ኢደ ኢድካ ንበል፣ ኢደ ኢድካ ንበል ይሕዋት፣ ኢደ ኢድካ ንበል። እቲ ናይ ኤውሮጳ እንታይ መፍትሒኡ ሓቢርና ደሓን ክንርኢ ኢና። ሃሎ። ሰላም ሰላም። ሰላም፣ ሰምዓካ ኣለኹ። ኦኬ፣ ብዛዕባ እዚ ጎፋንድሚ ጥራሕ ንግበር እሞ ክሰደልኩም ከመይ ጌርኩም፣ ፕሊስ ኩላትና ኢደ ኢድካ ንበል፣ ኢደ ኢድካ ንበል። ሃሎ። ጽቡቕ ከይዳ ኣሎ። ኦኬ፣ ሰላም ሰላም። መርሓባ። ኣነ እንታይ ሓሳብ ጽቡቕ ጅማሮ ጀመርኩሞ ዘለኹም። በብዓዱ ወይ ከዓ በብሃገሩ ወኪል መግበር ግበሩ። ሽዑ ኩሉ ሰብ ብስውሽዲ ዝገብር ብገለ ዝገብር ካብ ተቐዳደርቲ መንገዲ ንሳ ትሓይሽ። ንኣብነት ኣብ ኖርወይ ዘለዎ ኖርወይ፣ ኣብ ሽወደን ዘለዎ ሽወደን፣ ኣብ ኩሉ በብዓዱ ተጌርኩም ዝቐለለን ዝበለፀን ኩሉ ሰብ ከዓ ክሳተፈሉ እዩ። ኩሉ ኤርትራዊ ከዓ ክሕግዝ ክኽእል ኣለዎ። ሎሚ ደይሓገዘ ሰብ እዚኣ ትርጉም የብላን። ኣነ ኤርትራዊ ማለት ኣብዚኣ ብላሽ። ተቐኒየለይ። Thank you, thank you. Okay. Okay, please ሸር በልዎ ናብ ኩሉ። ኦኬ፣ ሰዲደልካ ኣለኹ። ያላ ፎርሳ፣ ፔፓል ኣይኮነትን፣ ጎፋንድሚ እያ። ጽቡቕ ነይሩ ብለኒ ኣሎ። ያ። እስከ ፎርሳ፣ ፎርሳ ደቂ ኤረይ፣ ክንድዚ ሂበ ኣለኹ፣ ክንድዚ ቢለ ኣለኹ ገለ ኢልኩም ክትድውሉ ትኽእሉ ኢኹም። ሽዱሽተ ሰባት። ኦኬ፣ ኦኬ፣ ሰዲደልካ ኣለኹ። ሰብ ንኹን ኣለኻ ዶ? ኦኬ። እወ፣ ነዚ ቪድዮ ሸር እንዳበልና ደቂ ኤረ ሓላት ንኺድ። ድሌት ምክንያቱ ብጣዕሚ እቲ ሸር እንተላይ ጠቓሚ ስለ ዝኾነ፣ ብጣዕሚ ኣገዳሲ እዩ። ካልኦት ሰባት መታን ክርእይዎ ላይክ እንዳገበርና እንተላይ። ያ፣ ከምቲ ክትብሎ ዝጸናሕኩም እዩ። ወላ ሓንቲ ዘራኸብ የብሉን። እቶም ኤርትራውያን ኣሕዋትና ስቤዛ ክገብሩ ዘይክእሉ፣ ድኳን ክወፁ ዘይክእሉ፣ ንዕኦም ንምሕጋዝ እዩ። እቲ ዘለዎ ህይወት ባዕሎም ፈልጥዎ። ንሓውኻ ምሕጋዝ ከዓ ገበን ኣይኮነን። ቀዳምነት፣ ቀዳምነት ሰላም እዩ ዝድለ። ካብ ሰላም ዝጥዕም ነገር የለን። ንሱ እየ ዝብል ኣነ። ንሓውና ንምሕጋዝ ወይ ከዓ ንኣሕዋትና ንምሕጋዝ ከዓ ንኩሉ ኤርትራዊ ዘፀግሞ ኣይኮነን። እዚ ባህሊ እዚ ከዓ ባህልና እዩ። ስለዚ እጃምና ነበርክት፣ ዝከኣልና ዓቕሚ ማለት እዩ። ኢደ ኢድካ ንበል። እቶም ዘውፃኹም ከዓ እግዚኣብሔር ይተካኣልኩም። ከምዚ እንዳበልኩ ማለት እዩ። እስከ ኣብ ሃገሩ ክግበረሉ ዝኽእል ካብ ተመክሮኹም እውን፣ ነንሕድኩም ስለ ትፋለጡ ብሕልፊ ኣብቲ ትነብሩሉ ሃገር፣ ባዕልኻትኩም ወከልቲ ጌርኩም ምሳና ክትራኸቡ ትኽእሉ ኢኹም። ንዓና ግን ኣጸግመና እዩ። ባዕልና ወከልቲ ክንመርጽ፣ ባዕልና ክንገብር ቁርብተይ ምስቲ ሜድያ እውን ስለ ዘይከይድ፣ ምስቲ ሜድያ ኣይከይድኒ፣ ተዘይተጋግየ፣ ኤማ። ያ፣ ትኽክል፣ ጽቡቕ ኣለኻ። እቲ ኣብ ነብሲ ወከፍ ዓዲ ዘሎ እሙናት ትብልዎም ባዕልኹም ሓሪኹም እንድሕር ኣዳሊኹም ከዓኒ ንሕና ጎስጓስ ክንገብረሉ ናይቲ ሰብ ናምበር ብምሃብ ድዩ ናቱ ኣድራሻ ወይ ከምዚ ሊንክ መሳሊ ብምሃብ ድዩ ክንተሓባበር ንኽእል። ንሕና ከምዚ ቡምባ ኢና፣ ቱቦ ኢና፣ መመሓላለፊ ጥራይ ክንከውን እዩ እቲ ዝበለጸ። እንተዘይኮይኑ ቁሩብ ሽግር ኣለዎ ከም መጠን ኣብ ምስ ሚድያ ዘለና ንሕና ማለት እዩ። የቐንለይ ሰላሓወይ። እምባ ኣምላኽ ዘውጻኹሞ ይተካኣልኩም። ብጣዕሚ ደስ ዘብል እዩ። ኣብ ሓጺር ማለት እዩ ከባቢ 6,000 ከይዱ ኣሎ። ከባቢ 6,000 ከይዱ ኣሎ። ፒኮክ፣ ሊንክ ክሰደልካ ዶ? ሊንክ ክሰደልካ ፒኮክ፣ ፒኮክ እተው ከለኻ ሊንክ ክሰደልካ። ሃሎ። ሃሎ። ሰላም ሰላም። ብጣዕሚ ጽቡቕ። ፎርሳ ደቂ ኤረይ ነዳዲ ንሃባ፣ ከባቢ 6,000 ቀሪባ ኣላ። ሃሎ፣ ሰምዓካ ኣለኹ። ሰምዓና ሕጂ? እዋ፣ እዋ፣ ሰምዓካ ኣለኹ። ካብ ሽወደን እየ። እዋ። ዝብለልካ ዘለኹ ኣጋጣሚ ኩሉ ግዜ እኳ ዳርጋ ይብለካ እየ፣ ክሳብ ኣይተራኸብናን ኣጋጣሚ። እዋ። ዝኾነ ካቶሊክ ናትካ መደባት ጽቡቕ እዩ። ምናልባት ኣነ ከም ሓደ ዓርኪ፣ ሓደ ቤት፣ ሓደ ዊን ተዛሪብዋ እኮ እታ ዘረባ ኣብቲ ገለ ወኪል ኣብ ሽወደን ተትገብር ምናልባት ሽውሽ ገለ። ሶ ኣብዚ ብሽውሽ ምቐለለ ነይሩ ነቲ ካብ ናይ ሰልፊ። ካብ ጎፋንድሚ ክትሰድድ ከለኻ ዋላ ናይ መስደዲ እውን ስለ ዝወስዱ እዋ፣ ሕጂ እንድሕር ዳ ነንሕድኩም ስለ ትፋለጡ፣ ኣብኡ እንድሕር ዳ ባዕልኻትኩም ወከልቲ እንድሕር ዳ ዋላ ቴሌፎን ምሃብናካ እሞ፣ እዚኣ ኣብዚኣ ስለ ጸገም ኣይነበሮን ማለት እዩ። ኦኬ፣ እስከ ኣብ ሽወደን ዲኻ ትነብር? እወ። ኣማኑኤል ሓውና ተራኸቡ እሞ፣ ኣማኑኤል ኣብዚ ሜድያ ደሎ ትሪኦ ኣለኻ፣ ምስኡ ተራኸቡ እሞ፣ ብድሕሪኡ ሽዑ ከመይ ጌርና ንገብር ክንዘራረብ ማለት እዩ። Thank you። ኦኬ። ኣረ፣ ኣፍዓበት ሜድያ። ኦኬ። ኦኬ። ኦኬ፣ ሰደልኩም ኣለኹ። መርሓባ ሰሊ ሓው። ሰላም ፒኮ፣ ካብ ላይፍ ኣለና፣ ሰምዓና ኣለኻ? እወ፣ እወ፣ ሰምዓ። Thank you፣ thank you፣ thank you ፒኮ ክነብሺ። እወ። ብጣዕሚ ጽቡቕ፣ ሎም መዓልቲ ናይ ብሓቂ ደስ ዝብል መዓልቲ እዩ። እታ ዝደልያ ኮይና ኣላ ማለት እዩ። ብጣዕሚ ጽቡቕ ጌርኩም ሰሊ ሓወይ። ኩላትኩም ደቂ ኤረይ ሰላም ሰላም ኩላትኩም። መጀመርያ ኣብዚ ዘለኹም ብምሉኣትኩም፣ ተኸታተልትና፣ ተኸታተልቲ ሰሎ ኩኑ፣ ናይ ፒኮ ኩኑ፣ ናይ ኩላትና ማለት እዩ። እዛ ጎፋንድሚ ተኸፊታ ዘላ ብጣዕሚ ጽቡቕ እዩ። ፕሊስ ነዞም ናይ እስራኤል ኣሕዋትና፣ ተሓባበርዎም። ኩላትና ኢደ ኢድካ ንበል። ፕሊስ በጃኹም ደቂ ኤረይ መዓረይ፣ ብዙሓት ኣለዉ ዝተሃርሙ፣ ቆልዑት ኣለዎም፣ ህፃናት ኣለዎም፣ ምግቢ ዝደልዩ፣ ፀባ ዝደልዩ፣ ብዙሕ ነገራት ኣለዉ። እዚ እውን ክራይ ገዛ ዘለዎም፣ መዓት ፀገማት ዘለዎም እዮም እቶም እስራኤል፣ ከምዚ ኣብ ኤውሮጳን ኣብ ኣሜሪካ ህዝቢ ይኮን። ስለዚ ኩሉ ሰብ በብዓቕሙ ማለት እዩ። ዓቕሙ ጥራሕ ዘይኮነ ከማንሲ ልዕሊ ዓቕሙ ክቃለስ ክኽእል ኣለዎ። ምኽንያቱ መስዋእቲ እዮም ዝኸፍሉ ዘለዉ። ብኤርትራውነቶም፣ ብመንነቶም እዮም ከዓ እዚ ኩሉ መጥቃዕቲ ዝፍፀመሎም ዘሎ ደቂ ኤረይ መዓረይ። እፍሊ ዓጋመን እፍሊ ገለመለን ኣኪቦም ዝገብርዎ ዘለዉ ርኢኹሞም ኣለኹም። ንመን እዩ? ንዕኦም ነቶም ናይ እስራኤል፣ ነቶም ኣብ እስራኤል ዘለዉ ዘይኮነ፣ ንህዝቢ ኤርትራ ርእሱ ንምድናን እዩ። ንዓኹም ንደቅኹም ርእስኹም ንምድናን እዩ። ብኦም ኣምሲሎም እምበር፣ ቅድሚ ሕጂ እንታይ እዮም ዝብሉ ነይሮም ደቂ ኤረይ መዓረይ? ዳስ ኢና ክነፍርስ ደሊና ንሕና፣ ንሕና ዳስ ኢና ነፍርስ፣ ዳስ ናይ ህግደፍ ኢና ክነፍርስ ገለ እዮም ዝብሉ ነይሮም። ዳስ ዶ ነይሩ እዩ? ኣብ እስራኤል እኮ ዳስ ኣይተገብረን፣ ወላ ሓንቲ ዳስ ኣይነበረን። ዳስ ዘይነበረ ክንሱ ግን ተረዲእኩምኒ፣ ናይ ሓዘን ዳስ እዮም ክኸፍቱሎም፣ ላዕልን ታሕትን ዝብሉ ዘለዉ። ስለዚ፣ ወላ ሓንቲ በዓል ዝገበርዎ ነገር የለን። እዛ ናይ 24 ጉንበት ከማን ከኽብርዋ ኣይከኣሉን። ወላ ሓንቲ ዝበደሉ፣ ወላ ሓንቲ ዝገበሩ ይብሎም። ንጹሃት እዮም፣ ወላ ሓንቲ፣ ወላ ሓንቲ ከማን። ግን ብምንታይ እዮም እንተ ኢልኩም፣ 24 ጉንበት ስለ ዘበዓልካ፣ ስለ ዘኽበርካ፣ ወይ መዓልቲ ሰማእታት ስለ ዘኽበርካ ዘይኮነ፣ ብመንነት። ሃሎ ፒኮክ፣ ሊንክ ክሰደልካ ወይ ከዓ ብዋትሳፕ ደውል። ኦኬ፣ ሰደልኩም ኣለኹ። ያላ ፎርሳ ይሰደልኩም ኣለኹ። ሰደልኩም ኣለኹ። ጽቡቕ ትኸይድ ኣላ። ጽቡቕ ትኸይድ ኣላ። ከባቢ 7000 ኮይና ኣላ። 7000 ኮይና ኣላ። ፎርሳ ደቂ ኤረይ ኩላትና ኢደ ኢድካ ንበል። እስከ ፒኮክ እታ ቁጽሪ ኣላትካ ዶ? እታ ቁጽሪ ክትድውል ትኽእል? ናብቲ ገንዘብ ዘተኮረ ጥራሕ፣ ናብ 7000 ትኸይድ ኣላ። ናብቲ ገንዘብ ዘተኮረ ጥራሕ። እቲ ዘረባ፣ ካብኡ ብዙሕ ነገራት ክወጽእ ስለ ዝኽእል፣ ፕሊስ፣ ፎርሳ፣ ፎርሳ። ፎርሳ ደቂ ኤረይ፣ ፎርሳ፣ ፎርሳ። ሸር እንዳበልና፣ እንዳሓገዝና፣ ወላ 10 ትኹን፣ ወላ ሓሙሽተ ትኹን፣ ብጣዕሚ ዓቢ ሓገዝ እያ ንዕኦም። ናይ ብሓቂ። ንኸይድ፣ ንኸይድ፣ ፎርሳ፣ ንኸይድ። ኣብዚኣ እንከለና ጥራሕ ንምልኣ እያ። እወ። ንኸይድ። ጽቡቕ ትኸይድ ኣላ፣ ጽቡቕ ትኸይድ እወ፣ ኣላ። ጽቡቕ ትኸይድ፣ ንብሓቂ ደስ ዝብል እዩ። Thank you። ከምዚ ኢልና ክንእከብ እንከለና እንተላይ፣ ከምዚ ገሊኦም ሕጂ ከምዚ እንታይ ከይመስሎም፣ ሃሎ? ኤርትራውያን ጥራሕ ስለ ዝኾነ ተኣኪብና ዘለና። ሃሎ። ሰላም፣ ሰላም። ሰላም ዝሓፍተይ። ከመይ ውዒልኩም? ደሓን ዶ ውዒልኩም? ሰላም እዩ። ከመይ ውዒልኪ? ዋ፣ ዋ፣ ዋ። ኩላትኩም፣ እንኳዕ ብሓንሳብ ረኣናኩም እሞ፣ ዕዉታት ደቂ ኤረይ። ከምዚ ምሕሳብኩም ጥራሕ ሰሎ ዓቢ፣ ዓቢ ነገር እዩ። Thank you. ነዚኦም ኣሕዋትና ኣብ ጸበባ ኣብ ሽግር ዘለዉ ክሰርሑ ይኩን። ሃሎ። ነቲ ስማዓካ ኣሎ? እዋ፣ ሕጂ ስማዕ ኣሎ፣ ጽቡቕ። So ኢድ ኢድና ንበል፣ ኣጆኹም ኣጆና ክብል ኢለ እየ። ክሓልፍ እዩ ድማ እዚ ከም ኩሉ ግዜ ኣጆኹም ደቂ ኤረይ ኣለናልኩም ንበሎም ነቶም ኤርትራውያን ኣሕዋትና። ከምቲኣ ብጻይ ወይ ሓውና ድራር ዝበላ፣ መሳኪን እንድሕር ዘይሰራሕካ ዘይትበልዐሉ ዓለም እውን ስለ ዘሎ፣ ኣንላይክ ከምቲ ካልእ ዓለም ዘይኮነ ማለት እዩ። So ኣጆኹም ኣጆና፣ ኣጆኹም ኣጆና፣ ንኺድ ጥራሕ ቀሪብና ኢና። የቐንየለይ፣ ኣጆኹም። ሓራይ ሓራይ ዝሓፍተይ፣ thank you. Thank you ኣኪለ ሓወይ፣ thank you፣ ብጣዕሚ እየ ዘመስግነካ ኣኪለ። ሰዲደ ኣለኹ 125። Thank you. ጽቡቕ ጽቡቕ ጌርካ ኣኪለ። ፕሊስ ኩላትና ኢደ ኢድካ ንበል። ዘረባ ኣይኮነን ወላ ሓደ ኣይድሊን እዩ። ብዛዕባ እቲ ገንዘብ ጥራሕ ኢና፣ እቲ መደብ ከምኡ ስለ ዘሎ ዝኾነ ነገር የብልኒ ማለት እዩ። ፎርሳ ጥራሕ። ኦኬ። እንታይ እስከ፣ ሓንቲ ደስ ዘይትብለካ ኩነታት እንታይ ኣላ መሲልካ? መብዛሕትኡ ግዜ ንተኣኻኸበሉ ሽግር ከጋጥመና ከሎ ጥራይ ስለ ዝኾነ እዩ። ከምዚ ኢልና ተኣኪብና ንሓደ ሕክምና ንክትከፍት ዲኻ፣ ቤት ትምህርቲ ንክትከፍት ዲኻ፣ ገለ ነገር ንክትገብር ኢኻ ከምዚ ተኣኪብካ ክትሰርሕ ዘለካ። መብዛሕትኡ ግዜ ሕብረተሰብና ግን ባዕልና ንፈጥሮ ሽግራት ክንደይ ክንደይ፣ ዋላ ኣብ ዝሓለፈ ቅድሚ ክንደይ እዩ፣ በቶም ተቃወምቲ ዝበሃሉ ክንደይ ገንዘብ የዋፅኡ ነይሮም ንከምዚ ንምሕጋዝ። ኣነ ኩሉ ግዜ እዩ ዘሕምመኒ፣ እዚ ገንዘብ እዚ ኣብ ሲስተም ናይ እስራኤል እዩ ክጠፍእ። It's very sad. ኣብ እስራኤል ዘለዉ ህዝብና ፀገም ኣጋጢሞም ኣሎ፣ ሽግር ኣጋጢሞም ኣሎ። ወፊሮም ክኣትዉ ኣይከኣሉን ኣለዉ። ልዕሊ ካልኦት ዝዋስኡ ዝነበሩ፣ ልዕሊ ካልኦት ዘበርከቱ ሰባት እዮም ኢና ንብል። But እዚኣ ንኣብነት ኩልና ክንውሕጣ ዘለና፣ ካብኣቶም ኣፀቢቑ ሕሱም ናብራ ዘለዎም ሰባት ኣብ ህዝቢ ኣብ ኤርትራ እዩ ዘሎ። ቅድሚ ሕጂ ኣብ ሱዳን ክንሕግዝ ኢልና ክንደይ ኣብ ግዜ ኮቪድ ዶ ገለ ተባሂሉ። Again ዝዓበየ ፀገም ዘለዎ ህዝብና ክሕገዝ ዝግብኦ ኣብ ኤርትራ እዩ ዘሎ። መጀመርያ እዚ ኣብ ስደት ንዘሎ ኩሉ ግዜ ቀዳምነታት ኢና ንህብ፣ እቲ ቃንዛ ናቶም ቀልጢፉ ሪለይ ምስኡ ቀልጢፉ ስለ ዝኣትወና ደኣ እምበር፣ እቲ ቀንዲ ክሕገዝ ዝግብኦ ህዝቢ ኣብ ኤርትራ እዩ ኮፍ ኢሉ ዘሎ። ማለት ኣብዚ ንዛረብ ዘለና ነዛ ቪድዮ ብላይቭ ትሪእዋ ዘለኹም ገለ I'm sure ስድራኹም ሓገዝ ኣለዎም። ወላ ጎረቤትኩም እውን ክሓስሞም ኣይክእልን እዩ። ግን ኣብቲ ዓድታት ኣሎ ሰብ ብዙሕ ከምዚ ንደገ ደይሰደደ። ስለዚ ሓገዝ እንተ እዚ ኩሉ ገንዘብ ደገ ዝወፅእ ኣብ ኤርትራ፣ ዋላ ንኣብነት እዚ ፀገማት እዚ ኣብ ኤርትራ ገለ እንተዝኸውን ነይሩ፣ እቲ ህዝቢ ብዙሕ ሓገዝ ምረኸበ። ክንደይ ገንዘብ እዩ ኣብ ደገ ብዝተፈላለየ መንገዲ እናተፈጠረ ኣብ ካልእ መዓላታት ዝሃልኽ። ስለዚ I hope ኣብ ካልእ ኣጋጣሚታት ፋንድሬዘር ጌርካ ኣብ ዓድኻ ንዘሎ ፀገማት ንክትፈትሕ፣ ኣብ ዓዲ ዘሎ ሽግራት ንክትፈትሕ፣ እቲ ክሕገዝ ዝግብኦ ሰብ ንሱ ንክሕገዝ እምበር፣ ኣብ ስደት ንገብሮ መፍትሒ መብዛሕትኡ ግዜ ንዓይ ብዙሕ ኣይወሓጠለይን እዩ። ዋላ I know ምርጫ የብልናን ከምኡ ክኸውን፣ እቲ ኣብ እስራኤል ዘሎ ፀገም ደልዮሞ ኣይኮኑን ኣብ ወፂሖም፣ ወይ ኣብ ካልእ ዘጋጥም ፀገም ደልዮሞ ኣይኮኑን ከምኡ ንብል። ግን sometimes ከምዚ ባየስ ዘለና ኮይኑ ይስምዓኒ። ንስደት ዘሎ ዝያዳ ሓገዝ ዘድልዮ ኮይኑ፣ ከምኡ ዓይነት ኣተሓሳስባ ዘለና ኮይኑ ይስምዓኒ። ወሸሪፈይ ዘለዉ ሰባት ክሕገዙ ኣለዎም፣ ኣብ ካምፕታት ናይ ኢትዮጵያ ዘለዉ ክሕገዙ ኣለዎም፣ ኣብ ኡጋንዳ ዘለዉ ክሕገዙ ኣለዎም ኢና ንብል። How about ኣብ ኤርትራ ዘሎ ሰብ፣ ኣብ ገርሰት ዘሎ ሰብ ዝብል የለን፣ ወይ ኣብ ዓረዛ ዘሎ ሰብ ወይ ኣብ ናቕፋ ዘሎ ሰብ ክሕገዝ ገለ ግን ኣይንብልን ኢና ቀልጢፍና። ስለዚ I think moving forward ኣብ መጻኢ ብዘየገድስ እንታይ ኣለካ፣ ሓደ ሓደ ነገር ካብ ጎረባብትኻ እውን ክትመሃር ኣለካ። ዋላ ፖለቲካዊ ፍልልይ ከለዎም ኣብ ህዝቦም ዘተኮረ ፖለቲካ እዩ ዘለዎም። ኣብ ፖለቲካ ዘሎ ሓይሊ ሎሚ ኣሎ ጽባሕ የለን። እቲ ህዝቢ ግን ንሱ እዩ እቲ ህዝብኻ፣ ካልእ ትቕይሮ ህዝቢ የብልካ። ስለዚ focus on the people። ነቲ ናይቲ ህዝቢ ጸገማት ዝያዳ ኣተኲርካ እንተንሰርሕ እቲ ፖለቲካ እውን ምቐለለ ነይሩ ዝብል እምነት ኣለና። ኣነ ኩሉ ግዜ ጸገምና ግን ኣብቲ ፖለቲካ ናይቲ ዘሎ ሽግር፣ ነቲ ፖለቲካ ጥራይ ከም መሳርሒ ትጥቀመሉ። ኣሃ፣ ኣብ ጋሽ ባርካ ዘሎ ጠምይዎ ኣሎ፣ እሞ እቲ መንግስቲ ኣብ ኤርትራ ዘሎ ስለ ዘይተዓየ እዩ። ኣሃ፣ ኣብ ናቕፋ ዘሎ ሽግር ኣሎ፣ እቲ መንግስቲ እዩ ከምኡ ገይሩ። No፣ ሳምታይምስ መንግስቲ ዋላ ኣብ፣ let's say፣ ኣብ ሩዋንዳ ዘሎ መንግስቲ እቲ ህዝቢ ንዑ ዝሕግዝ፣ ኣብቲ ከተማ ኣብ ገጠራት ዘሎ ህዝቢ ይሕገዝ እዩ። ስለዚ ነቲ ህዝቢ ክትሕግዝ ኩሉ ግዜ ኣተኩሮ ናትና ነቲ ህዝቢ ብኸመይ ክሕገዝ ይኽእል። ንኣብነት ዝብላዕ ምግቢ እኮ ይሰኣነን ክትብል ትኽእል ኢኻ። ላይብረሪታት ናቱ መፅሓፍቲ የድልዮ፣ ሕክምናታት መድሃኒት የድልዮ፣ ናይ ስንክልና ነገራት ዘለዎም ሓገዝ የድልዮም። ስለዚ እዚ ገንዘብ ኣብ ደገ ዝሃልቕ ዘሎ ገንዘብ ብዝተፈላለየ መንገዲ ኣብ ውሽጢ ዓዲ ናብቲ ህዝቢ፣ ናብቲ ሪል ፀገም ዘለዎ ህዝቢ እንተዝኣቱ ነይሩ፣ እሞ ኣብኡ ሽግር ክፈትሕ እንተዝኽእል ነይሩ፣ ስደት እውን to some extent ስደት እውን ጠጠው ምበለ። ስለዚ ሓደ ሓደ ግዜ እቲ ከምዚ ክንርከብ ከለና ኣብ ናይ ስደት ዘሎ ፀገማት፣ I mean፣ ንሕና ኣይኮናቶም ኣብዚ ተወሊዶም ዝዓበዩ ስዊሳውያን ካብዚ ገዛይ maybe 200 ሜትሮ እንድሕሪ ከድካ ተሰሪዖም ድራግ ዝወስዱ ኣለዉ። ንኩሉ ይጥዕሞን እዩ ኣብ ስደት እውን። ዋላ እቶም ደቂ ዓዲ ኣብ ምዕቡል ዓለም ዝነብሩ ሰባት እውን ኩሎም ኣይኮነን ዝጥዕሞም። ዝሽገሩ፣ ዝወድቁ፣ ዝፅገሙ ሰባት ኣለዉ እዮም። ናይዚ ሕጂ ናይ እስራኤል ንብሎ ዘለና ባዕሉ እቲ ሕብረተሰብና ዝፈጠሮ ፀገም ብምዃኑ ኢና ንሓዝን ዘለና። Of course ፖለቲካ ክትብል ትኽእል ኢኻ፣ ግን at the end of the day እስራኤላውያን ኣብቲ ዓዶም እኮ ፖለቲካ ኩሎም ሓደ ፓርቲ ይኮኑን፣ ዝተፈላለየ ፖለቲካዊ ኣካይዳ እዩ ዘለዎ። ስለዚ ንሳቶም ክነብሩ ዝኽእሉ እንድሕር ኮይኖም ስለምንታይ ካብኦም ክንቀድሕ ዘይንኽእል ንሕና? ስለምንታይ ብፍሉይ ንሕና ካልእ ዓይነት ኣካይዳ ክንገብር ንፍትን? So again፣ እቲ ዘረባ ከይናዋሓልኩም ኣብ እስራኤል ዘሎ ሕብረተሰብ ክሕገዝ ኣለዎ ኢልና ኢና። ዲስካሽን የለን ኣብኡ። ንሓዋሩ ግን መብዛሕትኡ እቲ ፀገማት ኣብ ህዝብና ዘተኮረ ፖለቲካ እንተንሰርሕ፣ እቲ ክሕገዝ ዝግባእ ስድራ ቤታት ኣብ ኤርትራ ዘሎ ዋላ ህፃናት ድዮም ዋላ ገለ ድዮም ናብኦም ዘተኮረ ዘረባ እንተንገብር ነርና፣ maybe ፀገማትና ብገለ to some extent ክቐልል ምኸኣለ ዝብል እምነት ኣለኒ። እዚኣ ምናልባት ናትኩም ርእይቶ ክትውስኹላ ትኽእሉ እዮም። ሶሪ፣ ነዊሕ ግዜ ወሲደኩም። ክምልሰላ ክእል? Sure, sure. እንታይ መስለካ፣ ሙሉእ ብሙሉእ ምሳኻ ይሰማማዕ እየ ድራር ሓወይ። ፅቡቕ ኣለኻ፣ 100 ካብ 100። እቲ ፀገም ግን እንታይ ኣሎ፣ I don't know መዓስ ዓዲ ከም ዝነበርካ። ኣነ ዓመት ዓመት እየ ንዓዲ ድመላለስ። ኣብ ተፈላለየ ዋላ ጋሽ ባርካ ይተርፍ ገለ ይተርፍ ከኣ ናብቲ ምስቲ ህዝበይ ክኸውን ስለ ዝደሊ ናብቲ ህዝበይ እንታሽሙ ይኸውን። ብጣዕሚ ቅዱስ ስለ ዝኾነ፣ ፈሪሃ እዝግሄር ዘለዎ፣ ፈሪሃ ረቢ ዘለዎ፣ እሱ ጥራሕ ዘይኮነ ከዓኒ ነንሕድሕዱ እቲ ኮኤግዚስተንስ ትበሃል ወይ ድማ እቲ ኮሚኒቲ ድበሃል ብሓቂ በይሰርሕ እንድሕር ኢልካ ንብ ኤርትራ እዩ። ሕጂ ደይግድሰና ኣይኮነን። ኣሎ መዓት ሰብ ሕጂ እቲ ሳይለንት ማጆሪቲ ናብ ኤርትራ እናኣተወ፣ ናውትታት ሒዙ፣ ነገራት ሒዙ፣ ብመንግስቲ ኣማእኪሉ፣ ምኽንያቱ ሌላን ጉሌላን ክወፆ ስለ ዘይድለ ብመንግስቲ ማእኪሉ ብዙሕ ነገር ዝስራሕ ነገር ኣሎ። ግን እንታይ እዩ ደኣ ደይንገር እንድሕር ኢልካ ትምሕትም ስለ ዝኾነ ፀገም ዘለዎ ሰብ የለን ኣይብለካን እየ ዘለኹ። ኣብ መዓልቲ ግን ሰለስተ ሚል ድበልዕ ኣሎ። ዋላ ኣብ ገዝኡ ሰለስተ ሚል እንድሕር ደይብሉ ስኒ እንዳ ጎረቤት ከይዱ ድበልዕ ኣሎ። እቲ ዝዓበየ ነገር ህዝባዊ ግንባር ወይ ድማ መንግስቲ ኤርትራ ዝሰርሖ ነገር እንድሕር ኣሎ ኮይኑ ከዓኒ ካልኦት ሃገራት፣ ብፍላይ ምስ ኣፍሪቃ እዩ ውድድርና ንሕና። እተን ኣፍሪቃውያን መንደቕ ክሃንፃ ከለዋ መንግስቲ ኤርትራ ግን ህዝቡ እዩ ድሃንፅ ነይሩ። ነብስኻ ክትክእል ንሓደ ሰብ ሎማዓንቲ ዓሳ እንድሕር ሂብካዮ ፅባሕ ከዓ ዓሳ ሃበኒ ክብለካ እዩ፣ ድሕሪ ፅባሕ ዓሳ ሃበኒ፣ ከምኡ እናበለ ሙሉእ ህይወቱ ተፀባይ ረድኤት ኮይኑ እዩ ክነብር። ንሓደ ሰብ ግን ዓሳ ምግፋፍ እንድሕር ምሂርካዮ ባዕሉ ገፊፉ ክበልዕ እዩ። ንዕኡ ጥራሕ ደይኮነ ንድመፅእ ወለዶ ከማን ከምኡ ዓይነት ኣከያይዳ እዩ ድኸይድ። እዚ ስለ ዝኾነ ደየሰክፈና ኣይኮነን። ብማዕቀብ እቲ ዝዓበየ ስእሊ ክትከዶ ኣለካ። እቲ ሱር መሰረት ሓንቲ ገረብ እንድሕር ሕማቕ ትኸይድ ኣላ ስኒ ነቲ ብራንች ይኮንካን ትሪም ወይ ድማ ፕሩን ጌርካ ንዕኡ ቀንጢብካስ እታ ገረብ ናብ ንቡራ ክትምለስ ኣይትብልን ኢኻ። ነቲ ቀንዲ ክትድክዖ ደለካ እቲ ሱር እዩ። ሕጂ እቲ ሱር መሰረት እንታይ እዩ ናይቲ ሽግር ኣብ ኤርትራ ዘሎ እንድሕር ኢልካ፣ እዚ ኩሉ ተፃብኦታት ድግበር ዝነበረ ንዓኹም ክምህረኩም ኣይኮንኩን፣ ካባይ ንላዕሊ ፀቢቕኩም ትፈልጥዎ ኢኹም። በታ ንእሽተይ ደላህና ዓጀውጀው ክብል እንድሕር ኮይነ ግን እቲ ማዕቀብን ወዲ ማዕቀብን እዚ ኩሉ ተፃብኦታት ደምፆ ሽግር እዩ ኣብቲ ሃገር ዘሎ። በቲ ናይ ውሽጣዊ ግን እቲ ሰብ ኣብኡ ዘሎ ሕራይ ክዳኑ ይቀየረን። ንሕና 10 ጫማ ክህልወና ከሎ እሱ ሓንቲ ጫማ እሳ ምስ ኣረገት ከዓ ንካልኣይቲ ጫማ ገዝእ። ሓንቲ ስረ ገይሩ ከዓ እታ ስረ ምስ ኣረገት ከዓ ካሊእ ስረ ገዝእ። ሕጂ እቲ ቤዚክ ፕሪንስፕል ናይ ህይወት ናይ ምንባር እንታይ ማለት ምዃኑ ስኒ ተረድኦ፣ ጭዋ ዝኾነ ህዝቢ ስለ ዘሎ ደሓር ከዓኒ ዋላ እሱ እንድሕር ስኢኑስ ናብ ጎረቤት ከይዱ፣ ናብ እንዳ ሓወቦኡ ከይዱ፣ እንዳ ሓትንኡ ከይዱ፣ እንዳ ስድርኡ ከይዱ ክረክብ ይኽእል እዩ ብዝብል ኢና ንሕና ኡርጀንት ዘይገበርናዮ እምበር፣ እቲ ቀንዲ ገዳሲ እቲ እሱ ኣብኡ ዘሎ ክዕረ ከም ዘለዎ ሙሉእ ብምሉእ ምሳኻ እተኣማመን እዩ። እዚ ናይ እስራኤል ደኣ እንታይ እዩ ብጣዕሚ ኡርጀንት ገይርዎ እንድሕር ኢልካ፣ እዞም ሰባት እዚኦም ክሰርሑ ስለ ኣብ ኢሮብ ከምዚ ዓይነት ፀገም ኣጓኒፉ ነይሩ ተትኸውን ሕጂ ደሓን ናብ መንግስቲ ከይዶም እጥርዑ ዋላ ኣብቲ ናይ ሕጋዊ ነገራትን ገለመለን ጥራሕ ምሓገዝናዮም ነይርና። ምኽንያቱ እቲ ሶሻል ዝኾነ ነገር ክረኽብሉ ዝኽእሉ ኣገባባት ስለ ዘሎ። ኣብ እስራኤል ግን ከምኡ ዓይነት ነገር ኣይኮነን። ከምኡ ስለ ዘይኮነ እዞም ሰባት እዚኦም ሰሪሖም ርሂፆም ዝኣትዉ ስለ ዝኾነ በቲ ናይ ሓደ ሰብ ኣቨሬጅ እንድሕር ርኢኻዮ ከዓኒ ሓደ ሰብ ካብ ስራሕ እንድሕር ወፂኡ ስኒ ሰለስተ ቆልዑ እንድሕር ኣለዎ ወላ ሓንቲ ክበልዑ ኣይክእሉን እዮም። ሰበይቱ ክትበልዕ ኣይትኽእልን እያ። ንዓዲ ሰዲዱ እተን 100 ድየን 200 ንዓዲ እናሰደደ ንስድርኡ ነተን ደለውኦም ደራጉዳሎም ዝነበራ እሰን ከማን ተርፋ ኣለዋ። ስለዚ እዚ እዩ እቲ ኡርጀንት ዝገብሮ። እዚ ከዓ ልክዕ ከምቲ ምሳኻ 100 ካብ 100 ዝሰማማዓሉ ፐርማነንት ሶሉሽን ኣይኮነን እዚ። ንሕጂ ግን ኣብዛ ዘላ ናይ ሞትን ሕየትን ስለ ዝኾነት ክራይ ገዛ ተደይ ከፊሎም ኣብ ደገ እዮም ክወፁ። ኣብ ደገ እንድሕር ወፂኦም ከዓ ንዋያ እቲ ክበልዖም መፂኡ ዘሎ ካራን በትርን ደንጎላን ሒዙ ከዓ ንሪኦ ኣለና። ካብዝስ ንኽእለዩ ቁሩብ ነታ ህይወቶም ሕጂ ከም ዕንቁ ፀቢባ ደላስ ነርህወሎም ዶ ብድብል ደኣ እዩ እምበር እዚ ፐርማነንት ሶሉሽን ክኸውን ኣይክእልን እዩ። 100 ካብ 100 ዝሰማማዐ። እቲ ዝዓበየ ነገር ክግበር ዘለዎ ከዓኒ ኣብ ዓዲ ምስቲ ዝምልከቶ ኣካላት እናተዘራረብካ እንታይ ዓይነት ነገራት ክንገብር ንኽእል እቲ ቀንዲ ገዳሲ እዩ። ኣብ ዝኾነ መድረኽ ከዓ ምሳኻ ክሰርሕ ድልው እየ ኣብዚ ከምዚ ነገራት ክብለካ ደሊ። Thank you። Thank you መትከል፣ ከምኡ ከዓ ጆርጆ ማለት እዩ። ብጣዕሚ ፅቡቕ እዩ። በዚ ኣጋጣሚ ንኩላትኩም ከመስግነኩም ይደሊ። 8200 በፂሓ ኣላ ኣብ ውሽጢ ሓፂር ግዜ ማለት እዩ። ፕሊስ ኩላትኩም ኣሕዋት ኤርትራውያን ኢደ ኢድካ ንበል። ኣብቲ ገንዘብ ዘተኮረ ጥራሕ፣ ኣብቲ ገንዘብ ዘተኮረ ጥራሕ። እዚኣ ቀንዲ ወሳኒት እያ። ሚኪ እስከ ኤማ ፎርሳ። ተዋል ሓይቢ፣ የቐንየልና ኩላትኩም ኣብዚ ኩሉ ሰናይ ሓሳብ ንህዝብና ስለ ዝኾነ። ሕጂ ግን ኣብዚ ናይ ሎማዓንቲ ኢና ክንዛረብ ልዕሊ ኩሉ። ኣጆና፣ ኣጆኹም እቶም እትገብሩ ዘለኹም እግዚኣብሄር ይመልኣልኩም እንዳበልና፣ እዚ ነዞም ኣሕዋትና መጀመሪ እዩ። እዚ ንፋልማይና ከምዚ ኢልና ንህዝብና ንብል ከለና ንሕና ቱቦ ጥራይ ኢና ክንዛረበሉ ንኽእል፣ መንገዲ ኣፍ ደገ ጥራይ ኢና፣ ህዝቢ ምስ ህዝቢ ንራኽበሉ እዩ። ስለዚ ከምቲ ሓውና ዝበሎ፣ ክልቲኦም ኣሕዋትና ዝበልዎ ኣብ ቀፃሊ ክንሰርሓሉ ኢና። እቲ ዝጎደለ ናትና ነገራት ንሕና ኢና ደኺምና፣ ህዝቢ ይደኸመን፣ ንሕና ኢና ደኺምና። ሕጂ እውን መፂና ኣለና እምበኣር፣ ተበጊስና ኣለና እምበኣር፣ ኢደ ኢድካ ንበሎ ንዚ ናይ ሕጂ ጀሚርናዮ ዘለና። ልክዕ ድራር ሓውና ኣብ ውሽጢ ኤርትራ እውን ክንጥምቶ ኢና። መበገሲና እውን ንሱ እዩ ነይሩ ካብ መሰረቱ ምስ በዓል ኮማንደር ንውሽጢ ኤርትራ ዘተኮረ ናብ ኩሉ ማለት ሲ ብናይ ኩሉ ዓይነት ህዝብና ሲ በየናይ ይድገፍ በየናይ ንሕና ተዛረብቲ ጥራይ ዘይኮናስ እቲ ኩሉ ነገር ዘይመልአ ተፀጊሙ ዝረኣኻዮ ተሸጊሩ ዝረኣኻዮ ከመይ ጌርካ ንህዝብኻ ትኸውን ካባና ናባና ካብ ህዝቢ ዲያስፖራ ናብ ህዝቢ ኤርትራ ካብ ህዝቢ ኤርትራ ከዓ ንዓና ዝኸውን እውን ኣሎ ብዙሕ ነገራት። ስለዚ ዝቐልል ኮይኑ ዝስምዓና ኣሎ ብዙሕ ነገራት፣ ብዙሕ ንግድታት ዝካየዱ ኣለዉ። ንብረት ሓበሻ ተባሂሉ ካብቶም ጎረቤትና ዝመፀና ብዙሕ ነገር ኣሎ፣ ክንሰርሓሉ ኢና ኩላትና ኤርትራውያን። ካባና ናባና ዝበሃል ነገር ብዙሕ ኣሎ። ሕጂ ግን ኣብዚኣ ከመይ ጌርና ነተኩር፣ ከመይ ጌርና ሕጂ ነዞም ኣሕዋትና እዚኦም ንርዳእዮም እዋናዊ ጉዳይ እዩ። I think ኣብኣ ክንፀቅጥ ደስ ዝብለኒ ሕጂ ልዕሊ ኩሉ። ድሮ ከማን ሪኢኹም 8270 በፂሕና ኣለና። እዚ ድማ ናይቲ ተበግሶ ናይቲ ሽውሃቱ ከፊቱ ጀሚርዎ ዘሎ ህዝብና እዩ። እሞ ኣይንሕመቕ፣ ሃየ ኢደ ኢድካ ንበል። እቲ ዝህብ ከዓኒ ይባረኽ ካብቲ ዝቕበል ንላዕሊ ይብል ፈጣሪ። እሞ ኣብ ኩሉ ቃላት ፈጠርቲ፣ ሶሪ፣ ቃላት ፈጣሪ ክንሰምዕ ከለና ወይ ክንመሃሮ ከለና ክንሪኦ ከለና ሲ ኩሉ በስላሙ ይኹን ብክርስትያኑ ሲ ኩሉ ግዜ እቲ ዝውህብ እቲ ወሃቢ ኩሉ ግዜ ጸጋ በረኸት ከም ዘለዎ ካብ ፈጣሪ እዩ ዝነግር። እሞ ሃየ ኢደይ ኢድካ ንበል ኣሕዋት። ሶሪ ኣንዊሐልኩም ዘረባ። ኖ ኖ ኣይነውሐን። ኩላትኩም ፕሊስ ተኸታተልቲ ሶል ሜድያ ከምኡ ከዓ ሰብ ጸጋ ኤርትራውያን ማለት እዩ። ሕጂ ኣብ ዝሓመመ ከምኡ እውን ዝተሸገሩ ኤርትራውያን ክንደይ ነዋፅእ ነርና እንድሕር ዳ ኢልኩምኒ፣ 300,000፣ 400,000 ኮሚታት እዩ ዝዋፃእ ነይሩ ንዝሓመሙስ። ሰላም ኣርያም ሓፍትና። ስለዚ እዚ ሕጂ ብዛዕባ ህዝቢ ኢና ንዛረብ ዘለና፣ ብዛዕባ ስድራ ቤታት ኢና ንዛረብ ዘለና፣ ብዛዕባ ቆልዑት ኢና ንዛረብ ዘለና። ሰብ ጸጋ ኤርትራውያን ጸጋኹም የብዝሓልኩም። ፕሊስ ሰብ ጸጋ ኤርትራውያን ንህዝብኹም ኣብዚ እዋን እዚን ሕጅን ንሕና በጀካ ከምዚ ትርኢና ዘለኹም ወፂና ምዝራብ ሓሊፍና ከምኡ ኸዓ ከምቲ ሰብ ዘበርክቶ ክነበርክት ተዘይኮይንና ንስኻትኩም እውን ኣብዚ ጉዳይ እዚ ኢድኩም ክትሕውሱ ፃውዒትና ነቕርብ። ብዛዕባ ዝሓመመ ሰብ ኣይኮነን፣ ብዛዕባ ውልቀ ሰባት ኣይኮንና ንዛረብ ዘለና። ካብ ውልቀ ሰባት እሞ ካብዞም ኣብዚ ዘለና ዝሓልፍ ጉዳይ ኣይኮነን እውን። እዚ ጉዳይ እዚ ገጅፍ ስለ ዝኾነ ህዝብና ከዓ ፕሊስ እቲ ኣብ እስራኤል ዘሎ ዘይወተፈ ኣብ ሕማቅ ግዜ ንኩሉ ኤርትራዊ ክህብ ዝፀንሐ እሞ ስለዚ ኩላትና ፕሊስ ናብዚኣ ነተኩር። ካልእ እቲ ዘረባ ንኻል መዓልቲ ክኾነነልና እዩ፣ ፀገም ዘለዎ ኣይኮነን። ከምቲ ሓውና ጆርጆ ድራር ዘበገሶ ከም ሓሳብ ኣብ ከምዚ ዓይነት ደረጃ ወይ ከዓ ኣብ ካልእ ኣብዚ ደገ ዝግበር ጥራሕ ዘይኮነስ ናብ ውሽጢ ዓዲ ከዓ ከምዚ ናይ ካንሰር ማሽን ድዩ ከምኡ እውን ንህዝብታት ዓብ ነገራት ፕሮጀክት ሒዝካ ምስራሕ ድዩ ዝበሎ ማለት እዩ። ከምዚ መትከል ሓውና እውን ኣብቲ መጠረሻ ደስመረሉ ሓደ ፅቡቅ ነገር ብሓንሳብ ተራኺብና እውን ክንሰርሕ ንኽእል ኢና ዝብል እዚ ከዓ ዘድሊ ደሎ ማለት እዩ። ስለዚ ሰብ ጸጋ ኤርትራውያን እውን ካብዞም 3,000 ኣቲኹም ዘለኹም ክትህልው ትኽእሉ ኢኹም እሞ ፕሊስ ወፂኹም ከዓ ንህዝብኹም ክንደዚ ሂበ ኣለኹ ክንደዚ ኣቢለ ኣለኹ ክትብሉ ከለኹም ብህዝብኹም ትባረኹ። ንዓኻትኩም ከዓ ጸጉኡ የብዝሓልኩም እግዚኣብሔር። ከምዚ ኣማኑኤል ሓውና ዝብሎ ዘሎ እዛ ገዛ ገሊኦም ኣቕሽሽቲ ገሊኦም ሸኽ እዮም ዘለውዋ እሞ ገሊኦም ከዓ ምሁራት ብጣዕሚ ጽቡቅ ኣሎ። እዚ ድራር ዓርከይ እንታይ ገይር መሲልካ ሓንቲ መዓልቲ ቁሩብተይ ኣቢለስ ኣብ ፕራይቬት መፂኡ ትሪኦ ኣለኻ ሰብ ንኹን ግንሕ ኣቢልኒ ማለት እዩ። እሞ ጠለይቲ ኸ ኣለዉ ምንባል እየ። Thank you ድራሬ። No problem, no problem ሰለ። Anyway, I think ነቲ ሕብረተሰብና ኣብ ብሓደ ንክነብር ከይነብር ፅቡቅ ኣብነት ኣይፀናሕናን። ወላ ኣብ ሚድያ ዝነበርና ሰባት ሓደ ንግረ መገድና እናሃቡ ከለዉ ከማን ዘረባ ክኾነና ስለምንታይ እዮም ኤርትራውያን ብሓደ ዘይሰርሑ? ስለምንታይ ኢና ከምዚ ብግሩፕ ኮይንና ዓቢ ነገር ዘይንሰርሕ? ገለ ኢሎም ብዙሓት ይሓቱኒ እዮም። ንዓይ ንዓኻትኩም እውን ይሓቱኹም ይኾኑ እዮም። እታ መልሲ ናተይ ግን ካብታ ኣተዓባብያና እዩ ዝብገስ እየ ዝብል። ሓደ ሰብኣይ ሓሙሽተ ኣወዳት ኣለዎ ንበሎ ወይ ሰለስተ ኣወዳት ኣለዎ። 80 ሚእታዊት ህዝብና ሓረስታይ እዩ፣ ብሕርሻ እዩ ዝነብር። እታ ግራት ታቦኦም ሓንቲ ግራት ኣላቶ፣ ምናልባት ኣብ ከበሳ እኳ ትግራወቲ ናይ ዓዲ ስለ ዝኾነ ቁሩብ ኣብዚ መታሕት ክሪኦ ከለኹ ግን ኣቦኻ እዩ ነቶም ደቁ ግራት ደማስሖም። ካብቲ ግራቱ ንደቁ እዚአን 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 ኢሉ መቒሉ እዩ ዝቦም። ካብቶም ኣርባዕተ ደቁ ክልተ ብሓደ ዝሓርሱ የለውን። ኣሕዋት እዮም እዚኦም፣ ኣቦምን ኣዲኦምን ብሓደ እናብልዑ እናስተዩ እናመረቑን ዘዕበይዎም እዮም። ሓደ ክመ ምስ ተመርዓወ ሰበይቱ ሒዙ ብሓደ ወገን ተወሲኑ ግራቱ ይገብር፣ ጥሪቱ ይገብር፣ ገለ ይገብር። ስለዚ እቲ ኣቦ ቀደም ከዕብዮም ከሎ ብሓደ ኮይንኩም ክሰርሑ ትኽእሉ ኢኹም ኢሉ ስለ ዘይጎስጎሶም እዩ ዝኸውን እየ ዝብል ኣነ። ኣነ ንኣብነት ኣቦይሲ ሓደ ኣባሓጎይ ሓሙሽተ ድዮም ወላ እሰይ ክቆፅሮም ኣለኒ። ኩሎም መምስ ተመርዓዉ ግራቶም ሒዞምሲ በቃ ዝኾነ ሓገዝ ዝበሃል የለን። ኦኬ ሰላም መርሓባ ኣለዎም፣ ጥቃጥቃ ይግራውቶም ገለመለ፣ ግን ሓደ ብሽጣሩ እዩ ዝነብር። ምናልባት እዚኣ ናይ ብሌን ጥራይ ክትብልዋ ትኽእሉ ኢኹም። ኣቦይን ሓወቦይን ብሓደ ሓሪሶም ኣይፈልጡን እዮም። ጥቃጥቃ እዩ ግራውትና ጥቃጥቃ እዩ። ካብዚ ዝብገስ እቲ ብሓደ ቢዝነስ ክትገብር ዶ ብሓደ ፕሮጀክት ምግባር ዶ ዝኸብደና ፕሮግራሚንግ ናትና ኣብ ቤት ትምህርቲ ተኸድካ ከ ግሩፕ ወርክ ዝበሃል የለን ኣባና። ዕዮ ገዛ በይንኻያ፣ ፈተና በይንኻያ፣ ማትሪክ በይንኻያ፣ ንላዕሊ ገጽካ ተኸድካ በይንኻያ። So እቲ ፕሮግራሚንግ ናትና ኩሉ በበይንኻ እዩ። ኣብ ኤሮፓ ተመጺኻ ቆልዑ ከሎ ምናልባት ተወሊድኩም ትርእዎ ኢኹም። ግሩፕ ኣርባይት፣ ግሩፕ ወርክ ዝብልዎም ኣለዎም። ግሩፕ ፕሬዘንቴሽን ዝበሃል ኣሎ፣ ቲም ወርክ ዝበሃል ኣሎ፣ ቲም ገለመለ ዝበሃል ኣሎ። So they program them ብሓደ ንክሰርሑ ብሓደ ፕሬዘንቴሽን ትገብር። ንኣብነት ኣነሲ ገለ ካብቶም ቀረባ ኣዕሩኽተይሲ ኣብቲ ክንመሃር ከለና ምሳይ ፕሬዘንት፣ ምሳይ ቲሲስ ዝሰርሑ፣ ምሳይ ሪሰርች ዝሰርሑ ንሽዱሽተ ወርሒ ብሓደ ሓደ ፔፐር ተሰሪሕካ ድሮ ኣብ ሕማቕን ጽቡቕን ስለ ተፈታቲንካ ዘለኻ ሕውነት ጽቡቕ ኢኻ ትረዳዳ ኢኻ። እቲ ሕማቕ ዝሰርሐ ምስኡ ዕርክነት ኣይትቕጽልን ኢኻ። እቲ ጽቡቕ ተረዳዲእካ ዝሰርሓ ግን ጽባሕ ንግሆ ቢዝነስ ክትገብር ገለ ገለ ክመጸካ ይኽእል እዩ ሓሳባት። እንታይ ማለት እቲ ኣተዓባብያና፣ I hope እዚ ነገራት እዚ ኣብ ሕብረተሰብና ወሪድና እውን ለውጢ ክግበረሉ፣ ሰባት ብሓደ ደይሰርሑ ከምኡ ኣተዓባብያ ስለ ዘይነበረና እምበር ሕማቓት ሰባት ስለ ዝኾንና ኣይኮነን፣ ወይ ጎደሎ ዘለና ሕብረተሰብ ስለ ዝኾንና ኣይኮናን። እንታይ ደኣ ቤት ትምህርቲ ናትና ካብ ንግሁ በበይንና ንኽንከውን፣ ፈተና ክኾን ከሎ በይኒ፣ ዝኾነ ይኹን ብሓደ ትሰርሖ ስራሕ ስለ ዘይነበረካ፣ ሽዑ ፅባሕ ንግሆ ተንሲኻ እሞ ኸዓ ቢዝነስ ገንዘብን ገለን ዘለዎ ብሓደ ክትሰርሕ ኣይትኽእልን ኢኻ። ኣብኡ እዩ ድማ እቲ ፀገም ናትና። ስለዚ እዚኣ ዝምልከቶ ሰባት ኣነ እውን ብዓቕመይ ከም ሓሳብ ሕጂ ኣመፅያትኒ። ደፋላ ኢና ድራር ዓርከይ። ንዓንዶ ድራር ብሓደ ምስራሕ ቁሩብ ክብድ ትብለና እያ። እቲ ፀገም ድማ ካብ ሱሩ ምስ ፈለጥካ ኢኻ ክትፈትሖ ትኽእል ክብል ደሊ። ኣብዚኣ እስከ፣ ኣብዚኣ ኣሕዋት፣ ሓሳብ ኣብ ከለኻ ድራር ነብሲ፣ ቋንቋ ካብቶም ብቋንቋ ሃብታማት ኢኻ እሞ፣ ዕድመን ጥዕናን ይሃበካ። ብሌን ከመይ ኢኻ? ቋንቋ ኣደይ እንዲ ብሌን ዳ። እንታይ ኢሎምኻ ኣለዉ ጽሒፎምለይ መሲልካ? ክንውስኸላ ቁሩብተይ ከኣ እስከ ብቢልየን ከኣ መታን ቁሩብተይ እስከ ድራር ይብሉኻ ኣለዉ እሞ። ደስ እናበለኒ እምበር። ሰልፍ ሰልፋይ ሓይሳኒ ነሻን ኤሪትሪን ነንክስ ነምብናኽ ፕሮግራም እስራኤል እምበውከው፣ ነናን እምባኽ ኣጭጉምት ቁጥራ ክድነ ገረስነል እኒ ንና ክንመትል ሰገረው ክንመትልት በኮርነ መነው፣ ትምህርቲ የጀኒት ፍርድ ነገረሰኒ ውረድ እስራኤል ትለዳም ከደሞ ግን መንደርታ ከደሞ መንደርትራ ከኛ ሰልፍ ሰልፋይ ናኽር ከደም ረሻ ንከደመ ገን መሄትዋነ ገን ቤት ትምህርቲ ከፈልደ ገረሰላ ናይ ኤሮጲ ልምባኾ ሰነኽላንን ሲስተም። ስለዚ ነከውኔን ነምባኹ ጨገም ዋኻ ኺርኺር ኣኾድ እዮም ግን ተኸታተለክ ድናራ ክትነገረስ ደነኩ ሻን ኤሪትሪን፣ እስራኤል ትለኺኺር ዋኺት ነትከው ኣኺኺር ጎተኩንኩ ኣኺኺር ኮኩንኩ ናወ ገብገቢል ግናው መንደር ተናኽ ነጨገም ነትጓየኹት ከው ገሪው ሽግር ልገመን በኩ ዕያላት ገሪው ሽግር ልገምነን በነኩ። So፣ ኣይ ኣዳም፣ GoFundMe ኣኽ ሊንክ ስነምነኩን ላሆክኒ ዓቕም ሰነ ካቢሮ መንከው የምክን ምናልባት ነጀኒት ንኣክል ጎስተንቦማ ወላ ኣርጫ ገምሻውማ፣ ገለ ካበነረር ነን ቶኪኖ ስነምነኽ ፕሮግራም ግን ስለዚ፣ ላሆክኒ ዓቕም ሰነ ክሲሮ። ያ፣ ገሊጸሎም ኣለኹ እቲ ዕላማ እንታይ ከም ዝመስል። ድራር ሓውና፣ ክትርጉመልኩም እየ ደሓር ዓሸራ ከኣ ስለ ዝነበርኩ ኣገልግሎት ኣብ ዓሸራ ክትርጉመልኩም እየ ምስ ወዳእኹም ደሓር። ደሓን፣ ደሓን ስእሎ። እንታይ ሰሚዕኹም ርእስኹም ክትቀልቀልዎ ጸኒሕኩም ንስኹም ሕጂ? ይገርም እኮ እዩ። ኣነ ነይረ፣ ዓሸራ ነይረ፣ ኣገልግሎት ግላስ ፈልጦ እዩ ድራር። ግላስ ፈልጦ እዩ፣ ዓሸራ። ደብዓት። Of course, of course. ኣብኡ ነይረ፣ ደሓር ክትፍትነኒ ኢኻ። ቀጽል፣ ቀጽል። ኣብኦም ኣለዉ ይውሰኸሉ ነይሩ፣ ይውሰኾ ነይሩ፣ ትግረ ይውሰኾ ነይሩ። ሕጂ የቐንየለይ ካብ ብሌን ክዛረብ ዕድል ዝሃብኩምኒ፣ ምኽንያቱ ኣነ ሓደ ሓደ ግዜ ቁሩብ ይርስዖ እየ ከምኡ ክገብር ከም ዘለኒ፣ የቐንየለይ ዘዘከርኩምኒ። ብፍላይ እታ ሰላምታ ሲ፣ እታ ሰላምታ ተጠቀመላ ዋላ። ያ፣ ሹር፣ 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 ክጥቀመላ እየ እዚኣ። Thank you። Thank you ድራር ሓውና፣ ዕድመን ጥዕናን ይሃበካ። እስከ፣ ክልተ ሰባት እውን ተሓዊሶምና ኣለዉ፣ ሰላም በልዎም። ፈንቅል ሜድያ ኮርዒዳ ቴዲ፣ ከምኡ እውን ሂምቦል ሜድያ ሰላም በልዎም። ሰላም ሂምቦል ሓውና። ሰላም፣ ከመይ ኣምሲኹም? ሰላም ሰላም፣ ከመይ ኣምሲኹም ኩልኹም? ኤሪትሪን ካብ ላዕሊ ክሳብ ታሕቲ ኣኣብ ዘለኹሞ ቁሩብ ድንጉይ ኢልና ኣቲና ብስራሕ ምኽንያት፣ ክትብልዎ ዝጸናሕኩም ብምሉኡ ክንከታተሎ ጸኒሕና። We are so proud of you guys። ናይ ብሓቂ ዘኹርዕ ነገር እዩ። ነዚ ሕብረትና እዚ ክበትኩ ብዙሕ ዓመታት ጽዒሮም እዮም። ግን፣ ከምቲ ክቡር ፕረዚደንት ዝበሎ ኣይትኸውንን እያ ክንብል ኣለና። ዝሓበረ ገመድን ዝሓበረ ጥማር ማእዶን ዝበትኮ የለን። ሓቢርና ኩልና እቲ ናይ ኤርትራውነት ዘኹርዕ ናይ ባህልናን እቲ ናይ ኣቦታትናን ናይ ኣያታትናን ኩልና ክንገብሮ ኣብዚ ኢደ ኢድካ ክንብል ኢና ማለት እዩ። እንቋዕ ደሓን መጻእኩም፣ ንከታተል ንሰምዕና ኣለና። ሰላም ክንብለኩም። Thank you ሓባይብ። Thank you ሂምቦል ሜድያ። ቴዲ እስከ ቁሩብተይ ከኣላልዮም እስከ። መርሓባ፣ ከመይ ኣምሲኹም? ይቕሬታ ኣነ እኮ ድንጉይ ኢለ ጸኒሐ። ሰብ ንኹን ሜድያ ብውሽጢ ክዛረበኒ ጸኒሑ ጋሻ ስለ ዝጸናሕኒ። ከመይ ኣምሲኹም ኩልኹም ሕቡናት ኤርትራውያን ኣብ ወጻኢ ሃገራት ትቕመጡ ራብዓይ ግንባር? ከምዚ ኢልና ተኣኻኺብና ምርኣይና፣ ሶሎ ሓወይ፣ ካብቲ ኣዝዩ ደስ ዝበለንን ዝኾራዕኩሉን እዩ ሎሚ መዓልቲ። ኩልኹም ኤማ፣ ድራር፣ እቶም ካልኦት ኣብኡ ዘለኹም ሰብ ንኹን ሜድያ፣ ሂምቦል፣ እዛ ነገር እዚኣ ሪኦም ክንደይ ሰባት ሓሚሞም ኣለዉ ክርኢ ክዕዘብ ጸኒሐ ኣለኹ ኣነ። ነቲ ኤርትራዊ ስምረትን ጥምረትን ፋሕፋሕ ከብሉ ዝሓስቡ ሰባት ሎም መዓልቲ እታ ናይ መወዳእታ ዝተቐርፁላ መዓልቲ ምዃና ንርኢ ንዕዘብና ኣለና። እዚ ከዓ እቲ ዘሐጉሰካ ነገር እዩ። እዚ ሓሲብናዮ ዘለና ነገር ኩልኩም ክትገልፅዎ ፀኒሕኩም ኢኹም። ንምንታይ ዕላማ እዩ፣ እንታይ ነገር እዩ ተደልዩ ዘሎ? እቶም ኣብ እስራኤል ዘለዉ ኣሕዋትና ኣብ ኣዝዮም ኣሸጋሪ ኩነታት ወዲቖም ስለ ዘለዉ ንሕና ነዞም ኤርትራውያን ኣሕዋትና ክሕገዙ ኣለዎም። ዝበልዕዎ ዝሰትይዎ ዋላ ሓንቲ የብሎም። ስለዚ ኣብ ከምዚ ኣሸጋሪ ኩነታት ክሕገዙ ስለ ዘለዎም እዩ እዘን ኤርትራውያን ናይ ዩቲዩብ ቻነላት ኣብ ሓፂር ግዜ ተወዳዲበን ከምዚ ዓይነት ስምረትን ጥምረትን ፈጢረን ከምዚ ገይረን ነዞም ኣብ እስራኤል ዘለዉ ኣሕዋትና ክሕግዙ ምብጋሶም ካብቲ ኣዝዩ ዘሐጉሰካ እዩ። እቲ ዝዋፃእ ገንዘብ ዘይኮነ ነዞም ኤርትራውያን ኣሕዋትና የገድሶም እቲ ዝዋፃእ። እቲ ዝዓበየ ነገር ግን ኣለናልኩም ንብሎም ስለ ዘለና እሱ እቲ ዝዓበየ ነገር። ክሳብ ክንደይ ተበግሶ ኣለና። እቲ ህዝቢ ተኣኪቡ ኮንትሪቢዩት ዝገብሮ ዘሎ ንሪኢ ኣለና። ኣዝዩ ዘሐጉሰካ ደስ ዝብለካ እዩ። እቶም ኣብ ዝርከቡ ዘለዉ ኤርትራውያን እውን ብተደጋጋሚ ግዜ ነቲ ኣብቲ ሃገር ዘሎ ኣዝዩ ኣሰካፊ ኩነታት ብሰላማዊ መንገዲ ንክፍታሕ ፃውዒታት የቕርቡ ኣለዉ። እቲ ዘሐጉሰኒ ነገር ከዓ ኩልኩም ኣብዚኣ ዘለኹም ኤርትራውያን ሚድያታት ኣብዚ ዩቲዩብ ካልእ ካልእ ዝነጥፍ ቅተሉ ሕረዱ ገለ ኢሉ ዝዛረብ ሜድያ የብልና። ንሰላም እዩ ዝሰብኽ ኩሉ ሰብ። ሰላም ንግበር፣ ብሰላም ንኺድ እዩ ዝብል። ሕጂ እውን እዚ ናትና መልእኽቲ ናይ ኩልና ዝተኣኪብና ዘለና መልእኽትና እሱ እዩ። ሰላም እዩ ንዓና ዘዋፅኣና። ሰብ ተጠፊኡ ሓደ ሰብ ናይ ኩሉ ሰብ ክሳራ እዩ። እቲ ፈጣሪ ዝፈጠሮ ሰብ ክጠፍእ ዝኾነ ይኹን ሰብ ዝደሊ የለን። ስለዚ እቲ ሰላም ኣብ ቦትኡ እዩ ዘሎ። እቶም ኣብኡ ዝርከቡ ኣሕዋትና ብተደጋጋሚ ግዜ መልእኽታት የሕልፉ ኣለዉ፣ መልእኽታት የውፅኡ ኣለዉ። ብሰላማዊ መንገዲ እቲ ኩነታት ንክፍታሕ በዚ ኣጋጣሚ ከዓ እቲ ዘሎ ኩነታት ብሰላማዊ መንገዲ ተፈቲሑ እቶም ኣብኡ ዘለዉ ኤርትራውያን ኣሕዋትና ብምልኦም ብሰላም ስርሖም ወፊሮም ንገዝኦም ዝምለስሉ ኩነታት ክፍጠር በዚ ኣጋጣሚ በዓል ሙሉእ ተስፋ እየ። እዞም ኣብ ዘለና ተኣኪብና ሃገራውያን ሜድያታት ነዚ ናይ ሰላም ጎስጓሳት ብዝለዓለ ክንደፍኣሉ ኣለና። ምክንያቱ ዝተፈላለዩ ኣብዚ ተኣኪበን ዘለዋ ናይ ዩቲዩብ ቻነላት እዘን ሃገራውያን ቻነላት መዓት ሰዓብቲ ዘለወን እዩ። ስለዚ ኩላትና ከምዚ ዓይነት ጎስጓሳት እንተጌርና እቲ ኩነታት ዘይፍትሓሉ መንገዲ የለን። ኩልኩም ኣብዚ ላይቭ ኣቲኩም ትከታተሉ ዘለኹም ሕቡናት ኤርትራውያን ኣብ ኩሉ ኩርናዓት ዓለም ትርከቡ በቲ ዝገብርዎ ዘለኹም ኣስተዋፅኦ በቲ ትገብርዎ ዘለኹም ኣበርክቶ ንሕና ኣዝና ሕጉሳት ኢና። ንዓኹም ሒዝና ኢና ኣብ ከምዚ ደረጃታት በፂሕና ንርከብ። ስለዚ ንሓደ ህዝብኻ፣ ንሓደ ፀግዕኻ፣ ንሓደ ጎንኻ ኣለኹልካ ካብ ምባል ዝዓቢ ነገር የለን። እታ ዝዓበየት ነገር ኣብ ዓለም ንሳ እያ፣ ኣብ ጎኒ ምዃን እዩ። ስለዚ እዚ ጌርናዮ ዘለና ከዓ ልክዕ እሱ እዩ። እቲ ኤርትራዊ ሃገራዊ ቻነላት ኣብ ማሕበራዊ መራኸቢ ከም ዝሃለዎ መጠን ብድሕሪት ኣለዉ ሰባት ኣለዉ፣ ኮንትሪቢዩት ዝገብሩ ፅቡቅ ሓሳባት ዝህቡ ዘለዉ ሰባት ኣለዉና። ንሕና ኣብቲ ሜድያ ስለ ዘለና ኢና ኣብ ቅድሚት መፂና ንዛረብ ዘለና እምበር መዓት ብቑዕ ሓሳብ መዓት በላሕቲ ርእሲ ብድሕሬና ኣለዉ። ስለዚ እዚ ዝግበር ዘሎ ጎስጓሳት ቀንዲ ዕላምኡ ነቶም ኣብኡ ዝርከቡ ዘለዉ ኣሕዋትና ተሸጊሮም ኣዝየን ዝተሸገራ ኣሕዋት ኣለዋና፣ ደቂ ኣንስትዮ ደቂ ተባዕትዮ ኣለዉና። ስለዚ ንዕኦም ንምሕጋዝ እዩ እቲ ዕላማ። ኣብዚ ኮመንት ክርኢ ፀኒሐ ብዙሕ ነገራት። ስለዚ ኣዝዩ ዘስሕቕ ኣብ ኮመንት ትርኢ ኢኻ፣ እቲ ንሳቶም ዝብልዎ ገለ ሰባት ዝዛረብዎ ርእይቶታት ኣሎ። እሱ ንዓና ዘገድሰና ኣይኮነን። ንሕና ዘገድሰና እቲ ሓሲብናዮ ዘለና ዕላማ ንሰላም ክሳብ ዝኾነ ንሰላም ኢና ንሕና ንጉስጉስ። ክስቶ ከምዚ ኢሉ ተዛሪቡ፣ ክስቶ ከምዚ ኢሉ ጎስጒሱ ጉዳይና ኣይኮነን። ንሕና ሓደ ልቢ ሓደ ህዝቢ ኢና። ኣውራጃ ዶ ሃይማኖት ዶ ዝበሃል ኣፈላላይ ኣባና የለን። ልክዕ እታ ጥምረትናን ስጥመትናን ሓድነትናን ሒዝና ንቕድሚት ንግስግስ ህዝቢ ኢና። ነዚ ጥምረትና እዚ ንፋስ ክእቱ ዝፍትን፣ ነዚ ሓድነትና እዚ ንፋስ ክእቱ ዝፍትን ከዓ ኩሉ ግዜ ፈሺሉ ምስ ተረፈ እዩ። እዘን ሃገራውያን ቻነላት ከምዚ ኢለን ተኣኪበን ምምፀአን ከዓ ክንደይ ሰብ ርእሳ ትነፅላ፣ ርእሳ እንተነፅየት ንዓና ጉዳይና ኣይኮነን ሕቡናት ኣሕዋት። ስለዚ ኣነ ኣዝዩ ደስ ኢሉኒ ኣሎ እዚ ዘለናዮ ኩነታት። ከምዚ እውን ኣብ ቀፃሊ እዘን ሃገራውያን ቻነላት ከምዚ ኢለን ተኣኻኺበን ኩሉ ኩነታት ክመፅእ ከሎ ይህን ይህን ናይ ዝበሃል መድረክ እንተዝፍጠር ከዓ በዚ ኣጋጣሚ ለወባይ ወይ ከዓ መልእኽተይ የሕልፍ። ርእይቶት ናተይ እዚ ይመስል ብሕፅር ዝበለ። Thank you ቴዲ ነብሲ። ኩላትኩም ተኸታተልቲ ሶል ሜድያ ትድውሉለይ ዘለኹም ይቕሬታ ስለ ብጣዕሚ ደስ ዘብል እዩ። 12,000 በፂሑ ኣሎ ኣብዚ ሓፂር ግዜ ማለት እዩ። ዘውፃኹሞ ይተከኣልኩም እንድሕር ዳ ኢልና 100 እንድሕር ዳ ነይራስ ዘውፃኹሞስ 200 እያ ትኾን ዘላ ማለት እዩ። ኖ በቃ ዘይቁፀር ዜሮ ዜሮ፣ ዘይቁፀር ዜሮ ዜሮ። በቃ ከምኡ እዩ እቲ በረኸት፣ ከምኡ እዩ ክኾን ዘለዎ። 100 ተሂብኩም ዘይቁፀር ዜሮ ብድሕሪ እዩ። 50 እንድሕር ዳ ደይሂብኩም ከዓ ዘይቁፀር ብድሕሪ እዩ ዜሮ ማለት እዩ። ስለዚ ብጣዕሚ ኢና ንፈትወኩም፣ ብጣዕሚ ኢና ነኽብረኩም። ከም ትሪእዎም ዘለኹም ከዓ ኩሎም እቶም ሃገራዊ ሜድያታት ጥዑማት እዮም። ኣነ ብጣዕሚ እየ ዘኽብሮም፣ ብጣዕሚ እየ ዝፈትዎም። ትሕትዮም ከዓ ትሕት ልዕሊ ዝኾነ ነገር ትሕት ኢልክ እንድሕር ዳ ኢልካ ኢኻ ተብል እሞ ከም በዓል ትሪኦም ኣለኹም ቴድሮስ ኣብ ኣፍሪቃ ኮይኑ ለይትን መዓልትን ከምኡ እውን ሰብ ንኹን ኣብ ኣፍሪቃ እዩ። ካልኦት እውን ከምኡ ኣብ በዓል ኤሮጳ ኮይኖም ብጣዕሚ ስለዚ ዕድመን ጥዕናን ይሃበኩም። ብጣዕሚ ንፉዓት ኢኹም። እሞ እስከ ፍልፍል ከ ኣሎ፣ ፍልፍል ሳሕል ሜድያ ኣሎ፣ ሰላም በሎ። ሶሎ ዓርኪ ሓንሳብ ንእሽተይ ጉዳይ ሒዙ ኣሎ ንሱ ናብ ካልእ ኣብል። ኦኬ፣ ናብ ካልእ ጉዳይ። ኦኬ፣ እስከ በዚ ንድሌት ከዓ ተቐበሎም ከላ። ድሌት ተቐቢለ ኣለኹ። ድሌት ክቕበሎ። ኦኬ፣ እስከ ኣትዩ ኣሎ። ያላ ፎርሳ ደቂ ኤረይ፣ ጽቡቕ ትኸይድ ኣላ፣ ጽቡቕ ትኸይድ ኣላ። ኢደ ኢድካ ንበል፣ ኢደ ኢድካ ንበል። እስከ ሓንሳብ ኦኬ ተዛረቡ እሞ እስከ ድምፂ በዚ ክሰምዕ ሓንሳብ ሓንሳብ ኤማ ገለ ፎርሳ። ጠዋሊ እወ ብጣዕሚ ዘሐጉስ እዩ። እዚ ንሪኦ ዘለና ትኸይድ ኣላ ኣይንሕመቕ። ገና እውን ብሕጂ ክሪእዋ እዮም ኣሕዋትና ካልኦት፣ ግን ሸር ከዓ ንበሎ፣ ሸር ከዓ ንበሎ ናብ ኩሉ ክበፅሕ። ገሊኡ ኣሎ ዝስሕቶ ወላ ሳብስክራይብ ገይርልካ ፀኒሑስ ይድንግዮ ነቲ ሰብ ምምፃእ። እቲ I don't know ሓደ ሓደ ግዜ ከምኡ ገብር እዩ። ድሕሪ ክልተ መዓልቲ ንገሊኦም መፆም። ሕጂ ሸር ከዓ ንግበረሎም ብእዋኑ ክኸውን ነብዞም ኣሕዋትና ሲ ህፁፅ ሓገዝ እዩ ዝሕተት ዘሎ። ናይ ገዛ ክራይ፣ ናይ ምግቢ፣ ናይ እንጀራ ተኢልካ ሰብሲ እዚስ ርዱእ ነገር እዩ። ህፁፅ ስለ ዝኾነ ፎርሳ ንግበረላ፣ ሸር ንበሎ፣ ናብ ኩሉ ነባፃፃሓዮ። እንቲ ምንታይ ነታ ከብዶም ነታ ንንጌርኦም ክሳብ ዝኾነት ማለት እዩ። ንሳቶም ንገለመለ ኣይኮኑን ዝደልይዎ፣ እንትርፎ እታ ፀጊማቶም ዘላ ኣብ ገዛ ተዓፅዮም። ክንደይ ሰብ እያ ኮፍ ኢላ ዘላ ኣብ ገዛ ንሪኦም ኢና። ይመፅዎም እዮም ዘለዉ፣ ይኸዱ ይኮኑን ዘለዉ። ሕጂ ፀላኢ ይወፍሮም እዩ ዘሎ። ንሳቶም ኣብ ክንዲ ንስራሕ ዝወፍሩስ ፀላኢ ንስራሕ ንኸይወፍሩስ ይወፍር ናብ ገዝኦም መፅእ። ስለዚ ነዚ ተረዲእና፣ ነዚ ሽግር እዚ ተረዲእና ከምዚ ዓይነት ንፀላእትና እውን ኤርትራውያን ተመኒና ኣይንፈልጥን። ኣብ ዝኾነ ቦታ እውን ከድና ክንዕምፅ ኣይንፈልጥን። ኣብ ጎረባብትና ታሪክ ተገምጢሉ ተሪእዎ ዋላ ሓደ ኤርትራዊ እንዳማቱ ዝኾነ ነገር ክዕምፅ ኢሉ ተበጊሱ ኣይፈልጥን እዩ ኣብ ጎረባብትና ማለት እዩ። ብሃገር ይኹን ብህዝቢ ክንሪኦ ከለና። እንተኾነ ግን ነዞም ሕማቕ ሕሱም ሓሳብ ዘሕስብዎም ዘለዉ ወዲ ሰብሲ እቲ ይኮነን ሓደ ሓደ ግዜ ክፉእ ዝገብር እንታይ ደኣ እዩ እቲ ዝተማሃሮ እዩ ዘምልሶ ወይ ድማ እቲ ዝበልዖ እዩ ዘምልሶ፣ ዝበልዖ እዩ ዘውፅኦ። ስለዚ ከምኡ ክፉእ ስለ ዝመኸረዎም ክፉእ ስለ ዝመሃርዎን ሕማቕ ክገብር ኢሉ መፅእ ኣሎ ፀላኢ። ግን ኣምላኽ ይግናሓዮም ነዞም ኣሕዋትና እዚኣቶም። ግን እታ ዓቕምና ንግበረሎም። እቲ ፃውዒትና ግን ኣጓኒና ንፅልኢ ክንፈጥር ኢልና ኣይኮነን። ዕላማና ሓደ እዩ። ሓብተይ ሓወይ ሓብትኻ ትጠምላ ትፀምኣላ፣ ፀላኢ ምሕላፍ ከሊእዋ መንገዲ። ስለዚ ንዓኣ ኢደይ ኢድካ ንበለላ። የቐንየለይ ሶሎ ሓወይ። ኦኬ፣ ሂምቦል ሜድያ። ታንክ ዩ። ናይ ብሓቂ ነቲ ክብሎ ዝፀንሐ ሓውና ኤማ ክድግፎ ጥራይ እየ ዝኽእል። እዚ ናይ ነፍሲ ወከፍ ኤርትራዊ ስራሕ ክኸውን ኣለዎ ወይ ከዓ እጃምና ክኸውን ኣለዎ። ናይ ብሓቂ እዚ ኪኖቲ 10፣ 20 ወላ 100 ወይ ካልእ እንህቦ እቲ ዝሰዶ መልእኽቲ እንታይ ምዃኑ ንማንም ፀላኢ ርእሱ መርዘን ዘትሕዝ እዩ። ቀሊል ከይመስለና። እዚ ናይ ፖለቲካዊ ወይ ገለ ምትእስሳር ዘይብሉ ናይ ሰብኣውነት እዩ። እዚ ኤርትራውያን ከምዚ ገይሮም ተሸጊሮም ክንሪኦም ከለና ናይ ብሓቂ ኣብ ሜድያታት መፂና ብዛዕባኦም ተዛሪብና እዚ ይኸውን ኣሎ ጥራይ ክንምባል ክንሕግዞም ካብ መርፍእ ክሳብ መድፍዕ ይበሃል ነይሩ ቀደም ኣብ ህዝባዊ ግንባር። እንታይ እዚ ካብታ ዝነኣሰት ክሳብ እታ ዝዓበየት ኢድካ ትሕውስ። ድሮ ዓሰርተ ክንደይ ሽሕ በፂሑ ኣሎ። ብዙሓት ኢድኩም ትሕውሱ ኣለኹም። ስለዚ ናይ ብሓቂ እዚ ዘውፃእኹሞ ይተክኣልኩም ክንብል ንደሊ። ናይ ብሓቂ ከምቲ ክብልዎ ዝፀንሑ እዞም ኣያታትና ብዙሓት እውን ኣብዚ ኮመንት ትፅሕፉ ዘለኹም ክስቶ እከለ ኸ ንምንታይ ዘይመፀ ትብሉ ኣለኹም። ምስ ኩሎም ርክብ ኣለና። ብዙሕ ወሪ ኣይትኹኑ። ብዝተፈላለየ ኣጋጣሚታት ብስራሕን ብኻልእን ስለ ዘይጥዕሞም ዘሎ ክኣትዉ ዘይከኣሉ ኣለዉ። ግን እዚ ማለት የለውን ምሳና ማለት ኣይኮነን። ኣብ ቀፃሊ እውን ንሕና እውን ነዚ ጉዳይ እዚ ክንደፍኣሉ ኢና። ምናልባት እከለን እከለን ስለ ዘይረኣኹሞ ምሳና የለን ወይ ከምዚ ማለት ኣይኮነን። ኩሎም ብሓንሳብ ኣለና እቶም ኤርትራውያን ቻነል ዘበልና ሓቢርና ከምዚ ዓይነት ጉዳይ ድማ እንታይ ዝበሃል ዝሓበረ ይሕዋት ፀላኢ የባርሩ ከም ዝበሃል እዚ ታሪኻዊ ክንብሎ ብዝኽእል ነዚ ጥራይ ኣይኮነን። ኣብ ቀፃሊ እውን ከምዚ ጌርና ክንተኣኻኸብ ኢና። ጎኒ ጎኒ እንዳኾንና ዝኾነ ይኹን ነገር ዘስግእ ነገር ተልዩ፣ ዝኾነ ይኹን ነገር ተልዩ እውን ኣንጻር ዝኾነ ይኹን ጸላኢ ደው ክንብል ኢና። ምኽንያቱ እቲ ሃገር እቲ ንኩልና ዋጋ ተኸፊልዎ እዩ ኣብዚ ደረጃ እዚ ኣብፂሕና ዘሎ። ንብዙሓት ኣምሂሮም ኣብዚ ደረጃ ኣብፂሖምና እዮም እቶም ወለድናን እቶም ኣያታትናን። ስለዚ የሕዋተይ የሕዋትካ እንዳተባሃልና ኩልና ነዚ ነገር እዚ ክንተሓጋገዝ ኢደ ኢድካ ክንብል ፅቡቅ እዩ። በዚ ተኸልኪሎሞ በቲ ሓደ ክንመፂና፣ በቲ ሓደ ተኸልኪሎሞ በቲ ሓደ ክንመፂና። ከምዚ ሜድያታት ትሪእዎ ዘለኹም ገሌና ኣርባዕተ በፂሕና ዘለና፣ ምክንያቱ እንዳዕፀዉ ስለ ዘሸገሩና፣ ደው ክንብል ጥራይ እዩ ሕማቅ። እቲ ደው ምባል ስቴግናንት ምኳን ኣብ ሓደ ዘረባ ጥራይ ተዛሪብካ ምኻድ እዩ እቲ ሕማቅ። ኣብዚ እታ ዝነኣሰት ሓሙሽተ ክሳብ እታ ዝዓበየት ዓቕምኹም ዘለኩም ትኽእልዎ እጃምኩም ግበሩ። ኩሉ ግዜ እቲ ዝህብ እዩ ዝባረኽ ይብል ወላ እቲ ቅዱስ ጽሑፍ። ኩሉ ግዜ እንተ ደኣ ሂብካ በረኸትካ እውን ይዛይድ ስለ ዝኾነ፣ ሕጂ ኣብዚ ኣጆኹም ምስ ዝኾነ ይኹን ነገር ኣይተተኣሳስርዎ ወይ ምስ ዝኾነ ይኹን ክስታይ ኣይትርኣይዎ። ናይቲ ሓደ ጸግዒ ናይቲ ሓደ ክስታይ ኣይትኾኑ፣ ከምኡ ዝበሃል ነገር የለን። ኣብዚ ኤርትራዊ እዩ ዝጉዳእ ዘሎ። ኤርትራዊት ስድራ፣ ኤርትራውያን የሕዋትና እዮም ዝጽገሙ ዘለዉ። ኣብዚ ኩላ ኢደ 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 ክትብል ኣለዋ ማለት እዩ። ኣብ ቀጻሊ እውን ከምኡ ከምዚ ክበሃል ከሎ ሎሚ ነቲ ሓደ ተሓጊዝካ ጽባሕ እውን ነቲ፣ ድሕሪ ጽባሕ እውን ንዓይ፣ ድሕሪ ጽባሕ እውን ነቲ ሓደ ስለ ዝኾነ ኩልና ኣብዚ ክንተሓጋገዝ። እታ ኢድካ ዝሓሊፋ ዝጸንሐት ጽብቕቲ ኢድ ንሳ ድማ ጽባሕ ንግሆ ናባኻ ክትመጽእ እያ። ርኢና ኢና ኣብ ዝተፈላለየ ኣጋጣሚታት ሶሎ ክንደይ ሰባት ዓዲሙ ክንደይ ሓገዛት ክግበር ርኢና ኢና። እዚ እውን ናይ ኤርትራውያን እዚ ጉዳይና ስለ ዝኾነ ውራይና ስለ ዝኾነ ከነርእዮም ይግባእ። ነቶም ጸረ ኤርትራን ዝኾኑ ጉዳያት ነዚ ጉዳይ እዚ ከተዓናቕፉና ኣበይ ክትበጽሑ ኢኹም ዝበሉና ኣብዚ በጺሕና ኣለና ክንብሎም ይግባእ። ኣጆኹም፣ let's go on, weiter so ክንብል ብጀርመን ኣጆኹም ክንብለኩም እንታይ ይበሃል ብዝተፈላለየ ቋንቋ በቲ ዘለኹሞ ማለት እዩ። Thank you። እሺ፣ የቐንየልና። ገለኹም ተዛረቡ እምበር ክሳብ ሶሎ ዝፅዋዓኩም። ብዝኾነ ፎርሳ ንበል፣ ኢደ ኢድካ ንበል። ኣቶ ሶሎ ክሳብ መፂኦም ገለ ዝብሉና ኣጆና ደቂ ኤረይ። ኣይፈለጥናን ሕጂ ምንታይ በፂሓላ፣ ግን ትጎይ እያ ዘላ ናብ ኩሉ ክባፃሕ። ብዝኾነ ፍልፍል ሓውና ተዛረብ። ዓንተወይ ጠቒስካ ነይሩ ተዘይተጋጌ። ኦኬ፣ ከመይ ኣምሲኹም ክቡራት ተኸታተልቲ? ብሓፈሻ ኣብዚ ዘለኹም ኣሕዋት ከመይ ኣምሲኹም? እግዚኣብሔር ይመስገን። ብዝኾነ እዚ ከምዚ ዓይነት እቲ ኤርትራውነት ዘለዎ መንፈስ ጌርካ ተኣኪብካ ዝኾነ ሓሳባት ኢሂን ምሂን ክትበሃል እንከለኻ፣ ከምኡ እውን ንሓደ ብጻይካ ዝኾነ ይኹን ሰብ፣ ኤርትራውያን ዘይኮነስ ኣብ መላእ ዓለም ዝርከብ ሰብ ምስ ተጸገመ ናይ ምሕጋዝ ባህሪ ኣለዎ። ንሕና ከኣ ንኣሕዋትና ክንሕግዘሉ ዘይንኽእል መንገዲ የለን። ምኽንያቱ ኣሕዋትና ክሳብ ዝኾኑ ከኣ ካባና ዝጽበይዎ እንተሃልዩ ክንገብር ኢልኩም ከምዚ ዓይነት ሰፊሕ መደባት ሒዝኩም ምምጻእኩም ንዘለኩም ልዑል ዓቕምታትን ንዘለኩም ሰናይ ዝኾነ ተበግሶን ዘብርህ ምዃኑ ደጊመ ከመስግነኩም እፈቱ። ብሓፈሻ ኩሉ እቲ ክበሃል ዝጸንሐ ክሰምዓኩም ጸኒሐ፣ ዝያዳ ኣነ ብኣኹም ይኾርዕን ይሕበንን። ኩልና ኣብ መላእ ዓለም እንነብር ኤርትራውያን ዜጋታት ከኣ ነዚ ተኸፊቱ ዘሎ መደብ ኢደ ኢድካ ብምባል፣ ምኽንያቱ ከምቲ ኣቦታትና ዝምስልዎ 50 ለሚን ንሓደ ሰብ ሰከም ክኾኖ ይኽእል እዩ፣ ን50 ሰብ ግን ጣዕሙ እዩ። ስለዚ ኢደ ኢድካ ኢልና ካብታ ዘላትና ቁራስ ኢልና ነቲ ዝተጸገመ ሓውና ንቆልዓ ሰበይቲ ኢልና እነዋጽኦ በረኸት ሒዝልና ክመጽእ ከም ዝኽእል ኣሚንና ዓዓቕምና ኣዋጺና ደገፍና ምርኣይ እንተኽኢልና ልዕሊ ኩሉ እቲ ዝበለጸን ዝበልጸገን እዩ እሞ ብጣዕሚ ይሕጎስ ኣነ ብከምዚ ዓይነት መደባት ምርኻብና ክቡራት ኣሕዋት። ቲፕ ዝብል ኣሎ። ኣብኡ ቲፕ ኣይትኽፈቱ፣ ኣይትኽፈሉ። ምኽንያቱ እቲ ቲፕ ናብ ክስታይ ኣይኮነን ዝኸይድ፣ ናብ ኣይኮነን፣ ናብቲ ጎፋንድሚ ኣይኮነን ዝኸይድ። እቲ ቲፕ ነቲ ፈንድራይዘር ካምፓኒ ናብኡ እዩ ዝኸይድ። ኣብዚኣ ጥንቀቕ በሉ ኢኹም። እታ ትህብዎ ቲፕ ሓደ ክልተ ሓዊስኩም ናብቲ ጎፋንድሚ ናብኡ ሓውስዎ ኢኹም። Thank you። ሶሪ ኣብ መንጎ ኣትየኩም። ናይ ጽቡቕ ሓበሬታ። ጽቡቕ ሓበሬታ ሂምቦል ነብሲ። ንስኻ ኣብዚ ከምዚታት ንፉዕ ስለ ዝኾንካስ ክትነግሮም ከዓ ጽቡቕ እዩ። እቲ ቲፕ ዶ ዋላ ገለ ተኣቲኹም ገለ በሎም ኢኻ። ወላ ሓንቲ ካልእ ዝምላእ የብሉን። ክሊክ ጌርካ ዝኾነ ከምቲ ዝምላእ ተልዩ ባዕሉ ክሓተካ እዩ። ዓቕምኻ ምባል እዩ። እዚ በረኸት እዩ ዝኸፍት። እዚ ምሃብ ኩሉ ግዜ በረኸት ይኸፍት ስለ ዝኾነ ኩልና ድማ እዚ ብፍላይ ንጸላእቲ ኣዝዩ ዓቢ ጽፍዒት እዩ። እንታይ እዮም ኮይኖም እዮም ክብሉ ሕጂ ብዚ ዕግርግር ይብሉ ከም ዘለዉ ንሪኦም ኣለና። ኣብዚ ብኩሉ ሜድያታት ንሪኦ ዘለና ኣብ ቀጻሊ ነቲ ሓደ ምፂኦም ነቲ ሓደ ምፂኦም ተባኢሶም ገለ መለ ዝብሉ ነገር ክሰርሑ ከለዉ ክሳብ ክንደይ ሕብረት ከም ዘለና ብውሽጥና እውን ንሪኦም ስለ ዘለና ኣብዚ ብዙሕ ናይ ብሓቂ ካብቲ ዘሐጉስ ዓይነት ነገራት እዩ እዚ። ሕጂ ኣጆኹም ኣጆና፣ እዚ ከምዚ ዓይነት ምግባር ልምዲ ካብ ቀደም ዝነበረ ህዝባዊ ግንባር ዝገብሮ ዝነበረ፣ ንኣብነት ኣብዚ ኣብ በዓል ቦሎኛ ይበል ኣብ ካልእን ኣብ 90ታት 80ታት ዝግበር ዝነበረ እቲ ህዝቢ ካብ ዘለዎ ኩሉ ነገር እዩ ዘዋፅእ ነይሩ። ወርቂ ትበል ካልኣይ ትበል ካልኣይ ትበል ንሃገሩ እዩ ኩሉ ቦንድ ከይተረፈ ዝገዝእ ነይሩ ህዝቢ። ሕጂ እቲ ወለዶ እቲ ናባና ክሰግር ክኽእል ኣለዎ። ናባና ምስጋር ከዓ ካብ ወድኻ ካብ ጓልካ እዩ ዝጅመር። ወድኻን ጓልካን ወላ ሓንቲ ሳንቲም ሃብ ኢልካ መሃሮ። ኣብ ዝኾነ ይኹን ነገር ወላ ኣብ ቤተክርስትያን ይኹን ወላ ኣብ ዝኾነ ነገር ምሃብ ኣልምዶ ነቲ ወድኻ ነቲ ጓልካ። እዛ ምሃብ እዛ ሓንቲ ሳንቲም ሎሚ ትህቦ እንዳዓበየት ምስኡ ክትከይድ እያ። ፕሌዠር ክትፈጥረሉ እያ፣ ደስታ ክትፈጥረሉ እያ። ምሃብ ኩሉ ግዜ በረኸት ኣለዎ። ስለዚ ኣጆኹም ክብለኩም ይደሊ። እዚ ንኤርትራዊ ኣይትነግሮን ኢኻ። ኤርትራዊ ይትረፍ ነቲ ናቱ ወገን ንኻልእ ከማን ክሕግዝ ዝውዕል ዘሎ እዩ። ግን ኩሉ ግዜ ንኤርትራዊ ትሪእዎ ኢኹም፣ ብዙሓት ኢትዮጵያውያን ይሕግዝዎም፣ ይሕግዞ ኤርትራዊ፣ ኣብ መጨረሽትኡ ኢትዮጵያዊ ኢትዮጵያዊ ምዃኑ ዘይተርፎ ይኽሕዱና ኣለዉ። ሕጂ ምጽጋዕና ዘይተርፍ ኩሉ ግዜ ናባና ናብቲ ናህና ሞር ንጽጋዕ። ምኽንያቱ ዜሩ ዜሩ ንዓና እዩ እቲ ረብሓ። እቲ ዝጉዳእ ዘሎ ከዓ ኤርትራዊ ስለ ዝኾነ፣ ብዙሓት ፋሚሊታት ከዓ ስለ ዘለዉ፣ ተወፂዖም ይኸዱ እውን ስለ ዘለዉ፣ ግቡእ ኣይኮነን። ከምዚ እንዳረኣናን እንዳሰማዕናን ብኣቶም ንሕና ቪድዮታት ንሰርሕ ኣለና፣ ውፅዑ ኣለዉ ህዝብና ንብል ኣለና። እሞ ግን እንታይ ጌርና? ድምፂ ኮይንናዮም ዶ? እዚ እቲ ሕቶ። ኣብ ቀፃሊ እውን ንዓና ህዝቢ ክሓተና እዩ። ናይ ሎሚ ገለ ዓመታት፣ ድሕሪ ክንደይ ዓመታት እንታይ ጌርኩምልና ትፈልጡ? ከምዚ ኮይንና ክብሉና እዮም። ነቢ ግን ሜድያ ኣለና። ሓደ ሰብ ሜድያ ሒዙ ክዛረብ ከሎ ንሓደ ሰብ ኣይኮነን ዝዛረብ። ሎሚ ን10,000፣ ን20,000፣ ን30,000፣ ን40,000 ሰብ ከም ዝዛረብ ገይሩ እዩ ክሓስቦ ዘለዎ። ስለዚ ህዝብና ይውፃዕ ኣሎ። እንታይ እዩ እቲ ፋይዳ ሜድያ ምህላው? ፎሎወርስ ምብዛሕ እንታይ እዩ ትርጉሙ? ሓደ ነገር ክንገብረሉ ዘይንኽእል እንተ ደኣ ኮይኑ። ስለዚ ድማ ኣጆኹም ኣጆና ጥራይ ክንብል ንኽእል። ኣብዚ ላይቭ ምሳና ዘለኹም ጥራይ ዘይኮንኩም ውፅእ ኢልኩም ዓቕሚ ተሊኩም እቲ ዓቕምኹም ጌርኩም ክትምለሱና ትኽእሉ ኢኹም። እቶም ድሕሪ እዚ ቻነል ምውድኡ፣ እዚ ላይቭ ምውድኡ እውን ኣብኡ ክፀንሓኩም እቲ ሊንክ፣ ንስኻትኩም እውን ከምኡ እጃምኩም ኣበርክቱ። ምኽንያቱ ኣነ ኣይኮንኩን ዝወቕሰኩም፣ ፅባሕ ንግሆ ነብስኹም ክትወቕሰኩም እያ። እንታይ ጌርኩም ትፈልጡ? ሓዊስካ ትፈልጥ ዶ ምስኡ? ፅባሕ ንግሆ ቤተሰብካ ንስኻን ሓገዝ ክትብል ከለኻ ነብስኻ ባዕልኻ ክትሓካ ኢኻ። ሓጊዝካ ትፈልጥ ዶ? ጌርካ ትፈልጥ ዶ? ዝኾነ ነገር እዚ እውን ክሓተካ እዩ ባዕሉ እቲ ነብስኻ። እዚ እንታይ ማለት እዩ? ኩሉ ግዜ ነንሕድሕድና መታን ክንተሓጋገዝ፣ ኣብ ዘለዎ ሃገር ምእንቲ ክንተሓጋገዝ፣ እዚ ከምዚ ልምዲ ከነማዕብሎን ከነደልድሎን እዩ ዝግባእ። እዚ ከምዚ ኮይንና ኣሎ፣ ሰብ ተወፂዑ ኣሎ፣ ሓሚሙ ኣሎ፣ ገለ ክበሃል ከሎ ኩሉ ሰብ ከምዚ ኢደ ኢድካ ክብል ኣለዎ። ኤርትራዊ እዚ ምንጋር ኣየድልዮን እዩ። ኢዱ ፍቱሕ ምዃኑ ኤርትራዊ ናይ ብሓቂ ካብቲ ኣብ ዓለም ሙሉእ ዝምስገነሉ ነገር እዩ። ስለዚ ኣጆኹም ኣጆና ክንብል ንደሊ። ንሕና እውን እቶም ኣብ ሰዓብትና ዘለኹም እውን ንዓኻትኩምን ሪማይንድ ክንገብረኩም ኢና። ኣጆኹም ክንብል ካብዚ ዝዓቢ ጉዳይ የብልና። ካብ ወገንና ተወፂዑ ንሕና ደቂስና ንሓድረሉ የለን። ይትረፍ እዞም ኣሽሓት ኣብ እስራኤል ዘለዉ ናብ ካልእን ውፅዕ ዘለዉ፣ ሓደ ሰብ ነብሱ ጥፊኡ ክበሃል ከሎ፣ ሓደ ሰብ ሓደጋ ወዲቑ ክበሃል ከሎ ከመይ ኢና ነብስና ፈጥፈጥ ዝብለና? ምኽንያቱ ደምና ስለ ዝኾነ፣ ኤርትራዊ ስለ ዝኾነ። ነዚ ሓድነት እዚ ኩልና ኩልና እየ ድብል ዘለኹ፣ ብዘይ ኣፍላይ፣ ብዘይ ኣፈላላይ፣ ብዘይ ዝኾነ ክስታይ ምፍልልይን ኣተሓሳስባን ስነ ሓሳብን ክንሰምሮ ይግባእ። ኣጆኹም ኣጆና ደቂ ኤረይ፣ በርትዑ። ክምለሰኩም እየ። እሺ፣ ሶሎ፣ ኣብዚኣ ሓሳብ ኣላትኒ ንእሽተይ ተተኻኢሉ። ጽቡቕ ጽቡቕ ጽቡቕ። ምናልባሽ እንተ ደኣ ተኻኢሉ ሲ እታ ናታ ፎርሙላ ኣገባብ ከመይ ገይሩ ሰብ ትዘይክእሎስ እንተ ተርእዩና ክብሉ ፀኒሖም እሞ፣ እቲ ኣገባባ ዝኾነ ቪድዮ እንድሕር ኣሎ ናቱ ኣገባብ ኣሰራርሓ እንተዝርእይዎ ፅቡቕ ነይሩ። ከም ርእይቶ ደው ኢሎም ዝሓበሩና ኣለዉ። እንታይ ይመስለካ? እንተልዩ ማለት፣ እንተዘየሎ ግን ኣዳሊና ክንመፅእ ኣለና ኣብቲ ዝቕፅል። Thank you። ፅቡቕ፣ ሓቅኻ። ሂምቦል። እወ፣ ሰማዕካ ኣለኹ። እስከ እዛ ኤማ ዝበላ። ኤማ ሓወይ፣ ኮመንት ከንብብ ጸኒሐ ምስና ይቕሬታ። እስከ ድገመለይ እታ ኮመንት ቅድም እሞ ከንብባ ናብ ሕቶኻ ክምለስ። ኣብ እንታይ እዮም ዝብሉ ዘለዉ? ኣነ ክደልየልኩም እየ ድሓን ቪድዮ ሕጂ ክሰደልካ ሶለ። ታንክ ዩ። ኣብ ሆላንድ ኣለኩም ድዩ ሰብ? ኣብ ከምዚ ዓዲ ሰብ ኣለኩም ድዩ ዝብሉ ኣለዉ እሞ ኣብቲ ኮመንት የንብቦ ኣለኹ። ኣነ ምስቲ ኮመንት ኩሉ ግዜ እንዳንበብኩ እየ ዝኸይድ። ኣብኡ እየ ዲስትራክት ኮይነ ጸኒሐ ምስና ይቕሬታ። ኣገዳሲ ከዓ ስለ ዝኾነ እቲ ህዝቢ እንታይ ይብል ከም ዘሎ። ኤማ ሓወይ፣ ሶሎ ክትምልሳ ኢኻ፣ ኣብ ሆላንድ ሰብ ኣለና ድዩ የብልናን? ቀጽል፣ እታ ሕቶኻ ሃበኒ ኤማ። ኦኬ፣ ተረዲእዋ፣ ድራር ሓውና ከምጻ ከይዱ ኣሎ እታ ቪድዮ። ኣይ ሲ። ኦኬ፣ ናይ ብኸመይ ክሳይ ትገብር? ኦኬ፣ ደሓን። ታንክ ዩ። ኣብ ሆላንድ ዝብሉ ኣለዉ፣ ኣብ ካልእ ዓዲ እውን ዝብሉ ኣለዉ። ቴሌፎናት ኣለኩም ድዩ ዝብሉ ኣለዉ። ምናልባት ኣብ ጎፋንድሚ ዘይጥዕሞም ሰባት እውን ብኸመይ ክሕግዙ ከም ዝኽእሉ እንተትሕብርዎም፣ ሶሎ ቴሌፎንካ ስለ ዘሎ፣ ካልኦት እውን እቶም ቴሌፎን ዘለኩም፣ እቶም ክትሕግዙ ትደልዩ ካብኡ ወፃኢ፣ ኣነ ከም ናተይ ውሽጣዊ ክስታይ፣ ብቴሌፎናት ርከብዎም እሞ ብውሽጢ ብኸመይ ከም ትሕግዙን ብኸመይ፣ ወይ ናብቲ ጎፋንድሚ ከተእትዉ ትኽእሉ ዲኹም ወይስ ብኸመይ ከብሉ ከም ትኽእሉ ቴሌፎኖም ናይ ኩሎም ስለ ዘለኩም ናብዞም ሚድያታት ዘለዉ ንዓኣቶም ኮንሳልት ክትገብርዎም ወይ ክሕብሩኹም ከም ዝኽእሉ ርግፀኛ እየ። ስለዚ ኣጆኹም ኣጀና ንቐፅል ድራይ። ያ፣ ኣብ ኩሉ እዮም ከምኡ ዝሓቱ ዘለዉ። ብዙሕ ሰብ ኣሎ ዘይክእሎ ነዚ ፕሮግራም ኣጠቓቕሙ እሞ፣ ኣይ ሆፕ ርኢኹም ከዓ ክትመሃርዋ ካብዛ ድራር ሓውና ኣምፂኡ፣ እዛ ቪድዮ ሸር ክገብረልና እዩ። ዝተረፈ ከዓ ኮይንዋ ኣይትከኣልን እያ ተልኩማ ከዓ፣ እንሻላ፣ ሰባት ንረክብ ኣብ ዘለኹም ዓዲ። ሶሎ ኣብታ ግሩፕ ሰዲደልካ ኣለኹ። ካብ 1 ደቂቕ ኣቢልካ ትጅምር ቪድዮ ግበር እሞ ንዓና ብፀቅዒ ጌርካ እታ ቪድዮ ፕለይ ግበራ። ካብኡ ክርእይዋ ይኽእሉ እዮም። ካብ 1 ደቂቕ ኣቢልካ ከመይ ጌርካ ዶኔት ትገብር ኣባላትካ። ጠዋሊ፣ ጠዋሊ። ብተወሳኺ ንዓኣ ከዓ ነቶም፣ ንኣብነት ስዊድን ድብሉ ኣለዉ፣ ሆላንድ ድብሉ ኣለዉ፣ ከምኡ ከዓ ካሊእ ቦታታት ድብሉ ኣለዉ። ንሰርሓሉ ስለ ዘለና ወይ ተወካሊ ድዩ ነቶም ጎፋንድሚ ክጥቀሙ ዘይክእሉ ተወካሊ ንምርካብ ከዓ ንሰርሓሉ ስለ ዘለና እሱ ምስ ወዳእናዮ ከዓ ብናይ ሶሎ ክንነግረኩም ኢና። እዚኣ ክውስኽ ኢለ። Thank you። ኦኬ። ካብዚኣ ክጅምር ኣብ ሽድራር? ካብ 1 ደቂቕ። ካብኣ ክፈተሎም፣ ዶኔት ምስ በልካ፣ ክፈታ ደሓን ኣነ እናገለፅኩሎም ክኸይድ እየ። I will just click donate now, and that will bring up this next page. It must be at least $5. ሚዩት ግበራ እታ ድምፂ ሶሎ። ሶ ከምዛ ትሪእዋ ዘለኹም ኣብኣ ምስ ኣተኹም እቲ ክትከፍልዎ ትደልዩ ዋጋ ኣብ ኔው እዩ። ኣብቲ ታሕቲ ኢንክሉዲንግ ቲፕ ዝብል ዘሎ ሂምቦል ክብሎ ዝፀንሐ እዩ። ንሱ ኣይተብዝሕዎ፣ ዜሮ ግበርዎ ወይ ሓደ፣ I don't know፣ ቲፕ። ነዚ ዓቢ ካምፓኒ እዚ ረብሓ ዘለዎ እዩ፣ ናይ ኤርትራውያን ሓገዝ ዘድልዮ ኣይኮነን። እቲ ኣብኣ ክትገብርዋ ትኽእሉ ኣብልዋ። ድሕሪኡ ክሬዲት ካርድ ኢንፎርሜሽን ናትኩም ክትህቡ ኢኹም፣ ቁፅሪ ናትኩም። እዚ መብዛሕትኡ ግዜ ኣብዚ ሕጂ ክሬዲት ካርድ እዩ ዝሰርሕ፣ ቪዛ፣ ማስተር ካርድ፣ ካልእ እውን ክኸውን ይኽእል፣ ኣሜሪካን ኤክስፕረስ ክኸውን ይኽእል። ክትህቡ ትኽእሉ። ሰምታይምስ ፔይፓል እውን ኣለዎ፣ ብፔይፓል እውን ክትከፍሉ ትኽእሉ። ስለዚ ብቲ ካረንሲ ክህበኩም እዩ፣ ባጤራ ብዶላር ድዩ ብሎካል ካረንሲ ዩሮ ድዩ ገለ ክህበኩም ይኽእል እዩ። ከከምቲ ናትኩም ዝበልኩሞ፣ ንዓ ምስ ገበርኩም ኣብ ድሕሪት ምስ ወዳኹም ነታ ጠጠው ኢላ ኣላ መስለኒ። ኦኬ። ትቕፅል ኣላ ምሽ? ትቕፅል ኣላ፣ ያ፣ ሓበሬታ ስለ ዝህብ ዘሎ እዩ። So your money, okay, rules. ኦኬ፣ ትቕፅል። ወላ ብእንግሊሽ ግበራ ደሓን ክሰምዕዋ ይኽእሉ እዮም መስለኒ፣ I think. Existingly or your bank account, and you can create a new credit card. And it happens like in a matter of seconds, right? So I'll do it for some things like, you know, the Wall Street Journal. If I don't want to be billed again after doing a trial run, I just click create new card. ጆርጆ፣ ብትግርኛ እናበልካዮ። GoFundMe. Maybe this could be used exclusively for my donations or something like that. And then I can click a spend limit. So let's just say I want to make sure that you could either do a single use card. So this is only good for $100, and then it's no longer, you can use the credit card information. It's almost like having a gift card, right? So you could have a spend limit on the card. You could do a per transaction. So you only allow $5 maybe per transaction. ኣቤት። እቲ ድምፂ ኣብሎ እሞኒ ይቐፅል ጆርጆ እንታይ ይበሃሉ። ምክንያቱ በቲ ብዝሒ ህዝቢ እንዲኻ ትኸዶ። ስለዚ ህድእ ኢሉ ዘረድኦ ይደሊ እዩ። ቀስ ኢልና ነብሎ። እዚ ዋላ ነቲ ዝፈልጦ እዩ ዝህቦ ከዚ። ቀስ ኣቢልካ ብሎ ጆርጆ። ሰሎሞን፣ ሰሎ እስከ ንዓይ የሕልፈኒ፣ ስክሪን ሼር ገይረ ኣለኹ። ኦኬ። ኣደይ ባስካ ኣነ ከርእዮም እየ ከመይ ከም ትኸውን። ኦኬ። ኦኬ፣ ኣይ ቲንክ ስክሪን ናተይ ሂበካ ነይረ፣ ወስኸለይ። ኦኬ፣ ጊቭ ሚ ሰከንድ፣ ሓንሳብ ክደግማ ካልኣይ ግዜ። ስክሪን ሼር፣ entire window. Okay, and screen one. Okay. Come on. እስከ ደይባ ስክሪን ሶሎ። ኦኬ፣ ኣይ፣ ኦኬ፣ ሓራይ። ኦኬ። ናተይ ስክሪን ድያ ደላ ሕጂ? ኦኬ። ሶ ከምዛ ትሪእዋ ዘለኹም እዚኣ እንድሕር ኮይና እታ ስክሪን፣ help support Eritrean community። እታ ሊንክ ምስ ከፈትኩማ ካብዚ ኮሜንት ሰክሽን ምስ መፀትኩም ኣብዚኣ ኣቲኹም ዶኔት ናው ኢኻ ትብል። ስለዚ ኣብታ ዶኔት ናው ምስ ከፈልካ ከምዚ ክመፀኩም እዩ። ክንደይ ኣብዚ ባዕሎም ዝመረፅዎ ቁፅርታት ኣለኩም። ብሓፈሻ 50 ወይ 100 እንድሕር ደሊኻ ኣብዚኣ 100 ትፅሕፍ። ኣማውንት ዝብል ዘሎ ኣብዚኣ ኣነ ዝጥቀመላ ዘለኹ ሊንክ US ዶላርስ ይብኒ ኣሎ፣ ናይ ኣሜሪካ ዶላር ማለት እዩ። ኣብዚኣ እታ ሲምቦል ተደጋጋሚ ክዛረበኩም ዝፀንሐ እዚኣ ትሪእዋ ዘለኹም ምለስዋ ናብዚ ዜሮ ግበርዋ። ምክንያቱ እዚ ትብዎ ዘለኹም ነቶም ካምፓኒ ኢኹም ትብዎም ዘለኹም፣ ነቶም ሰባት ኣይኮንኩም ትብዎም ዘለኹም። ውራይ ኢሎም እዮም ናብዛ ኣሕሊፎም ዝህቡኹም ዘለዉ። ስለዚ ንናብዚ ምለስዎ፣ ዜሮ ግበርዎ። ካብኣ ሽዑ ኣነ 100 ኢለ ኣለኹ። ቀፂልካ ኣብዚ ናይ ክረዲት ካርድ ኢንፎርሜሽን ናትካ እዩ ዘሎ። መጀመርያ ኢሜይል ኣድረስ ክትብለኩም፣ ቫሊድ ኢሜይል ኣድረስ ኮንፈርም ክትገብርዎ ትኽእሉ። ጂሜይል ድዩ ካልእ ኢሜይል ድዩ፣ ኢሜይልኩም ኣብዚ ክትህቡ ትኽእሉ። ድሕሪኡ ሽምኩምን ሽም ኣቦኹምን ትፅሕፉ ኣብዘን ክልተ ዘለዋ ማለት እዩ። ፈርስት ኔም ላስት ኔም ይብለኩም ኣሎ። እንተኽኢልኩም ንኻልእ ግዜ እውን ክጠቕመኩም ተደሊኹም እዚኣ ዩዝ ኣዝ ቢሊንግ ኣድረስ ማለት ድማ ክሊክ ግበርዋ እዚኣ። ብሓፈሻ እቲ ኢሜይልካ ካምፓኒ እንተዘይኮይንካ እቲ ኣድራሻኻ ናይ ኢሜይልካን ናይ ግልኻ ኢሜይልን ሓደ ኣድራሻ ክልቲኡ ሓደ ስለ ዝኾነ ነዚኣ ክሊክ ግበርዋ። ስለዚ ሴም ኣድራሻ እቲ ቢሊንግ ኣድረስ እሱ ክትብልዎ ትኽእሉ። ቀፂልኩም ክሬዲት ካርድ ክብለኩም ከሎ ብዙሕ ግዜ ናይቲ ክሬዲት ካርድ ናትኩም ኢኹም ክትህቡ ዘለኩም። ስለዚ ኣብዚ ማስተር ካርድ ድዩ ቪዛ ካርድ ድዩ መብዛሕትኹም ኣለኩም፣ ንዑ ክትህቡ ኢኹም። እቲ ቁፅሪ ዝኾነ ጋፕ ከይገበርኩም በብርባዕተ ድዩ በብርባዕተ እናኾነ 16 ቁፅሪ ኣሎ ኣብኣ ትህብዎም። ኤክስፓየር ዴት ዝኾነሉ ኣለኩም፣ MM ዝብል ዘሎ ወርሒ ማለት እዩ። ክልተ Y ድማ ዓመት ማለት እዩ። እታ ናይ መወዳእታ 24 እንድሕር ኮይኑ 24 ጥራይ ኢኻ ትገብር። ራይት። CVV ዝበሃል ዘሎ ብድሕሪት ኮድ ኣለዎ። እቲ ማስተር ካርድ ወይ ቪዛ ካርድ ሰለስተ ቁፅሪ ኣለዋኹም ብድሕሪት፣ ንሰን ክትብዋን ኣለኩም። ሽም ኣብቲ ክሬዲት ካርድ ተፃሒፉ ዘሎ ምሉእ ሽምኩም ከምታ ዘለዋ ጌርኩም ትፅሕፍዋ። ሽዑ ኣብቲ ሃገር ዘለኹሞ ፖስት ኮድ ናትኩም ምስ ሃብኩም ኣብዚኣ እንታይ ትብል ኣላ? ሴቭ ንመፃኢ ክሬዲት ካርደይ ንከምዚ ዓይነት ከብሎ ተደልየ ሴቭ ክትገብርዎ ትኽእሉ እዮም። እዚ ግን እቲ ብራውዘር ናትኩም ብሽምኩም እንተኮይኑ ፅቡቅ እዩ፣ እንተዘየለ ግን ሴቭ ኣይትግበርዎ። ኣብዚ መወዳእታ ሽምኩም ክረኣየልኩም ተደሊኹም ኣብዚኣ ሽምኩም ክረኣየልኩም እንተዘይደሊኹም ኣብዚኣ ክሊክ ትገብሩ፣ እንተዘየለ ባይ ዲፎልት ሽምኩም ምስ ከፈልኩም ክመፅእ እዩ። ኖቲፊኬሽን ካብቲ ጎፋንድሚ ገለገለ ክመፀኩም ተደሊኹም ክሊክ ትገብርዋ። ኣነ ግን ኣይመርፀልኩምን እየ። ኣብ መወዳእታ ዶኔት ትብሉ ብዚ፣ ድሕሪኡ እቲ ገንዘብ ዝሃብኩሞ ብገይሩ ዶኔት ኮይኑ ይቕፅል ማለት እዩ። ስለዚ ኣነ ኣንተቦ ስለ ዝገበርኩ ከምኡ ድማ ክሬዲት ካርድ ሓበሬታ ናተይ ኣብዚ ፓብሊክ ክኸውን ስለ ዘይደልዮ እምበር መበርኣኹኹም ነይረ። ስለዚ ከምዚኣ ጌርኩም ንሓዋሩ እዚኣ ክትፈልጥዋ ኣለኩም። ምክንያቱ ንዝኾነ ይኹን ኣክቲቪቲ ትገብሮ ሓጋዚ ስለ ዝኾነ ክትፈልጦ፣ ምናልባት ቀላል እያ። ጥራይ ንድሕሪት ተመሊስካ ኣገይን ሓንሳብ ክደግመልኩም እየ ቅልጥፍ ኢለ። ዶኔት ትብሉ፣ እታ ሊንክ ከምዚኣ ክትወስደኩም እያ። ዘድልየኩም ቁፅሪ 50 ተኮይኑ 50 ትፅሕፉ። Then you go ኣብዚ ከይድኩም ነዚ ኣገይን ኩሉ ግዜ ዜሮ ግበርዎ። ሶም መመሊሶም እዮም ዘውፅእዎ ገንዘብ ስለ ዘድልዮም፣ ሶም ብዙሕ ሰብ ተደናጊሩ ንዓታቶም ብዙሕ ስለ ዝኸፍሎም ይፈልጡ እዮም። ኣብ ኣሜሪካ ዘለኹም ባይ ዘ ወይ ቬሞ ክትጥቀሙ ትኽእሉ ኢኹም። ኣብዚ ቬሞ እንድሕር ኢልኩም ናይ ኣሜሪካ ዘለኹም ስፔሻል ኣፕሊኬሽን እዩ ኣብ ኣሜሪካ ንዘለዉ ጥራይ ዝጠቅም። ቬሞ ቅልል ዝበለ እዩ፣ ቀልጢፉ ከሕልፈኩም ይኽእል እዩ። ኣብ ካልእ ዓለም ዘለኹም ድማ ኣብዚ ኣለኹም ኣብዚ ኣነ ሕጂ ዝኾነ ፔይፓል እውን ይህበኒ የለን ከም ኦፕሽን። ስለዚ ኣይ ቲንክ እቲ ካልእ ሓበሬታ ከምዛ ዝበልኩም ጌርኩም ክትቅፅሉ ትኽእሉ። ዝኾነ ዘይበርሃልኩም እንተሎ ድማ ደጊምኩም ክትሓቱ ትኽእሉ ኢኹም። ቴንክ ዩ ጆርጆ ነብሲ፣ ፅቡቅ ሓበሬታ። እስከ ፅቡቅ ሓበሬታ ጆርጆ ሓወይ። ሃይ። እታ ቪድዮ እውን ሸር ግበረሎም፣ ቪድዮ ሸር ክገብረሎም እየ። ምናልባት ቀስ ኢሎም ነታ ቪድዮ ክርእይዋ ዝደልዩ እንተለዉ እውን እታ ቪድዮ ሸር ክንገብረሎም ንኽእል ኢና። ሓራይ ሓራይ፣ ክገብረሎም እየ ደሓነይ። እታ ሊንክ ትብሉ ሰባት ኣለኹም፣ ኣብዚኣ ሃይ እንድሕር ዳ ኢልኩምኒ ኣብዛ ዋትሳፕ፣ ከምኡውን በዓል ጆርጆ ቴሌፎኖም ተለኩም ኣፍዓበት፣ ከምኡውን ኣብዚ ኣለዎም ኩላቶም በዓል ፈንቅል ሜድያ፣ ሰብ ንኹን፣ ድሌት ሜድያ ሃይ ኢልኩም እውን ንሳቶም እውን ክህቡኹም ይኽእሉ እዮም እታ ሊንክ። እሞ ፕሊስ ኩላትና ኢደ ኢድካ ንበል። እዛ ስራሕ እዚኣ እታ ኤርትራውነት ትብል ዓባይ ጽፍዒት ወይ ከዓ ዓባይ መግለጺት ስለ ዝኾነት ነፍሲ ወከፍ ኤርትራዊ እዚኣ ነገር እዚኣ ከተግብራ ኣለዎ። እዚኣ ክተት እያ፣ እዚኣ ክተት እያ። ትማሊ ትማሊ ውልቀ ሰባት ሓሚሞም፣ ውልቀ ሰባት ከምዚ ኮይኖም እንዳተባሃለ ዝግበር ዝነበረ፣ ሕጂ ግን ብዛዕባ ህዝቢ ኢና ንዛረብ ዘለና። ፕሊስ ኩላትኩም ይሕዋት ሃይ በሉኒ። ጽቡቕ ትኸይድ ኣላ፣ 17,000 በጺሓ ኣላ፣ 17,000። ያላ ፎርሳ ደቂ ኤረይ፣ ያላ ፎርሳ ሃይ በሉኒ፣ ሰደልኩም እየ። መትከል እዋ። ኣብ እዚ ኮመንት ክርኢ ጸኒሐ፣ እንታይ ይብልዎ፣ ኣብ ብዙሕ ከባቢታት ብፍላይ ኣብዘን ሃገራት ዓረብ ዘለዉ፣ ኣይ ቲንክ እቲ ጎፋንድሚ ይሰርሓሎም የለን፣ ብኸመይ ብቐጥታ ብኻልእ መንገዲ ክንሰድድ ዝኽእል ዝብል ብዙሕ ኮመንታት ይመጽእ ኣሎ። ስለዚ ኣብኡ ዝርከብ ዝኾነ ነገር እንተሎ ኣብኡ ኦርጋናይዝ ክገብር ዝኽእል ሰብ ተንረክብ ብጽቡቕ ነይሩ። እስከ ክንሓተሉ ኢና እዚኣ እውን። እምበር ብዙሕ ኮመንት ኣይ ቲንክ ኣብይዎም ኣሎ እቶም ሃገራት ዓረብ ዝርከቡ። ኣብቲ ኮመንት ሴክሽን ብዙሓት ከምኡ ኣለዉ። ኣብ ስዑድ ዓረብ ኣብ ካልእ ከባቢታት ዘለና ይኣብየና ኣሎ፣ ብኸመይ ክንሰዶ ንኽእል ዝብል ኮመንታት ይመጽእ ስለ ዘሎ እዩ። ኣብዚኣ ዶ እንታይ እስከ ይኾን፣ ቀዲም ኣብቲ መጀመርያ እውን ተዛሪበሉ ነይረ እንደ ነዚ ሕጂ ቅድሚ ዝኣገረ እታ ተቐዳምነታት ብዝብል ማለት እዩ። በዛ ናይ ጎፋንድሚ ስለ ክንጅምር ዘለና ኢና ኣቢልናዮ እምበር ክንጓየ ስለ ዘለና፣ ምክንያቱ እቲ ጉዳይ ህፁፅ ስለ ዝኾነ፣ እቲ ኩነታት ዘለዎ ኣሕዋትና ኣዝዩ ኣሸጋሪ ስለ ዝኾነ፣ እቶም ኣብኡ ዘለዉ ተፀጊሞም ዘለዉ ኣሕዋትና ከዓ ኣብ ከቢድ ሽግር ስለ ዘለዉ ክንጓየ ስለ ዘለና እዩ እምበር እቲ መስርሕ ኣቢልናዮ ኣይኮናን። ስለዚ በብታይ ይበሃሉ ማለት እዩ። ሕጂ እውን ተዘራሪብና ነቲ ካልእ ዘድሊ ዘለዎም ፍታሓት ክንገብረሉ ግዴታ እዩ። ብውሽጢ ሂም ሂና ተባሃልና እቶም ከምዚ ንብሎ ዘለና ክኸውን ዝኽእል ወይ ድማ ውፅኢታዊ ዝኾነ ሓሳብ ዘለና ከዓኒ ብውሽጢ እናረኸብኩምና ክነብሎ ኢና፣ ኣብ ምዝርራብ ኣለና ንዕኡ እውን ክንፈትሖ። ስለዚ ብዛዕባ እዚ ነገር እዚ ብዙሕ ኣይተሻቐሉ፣ ኣጆኹም ክብለኩም ይደሊ። ካብኡ ቀፂለ ከዓ እስከ ሓደ ሓሳባት ሓደ ሓደ ዶ ክንብል ካብኡ ቀፂልና የሕዋት ብምሉእ ኣብዚ ዘለና መጀመርያ ከባቢ 3,000 ኣለና ስጋብ ሕጂ። 3,000 ጥራይ ድዮም ወይ ድማ 3,000 ጥራይ ዲና የሕዋት? 3,000 ጥራይ ኢና ዘለና። ስለዚ ሸር ንግበሮ የሕዋት፣ ሸር ንግበሮ። ወላ ኣይንሓግዝ ወላ ተይባህ ማለት ወላ እቲ ቦታ ዘለናዮ ዘይፈቅድ ክኸውን ይኽእል። ዓቕምታት ከምዚ ንብሎ ዘለና ስጋብቲ መፍትሒ ንገብረሉ ንኩሉ ማለት እዩ። ወላ ብሰንኪ ዓቕምታት ክኸውን ይኽእል፣ ዝኾነ ምክንያት ክህሉ ይኽእል እዩ። ሸር ግን ንኩላህና ኣይትኸብደናን እያ። ስለዚ ንሃሉ ብዚ ሸር ንግበር። እቲ ብሓደ ምህላውና ንባዕሉ እቲ ሓሳባትና ንሕድና ይሄን ምሄን ንበሃል ምህላውና ነቶም ንውድቀት ንኤርትራውነት ዝምነዩ ዓቢ ጽፍዒት እዩ ንብል ኣለና። ስለዚ ሸር ግበርዎ። እቶም ካልኦት እውን ይእተው ይምፁ፣ ሓሳባቶም ኣብዚ ይሃቡና። ንከታተሎ ኣለና ኩላህና ከምዚ ንብሎ ዘለና ኣብ ኮመንት ትፅሕፍዎ ዘለኹም ብምልኡ ንከታተሎ ኣለና። እንታይ ሓሳብ ትህቡና ኣለኹም፣ እንታይ ርእይቶ ትህቡና ኣለኹም ብምልኡ ንከታተሎ ኣለና፣ ንከታተሎ ኢና ከዓኒ። ኣብኡ ወሲኸ የሕዋት ፎርሳ እሞ ፎርሳ ፎርሳ ንሱ ሸር እናገበርና ኣብቲ ውሽጢ ሓዚና እናሓገዝና ከዓኒ ብተወሳኺ ዓንተ ወይ ጆርጆ ሓውና ዘልዓላ ሓሳብ ነይራ፣ ኣብኣ ገለ ሓሳብ ክምልኣላ ደልየ ነይረ። እንታይ ንሱ እቲ ኣምፂዎ ዝነበረ ጆርጆ ሓውና ናይ ብሓቂ ዝድገፍ ሓሳብ እዩ፣ ዝድገፍ ሓሳብ እዩ። ንምንታይ እንድሕር ኢልካ ብብዙሕ መንገዲ እንድሕር ርኢናዮ ኤርትራውያን ካብ ኣብ ውሽጢ ሃገር ማለት እቲ ሓሳባት ከነስሕቡ እንከለና ነቲ ህዝብና ከዓ ገለ ጠቃሚ፣ እዚ ኩሉ ሰብ ካብ ተኣከበሲ ገለ ጠቃሚ ነገር ከዓ ክንህብ ነገር መንገድና እንድዩ። ሕጂ ኣብ ውሽጢ ሃገር እንከለና ንሕና ከምቲ ንዝክሮ ማለት እዩ፣ ኣምላኽ ይመስገን ኣብ ደገ ዘሎ ሰብ ዝምዘን ኣይኮነን፣ ብጣዕሚ ፅቡቅ ነይርና። ኣብ ቤት ትምህርትታት ክኸውን ይኽእል፣ ኣገልግሎት ክኸውን ይኽእል፣ ኣብ ዝተፈላለየ ነገር ማለት እዩ። ብሓደስ ኣብ ሓደ ዓራት፣ ኣብ ሓደ ገዛ ብሓደ ኮንካ ተብል፣ ብሓደ ኮንካ ትሰርሕ፣ ሓደ ሓደ ነገራት ነይሩ። ወላ ናይ ውልቅኻ፣ ወላ ብውልቂ ቲም ኮንካ ናይ ምስራሕ ወላ ልሙድ ደኣ ይኹን ግን ነይሩ እዩ። ብሚእታዊት ኣብ ውሽጢ ሃገር እንከለና ብሽሕ ግዜ ንሓይሽ ነይርና። ስደት ምስ ወፃእኻ ምናልባት ከማን ኣብ በዓል ሱዳን ደሓን እዩ ገለ ክብሉ ይሰምዕ። ብፍላይ ኣብ በዓል ኢትዮጵያ ኢልካ፣ ከምኡውን ኣብ በዓል ኡጋንዳ መፂኻ ናይ ብሓቂ ዘሕፍር፣ ኣብኡ ሰጊርካ ንበዓል ቀዳማይ ዓለም ምስ ከድካ ዝገደደ ይኸውን ማለት እዩ። ስለምንታይ ኣይኮነን፣ ምሻሎ ምስ ብዙሓት ህዝብታት ክትሪኦ ከለካ ሲ ኣብቲ ካልእ ቦታ ክትሪኦ ከለካ ሰለስተ ኣርባዕተ ገለ ኮይኖም ብሓደ ኮይኖም ክነብሩ ትሪኦም፣ ብሓደ ኮይኖም ክሰርሑ ትሪኦም፣ ብዙሕ ብዙሕ ነገር ትዕዘብ ማለት እዩ። ኣብቲ ናህና ግን ዋላ ኣብቲ ምንባር ኮይና ብሓደ ዘይንነብር፣ እዚ ኮይ ዘሎ እቲ ፀገም። ሕጂ እዚ ናይ ብሓቂ በየን ኣቲና እዚ ሕማም እዚ ኣነ ይፈልጦ እየ፣ በየን ኣቲና ናህና ኣይኮነን። በየን ኣቲና እዚ ሕማም እዚ ኣይርዳእንን፣ ክፍወስ ዘለዎ እዩ ከዓኒ። ልብታትና ብፍላይ ኣብ ስደት ከዓኒ ብዝተፈላለየ ምኽንያት ብዙሕ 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 ዘቀሓሓሮ ብዙሕ ነገራት ኣሎ። እዚ ነገራት እዚ ግን ሕጂ እውን ክፍወስ ክኽእል ኣለዎ። ኮነ ኢልካ ብዕላማ ኣብ ልዕሌና ዝተፃወትዎ ፀወታ እውን ክኸውን ይኽእል እዩ። ክፍወስ ግን ኣለዎ። ስለዚ ስለ ዝኾነ ኢና ከዓኒ ብኣና በዞም ሃገራውያን ሚድያታት ብኣና ክጅምር ኣለዎ ብምባል ኢና ከም ትሪኡና ዘለኹም ብሓደ ተኣኪብና ዘለና ብዕላማ እዩ። ስለዚ ዋላ እቲ ጆርጆ ሓውና ኣልዒልዎ ዝነበረ እውን ዓንተ ወይ ናብ ውሽጢ ሃገር ዝበሃል ብዙሕ ብዙሕ ነገር ክንሰርሕ ኢና። ይሄን ይሄን ክንበሃል ኢና፣ ከነሐጉሰኩም ኢና። እሱ እዩ መበገሲኡ ዕላማና፣ ንሱ እዩ ክንሰርሓሉ ኢና። እስኹም ከዓ ኣጆኹም እናበልኩም ከምቲ ወትሩ ትገብርዎ ማለት እዩ ሞራል ሃቡና። ንሕና ከዓ ብፅዑቅ ክንሰርሓሉ ኢና። ብውሽጥና ተራኸብና፣ ይሄን ይሄን እናተባሃልና ንህዝብና እንታይ ይጠቕሞ፣ ኣብ ውሽጢ ሃገር ዘሎ ብዙሕ ነገራት ክግበር ዝግብኦ ኣሎ። ህዝቢ ንዓና ወኪልኩምና ኢኹም። ኣብ ሚድያ ክንደይ ሽሕ ሰብ ፎሎው ትገብሩና ዘለኹም ንዓና ኣብ ጎንኹም ኣለና። ንስኹም ኣብ ቅድሜና ኮንኩም ትኸዱ ኣለኹም፣ ንሕና ከዓ ምሳኹም ኣለና እናበልኩምና ትጓዓዙ ኣለኹም፣ ኣጆኹም እናበልኩምና። ስለዚ ንሕና ከዓ ድምፂ ናይቲ ህዝቢ ኢና። እቲ ቻነል ናይ ውልቅና ኣይኮነን፣ ዋንነት ናህና ከምዘይኮነ ኩሉ ሰብ ይፈልጥ እዩ፣ ናይ ህዝቢ ብዋንነት እዩ። ስለ ዝኾነ ከዓ ነቲ ህዝቢ የርብሖ እዩ ዝበልናዮ፣ ነቲ ህዝቢ ይጠቕሞ እዩ ዝበልናዮ ንዕኡ ንሱ ኢና ክንሰርሕ ዘለና፣ ንዕኡ ከዓ ንፅዕር ኣለና። ስለዚ ሕጂ እውን ንህዝብና ኣብ ውሽጢ ሃገር እንታይ ይጠቕሞ፣ እንታይ ክኸውን ዘለዎ፣ ኪኖ እዚ ኣብ ደገ ዘሎ ማለት እዩ። ኣብ ውሽጢ ኣቲኻ እውን እንታይ ክግበር ኣለዎ፣ እንታይ ተገበርና ይሓይሽ፣ መንግስትና እቲ ክገብሮ ዝኽእል ይገብር ኣሎ፣ ይፅዕር ኣሎ፣ ይደክም ኣሎ። ንሕና ከም ህዝቢ ከዓኒ ከም ኮሚኒቲ ኣብ ደገ ዘለና ኤርትራውያን ከዓኒ ክንንቀሳቐስ ይግባኣና። ብዙሓት ኣብዚ ሕጂ ኮመንት እውን ትፅሕፉ ነርኩም ኢኹም። ብናይ ማሕበር ሃማደኤ ክኸውን ይኽእል፣ ማሕበር ስንኩላን ክኸውን ይኽእል፣ ብናይ ደቂ ስውኣት ክኸውን ይኽእል፣ ወይ ከዓ ስድራ ስውኣት ክኸውን ይኽእል። ብዝኾነ ይኹን ሳፖርት ይግበር እዩ። ኪንኡ ዝኸደ ግን ክኸውን ኣለዎ። ዓቕምና ኮይኑ እዩ፣ ኣብኡ ዝሕፀር ኣይኮነን። ህዝብና ኣሎ፣ መንግስትና ብብዙሕ ማዕቐባትን ብብዙሕ ሽግራትን ዝሓለፎ ብድሆታት ኣለዎ። ንሕና ግን ኪንኡ ሰጊርና ንህዝብና መስተርሃዋ ንፈጥረሉ ነገር ክንገብር ክንክእል ኣለና። ርሑቅ ከይከድና ዋላ ብዝነኣሰ ማለት እዩ፣ ተሓሲቡሉ ኣይኮነን ወይ ድማ ኣውሪድካ ኣደይብካ ዝዝረብ ዘሎ ኣይኮነን። እዚ ይሄን ይሄን ተባሂልካ ግን ክብፃሕ ዝኽእል ነገር እዩ። ኣብ መስርሕ ከ ኣለና፣ ክንዘራረበሉ ኢና፣ ኣብ ተረኻ ክነብፅሖ ኢና። ንሓደ ዓዲ እንድሕር ሶላር ተኺልካሉ ነቲ ዓዲ መብራህቲ እንድሕር ሂብካዮ ሓገዝ ዘይኮነን። ኣብቲ ዋላ ርሑቅ ገጠራት ይኹን እቲ ህዝቢ ከዓ ኣካልካ እዩ። ዋላ ስጋብ ዶብ ዘሎ ንሱ እዩ እምነትና። ከም ኤርትራውያን ንሱ ኢና ንኣምን፣ ንሱ እዩ ከዓ ፃዕርና። ክሳብ ዶብ ዘሎ ዋላ እታ ዶብ ዘላ ሓንቲ ሶላር ጌርካ ንዑ መብራህቲ እንድሕር ሂብካዮ ሲ ዓብ ዕማም ዘይኮንካን ዓሚምካ ንህዝብኻ። ነቶም እዞም ኩሎም ተሸጊሮም ዘለዉ ብዙሕ ብዙሕ ኣሎ። ከምዚ ንብሎ ዘለና ዝተፈላለየ ፀገማት ዘለዎም ኣለዉ። ንዕኦም ከዓ ብከምዚ ጌርና ከነስተርህወሎም ንኽእል ኢና። ንመንግስትኻ ጥራይ ፋሕ እናበልካ ምጥማት ጥራይ ዘይኮነ፣ ነቲ እሱ ዝኸዶ ዘሎ ጉዕዞ እውን ህዝቢ ሳፖርት ክገብሮን ክድግፎን ነቲ ዝኸይድ ዘሎ ጉዕዞ ከሐንብቦን ሓላፍነት ናይ ኩላህና እዩ። ስለዚ ኣጆኹም ኣይትሻቐሉ ክብለኩም ይደሊ። እቲ ዘረባ ኣብዚኣ ነጥቢ እዚኣ ብምንዋሕ ይቕሬታ እናበልኩ፣ ኣጆኹም ኣይትሻቐሉ፣ ኣጆና፣ እስኹም ብውሽጢ እናደፋእኹምና ኩሉ ግዜ ሓሳባት እዩ ዝሃንፅ። ንሃገር፣ ንህዝቢ፣ ንኩሉ ነገር ከማዕብሎን ከንቅሖን ከጓዕዞን ዝኽእል ሓሳባት እዩ። ሓሳባት ምስ ተመንጩ ካብ ሃገራዊ ስምዒት፣ ካብ ፍቕሪ ዝነቐለ፣ ከምዚ ናይ ሕስድና፣ ናይ ፅልኢ፣ ናይ ቅርሕንቲ ዘይኮነሲ ብፍቕሪ ዝነቐለ፣ ንቅዱስ ቅዱስ ዕላማ ዝኾነ ካብ ውሽጥኻ ዝነቐለ እንድሕር ኣበጊስካዮ ዕዉት እዩ ንኩላህና ማለት እዩ። ስለዚ እዚ ነገር እዚ ኣጆና ክብለኩም ይደሊ። ኣይትሰከፉ ከዓኒ፣ ተበጊስናዮ ኣለና፣ ክንጓዓዞ ኢና፣ ክንዕወተሉ ኢና። ንእግረ መንገዲ ኣብዚኣ ንእሽተይ ነቐፌታ ክህብ ማለት እዩ። ሶሪ፣ ኣብዚ ትከታተሉ ዘለኹም ንኣለና ዋልታ ሃገር ኣበይ ኣሎ ገለ ክትብሉና ፀኒሕኩም። ኣለና ዋልታ ሃገር ሓቲትናዮ ክመፅእ ፈቃደኛ ኣይኮነን ኢና ክንብል ንኽእል። ዝኾነ መልሲ ይሃበና ዘሎ ስጋብ ሕጂ። ኣነ ፐርሰናል ረኺበ። ስለዚ ሕጂ እውን እንታይ ክብለኩም፣ ስለ ነቐፌታ ኣይኮነን፣ ኣብ ትሪኡና ኣለኹም ኩላህና ብሓደ ኣለና። ግን ሃገራዊ እንድሕር ኮንካ ጉድለት ክህሉ ይኽእል እዩ። ኣነ ኣቢሰ ክኸውን ይኽእል እየ፣ ሕማቕ ሰብ ክኸውን ይኽእል እየ፣ ካልእ ኣርእስቲ እዩ እዚ። እዚ ግን ሃገራዊ ዕማም እዩ። ኣብ ሃገራዊ ዕማም እንተኮይኑ ንስለ ህዝብኻ ክትብል ብሓደ ኮፍ ኢልካ እንታይ ይበሃል ትገብር። ምስ ብዙሕ ሕድገታት ክትበኣስ ትኽእል ኢኻ፣ ክትጋራጮ ትኽእል ኢኻ፣ ክትሰማማዕ ትኽእል ኢኻ። ፋይናሊ ግን ከምዚ ጌርካ ዲስካስ ጌርካ ኢኻ ትፈትሖ ማለት እዩ። እንታይ ይበሃል ከዓኒ፣ ኣይ ቲንክ ካብ ሞት ፈሪሕካ ደቂስካ ኣይሕደርን እዩ ዝበሃል፣ ወላ ከመይ እቲ ኣበሃህላ፣ ሶሪ። ግን ፈሪሕካ ዝግደፍ ነገር የለን። ክትደፍሮ ኣለካ፣ ክትሰግሮ ኣለካ፣ ክትዕወተሉ ኣለካ። ስለዚ ሕጂ እውን እቶም ትረኽብዎ ሰባት ርኸብዎ፣ ፀሓፉሉ፣ ይደልዩካ ኣለዉ ኣሕዋትካ፣ ስምዓዮም፣ ምስኦም ሃሉ በልዎ። እንታይ ይበሃል እዩ? ኦፕን እዩ፣ ኦፕን ኢና ንዛረብ ዘለና። እዚ ሕሚሚ የብሉ፣ ካልእ የብሉ። ሶሪ። ስለዚ እዚኣ ነገር እዚኣ ሓደራ ክብለኩም ይደሊ። እቶም ካልኦት እውን ብጎኒ ብፀጋም ብዙሕ ዘየድሊ ዘረባ ዝዛረቡ ኣለዉ። ግደፉ የሕዋት። እንድሕር ሕቶ ኣለኩም ኮንኩም ንሕና ኣብ ሓድነት ኣለና፣ ምሳና ምፁ፣ ምሳና ሃልዉ። ሕቶ ኣለኩም ሕተቱና። ንሕና ንሰርሕ ኣለና፣ ንዝሰርሕ ኣይተዓንቅፉ፣ ኣብ ጎንና ሃልዉ። የቐንየለይ። ኦኬ፣ በዚ ኣጋጣሚ ጓል እምባ፣ ጓል እምባ ከዓ መልክዕኺ ክተፈትዮ እሞ ካብቶም ኣብ እስራኤል ዝነበርኩ እየ። ስለዚ እቲ ቃንዝኦም ከዓ ቃንዛ እዩ እሞ ነዞም ኣሕዋተይ ከዓ ማለት ኢላ መፅያ ኣላ እሞ ጓል እምባ እንቋዕ ደሓን መፃኺ። ካልእ እንታይ ኣሎ መሲልኩም ኣሕዋት? 20,000 በፂሓ ኣላ። ያላ ፎርሳ ነዳኒ ንሃባ። 20,000፣ 20,000 በፂሓ ኣላ። ኩላትኩም ደቂ ኤረይ እዚኣ ናብ ኩሉ ንኽባፃሕ ሸር በልዎ። ከምኡ ከዓ ፕሊስ ከ ናይ ሓደ ዕቤት፣ ናይ ሓፍትኻ ዕቤት፣ ናይ ሓውኻ ዕቤት፣ ናይ ሃገር ዕቤት እዩ። ኣብዞም ሜድያታት ዘለና ብሕልፊ ኩላትና ረኣይዎም። እቶም ካልኦት ሃገራት እንድሕር ዳ ርኢኹሞም ንፖለቲካ ጥራሕ ዘይኮነ ዝጥቀምሉ መወዓውዒ፣ መወዓውዒ ሓደ ትካል፣ ሓደ ኤርትራዊ ትካሉ ኣብ ምልላይ። ስለምንታይ ኢኹም እዞም ሜድያታት ኤርትራ እቶም ሰብ ትካላት ንእሽተይ ድኳን ትኹን ዓባይ ትኹን ሕተቱና፣ ሕተቱና፣ ንሕና ከነዋዕውዓልኩም ኢና። ናትኩም ዕቤት ከዓ ናይ ሃገር ዕቤት ስለ ዝኾነ ኩላትና ኢድን ጓንትን ኮይና ክንተሓጋገዝ ክንክእል ኣለና። እዚ ጉዳይ እዚ ከዓ ዓዳምን ተዓዳምን ዘድልዮ ጉዳይ ኣይኮነን። እዚ ጉዳይ እዚ ዓዳምን ተዓዳምን ዘድልዮ ጉዳይ ኣይኮነን። ኩላትና ንስራሕ፣ ኩላትና ነበርክት። ስለዚ ፕሊስ ኩላትኩም ኤርትራውያን ሃይ በሉኒ፣ ክሰደልኩም እየ እታ ጎፋንድሚ። እስከ ትዛረቦ ተለካ ጓል እምባ፣ ጓል እምባ፣ ሻሎም ኤርትራ። መርሓባ፣ ሻሎም ሻሎም የሕዋት። ከፍተ እስከ ሓንሳብ። ያ መፂ ኣለኹ ምሽ? እወ ደሓን ኢና ከዓ፣ ፎርስ ዓይኒ እንዲኺ። ደፊር ኣብ መንጎኹም ኣትየ ከመይ ድዩ ኣሕዋተይ? መማቕርቲ ትኾኑ እዮም ኢኹም መንጎም ኣቲኺ። ያ ሻሎም ሻሎም ኣሕዋት። ለገሰ ትበሃል፣ ቅፅል ከዓ ብጓል እምባ ፍለጥ ማለት እዩ። እንኳዕ ገፅኩም ረኣኹም፣ እንኳዕ ምስ ኣሕዋተይ ተራኸብኩም፣ እንኳዕ ካባኹም ተወለድኩ። ደስ ኢልኒ ምሳኹም ከምዚ ኢለ ምሕባረይሲ። እስከ እዚኦም ኣሕዋተይ እስከ ደሓን እስከ እትው ዘይብሎም እስከ ጨና ዘይኮኖም ኢለ እየ መፂአኩም ዘለኹ። ኩላኹም ኣብ ዘለኹም ብምልኦኹም ኣሕዋተይ ማለት እዩ። ንኣሽቱ ይኹኑ ዓበይቲ ይኹኑ ኩላኹም ኣብ ሶሻል ሜድያ ዘለኹም ከዓ ብምልኦኹም ኣብ ላዕልን ኣብ ታሕትን ዘለኹም ኤርትራውያን ኣሕዋተይ፣ ብጣዕሚ ተሓጒሰ። ሶሻል ሜድያ እቲ ንፅበዮ ዝነበርና እዩ መፂኡ ዘሎ። ብዙሕ እውን ተዘራሪብና ኢና። ማለት ህይወት እስራኤል ሲ ከቢድ እዩ። ምክንያቱ ቀሊል ኣይኮነን። ተቐሚጠ ኣብቲ ዓዲ እውን ሓንቲ መዓልቲ ከይሰርሓ ከማንሲ ኣይትሕለፍን እያ። ብዝኾነ እዚ ኣሕዋትና ወሪድዎም ዘሎ ከቢድ ፀገም እዩ ወሪድዎም ዘሎ። እዚ ምቅዋም ዘይኮነስ እዚ እቲ ንኤርትራውነት ንምጥፋእ እዩ ኮይኑ ይስምዓኒ። ሰብ መሰል ኣለዎ ክቃወም፣ መሰል ኣለዎ ድሌቱ ክገብር ኣለዎ ማለት እዩ። ግን እዚ ኣብ ኣሕዋትና ዝወርድ ዘሎ ብፍላይ ኣብ ሸኾናቲቫ ዘሎ ኩሉ ኩነታት ንዕዘቦ ስለ ዘለና ንሕና እውን ከም ኤርትራውያን ዘለና ኣብ ዲያስፖራ ልዕሊ ማንም ፍቅሪ ንደሊ፣ ልዕሊ ማንም ሰላም ንደሊ ኢና ማለት እዩ። ካበየናይ ሕብረተሰብ ብርኪ ወፂና ስለ ንፈልጥ ማለት እዩ። ሕጂ ኩላኹም ኣብዚ ዘለኹም ኤርትራውያን ኣሕዋተይ ኢደይ ኢድና ኢልና ነዚኦም ኣሕዋትና፣ ዝተፀገሙ ኣሕዋትና፣ ኣብ ሕክምና ዘለዉ ኣሕዋትና፣ ክንደይ ኣለዋ ሰብ ሲንግል ኣሕዋትና ደቀን ዘዕብያ ኣብ ሕክምና ዘለዉ ኣሕዋትና ዘለዉ ሲ ንዖም ሓገዝ ንምግባር እዩ እዚ ተዳልዩ ዘሎ እሞ ኩላህና ኢደይ ኢድና ኢልና ኣብ ዝኾነ ጉሩባት ከዓ ነብሎ ማለት እዩ ክብለኩም ኣነ ይደሊ። እዚ ነውፅኦ ዘለና ገንዘብ እዚ ንሕማቕ ነገር ኣይኮነን። ምክንያቱ ኤርትራዊ፣ እቲ ኤርትራዊ ሲ ሕማቕ ነገር ኣይሓስብን። ንሕማቕ ነገር ሲ ኣይሓስቦን እዩ፣ ንሕማቕ ነገር ከዓ ኣይብገስን እዩ እሞ ካበይኖት ከም ዝወፃና ንፈልጥ ኢና። ካብቶም ክልተ ሃይማኖት ዝወፃና ፅቡቅ ጌርና ኣተዓባብያና ስለ ንፈልጥ፣ ሕጂ ንሕና ኣብዚ ናይ ኣብ እስራኤል ዘለዉ ኣሕዋትና ሲ በቃ ኢድን ጓንትን ኮይንና ደቂ ኤረይ ንኩሉ ፅልእታት ወግድ ኢልና ከመይ ጌርና እዚኦም ኣሕዋትና እዚኦም ኣብ ፀጉዖም ኣለና ኣሕዋትና ኣጆኹም ክንብሎም በዚ ኣጋጣሚ እዚ ምስ ኣሕዋተይ ሎማዓንቲ እዚኣ መፅየ ኣለኹ። ቴንኪ ክብለኩም ደሊ ከዓ ኣለኹ ምሳኹም፣ ኣብ ጎንኹም ኣለኹ። ኣብ ዝኾነ ነገር ጉዕዞታት በቲ ዓቕመይ ምሳኹም ክኸይድ ደስ ዝብለኒ ማለት እዩ። ቴንኪ። ኦኬ፣ ፈንቅል እዩ ዝምድብ ኣብ ከምኡ፣ ኣነ እኮ ሞኒተር እየ። ፈንቅል ኣብ ምንታይ ኢኻ ክትውዛዓ ሕጂ ንጓል እምባ? ቴዲ ዓርከይ። እሞ ፎርሳ ኩላትኩም ጓል እምባ ሓፍትና ከዓ ከም ትሪእዋ ዘለኹም፣ ከምዚ ትብሎ ዘላ እቲ ሓቂ ኣብኡ ስለ ዝነበረት፣ ንሓደ ሽኮርን ጨውን ብዓይንኻ ምስ ረኣኻዮ ክትፈርዶ ይትኽእልኒ ኢኻ፣ ምስ ጠዓምካ ኢኻ ትፈርዶ። እቲ ሕሰምን መከራን ናይ እስራኤል ከዓ ልዕሊ ማንም ጓል እምባ ብኡ ሓሊፋ ስለ ትፈልጦ፣ ፕሊስ ኩላትኩም ኣሕዋት ኤርትራውያን ኢደ ኢድካ ንበል። እዚኣ ፈታኒት እያ። ፈታኒት ጥራሕ ዘይኮነት፣ እዚኣ ዓባይ ነገር ስለ ዝኾነት ናይ እስራኤል ከዓ ህዝቢ ደሳጎር እዮም። ናይ እስራኤል ህዝቢ ደሳጎር እዮም። ኣብ ክፉእ ይኹን ኣብ ስደት ኣብ ውሽጢ ዓዲ ይኹን ናይ እስራኤል ኢድ ዘይሓለፎ ገዛ የለን እሞ ንኩሎም ኣብ እስራኤል ዘለዉ ከዓ ካብዚ ኣትዮሞ ዘለዉ ነንሕዶም ድዩ ዋላ ብዝተፈላለዩ ነገራት ሰላም ክወርድ ልዕሊ ዝኾነ ነገር ልዕሊ ገንዘብ ሰላም እዩ። ገንዘብ መተካእታ እዩ። ገንዘብ ኣስቤዛ ከምፃልካ ይኽእል፣ ክትበልዕ ክሰቲ ትኽእል። ሰላም ተዘየሎ ግን ከምዚ እንዳበልካ እውን ክኽየድ ስለ ዘይከኣል ፕሊስ ብዝተኻእለኩም መጠን እቶም ኣብ እስራኤል ዘለኹም ኣብዚ ሜድያታት ዝበሃል ካብ ሕማቕ ነገራት ተሰዊርኩም ንስኻትኩም ነንሕድኩም ስለ ትቀራረቡ ፖለቲካ ኣረኣእያኹም ብዘየገድስ ኮፍ ኢልኩም ልዕሊ ማንም እስኻትኩም ኢኹም ትነብርዋ እታ ህይወት ሰላም ፍጠሩ። ንሕና ኩሉ ግዜ እዚኣ ኢና ንፅውዕ። እተን ሜድያታት እዚኦም ኣሕዋተይ ኣብዚ ዘለዉ ኩላትኩም ተኸታተልቲ ሶል ሜድያ እውን ከምኡውን ናይዚ ኩለን ሜድያታት ንከምዚ ክንጉስጉስ ክንክእል ኣለና። ብጣዕሚ ፅቡቅ ትኸይድ ኣላ። ኢደ ኢድካ ንበል። እስከ ዓወት ሓውን ኣለኻ ዶ? ዓወት ኣብ ስራሕ እዩ ዘሎ መስለኒ። ኣንቲ ኣብዚኣ ኣነ ክብላ ደልየ ዘለኹ፣ ምናልባት ድሕር ክምለስ ይኽእል እዩ። እዚኣ ሓንቲ ነገር ንግረ መንገደይ ክጠቕሳ ስለ ዝደሊ እየ። ምስዚኣ ኩነታት ስለ ትኸይድ እውን ኣይኮነትን። መቸም ህዝብና ኣብ ኤርትራ ክነብር ከሎ ንሕማቕ ግዜ ኢሉ ኩሉ ግዜ ተጠንቂቑ እዩ ዝኸይድ። እስራኤል ዘለዉ ሰባት ምናልባት ንብዙሕ ሰብ ስለ ዝሕግዙ ዝነበሩ ሓገዝ ዘድልዮም ኮይኑ ከይስምዓና ይኽእል እዩ። እቲ ካልእ ዘሎ ዓለም ግን ኣብ ዓለም ሓንቲ ነገር ጥራያ ሹር ዝኾነት ንሳ ድማ ሞት እያ። ስለዚ ኩሉ ሰብ ክመውት ምዃኑ እንድሕር ፈሊጥካ ድሕሪኡ ድማ ከምዚ ሽግር ከጋጥሞ ዘይክእል ሰብ ከዓ የለን። ስለዚ እቶም ኣብ ካልእ ዓለም ዘለኹም እንታይ ይብሉ ኣብዚ ምዕቡል ዓለም ኢመርጀንሲ ን6 ወርሒ ከንቀሳቕሰካ ዝኽእል ገንዘብ ኩሉ ግዜ ክህልወካ ኣለዎ። 6 ወርሒ ስራሕካ ጠጠው ክብል ይኽእል፣ ሃንደበት ክሰጉኻ ይኽእሉ፣ ካልእ ፀገማት ከጋጥመካ ይኽእል። ብውሕዱ ን6 ወርሒ ቢልስ ናትካ ክሽፍነልካ ዝኽእል ገንዘብ ከተቐምጥ ክትክእል ኣለካ። ንዑ እንተዘይጌርካ ካብቲ ሆምለስ ዝፈሊ ህይወት የብልካን። ፔይቸክ ቱ ፔይቸክ ትነብር ዘለኻ ሰብ ሓደ መዓልቲ እዛ ሕጂ ነዞም ኣብ እስራኤል ዘለዉ ኣጋጢማቶም ዘላ ከተጋጥም ትኽእል ኢኻ። እንተኾነ ብባእሲ የጋጥመና ንኸውን፣ ካብኡ ዝሓለፈ ህይወት ክህልወና ኢና ንደሊ። እንተኾነ ኣብዛ ዓለም እዚ ጋራንቲ ስለ ዘየለ you never know። ኢሚግሬሽን እናተቐየረ እዩ ዝኸይድ ዘሎ። ኤሮጳ ዘለኻ ምናልባት ሲስተም ኣለኒ፣ ኣንኢምፕሎይመንት ኣለኒ፣ ገለ ሶሻል ኣለኒ ትብል ትህሉ ኢኻ። ኤሮፓ ከም ቀደሙ ይኮነን ዝቕፅል ዘሎ፣ ፖለቲካ እናተበላሸወ እዩ ዝኸይድ ዘሎ። ምናልባት ዘይትከታተልዎ ተለኹም ቁጠባ እናተቐየረ ክኸይድ ከሎ መንግስታት ኩሉ ግዜ ገንዘብ ሴፍ ክገብሩ ክፍትኑ እዮም። ካበይ እዮም ዝወስዱ? ካብ ሕክምና ዘለዎ፣ ካብ ቤት ትምህርታት ዘሎ ወስድዎ፣ ካብ ሶሻል ሲስተም በነፊት ዝወስድ ዘሎ ክወስዱ ክጅምሩ እዮም። ምናልባት ኩሉ ግዜ ዝብሎ ኣብቲ ናተይ ቻነል ኣብዚ ናይ ሰሌ ዘይትሰምዖ እንተለኹም ኣብ ኤሮፓ እቲ ኮንሰርቫቲቭ ፓርቲ እዮም ኣብ ፖለቲካ ክመፁ ድሕሪ ሰሙን ኣቢሉ ምርጫ ክካየድ እዩ። ዓቢ ትፅቢት ዝግበረሉ ድማ እቲ የማናይ ክንፊ ኣብ ስልጣን ክመፅእ ከይመፁ ከለዉ ድማ ዶብና ክዕፀ ኣለዎ፣ ስደተኛ ዝበሃል ካብ ዓድና ክንጥርዝ ኣለና፣ ሓገዝ ናይ ስደተኛታት ጠጠው ከነብል ኣለና ዝብል ቀዳማይ ፈኸራ ናቶም ኮይኑ ዘሎ እዩ። ስለዚ ምስ ወረደ ፅባሕ ንጎ ዋይ ዋይ ኣየድልን እዩ። ኮለ ጌና ሕሳብካ ክትገብር ክትክእል ኣለካ። ስራሕ ዘይብልካ ተቐላጢፍካ መንገድኻ ክትደሊ ክትክእል ኣለካ። ስራሕ ዘለካ ድማ ነተን ገንዘብካ ኣምፂኻ ካብ ወርሒ ናብ ወርሒ እቲ ጥራይ ትነብረለን እንተለኻ ኣብ ገለ ነገር ቆሪፅካ ገንዘብ ሴፍ ክትገብር ኣለካ። ህዝቢ ኤርትራ ነዚ ምንጋር ኣየድልዮን እዩ። ኖርማል ኣብ ደገ ምስ መፃና ግን ዝተበላሸና ሰባት ስለ ዘለና ጥራይ ይዛረቦ ዘለኹ። ኣብ ናተይ ቻነል መቸም ኣፅሚመኩም እየ በዚ ዘረባ እዚ። ከምዝን ወዲ ከምዝን ክመፅእ ስለ ዘይደሊ እየ ኩሉ ግዜ ኣቐዲምና ክንሓስብ ክንክእል ኣለና። ምኽንያት ክህልወና የብሉን። ኣብ ምዕቡል ዓለምና ተቐመጥና ከምዚ ፀገም ኣጋጢሙኒ ርድኡኒ ዝበሃል ዘረባ ክህሉ የብሉን። እዚኣ ሲ ኣብ ኤሮጳ ትነብር እንተለኻ፣ ኣብ ካናዳ ትነብር እንተለኻ ከምቶም ካናዳውያን ክትከውን ኣይትፈትን። ምኽንያቱ ብዙሓት ህዝቢ ካናዳ ካብ ፔይቼክ ናብ ፔይቼክ እዩ ዝነብር። ከምኦም ክትከውን ኣይትፈትን። ከምታ ኣብ ዓድኻ ዝነበርካያ ስድራኻ ምናልባት ሕማቕ ክራማት ተኾይኑ እንታይ ክኸውን እየ ኢሎም ኩሉ ግዜ እዮም ዝሓስቡ። ሕማቕ ክራማት ከዓ ኣሎ እዩ፣ ኣብ ህይወት ዘሎ እዩ። ሕማቕ ክራማት ዘሎ እኽሊ ከይትእቱ ትኽእል ኢኻ። ስለዚ ከመይ ገይረ ክሰግራ ይኽእል ዝብል ኣተሓሳስባ ክህልወካ ክኽእል ኣለዎ። ነፍሲ ወከፍና ብኸምኡ እንድሕር ከይድና ውሑድ ፀገማት ክህልወና እዩ። ንህዝብና ኣብ ምርዳእ ድማ ዓቢ ተራ ክህልወና ይኽእል እዩ። ብሕፅር ዝበለ መለበሚ ጌርና ንውሰዳ። ከምዚ ኣብ እስራኤል ዘሎ ግን ኣይሆብ ኣብ ካልእ ኣየጋጥም ንኸውን። ነዚኣ ከም መምሃሪ ወሲድና ሽግራትና ብካልእ መንገዲ እምበር ብከምዚ ኣብ ገዛኻ ተዓፂኻ ነብስኻን ስድራኻን ኣብ ሓደጋ ብምውራድ ክፍታሕ ዝኽእል ፖለቲካዊ ይኹን ማሕበራዊ ፀገም ክህሉ ይክእልን እዩ። ኣብዚኣ እውን ብዝኾነ ይኹን መንገዲ ምናልባት ብዙሕ ዘረባ ይዝረብ ኣሎ። እቲ ዕላማ ነቲ ባእሲ ንክጓሃሃር ንክቕፅል ኣይኮነን። እቲ ዕላማ ብሰንኪ እቲ ተፈጢሩ ዘሎ ማንም ዘይደልዮ ዘሎ ነገር፣ ማንም ዘይደልዮ፣ ኣፍሪቃውያን ደቂ ቡርኪና ፋሶ ምስ ደቂ ማሊ ከምኡ ክኾኑ ኣነ ይድግፎን እየ። ኣይኮነን ኣብ ሓደ ሃገር ዘለዉ ህዝቢ ይኮኑ ጎረባብቲ ሃገራት ከምኡ ክኾኑ ኣይንደልና። ከምኡ ስለ ዝኾንና ዶ ኣይኮናን ዩክሬን ራሽያን ስለ ዝዋግኡ ዘሎ ሕማቕ ይስምዓና ኣሎ ንብል ዘለና። ኣብ ኢትዮጵያ ዝግበር ዘሎ ዕግርግር ጠጠው ክብል ንደሊ። ኣብ ሶማልያ ዘሎ ፀገም፣ ኣብ ሱዳን ዘሎ ፀገም ጠጠው ክብል ንደሊ። ኣብ ካልኦት ዘይንደልዮ ኣብ ህዝብና ክኾን ከዓ ኣይንደልዮን ኢና። ስለዚ ኣብ ምዕቡል ዓለም ሕጊ ዘለዎ፣ ስርዓት ዘለዎ፣ ፖሊስ ዘለዎ፣ ፀጥታ ዘለዎ ሃገር ኬድካ ጉዳይካ ብባእሲ ክፍታሕ ምምራፅ ካብኡ ዝሓምቕ ካብኡ ዝኸፍእ ሕምቀት የለን። ስለዚ ንካልኦት ኣፍሪቃውያን ከማን ኢና ንፀሉ ዘለና በዚ ባህሪ እዚ ቀልጢፍና ጠጠው ከነብሎ ዘለና ኢና። ካብ ወረደ ግን ነቲ ተሸጊሩ ዘሎ ሰብ ዓቕምና ዘፍቅዶ ሓገዝ ክንገብር ከምቲ ተደጋጋሚ ዝፅውዑኹም ዘለዉ ኢደይ ኢድካ ንበል። እዚኣ ነይራ እታ መልእኽቲ ናተይ። ምናልባት ኣንዊሐያ እንተለኹ ይቕረታ። ፀገም የለን፣ ኣይንዋሕን ድራር ነብሲ። ኩላትኩም ተኸታተልቲ ፕሊስ ኢደይ ኢድካ ንበል። 22,000 በፂሓ ኣላ። 22,000 ብጣዕሚ ፅቡቕ ትኸይድ ኣላ። ከምኡ እውን ደሓር ድሒርኩም ትኣትዉ ይሕዋት፣ እታ ሊንኪ ኣብታ ቀዳመይቲ ኮመንት ኣብኣ ክንገድፈልኩም ኢና። ኣብ ኩለን ሜድያታት እውን ክዝርጋሕ እዩ። ኣብ ፌስቡክ፣ ኣብ ቲክቶክ፣ ኣብ ዝተፈላለየ ማስ ሜድያታት ከምኡ እውን ዘርግሕዎ ኣብ ትዊተር። ያ ጓል እምባ ፎርሳ ከምኡ እውን ኤማ ያ። ክንኣትወኩም ዶ? ፅቡቕ ፅቡቕ ፎርሳ ሂምቦል ዓርከይ። ኦኬ፣ ብዙሓት ይርኢ ኣለኹ ክሕግዝ ምደለና ግን እንታይ ዝበሃል እቲ ጎፋንድሚ ኣይከኣልናዮን ዝብሉ ኣለዉ፣ ወይ ከዓ ኣክሰስ ናቱ ወይ ከዓ የብልናን ዝብሉ ኣለዉ። እስኪ እቶም ክትሕግዙ ትኽእሉ፣ ኣነስ ክሕግዝ ምኽኣልኩ፣ ክንድዚአን ክሕግዝ ምኽኣልኩ ግን ኣይከኣልኩን ትብሉ እስኪ ሓደ ሓደ ፀሓፉ እሞ እንታይ ከም ትገብሩ ክንሕግዘኩም ክነርእየኩም ንኽእል ኢና። ዓቕምኹም ክትፅሕፉ፣ ኣነ ክንድዚአን ምሓገዝኩ ግን ክስታይ በሉ እሞ ነዞም ቴሌፎን ዘለዎም የሕዋትና ናይ ኩላቶም እንታይ ክትገብርዎም ከም ትኽእሉ ክንሕብረኩም ኢና። ቴሌፎን ናታቶም ኣለኩም። እቲ ኣክሰስ ናይ ኩሉ ሰብ ብዝኾነ ይኹን ነገር ከብል የብሉን። ኣብ ዘለኹም ወላ ስዑድያ ሃልዉ ወላ ኣብ ዘለኹም ሃልዉ ብኸመይ ክትሰዱ ከም ትኽእሉ ንሕና ብውሽጢ ክንዛረብ ኢና። እስኹም ጥራይ ቴሌፎን ናይ ነፍሲ ወከፍ ኤርትራዊ ቻነል ኣብዚ ዘለና ሓዙ። ብኸመይ ነዚ ነገር እዚ ዳይሬክትሊ ናብኣቶም ክበፅሕ ከም ዝኽእል ተዘራሪብናሉ ስለ ዘለና ኦልሬዲ ኮንቲንጀንሲ ፕላን ኣለና ወይ ከዓ ፕላን B ኣለና። እንታይ ክግበር ከም ዘለዎ እውን ነዚ ተዘራሪብናሉ ስለ ዘለና ኣጆኹም፣ ኩሉ ኣክሰስ ወይ ከዓ ኩሉ መደባት ድልው እዩ። ምክንያቱ እንታይ ኢሎም ለባማት ኣቦና ኣቦታትና፣ ኣኻዓየ ሎሚ ንዓኻ ፅባሕ ንዓኻ፣ ሎሚ ንዓይ ፅባሕ ንዓኻ እንታይ ዝበሃል፣ ሎሚ ንዓኻ ፅባሕ ንዓየ እዩ ዝበሃል። እንታይ ማለት እዩ? ሎሚ ሓደ ነገር ንዓኻ ተጋጢሙ ሲ ንዓይ ከዓ ፅባሕ ንግሆ ስለ ዘጋጥመኒ ኣነ ብጎንኻ እየ ኮፍ ክብል፣ ሕግዘካ እየ ኣጆኻ ማለት እዩ። ቀደም ኣብዚ ብፍላይ እዚ ኣኻዓየ ዝበሃል በዚ በዓል ሃዘሞ ከባቢ ምስ ከድካ ሃብታም ዝኾነ ባህሊ እዩ ዘለዎ። ኣብ ሃዘሞ ኣብቲ በዓል ተኺሎ ዘለዎ ማእቶትን ካልእን ስለ ዝነበርና እቲ ከባቢ ንፈልጦ ኢና ፅቡቅ ጌርና። ስለዚ እቲ ህዝቢ ናይ ብሓቂ ለባም ህዝቢ እዩ። እቲ ህዝቢ ክርስትያን ንህዝቢ እቶም ምስልምና ዝነበሩ ኣብ ግዜ ሽግር ከመይ ይሕግዞም ከም ዝነበረ ይነግረካ እዩ። ኣብ በዓል EMN ኣምፂኦሞ ነይሮም ሓውና ጋዜጠኛ ኤፍሬም ግደ። ናይ ብሓቂ ናይ ብሓቂ ፍሉይ ዝኾነ ታሪክ እዩ ዘሎ። እዚ እንታይ ማለት እዩ? ኩሉ ኤርትራዊ ክተሓጋገዝ ክኽእል ኣለዎ። ይዕበ ይንኣስ፣ ትዕበ ትንኣስ ክተሓጋገዝ ክንክእል ኣለና። ንዓ ንዓ እንዳበልካ ብሓይሊ ዘይኮነ ኣጆኹም ሎሚ እስኻ ክትውፃእ ኢኻ፣ ፅባሕ ንግሆ ከዓ ናባይ ሪጋ ስለ ዝኾነት ክሕግዘካ ኣለኒ ሎሚ ዓቕሚ ተሊኒ። ስለዚ ኣጆኹም ክንብለኩም ጥራይ ንደሊ። ቀፅሉ። ኣብ ተኸፊቱ ዘሎ ኣብቲ ናይ ጎፋንድሚ እዚ ዋላ ሓንቲ ናይ ካልእ ነገር የብሉን። ነቶም ተወፂዖም ዘለዉ ህዝብና ስጋብ ሓደ ነገር ዝኾኑ ንዓቶም ክስታይ ምግባር እዩ። ኣጆኹም ቴሌፎኖም ናቶም ኣለኩም፣ ንሰሎ እውን ክትረኽብዎ ትኽእሉ ኢኹም። ብኸመይ ከብለኩም ከም ዝኽእል እውን ክሕብረኩም እዩ። ኣብ ቀፃሊ ሓደ ታስክ ፎርስ ተዚ ክሬት ጌርና ኩልና ሓደ ንከምዚ ዓይነት ኣጋጣሚታት ክሕግዘና ዝኽእል ሓደ ነገር ክሬት ክንገብር ኢና ኩልና እቶም ኣብ ሜድያ ዘለናን ካልእን። ኪፕ ኢን ማይንድ ኣብዚ ሜድያ ዘለና ብኣኻትኩም ሓይሊ እዩ፣ በቲ ናይ ሰምዓ ሓይሊ እዩ። ኣብ ሜድያ ዘለና ብዘይ ብኣኹም ክንከውን ኣይንኽእልን ኢና። ስለዚ ንስኹም ኢኹም ናትና ሓይሊ፣ ንስኹም ኢኹም ናትና እንታይ ይበሃል ድርዒን ዋልታን። ስለዚ ኣጆኹም ንዓኹም ሒዝና ኣለና ንሕና፣ ንስኹም ከዓ ምሳና ኣለኹም። ዝኾነ ጌጋታት ተልዩ ከዓ እንዳዓረና እንዳተዓራርምና ክንከይድ ኢና። ኩሉ እቲ ሜድያታት ክንሃና ኩልና ከም ትሪእዎ ዘለኹም ኩሉ ነናቱ ጸጋ ኣለዎ፣ ሶሎ ናቱ ኣለዎ፣ ድራር ናቱ ኣለዎ፣ ኩሉ ሰብ ነናቱ ኣለዎ። ኣጆኹም ንሕና በዚ ክንከይድ ኢና። ካልኦት እውን እንድሕር ኣለዉ ኮይኖም ይሕዋትና ንዓቶም እውን እንዳደገፍና ክንከይድ ኢና። ብዙሓት ትሓቱ ኣለኹም ክስቶ ንምንታይ ደይመፀ ክስቶ ትብሉ ኣለኹም። ከም ዝርዳእኒ እዚ ኣቲናዮ ዘለና ቻነል ማክሲማም 10 ሰብ እዩ ዝስከም፣ ካብኡ ንላዕሊ ክስከም ዝኽእል ኣይመስለንን። ካልኦት እንተ ደኣ ዓዲሙ ሶሎ እሞ ክኣትዉ ክኢሎም ንሕና ስፔስ ክንህቦም እንድሕር ደኣ ደልዩ ክሓቱና ይኽእሉ እዮም። ብዝኾነ ግን ኩላቶም they are willing ደስ እንዳበሎም ኣብዚ ጉዳይ እዚ ኢዶም ከሕብሩ ወይ ከዓ ኢዶም ክሕውሱ ድልዋት ምዃኖም ሓቢሮምና እዮም፣ ረኺብናዮም ኢና ብኣካል እውን። ስለዚ ኣጆኹም ነዚ ጥራይ ኣይኮናን ክንርኢ ዘለና። We have to look farther። ካብዚ ሓሊፍና ክንሓስብ ክንርእን ክንክእል ኣለና። ጽባሕ ንግሆ ነዚ ከምዚ ዓይነት ምትሕብባር ናይ ኩልና ናብ ሓደ ኣምጺኡ ከብለና ዝኽእል ነገራት እዩ። እዚ ናብ መንጠሪ ባይታ እዩ። ስለዚ ሎሚ ብዝለዓለ ደረጃ ክንደፍኣሉ ኢና። እቶም ኣብዚ ዘለኹም ትሰምዑ ዘለኹም ዓቕሚ ዘለኩም ውፅእ ኢልኩም ናይ 1 ደቂቕ እያ ክሊክ ጌርኩም እተን ዓቕምኹም ክሳይ ግብር ኣቢልኩም ክትምለሱ ነብለኩም። Thank you። ጽቡቕ ኣለኻ ሂምቦል። ኣብዚ ጉዳይ እዚ ተዓዳምን ተዓዳምን ዘድልዮ ጉዳይ ኣይኮነን። ዓዳምን ተዓዳምን ዘድልዮ ጉዳይ ኣይኮነን። ነፍሲ ወከፍ ኤርትራዊ ሸር እንድሕር ዳጌር እውን ካብኣ ትዓቢ የላን። ሸር እንድሕር ዳጌርና ንብዙሕ ሰብ ክነባፅሕ ስለ ንኽእል፣ ካብቶም ብዙሓት ከዓ ብዙሓት ክህቡ ስለ ዝኽእሉ ሸር እውን ዓቢ ሓገዝ እያ። እተን ሜድያታት ጥራሕ ዘይኮና ኩለን ሜድያታት እውን ተተቐባቢለን ነዚ ጉዳይ እዚ ኣብ መፈፀምትኡ ከብፅሖኦ ወላ ሓደ ፀገም ዘለዎ ኣይኮነን። ኩላትና ከዓ ከይደቀስና ለይትን መዓልትን ክንሰርሓሉ ኢና። ክንሰርሓሉ ኢና ጥራሕ ዘይኮነስ ክንዕጠቐሉ ኢና። ስለዚ ኣብዛ ጉዳይ እዚኣ ጎስጓስ ጥራሕ እያ። ጎስጓስ ልዕሊ ዝኾነ ነገር። ካብዛ ሓሊፍና እውን ካልእ ክንሰርሕ ኢና። ካብዛ ሓሊፍና ካልእ ክንሰርሕ ኢና። ፕሊስ ኩላትኩም ናብ ኩለን ክባፃሕ ሸር በልዎ። እስከ ጓል እምባ ትብልዮ ተለኺ ክንሰምዓኪ። ያ፣ ከምዚ ክብሎ ጸኒሐ እዩ ሓውና፣ ጽቡቕ ሓሳብ እዩ እዚ ክብሎ ጸኒሐ ኣብ ዘለዎ ማለት እዩ። እዚ ናይ ኩላና እዩ። ናይቲ ሓደ ዓዲምካ ነቲ ሓደ ገዲፍካ ኣይኮነን። ኣነ ሕጂ ምስ ረኣኽዎ እየ ጽቡቕ ምጅማር ምስ በልክዎ እተው ገለ ኢድኒ ኦኬ ኢለ ኣትየ ማለት እዩ። እዚ ሕልና ዘለዎ ጥራይ፣ ናይ ሕልና እዩ ዝበል። ኣብዚኣ መጺኻ እቲኣ ናትካ ፈላጣት ኣይኮንኩን፣ ኣነ ፈላጥ ኣይኮንኩን ኣብዚ መጺአ፣ ግን ግድነት ስለ ዝኾነ፣ ኤርትራዊ ስለ ዝኾንኩ፣ ንኣሕዋተይ በቲያ ዘላትኒ ዓቕሚ ንኽሕግዝ ኢለ ስለ ዝመጻኹ እየ ብኸም ኣብዚኣ መጺአ። ነቲ ሓደ ቢልካ ነቲ ሓደ ቢልካ ኣይኮነን፣ እዚ ሕልና ዘለዎ መጺኡ እዚኣ ክሕግዝ ኣለዎ ክብል ኣነ ይደሊ ማለት እዩ። ፎርሳ ደቂ ኤረይ ኣብ ዝኾነ ጉሩባት ኣሎ፣ ሕጂ ብዙሓት ኣብ ጉሩብ ክሰዲ ጸኒሐ፣ ንስኹም እውን ዘለኹም ኣብዚ 3200 ኣለኹም፣ ናብ ዝኾነ ጉሩብ ስደድዎ ኢኹም። ሕጂ ኣርያም ትጽሕፈለይ ኣለኺ፣ ትጽሕፍ ኣላ፣ ናይ ሆላንዲ ወኪል ገለ ይብሉ ኣለዉ። ኣነ ክኸውን ይኽእል እየ፣ ግን ቁሩብ ኣብቲ ናይ ባንኪ ጸገም ሕጂ ከምዚ ሓደ ክሰደልካ፣ እቲ ሓደ ክሰደልካ፣ ሕጂ ናይ ሆላንዲ ሓንቲ ባንኪ ፍልጥቲ ዝተሓባበረና እንድሕር ጽቡቕ ነይሩ ሓሳብ ከማ ኣብ ሆላንዲ ዘለኹም ትተሓባበሩና ብባንኪ ንዓይ ደዊሉ፣ ኣነ ኸዓ ነቲ ኣብ ባንኪ ኸዓ ይሰደሎም። ሓንቲ ኣብ ሓንቲ ምእንቲ ክትኮነልና እዚኣ ክትተሓባበሩና ብዝያዳ ደስ ትብለኒ ማለት እዩ። ኣርያም ክትጽሕፊ ጸኒሐ ክርእየኪ ኣለኹ፣ ወኪል ገለ ትብሊ ኣለኺ። ልክዕ፣ ኣነ በቲ ዓቕመይ ኣብ ብዙሕ ሰሪሐ ኣለኹ። ኣብ ናይ ወኪል፣ ኣብ ናይ ሽወደን ዘለዉ ኣሕዋትና ዝተሃረሙ ወኪል ነይረ፣ ናይ ሆላንድ ምስ ዋርሲት ማለት እዩ። ኣብ ናይ የናስ ሓውና መንግስተ ሰማይ ዋርሶ እውን ከምኡ ማለት እዩ። ናይ ካልእ እውን ከምኡ ብዙሕ ሰሪሕና ኢና፣ ሰሪሐ ማለት እዩ፣ ወኪል ኮይነ ናይ ሆላንዲ። ወላ ከቢድ ደኣ ወላ እንተኾነ እውን ናብቲ ላዕልን ታሕትን ክትብል ግን ሓንቲ ባንኪ እንተትርከብ ኣብ ሆላንዲ ብምልኣ ዋላ ኣነ ቴሌፎን ናባይ ደዊሎም ነቲ ኣብ ባንኪ ከኣ ኣነ ከመሓላልፈሎም በዚኣ ክሰርሕ ይኽእል እየ ኣነ ክብል ይደሊ ማለት እዩ። እዚኣ ሶሌ ትዛረበላ ጽብቕቲ ነይራ ማለት እዩ። ብዝኾነ ኩላህና ደቂ ኤረይ ኢድና ኢድና እንድና በቃ ኩላህና ሸርሸር ንበሎ። ካብዚኣ ሰሙን እዚኣስ ክትሓልፍ የብላን ደቂ ኤረይ፣ ምክንያቱ ቀልጢፍናስ ቀዳማይ ረድኤት ክንገብረሎም ማለት እዩ። Thank you። ናይ ብሓቂ። ፎርሳ ፎርሳ ደቂ ኤረይ፣ ነዳዲ ንሃባ። ከባቢ 23,000 ተጸጊዓ ኣላ። 23,000። ብዛዕባ ህዝቢ ኢና ንዛረብ ዘለና፣ ብዛዕባ ውልቀ ሰባት ኣይኮና ንዛረብ ዘለና። ንህዝቢ ከዓ ክንደይ የድልዮ ኩላትና ከዓ ንፈልጥ ኢና። ክንደይ ስድራ ቤት፣ ክንደይ ወፊሮም ዝኣትዉ ዝነበሩ፣ ከምኡ እውን ደቆም ኣብ ግዜ ሽግሮም ከዓ ኩሉ ግዜ ንሕና ከዓ ዋልታ ክንኮኖም፣ ብሕልፊ እዞም ኣብ ደገ ዘለና ብእስራኤል ነፍሲ ወከፍ ኤርትራዊ ዘይተሓገዘት ገዛ የላን እሞ፣ ፕሊስ ኩላትኩም ደቂ ኤረይ፣ እዚኣ ዓቢ ምልክት እያ፣ ዓቢ ምልክት እያ፣ ዓባይ ምልክት እያ። ከምዚ ኢልና እሞ ከዓ ምስ ኣሕዋት ኣብ ቅድሚ ካሜራ መጺኻ ይሂን ምሂን ክትበሃል፣ ንሕዋትካ ክትረድእ፣ ካብዚ ዝዓቢ ዩናይትድን ካብዚ ዝዓቢ ሓድነትን የለን እሞ፣ ኩላትና ከዓ እዚኣ ቅርጽና ነርእየላ እያ። ኩላትና ኤርትራውያን ኣብ መላእ ዓለም ዘለና እዚኣ ብጣዕሚ ኣዝያ ኣገዳሲት እያ። ልዕሊ እቲ ገንዘብ መልእኽቲ ኣለዎ፣ ልዕሊ እቲ ገንዘብ መልእኽቲ ኣለዎ። ስለዚ ኢደ ኢድካ ንበል። እስከ ኣለኻ ዶ ፍልፍል ቴዲ ወይ ከዓ ፍልፍል ኣለኻ ዶ? ያ ፎርሳ በሉ። ኦኬ፣ ከም ዝሪኦ ዘለኹ ብጣዕሚ ጽቡቕ እዩ ዝኸይድ ዘሎ እቲ ናይ ምሕጋዝ መደብ። ዳርጋ 23 በፂሕና ኣለና። ኩልኹም ዕቡናት ኤርትራውያን ኣስተዋፅኦ ትገብሩ ዘለኹም በዛ ኣጋጣሚ ክነመስግነኩም ንፈቱ። ኣዝዩ ኣብ ኣገዳሲ እዋን ኢና እዚ ነገራት እዚ ተሓሲቡ ኩሉ ኤርትራዊ ከዓ ዝሳተፈ ኣሎ። ኣዝዩ ደስ ዝብል እዩ። ኣብ እስራኤል ዝርከቡ ዘለዉ ሕቡናት ኤርትራውያን እሶም ንሃገራውነቶም ንሃገራዊ መንነቶም ልዕሊ ዝኾነ ኤርትራዊ ኣብ ወፃኢ ሃገራት ዝርከብ ዋጋ ዝኸፍሉ ዘለዉ ኤርትራውያን እዮም። ነዞም ኤርትራውያን እዚኦም ከዓ ዘለካ ምሕጋዝ ዋላ ሓንቲ እቲ ዝቐለለ ነገር እዩ። ገንዘብ ዘይኮነስ ካልእ ነገራት ክንገብረሎም እዩ ዝግባኣና ነዞም ኤርትራውያን ኣሕዋትና እዚኦም። ስለዚ ኣብዚ ኣትዮሞ ዘለዉ ተረርቲ እዋናት ኣጆኹም እንተዘይ ኢልናዮም ፅባሕ ንግሆ ዝኾነ ነገር ኮይኖም እዞም ሰባት እዚኦም ተተዛረብና ካልእ ካልእ ነገራት ተብልና ብዙሕ ንዓና ዘፀብቐልና ኣይኮነን። ኣብዛ ሕጂ ዘላ ሰዓት ግን እታ ክሕገዙላ ዝኽእሉ እዋን ሕጂኣ ኩላትና ክንሕግዞም ይግባእ። ሶሎ ከዓ እንታይ ዝብል ርእይቶታት በዚ ይመፅእ ኣሎ። ሃመማ ኣትዮም ኣለዉ፣ ፍሊት የብልካን ይብሉካ ኣለዉ። ኤማ ፍሊት ኣቐብሎ እንሰሎ። ኖ ኖ፣ በዚ ክንሰደሎም እንዲና ከዓ፣ በዚ ከዓ እቲ ገንዘብ ይዓቢ ካብቶም ሃመማት፣ እቶም ገንዘብ ይዓቢ ነቶም ሃመማት። ካልእ ሓንቲ ሓሳብ እንታይ ክብል ፀኒሐ ሶሎ ሓወይ፣ ኣብ መንጎ ዘረባ ኣትየካ፣ እዞም ተኣኪብኩም ዘለኹም ሃገራውያን ቻነላት ይብሉና ኣለዉ። ሓንቲ ናይ ሳተላይት ቴሌቪዥን እንታይ ኮንኩም ዘይትኸፍቱ? ናይ ሳተላይት ቴሌቪዥን ክፈቱ፣ ነቲ ኣብ ውሽጢ ሃገር ዘሎ ኤርትራዊ ከዓ እቲ ኣብ ወፃኢ ሃገራት ዝግበር ዘሎ ዝተፈላለዩ ነገራት እቲ ሓቀኛ ሓበሬታ ክበፅሑ ስለ ዘለዎ ናይ ሳተላይት እንተትገብሩ ከዓ እብላ ኣለዉ። ሶሎ፣ ድራር፣ ኣፍዓበት፣ ሰብ ንኹን ኩሉ ኣብኡ ተኣኪቡ ዘሎ ሰብ፣ እዛ ሓሳብ እዚኣ ኣዝያ ኣገዳሲት ሓሳብ እያ። እቲ ኣብዚ ዝግበር ዘሎ መኸተ፣ እቲ ኣብ ወፃኢ ሃገራት ዝግበር ዘሎ መኸተ፣ እቲ ኣብ ሜድያ ዘሎ ኤርትራዊ ዝገብሮ ዘሎ መኸተ ኩሉ ሰብ ዝርእዮ ዘሎ እዩ። እቲ ኣበርክቶ ክሳብ ክንደይ ሓያል ምዃኑ ክቡር ፕረዚደንት ኣብ መበል 33 ዓመት ጽምብል መዓልቲ ናጽነት ኤርትራ ኣብቲ ዝሃቦ መደረ ክሳብ ክንደይ እቲ ኣብ ወፃኢ ሃገራት ዝርከብ ዘሎ ኤርትራዊ ነቲ ዝመጽእ ተጻብኦታት የፍሽሎ ከም ዘሎ፣ ብፍላይ ከኣ ኣብቲ ሜድያ ዘሎ ሓይሊ ክሳብ ክንደይ ኣገዳሲ ምዃኑ ተዛሪቡሉ እዩ። ስለዚ እዘን ዘለዋ ሃገራውያን ሜድያታት ተሓባቢረን ድየን ካልእ ነገራት ገይረን ናብ ህዝቢ ኤርትራ ናብ ውሽጢ ሃገር ዝበጽሕ ብመንገዲ ሳትላይት ሓበሬታ እንተዝበጽሕ ኣዝዩ ኣገዳሲ ርእይቶታት ከምኡ ይጸሓፍ ስለ ዘሎ ኣብ ኮመንት እየ። ስለዚ እቲ ንገብሮ ዘለና ሓገዛት ፎርሳ ደቂ ሬም ንቐጽሎ። ሎሚ ዘይከተተ ብደዉ ከም ዝሞተ እዩ ኩነታት። ንኺድ ንቐጽል። ከምዚ ኢልና ሓቢርና ዝረኣይና ሰባት፣ ከምዚ ኢልና ሓቢርና ዝረኣይና ጸላእቲ ከብዶም ተቐሪጾም እዮም ዝርከብ ዘለዉ። ሓድነትና፣ ስኒትና ኩሉ ግዜ ስጡምን ድልዱልን እዩ። እቶም ሕጂ ዘይመጹ ሃገራውያን ቻነላት ኣብቲ ካልኣይ ንገብሮ ጎስጓሳት ብምሉኦም ክመጹ እዮም። ስለዚ ዘይመጹ ኢልኩም ብዙሕ ስኽፍክፍ ኣይበልኩም። ኤርትራዊ ኩሉ ግዜ ስጡምን ድልዱልን እዩ። ስኽፍ ኣይበልኩም ደቂ ሬም። ስለዚ ኣብቲ ዝመጽእ ጎስጓሳት፣ ኣብታ ካልኣይቲ ጎስጓስ ኩለን ሃገራውያን ቻነላት ክመጻ ስለ ዝኾና፣ እቶም ከምኡ ሕቶታት ትሓቱ ዘለኹም ብዙሕ ስኽፍ ኣይበልኩም። ስለዚ እዚ ዝግበር ዘሎ ጎስጓሳት፣ እዚ ዝግበር ዘሎ ሓገዛት ኣዝዩ ኣገዳሲ እሞ ኸኣ ነቶም ኣብ እስራኤል ዘለዉ የሕዋትና፣ ነቶም ደገፍትና ብሌን ዓይንናን ዝኾኑ የሕዋትና እዩ ዝግበር ዘሎ። ስለዚ ኢደ ኢድካ ንበል። እቲ ዝኸይድ ዘሎ ሓገዛት ብጽቡቕ ይግስግስ ኣሎ። ፎርሳ ጥራይ ክብለኩም ዝኽእል ንኹልኹም ነዞም ኣብ ላይፍ ዘለኹም ገንዘብ ተዋጽኡ ዘለኹም ሰባት ከኣ በዚ ኣጋጣሚ ብኣኹም ሕጉሳት ኢና፣ ብኣኹም ኩሩዓት ኢና። ዘውጻእኩሞ ፈጣሪ ዕጽፍታት ገይሩ ይተክኣልኩም። ንቐጽል። ኦኬ፣ መትከል ነብሲ። የሕዋት፣ ኣብዚኣ ሶሪ ክኣትወኩም ዶ ኣብዚኣ? እንታይ ይበሃል? ኩልና ኣብዚ ዘለና እባ ብኮሚኒቲ ሸር ንበሎ። ዋላ እቶም ካልእ ሚድያታት እውን ኣብዚ እንድሕር ኣለኩም ኮንኩም ብኮሚኒቲ ኩላህና ሸር ንበሎ። ገና እቶም ካልኦት ሰባት ኣሕዋት እውን ሸር እናበልኩም ኣሕዋት፣ ስጋብ ሕጂ 3000ና ኣይበለትን ዘላ። እዚ ኩሉ ተዛሪብና ግደፉ፣ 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 መልሓሰይ ኣይትዕፅፉኒ። ኣኹርዑኒ እስከ፣ ሕጉስኒ እስከ፣ ሕጉስኒ እስከ ኣሕዋት። ነኺዳ እስከ ነጉያ። ድሕሪ ላይፍ ሓሲብና ሰዶ ኣለና። ኮንቲኒ። ኣታ ንዓ ንዓ ናብቲ ናይ ባንክኻ ጠምት፣ ኣብኡ ምፂና ንገሊኦም እኮ ጓል እምባ ነብሲ ዋላ ካሜራ ክደ ክትውልያ ንገሊኣ ንዓ ክጥምቱ ከይብሉኻ ስርሖም ከይርስዑ። ኣብ መንጎ ከምዚ ምሻለካ እንታይ ይበሃል፣ ሓዊ ሓዊ ኮይነ ኣለኹ በቃ ምሻሎ። እወ እወ፣ ጥዕምቲ እንዲኺ ጓል እምባ ነብሲ። እወ፣ ፕሊስ ኩላትኩም ይሕዋት ኤርትራውያን እዚኣ ሓፍትና ትርእይዋ ዘለኹም ብኡ ዝሓለፈት እያ። ሶሎ ኣብ መንጎ እናኣተኹ ክርብሸኩም ገብር ኢልኩም ኢኹም ኣይትሓዙለይ። እንታይ ማለት ፒኮክ ቦታ ኣሎ ድዩ ንፒኮክ ዝኸውን? ፒኮክ የብል ኣሎ ብልዎ ኣለዉ እሞኒ። ሰደሉ ክእል እየ እታ ሊንኪ፣ ፒኮክ ክኣቱ ክእል እዩ፣ ፀገም የብሉን። በቃ ሕረ። ኦኬ፣ ፀገም የለን። ፒኮክ ሰደልካ እታ ሊንኪ እቶ። ቴንክ ዩ። ብጣዕሚ ኣዝዩ ደስ ዘብል እዩ። እስከ መትከል። ይሰሎ ሓወይ ኣለኹ ኣለኹ። ሎማዓንቲ 100,000 ነብፅሓያ። በፂሓ ኖርማል። እወ ሎማዓንቲ ምትሳእ የለን ዘው። በቃ ዘው እያ በቃ እንታይ ዳ። ያ ናይ ብሓቂ ኣብ ቅድሚ ኣምላኽ ሻሎ እቲ ዘለዎ ህይወትሲ ህይወት ኣይኮነን እቲ ዘለዎ ይሕዋትና። እዚ እንታይ እሞ ሓቂ እዩ። ፎርሳ ደቂ ኤረይ፣ ንሕናስ እኳ ዲያስፖራ ተቐሚጥና ወረቐትና ዘለና ፓስፖርትና ዘለና ናብ ደስ ዝበለና ሃገር ንኸይድ። በዓል እስራኤል ግን ቪዛ ክትሐድስ ናይ 2 ወርሒ ናይ 3 ወርሒ ህይወት ኣይኮነን። ባይዘወይ ፎርሳ ደቂ ኤረይ፣ ኣሕዋትና ኣለና ንበሎም፣ ተስፋ ከይቆርፁ ኣሕዋትና ስለ ዝኾኑ ማለት እዩ። እቲ ዋጋ ዝኸፍል ዘሎ ነዚኣ ንክጠፍእ እዚ ምቅዋም ኣይኮነን ኣሕዋት። ፎርሳ ሕጂ እውን ኣብ ዝኾነ ጉሩባት ንሰንዎ፣ ኣብ ዝኾነ ጉሩባት ከምቲ ሶልየ ዝብሎ ዝነበረ ሲ እቲኦም ሰብ ፀጋ፣ ምክንያቱ እግዚኣብሄር ሲ መሻሎ እቲ ዝህብ እዩ፣ መሻሎ ክህበኩም እዩ ከዓ። እቲኦም ሰብ ፀጋ ዘለኹም ከዓ ፎርሳ ክብለኩም ይደሊ። ከምቲ ዕውትና ከዓ ይኣምን እየ። ካብ ኤርትራዊ ሓፊርና ኣይንፈልጥን ኢና። እዚኣ ንክብለኩም ደሊ። ብዝያዳ ግን በቃ እዚ ናይ እስራኤል ኣሕዋትና በቃ ፎርሳ ደቂ ኤረይ ሎማዓንቲ 100,000 ናብፅሓያ፣ ፅባሕ ከምኣ ጌርና ሰሙን እዚአስ ውድእድእ ኣቢልና ክንገብር ማለት እዩ ደቂ ኤረይ። እወ ኣፍኪ ሰዓር ጓል እምባ ነብሲ። እወ ንሳ ከምኣ ንግበር እሞ ፅባሕ ከዓ ከምኡ በዓል ዘርኢ ሰናይ ዘለዎ ካልኦት ኣቢልና ከምኡ ነተን ኩለን ሜድያታት ከዓ ከንበድብዶ ስለ ዝኾና ልዕሊ ዝኾነ ግን ሼር ዘውፃኹሞ ይተከኣልኩም እንድሕር ዳ ኮይኑ በቃ ደይቁፀር ዜሮ ዜሮ ብድሕሪ እዩ። እወ። በቃ ያ ብጣዕሚ ደስ ዘብል እዩ። መትከል ሓውና ካብቲ ክምስገን ዝግብኦ ኢኻ። እዚ ሓውና በዚ ኣጋጣሚ ለይትን መዓልትን ኣብ ስራሕ ዝርከብ ለባም ሓውና መትከል። ኣይተግጅፈልና ሶሎ፣ ተኽብደልና ኣለኻ ቁሩብ። ናይ ኩልህና እዩ፣ ናተይ ጥራሕ ኣይኮነን፣ ብሙሉእና። ኣነ ክሰርሖ ከለኹ ንስኹም ኩልኹም ምሳይ ኣለኹም ብድሕረይ፣ ደርማሲ ሓይሊ ንዓይ ኮንኩም። እስኹም ክትሰርሑ ከለኹም ከዓ ኣነ ደርማሲ ሓይሊ እየ። ስለዚ እዚ ናይ ኩላህና እዩ፣ እኩብ ድምር እዩ ናይ ኩላህና ስራሕ። ኣጆኹም ንኺድ ጥራሕ ንኺድ። እሞ ጋቢና እኮ ብዘይ ሞተር ዘይትኸይድ፣ ንሕና እኮ ጋቢና እኮ ኢና፣ ንሕና እዚኣ ጋቢና ጥራሕ ኢና። ስለዚ ኩላ ተመላሊእኻ እሞ ፕሊዝ ኩላትኩም ትኸይድ ዶ ኣላ ቴዳ ዓርከይ? ትኸይድ ኣላ፣ ትኸይድ ኣላ። በቃ ጽቡቕ። ዋው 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 ዋው፣ ቴንክ ዩ፣ ብጣዕሚ ደስ ዘብል። 23,410 ኣላ። ኦኬ፣ ኣብ ከክልተ ደቂቕ ስለ ዘብል ሕጂ ትምልስ ኢልካ እንድሕር ዳሪእኻ ኢኻ ካብኡ ንላዕሊ እያ ክጸንሓና። ብጣዕሚ ጽቡቕ ከይዳ ኣሎ። ብጣዕሚ እያ። እያ ደስ ዘብል። ብጣዕሚ ጽቡቕ። እዛ ናይ ሆላንድ እውን ሕሰብላ ጓል እምባ ነብሲ ዋላ ትፈልጥዮም ሰባት እንድሕር ዳ ጌርኪ ርጡባት ማለት እዩ። ንሕና ክንገብር ኣይንኽእል ኢና እቶም ናይ ሜድያታት። ንስኻትኩም ግን ተራኺብኩም እንታይ ከም ትገብሩ ንገሩና። ድሓን ኣነ ክድውል እየ ኣለዉ፣ ከምኡ ክገብር እየ። ሓረ ሓረ። ኦኬ፣ ኣብ ዋትሳፕ እውን ሃይ ክትብሉና ንኽእል ኢና፣ ክንሰደልኩም ንኽእል ኢና እታ ሊንኪ። ሸር በሉሎም ኢኹም። እወ፣ እተን ቀንዲ ገደስቲ ኖርወይ፣ ሆላንድ፣ ስዊድን፣ እዚአን እየን እተን ቀንዲ ገደስቲ ሕጂ ሰብ ዝሓትት ዘሎ። ስለዚ ሰብ ክንገብረሉ ኣለና ኣብኡ። Thank you። ዋላ ጀርመን። እወ፣ ጀርመን ከዓኒ፣ እወ፣ ረሲዐያ ጸኒሐ፣ ሶሪ። ጀርመን። ደስ ዘብል። ንኺድ፣ ንኺድ፣ ሸር እንዳበልና ደቂ ራህላት። እወ፣ ያላ ድልየትካ። ጻውዒት ቴሌፎን ከኣ ምናልባሽ እንተሃልዮም ገለ እንተሰማዕና ከኣ ጽቡቕ፣ ቁሩብ ዕርፍ እንተበልና ኩሎም። እወ። ደውሉ ከኣ፣ ደውሉ ኢኹም፣ ደውሉ፣ ደውሉ ይሕዋት። ሸር እንዳበልኩም ከኣ ብጣዕሚ 3100 ሲ ብጣዕሚ ይገርመካ። ሸር እንዳበልና፣ ሸር እንዳበልና። ነታ ሊንክ ኢኹም ሸር ትብሉዋ። ነታ ሊንክ ሸር በልዋ፣ እሰደልኩም ኣለኹ። ኣብዚ ኮመንቲ ደውሉ፣ ደውሉ ከኣ ሞራል ሃቡና፣ ሞራል ክንድዚ ሂበ ኣለኹ ዝብል ገለ ኮሚታት። ሚኒን.ኮም ኣይደልን። ኣብ ቲክቶክ ከኣ ክንሰርሓላ ኢና። ኣጆና። በቃ፣ እወ፣ ኣነ ዝያዳ ንእሽተይ ሓበሬታ እኹልና ክንገድፍ፣ ኣብዚ ትከታተሉ ዘለኹም ኩልኹም ኤርትራውያን፣ ብፍላይ ከኣ ኣብ ማሕበራዊ ሜድያ ኣብ ቲክቶክ ዓቢ ጽልዋ ዘለኩም ወይ ከኣ ብዙሕ ፎሎወር ዘለኩም፣ ነዚ መደብ ብቐጥታ ይመሓላለፍ ከም ዘሎ እንተስ ብጽሑፍ እንተስ ከኣ ብላይክ ንእሽተይ ቪድዮ ቀዲሕኩም ክትዝርግሕዎ፣ እሱ እውን ዝዓበየ ዓቕምን ዝዓበየ ውጽኢትን ስለ ዘለዎ፣ እቲአን ሃገራውያን ናይ ዩቲዩብ፣ ናይ ቲክቶክ ነጠፍቲ ነዚ መደብ ወሲድኩም ናብ ኩሉ ሰብ፣ በቃ ኣይፈለጥኩን ኣይበጽሓንን ስለ ዘይረኣኽዎ ኣብዚኣ ተሪፈ ዝብል ኤርትራዊ ዜጋ ክህሉ የብሉን። መደብና መደብ ንሰላም እዩ። ሰላም ክወርደና፣ ሰላም ክህልወና፣ ብፍቕርን ስኒትን ሓቢርና ክንጓዓዝ ኩልና ኢደ ኢድካ ብምባል ካብዚ ለዋህን ፈቃርን ዝኾነ ህዝቢ ዝተወለድና ክሳብ ዝኾንና ከኣ እቲ ኣነ ከም ኤርትራዊ ዜጋ ከበርክቶ ዘለኒ፣ ኣነ ከም ኤርትራዊ ዜጋ ክገብሮ ዘለኒ እንዳገበርናን እንዳዋጻናን እንድሕር ተኸድና በረኸትና ብዙሕ እዩ። ካብ ብሩኻት ህዝቢ ዝተወለድና ክሳብ ዝኾንና። ንኺድ ደቂ ሪም፣ ጽቡቕ መደብ ይኸይድ ኣሎ። Thank you ፍልፍል ሓውና። እወ፣ እቲ ሕጂ ኣብ ቲክቶክ ግደፍዎ፣ እዚ ሓንሳብ ይጽንሓልኩም። እዚ ናይ ሃፒተይ ሃኒተይ ሓንሳብ ይጽንሓልኩም። ዋላ ሓንቲ መዓልቲ ገለ ተጸመሙ፣ ግደፍዎ። በቃ ግደፍዎ። ሓንሳብ ሃፒተይ ሃኒተይ ገለ ገለ ገዲፍኩም ናብቲ ጅባኹም ገጽኩም ሃሰስ በሉ። ኣብ ቲክቶክ ማለት እዩ። ቲክቶክ። ስለዚ ፕሊስ ኢደ ኢድካ ንበል ኩላትኩም ይሕዋት ኤርትራውያን። ብጣዕሚ ጽቡቕ እዩ ዝኸይድ ዘሎ። እስከ ፍልፍል ሓውና ከኣ ብጣዕሚ ጥዑም ድምጺ፣ ኤደን ሓፍትና ትድውል ኣላ። ሄሎ። ሄሎ ኤዱ። ኣተ ዕጸውዮ፣ እቲ ዩቲዩብ ዕጸውዎ ክትድውሉ ከለኹም። ሄሎ። ኤደን። ሄሎ ሶሎ። ሰላም፣ ሰላም። ኩልኹም ክቡራት ሰብ ሜድያ፣ በብሓደ ሽምኩም ክጽውዓኩም ክነውሕ እዩ። ናይ ኩልኹም ተኸታታሊት እግዚኣብሔር ኣሕዋት ሓቢሮም ክነብሩስ ክንደይ ሰናይን ጥዑምን እዩ ዝብል ኣሎ ኣብ ቃል ኣምላኽ። ክብርን ምስጋናን ይኹኖ ንእግዚኣብሔር ኣምላኽ፣ ከምዚ ኢልኩም ንሰላም ስለ ዝተሳእኩም ኣሕዋተይ። እግዚኣብሔር ከኣ በቲ ዝወጽእ ገይሩ ይባርኽኩም። ኣሜን። ንኹልኩም ህዝቢ ኤርትራ፣ እቲ ዝወጽእ ዘሎ ሰልድኹም ኩሉ ጁባኹም ይባርኽ ኣምላኽ። ኣሜን። እግዚኣብሔር ድማ ሰላሙ የፍስስ ኣብ ልዕሊ ህዝብና ኣብ እስራኤል ዘለዉ። በየናይ ወገን ብዘየገድስ ኩሎም እግዚኣብሔር ኢዱ ከንብረሎም ኣብ ልቦም ክምለሱ ናይ መዓልታዊ ጸሎትና እዩ። ኣሜን። ኣምላኽ ባርኽኩም። ሰላም ምሸት። እዚኣ ክብል ደልየ። ኦኬ። ኦኬ፣ ደውሉ። ደውሉ። ሕጂ ናይ ቴሌፎን ቁርብተይ እውን ዕድል ክንህብ ኢና። ኦኬ፣ ስደደለይ፣ ይሰደልኩም ኣለኹ። ኦኬ። ሃሎ? ሃሎ? ሃሎ፣ ሰላም። ሰላም፣ ሰላም። መርሓባ ሰሌ። ሰላም፣ ዝሓፍቲ። ሰላም፣ ሰላም ሰሌ። ብጣዕሚ ተሓጒስና፣ ብጣዕሚ ተሓጒስና። ኣባይ ብጣዕሚ እንታይ እሞ መግለጺ ስኢንና ኣሎ። ከምዚ ኢልና ክንርእየኩም ከለና ሲ ዓይኒ ኣባይኩም ደፈን፣ ዓይኒ ኣባይኩም ደፈን ደቂ ኤረይ። ብጣዕሚ ሓበን ተሰሚዕና። ሕጂ ከምዚ ኢልኩም ተኣኪብኩም ኩልኹም፣ ኩልኹም፣ ኩልኹም ማለት እዩ። እዞም ኤርትራውያን የሕዋትና ኣብ እስራኤል ዘለዉ፣ እሳቶም ናይ ብሓቂ ኣዲኦም፣ ኣቦኦም፣ ኣሕዋቶም ንኹሉ ዋልታ እዮም ነይሮም። ናይ ብሓቂ ሕቡናት ብኣኣቶም እሞ፣ እዚ ኣጋጢምዎም ዘሎ ኩላትኩም ደቂ ኤረይ ኢደ ኢድካ በሉ። ከምዛ ክብልዋ ዝጸንሑ ሎሚ ደይከተተ ኣብ ደዉ ከም ዝመተ። ምኽንያቱ እዚኣቶም ቆልዑት ሒዞም ኣለዉ። ኣቦኦምን ኣዲኦምን ዝረድኡ ዝነበሩ፣ የሕዋቶም ደእትዉ ዝነበሩ፣ ልዕሊ ኩሉ፣ ልዕሊ ኩሉ ዋልታ ሃገር እዮም ነይሮም። ዋላ ናይ ኣቦኦም ዋላ ናይ ኣዲኦም ዋላ ናይ ሓፍቶም ናይ ሓዎም ኩላህና ኢደ ኢድካ ንበል። ደቂ ኤረይ ኣብዚኣ ክንዓጥቕ ክንክእል ኣለና። እዚኣ እያ ንዕኦም ክንገብረሎም ንኽእል። እቲ ዘሕልፍዎ ዘለዉ ሽግርን መከራን እዚ ተዓጽዮሞ ዘለዉ እዚ ኩሉ ጸገም ዝወርዶም ዘሎ ንሕና ኢና ሕጂ ድርዒ ንኸውን። እዚኣ እንድሕር ዘይንገብር ኮይና ኤርትራውያን ናይ ኣቦናን ናይ ኣዴናን ኣይወሰድናን። ስለዚ እታ ከምታ ነቦናን ነዴናን ክንረድእ ኢልና ንገብራ እዛ ጸጊሞም ዘለዉ እዞም ኩሎም መንእሰያት ቆልዑቶም ሒዞም ጠጠው ኢሎም ዘለዉ ኣብ ገዛ ኢደ ኢድካ ንበሎም። ደቂ ኤረይ ኩላትኩም ሓበን ኢኹም እሞ ከምቲ ናይ ኣቦኹም ናይ ኣዴኹምን እስኻትኩም ከዓ ዕጠቑ ዕጠቓ። ኣብዚኣ ኩላህና ኢደ ኢድና ክንብል ኣለና። ኣጆኹም ደቂ ኤረይ፣ እዚኣ ክብል እደሊ። ብጣዕሚ ግን ተሓጒሰ ኣለኹ፣ ምኽንያቱ ኩላትኩም መጺኹም ኣብዚኣ ኣጆኹም ክትብሉ ከለኹም ንስኻትኩም እውን ኩልኹም ኣብ ማስ ሜድያ ዘለኹም ሕቡናት ደቂ ኤረይ ከዓ ብጣዕሚ ንኾርዕ ኢና ብኣኻትኩም። ኣጆኹም፣ ኣብ ጎንኹም ኣለና ከዓ ንሕና። Thank you ዝሓፍተይ። ዓወት ንሓፋሽ፣ ዓወት ንሓፋሽ። ቻው ሰላ ሓወይ። ቻው። እዋ እዚኣ ኣዝያ ፈታኒት እያ፣ ኣዝያ ፈታኒት እያ። እዋ ከምዛ ዓቐብ ናይ መንጉዳ፣ ዓቐብ ናይ መንጉዳ ኣይኮነትን። ኩላትና እንድሕር ዳ ጃርጃር ኢልና እንድሕር ዳ ኩላትና ተነስኒስና ብጣዕሚ እታ ሓድነት ማለት ቀሊል ነገር ኣይኮነን። ብገንዘብ ኣይኮነን፣ እዚ ናይ ገንዘብ ጉዳይ ኣይኮነን። ዓቢ መልእኽቲ ኣለዎ፣ ዓቢ መልእኽቲ ኣለዎ። ኣብ ከለኹም ተረዲእኩም ኣሎ ማለት እዩ። እዛ ጉዳይ እዚኣ ዋላ እንድሕር ዳ ክኢልኩም ነቶም ክረድኡ ዝኽእሉ ነቶም ክሕግዙ ዝኽእሉ ዩቲዩብ ዘይከታተሉ ኣለዉ፣ ቲክቶክ ዘይከታተሉ ኣለዉ፣ ጸጋ ክህቡ ዝደልዩ ኤርትራውያን ከይድኩም ከምዝን ከምዝን እበሃል ኣሎ እሞ ፕሊስ ኢልካ እውን ክግበር ዝከኣል ብዙሕ ነገር ኣሎ እሞ ፕሊስ ኩላትና እዚኣ ዓወት ናይ ህዝቢ ኤርትራ ዓወት እያ፣ ናይ ኤርትራ ዓወት እያ። እቶም ኣብ ውሽጢ ሃገር ዘለዉ ህዝብናን ከምኡ እውን እቶም ኣብ እስራኤል ዘለዉ ቀሊል ነገር ኣይኮነን። ይርኢና እዮም ዘለዉ፣ ይዕዘቡና እዮም ዘለዉ። ዋ ጽባሕ ንጎስ ዋ ይሕዋት ኣለውና እባ፣ ጎኒ ኣለውና እባ። ስለዚ እዚኣ መቸም ኩላትና ክንሓምቕ የብልናን በሃላይ እሞ ኣጆኹም ኣጆኹም። ሃሎ ሰላም ሰላም ዝሓወይ። ሰላም፣ ከመይ ውዒልካ? ሰላም እዩ። ኣብ ላይፍ ኣለና። እወ ኣነ ርእየካ ኣጋጣሚ ድንጉ ኢለ ኣብ ስራሕ ስለ ዘለኹ እየ ማለሽ። እወ። እቲ ሓበሬታ እኮ ካብዛ ሓፍትና ከም ዝሰማዕናዮ ሕጂ ከሎ ጋና ኢደ ኢድና ንበል ንተሓጋገዝ እንዲና። ክንተሓጋገዝ እንድሕር ኮይናስ ብኸመይ መንገዲ ኹን ንሕና ክንሕግዝ ንኽእል? ምናልባሽ ሕጂ ኣብ ጀርመን ኣለኹ ኣነ፣ ብኸመይ ጌርና ክንሰዶ ንኽእል ወይ ንመን ኢና ክንሕግዝ ንኽእል? ገለ ቁሩብ ሓበሬታ ክትበና እየ። ኦኬ፣ ኣብ ጀርመን ከምኡ ካብተን ዝተፈላለዩ ሃገራት ሰባት ክንገብር ኢና ብሉ ኣለዉ። እቲ ናይ ጎፋንድሚ ጥራሕ እዩ ተኸፊቱ ዘሎ፣ ብኸምኡ ይኸይድ ኣሎ። ያ ጎፋንድሚ ብዙሕ ኣፍልጦ የብልናን። ጎፋንድሚ ድማ ብኸመይ ብፓይፓል እያ ዋላ እኳ መብዛሕትኡ ብፓይፓል እዮም ዝጥቀሙ፣ ግን ብዝበለፀ ድማ ኣብዚ ውክልና ዘለዎ ሰብ ክቕበል ዝኽእል ሰብ እንድሕር ገርኩማ እቲ ዝፀፈፈ ኮይኑ ይስምዓኒ እሞ ክንሰደሎም ንኽእል ኢና። ኦኬ፣ ሓራይ ክቡር ሓው፣ ደሓን እቲ መልስኻ ድሒርካ ስለ ዝኣተኻ መትከል። ሶሎ፣ እወ እዚኣ ክምልሰላ። ናይ ጀርመን ከም ድበልናዮ ጀርመን፣ ሆላንድ፣ ኖርወይ፣ ከምኡ ከዓ ኣብ ካሊእ ካሊእ ቦታ ስዊድን፣ ከምኡ ከዓ ኣብ ዝተፈላለየ ካሊእ ደለው ፀገማት ዘለዎም ወኪል ንገብር ስለ ዘለና ኣብዚ ተተኻኢሉ ሎማዓንቲ ተደይኮነ ከዓ ነብቲ ናይ ፅባሕ መደብ በዓል መን እዮም እቶም ወኪላት፣ በየናይ ክረኽብዎም ይኽእሉ፣ ኩሉ ኣፃፊፍና ክንገብሮ ኢና። ስለዚ እሳ እያ ክብል ዝኽእል ኣብዛ እዋን እዚኣ። ሕጂ እቲ ዝበለፀ ካብ ወላ ብኸምዚ ኢሜል ክሰደልና ከማ በዚ ብዋትሳፕ ድሕር ሰዲድካ ደሓን ክንሰደልካ ኢና። ኣጆኻ ዝሓወይ፣ ኣጆኻ። ሕጂ ካብ ስራሕ ኢኻ ውዒልካ፣ ደሓነይ። ፅባሕ መደባት ክንገብር ከለና እቲ ሓሳብካ ጥራሕ እውን ሞራል ዝህብ ዘስንቕ እዩ እሞ ከምዚ ኢልካ እውን ብምዝራብካ ቀሊል ነገር ኣይኮነን ንዓና፣ ብሕልፊ ነቶም ኩሎም ተኸታተልቲ ከዓ ፍናን ዝውስኽ እዩ እሞ ደሓን ክነብል ኢና ፅባሕ፣ ፀገም የለን። ሕራይ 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 በሉ፣ ደሓን ሰላም ምሸት፣ ሰናይ ድማ ሰሰናዩ ብፍፁም ድማ የርእየና። ሓራይ ብርክኻ ፅንዓ ዝሓወይ። Thank you, thank you, thank you። ሓራይ ሓራይ። ያላ ፎርሳ ደቂ ኤረይ ከይዳ ነዳዲ ንሃባ። ዋ 26,000። ዋይ ዋይ ዋይ፣ ኣቱም ሰባት እንታይ እሞ እዛ ናተይ ተመሪቐኩም ኣብዛ ዚንጎ እያ፣ ኣብዛ ዚንጎ እያ። ናይ ደሓን እዮም። ሶሎ ሓወይ፣ ንእሽተይ ኣብኡ ከለኹ ንጆርጆ ድራር፣ ብጻይ ጆርጆ ድራር፣ ድሒሮም ዝኣተዉ ሰባት ክህልዉ ስለ ዝኽእሉ፣ እታ ናይ ኣንትወይ መደብ እንደገና ተትድገም ነይራ፣ ነቲ ድሒሩ ዝኣቱ ዘሎ ህዝብና ዝያዳ መንቋሕቋሕታ ምገበረትሉ። ከምኡ እውን ከምቲ ሶሎ ክትዛረቦ ዝጸናሕካ፣ ናብ ኤርትራዊ ዜጋ ወፊርካ ብዝኾነ ይኹን መንገድታት ትሓፍረሉ ምኽንያት የብልካን። ህዝብና ካብታ ዘይብሉ ዝመቅል፣ ኣብታ ጸባብ ገዝኡ እውን ተሓቋቒፉ ብፍቕሪ ዘሕድር ክሳብ ዝኾነ፣ ምኽንያቱ ኩልና ዘይንኽሕዶ ሓቂ ኣለና። ኣብ ሃገርና ናብ ዝኾነ ዓዲ ገይሽካ መሕደሪ ክስእን ኢልካ ትስከፈሉ ህዝቢ ኣይኮነን ህዝቢ ኤርትራ። ስለዚ ናብ ህዝቢ ኤርትራ ወፊርካ ምሽ ዶ ንደቁን ኣሕዋቱን ንዝኾነ ፍጡር ናይዚ ዓለም ክሕግዝ ዝኽእል ለዋህ ህዝቢ ብምዃኑ፣ ኣነ ካብዚ ህዝቢ እዚ ምውላደይ መመሊሱ የኹርዓንን ይሕብነንን፣ ሓውኹም ምዃነይ ከኣ መመሊሰ ይሕበን። Thank you። Thank you ድራር ሓውና። Sure, sure, sure. ሰላም በሎም ነቶም ድሒሮም ዝኣትዉ ዘለዉ፣ እቲ ጎስጓስ ንምንታይ ዕላማ፣ ከምኡ እውን ሕፅር ኣቢልካ ማለት እዩ። Thank you ድራር ሓውና። ሰላም ብሉካ ኣለዉ ሕጂ ድሒሮም ዝኣትዉ ዘለዉ። Yeah, screen share ገይረ ኣለኹ፣ ንዓ ፖስት ግበራ። ሰላም ሰላም ኣሕዋት። I think እቶም ኣብኡ ዝጸናሕኩም ምድግጋም ከይኮነኩም ሰላም ክብል ይደሊ። ኩሉ እቲ ዝበሃል ተባሂሉ እዩ፣ ተመሊስኩም ስምዕዎ። ብዙሕ ለበዋ ተላቢና ኢና ዘለና። እቲ ናይ ካልእ መንገድታት ክግበር ዝኽእል ትዛረብዎ ዘለኹም፣ ሓደራኹም እዚኦም ኣብ ሚድያ ንዘለና ሰባት እንገብሮ ስራሕ ሓደ እዩ። እቲ ካልእ ስራሕ ግን ካልእ ሰብ ከዓ ኢንቮልቭድ ክኸውን ክኽእል ኣለዎ። ሓደ ሓደ ግዜ ኩሉ እቲ እዚ ሰብ ኣብ ሚድያ ዘሎ እቲ ስራሕ ናቱ ምናልባት ከይርዳኣና ይኽእል እዩ። ብዙሕ ግዜ ዝወስድ ስራሕ እዩ እቲ ስራሕ። ኣብ ካልእ ስቱድዮታት ሰባት፣ ኤዲተርስ በቲ ወገን፣ ኮንተንት ዝደልዩ በቲ ሓደ በቲ ሓደ ብዙሕ ነገር ኣቀናቢሩ እዩ ሰብ ሚድያ ዝሰርሕ። ኣብዚ ዩቱብ ክመፅእ ከሎ እቲ ሓበሬታ ሰብ ባዕሉ ኤዲተር እዩ፣ ባዕሉ ኮንተንት ዝደላይ እዩ፣ ባዕሉ ሪሰርቸር እዩ፣ ባዕሉ ተዛረባይ እዩ፣ ባዕሉ ጋዜጠኛ እዩ። ስለዚ ብዙሕ ስራሕ እዩ ዘለዎ እቲ ናይ ዩቱብ ስራሕ። ነቲ ካልእ ስራሕ ንኣብነት ንሰለ ከምዚ ግበርዎ ነዚኦም በዘሎ ካብ ትብሉ ተበግሶ ወሲድኩም ገሊኹም ኣብዚ ዘለና ኣነ ከምዚ ክገብር ክእል እየ እናበልኩም ተበግሶታት ውሰዱ። ዋላ ንኣብነት እዚ ናይ ሕቶ ናይ ሳተላይት ክበሃል ከሎ ሳተላይት ነብሱ ዝኻለ ስራሕ እዩ። ከም ሓደ ኦርጋናይዜሽን ኮይንካ ካልእ ንዑ ክኣሊ ዝኽእል ሰብ ጌርካ እዩ እምበር ግለሰብ ባዕሉ ነቶም ዩቱበራት ወይ ካብቲ ሚድያ ንዘሎ ንስኹም ግበርዎ ንስኹም ግበርዎ ክበሃል ከሎ ቁሩብ ትለይ ትምጣጥ ግዜ የብሉን። እቲ ኣብ ዩቱብ ዘሎ ሰብ እውን ክትሪኦ ከለኻ ልክዕ ከምቲ ንግሆ ሰብ ተንሲኡ ስራሕ ዝወፍር ገጽካ ተሓጺብካ ኣብ ኮምፒውተርካ ምውፋር እዩ ዘሎ። ኣብ ሚድያ እውን ምናልባት ነቲ እግረ መንገዲ ክገልጾ። ኤኒወይ፣ እታ ስክሪን ሼር ገይረ ኣለኹ። ሶሎ ሓንሳብ ክደግመሎም ነቶም ካልእ ግዜ ንካልእ ግዜ እውን ክጠቅም ስለ ዝኽእል እዚ ሓረ ድራር ሓረ። ሓደ ይባይኻ እታ ስክሪን። ኦራይት፣ ከምዛ ትሪእዋ ዘለኹም እታ ኣብዚኣ ንሰደልኩም ዘለና ሊንክ ክሊክ ምስ ገበርኩም እዚኣ ክትመፀኩም እያ። ጎፋንድሚ ዝብል ማለት እዩ። መብዛሕትኡ ግዜ ኣብቲ ሳይን ኢን ዝብል ኣሎ ብላዕሊ፣ ንሱ ኣየድልየኩምን እዩ። ንሓዋሩ ግን ኣብ ጎፋንድሚ ሬጅስተር ተገይርኩም ምስ ፀገማት ናይ ህዝብና ዝኸይድ ስለ ዝኾነ ብቐጥታ ክትሕግዙ ትኽእሉ። ኣብዚ ላዕሊ ብዙሕ ምርጫታት ሂብኩም ኣሎ። ከከም ዓቕምኹም ቀጥታ ቁፅሪ መሪፅልኩም ኣሎ። እንተዘየለ ግን በዓልኩም ኣብዚ 75 ክትብሉ ትኽእሉ ወይ let's say 100 ክትብሉ ትኽእሉ። ኣብዚኣ ታሕቲ ግን ከየጋግየኩም ኣብዚ ከምዚ ኢሎም ክፀንሑኹም እዮም፣ 16 ገለ ክብልኹም እዮም። እዚ እቶም ካምፓኒ ክወስድዎ ኢሎም ዝገብርዎ ስለ ዝኾኑ ሕዝ ኣቢልኩም ንስኹም ንድሕሪት ትመልስዋ፣ ከምዚኣ ጌርኩም ዜሮ ትገብርዋ። ምናልባት ቲፕ ክቦም እየ እንተኢልኩም 1 ዶላር ገለ ክትገብሩ ትኽእሉ ኢኹም። ገበርኩም ናብ ታሕቲ ወሪድኩም ኣብ ኣሜሪካ ንዘለኹም ቪሞ ዝብል ኣሎ። ኣብታ ቪሞ ትብል ኣቲኹም በዚኣ እንተመሪፅኩም ነብሱ ዝኸኣለ መንገዲ ቀጥታ ብቪሞ ናትኩም ጌርኩም ክትከፍሉ ትኽእሉ ኢኹም። ካብ ኣሜሪካ ወፃኢ ዘለኹም ግን ኣብዚ ክሬዲት ካርድ ዝብል ኢኹም ትኸዱ። ኣብታ ክሬዲት ካርድ መጀመርያ ኢሜይልኩም ክትህቡ ኢኹም፣ ድሒርኩም ሽምኩም ትህቡ። ኣብዚኣ ቢሊንግ ኣድረስ ትመርፅዋ። ብቐሊሉ እቲ ኣድራሻኹም ናይ ክሬዲት ካርድኹምን ናይ ገዛኹምን ሓደ ስለ ዝኾነ ብዙሕ ግዜ the same ትብልዋ፣ use as billing name ትብልዋ፣ ዋላ ኔም፣ ሶሪ፣ እቲ ሽምን ኣብ ክሬዲት ካርድን ሓደ ስለ ዝኾነ ከምዚኣ ገብርዋ። ኣብዚኣ ክሬዲት ካርድ ሓበሬታ ናትኩም ናይቲ ቪዛ ድዩ ማስተር ካርድ ዋላ ካልእ ዓይነት ካርድ፣ ክሬዲት ካርድ ኢና ንዛረብ ዘለና። እዚ እቲ ናይ ባንክኹም ገለ ዘይኮነ፣ ክሬዲት ካርድ እንተለኩም ዋላ ምናልባት ደቢት ካርድ እውን ይሰርሕ ይኸውን እዩ ኣብዚ። ስለዚ ብሓፈሻ ግን ክሬዲት ካርድ ክበሃል ከሎ ቪዛ ወይ ማስተር ካርድ ማለትና እዩ። ንዓ ትብዋ። ኣብዚኣ ኤክስፓየር ዴት ናቱ ወርሒ፣ ንኣብነት ወርሒ 6 እንተኮይኑ 06 ትፅሕፉ፣ ዓመተ ምህረት ድማ ዝወድቀሉ ኤክስፓየር ዴት ዝኾነሉ 25 እንተኮይኑ፣ 29 እንተኮይኑ፣ 26 እንተኮይኑ እሳ ትፅሕፉ። ኣብዚ ድማ ኣብታ ክሬዲት ካርድ ናትኩም ምስ ገምጠልኩማ ብፀሊም ዝተፃሕፋ ሰለስተ ቁፅሪ ኣለዋ፣ ንዓታተን ትፅሕፍወን ዘን CVV ዝብላ። ሽዑ እታ ሽም ናትኩም ኣብታ ክሬዲት ካርድ ከም ዘላ ምስ ገበርኩማ ንሓዋሩ ትጥቀምሉ ዘለኹም ኮምፒውተር ናትኩም እንተኮይኑ ኣብዚኣ save card for future donations ትብልዋ፣ እንተዘየለን ክትገድፍዎ እንትኽእሉ። Don't display my name፣ ሽምኩም ፓብሊክሊ ክረኣየልኩም ተዘይደሊኹም ነዚኣ ትብሉ፣ ተዘየለ ባይ ዲፎልት ሽምኩም ናይቲ ዝኸፈልኩሞ ክረአ እዩ። እዛ ካልኣይቲ ዘላ ካብ ጎፋንድሚ ዝመፅእ ሓበሬታታት ምናልባት ከይርብሸኩም ኣይትምረፅዋ። ሽዑ ዶኔት እንድሕር ኢልኩማ ቀጥታ ናብቲ ዶኔሽን ይኸይድ፣ ምስቲ ዘሎ ዋጋ ድማ ይድመር። ስለዚ ከምዚኣ እናገበርኩም እዛ ጎፋንድሚ ኩሉ ሰብ ክፈልጣ ኣለዎ። ንዝተፈላለየ ዕላማታት ናይ ሕብረተሰብ ተድሊ ነጥቢ ስለ ዝኾነት ከምዚኣ ጌርኩም ከተብሉ ትኽእሉ። ቀላል እያ፣ ሓንሳብ ምስ ፈለጥካያ very very simply። ምናልባት ሬጂስተር ንክትገብሩ ገለገለ ከተብለኩም ትኽእል ትኸውን፣ ግን ብጣዕሚ ቀላል ነገር እያ። እንተፈለጥናያ ድማ ዝሓሸት እያ እዚኣ። ንኩሉ መንገዲ ተፈለጥኩማ ዝሓሸ እያ። ነዚ ጥራይ ዘይኮነ ንካልእ ዝኾነ ዝግበር ሬሳ መስደዲ ዶ ካልእ ፀገማት ናይ ማሕበረሰብ ብከምዚ መንገዲ ስለ ዝግበር በዚኣ ጌርኩም ክትገብሩ ትኽእሉ። ነቶም ነዚኣ ዘዳለዉ ድማ ቴንክ ዩ ይብል ማለት እዩ። ኣይ ቲንክ እዚኣ እያ ነይራ መስለኒ ሓበሬታ። ቴንክ ዩ ድራር ሓውና፣ ቴንክ ዩ ድራር ሓውና፣ ዕድመን ጥዕናን ይሃበካ። ክብረት ይሃበልና፣ ደስ እናበለኒ። ኖ ፕሮብለም። ቴንክ ዩ፣ ቴንክ ዩ። ኩላትኩም ተኸታተልቲ ሶል ሜድያ፣ ከምዚ ትሪእዎም ዘለኹም ይሕዋት፣ ነቶም ኣብ እስራኤል ዘለዉ ብዛዕባ ህዝቢ ኢና ንዛረብ ዘለና። ሓንቲ ፅብቕቲ ፅሒፉ ነይሩ ሓደ ሓውና። ሰላም ኣዱ ሓፍትና፣ ኣዱ ብሌን ከዓ ኣብቲ ዝግበር ጎስጓስ ኣብ ቲክቶክ ድዩ ገለ በቲ ዘለኪ ፕላትፎርም ተጠቂምኪ ክትሕግዝና። ሶሎ፣ ሓንሳብ ሓንሳብ፣ ሶሪ ሶሪ፣ እዚኣ ይቕሬታ ክኣትወኩም ይሕዋት። ሕጂ እውን ማዕበል ላይቭ ኣትዩ ሪኦ ኣለኹ። ስለዚ ዓገብ በልዎ፣ ዓገብ ትብልዎ ኣለኹም ኣብኡ ይሕዋት፣ ሪኦኩም ኣለኹ። ንሕማቕ ኣይኮነን፣ ስለ ዝደልየ ኣነ ክርዳእኩም። ኣብዚ ዘለና ናይ ኩላህና እዩ ዝቃል እዚ ይሕዋት። ንበይነይ እውን ከምዚ ፍሉይ ጉዳይ ዘለኒ ምስኡ ከይመስሎ እዚ ህዝቢ ይሕዋት። ኣብዚኣ ሓንሳብ ዋንስ ዋንስ ጆርጆ፣ ሶሪ፣ እንታይ እስከ ኣብዚ ዘለኹም እጃመይ ትፈልጡ ኢኹም። ኣነ ንሕማቕ ከም ዘይኮንኩ ባዕልኹም ክትምስክርዎ ትኽእሉ ኢኹም። ስለዚ ንማዕበል ከዓ ስለ ዝደልዮ ስለ ዘድልየና እየ። እቶም ካልኦት እውን ክህልዉ ይደልዮም እየ። ንኩሉ ከዓ ንፅዕር ኣለና። ረዲኹምኒ? ንማዕበል ከዓ ስለ ዝደልዮ ስለ ዘገድሰና እየ ሕጂ እውን ዝዛረብ ዘለኹ እምበር ተዘይገድሰኒ በዓል ፈልጥ ኢለ ሰቕ ምበልኩ። ላይቭ ኣትዩ ነቲ ሰብ ከይመቕሎ ሕጂ እውን ንገርዎ ኣይፈለጥኩን ይብል ኣሎ። ፐርሰናል ኣነ ነጊሮ እየ። ኩላህና ኣብ ዘለና እውን ተዛሪብና ኢና። ግሩብ ኣለና፣ ኣብቲ ግሩብ እውን ኣሎ ክሪኦ ይኽእል እዩ። ስለዚ ኣይፈለጥኩን ገለ እናበልካ ዝሸፋፈን ኣይኮነን። እዚ ዕሩይ መንገዲ ንኺድ፣ ኣይንጎጃጀል። ኣርባዕተ ነጥቢ። እዚ ኢለኩም እየ ኣነ ፈሪሕካ ሕልሚ እንታይ ይበሃል ገለ ጌርካ እንታይ ዝፍራሕ ኣይኮነን። እዚ ክብዳህ ኣለዎ፣ ክንሰግሮ ኣለና፣ ክንከይድ ኣለና። ሽፍንፍን እናበልካ ሕጉብ ሕጉብ እናበልካ ምኻድ ዝበሃል የለን የሕዋት። ስለ ዝፈትዎን ስለ ዘገድሰንን እየ ከዓ ንማዕበል ስለ ዝፈትዎን ስለ ዘገድሰንን ቅድሚ ሕጂ ብዙሕ ብዛዕባኡ ተጣቢቐ ስለ ዘድልየኒ እየ ከዓ ኣብዚ ክህሉ ኣለዎ ዝብል ዘለኹ እምበር ተዘይገድሰኒ በዓል ፈልጥ ኢለ ስቕ ምበልኩ የሕዋት። ብዓይኒ ፅልኢ ከይመስለኩም እዚ እውን። ደሓን፣ ተረዲኤካ ኣለኹ። ሰብ ንኹን ሓቢርካዮ፣ ነጊርካዮ፣ ነጊርካና ኢኻ። ፀገም ዘለዎ ኣይኮነን። እንታይ እዩ ኩሉ ግዜ ክገብር እየ ዝብል መንፈስ ይሃልወና ደኣ እምበር በዚ ኣጋጣሚ ፀገም ዘለዎ ኣይኮነን። እዚ ጉዳይ እዚ ከዓ ናይ ኩላትና ሓላፍነትን ጉዳይ ክሳብ ዝኾነ በዚ ወዲ ከምዝን ዘብል ነገር ኣይኮነን። እስከ ፕሊስ ናብ ኩሉ ንክባፃሕ ሸር በልዎም። ኣዱ ሓፍትና ከዓ ቴንኪዩ፣ ብጣዕሚ ኢና ነመስግነኪ። ኣብዚ ግዜ እዚ ንሕዋትኪ፣ ነቶም ተፀገሙ፣ ነቶም ህዝብኺ ኣብ እስራኤል ዘለዉ ነቲ ፕላትፎርም ተጠቂምኪ ኣብ ቲክቶክ ትገብርዮ ከዓ ክንፅበ ኢና። ሻሎም ጓል እምባ፣ እስከ ቁሩብተይ ድሒሮም ዝኣተዉ ኣለዉ እውን፣ ጓል እምባ ካብቶም ኣብ ቲክቶክ ትነጥፍ ኮይና ብእስራኤል ዝሓለፈት መንእሰያ። ስለዚ እስከ ቁሩብተይ እንታይ ክትብልና ትደሊ? ያ ከምዚ ክብልዎ ፀኒሖ ብፆት እዩ ደቂ ኤረይ። እዚኦም ድሒርኩም ትኣትዉ ዘለኹም ከዓ 3000 ሰባት ይርኢ ኣለኹ። ብጣዕሚ ደስ እንዳበለና እዩ። እዚኦም ብሕጂ ትኣትዉ ዘለኹም ከዓ እዚ ከምዚ ትርእይዎ ዘለኹም ኢኹም ምስ ኣሕዋትና ኣብዚ ገሪምና ዘለና ኤርትራውያን ማለት እዩ። ብዛዕባ እዚኦም ጉዳይና ስለ ዝኾነ ከዓ ግዴታና ስለ ዝኾነ እዚኦም ኣብ እስራኤል ዘለዉ ኣሕዋትና ሓገዝ ጌርናሎም ስለ ዘለና በቲ ዓቕምና ማለት እዩ ሓገዝ ተገይሩሎም ስለ ዘለዉ ኩላህና ኢደይ ኢድና ኢልና፣ ብዙሓት ካልእ ምገበሩ ነይሮም ግን ብዙሓት ዘይፈለጡ እውን ክህሉ ክእሉ እዮም። ብፍላይ ኣብ ኣሜሪካ፣ ኣብ ካናዳ ዘሎ፣ ኣብ ኣውስትራልያ ዘሎ፣ ኣብ ኩሉ ዘሎ፣ ኣብ ኩሉ ቴሌፎን ሸርሸር በሎም ብዋትሳፕ ይኹን ኢንስታግራም ይኹን ያዕኒ ዝኾነ ነገር ማለት እዩ ሸር ክትገብሩሎም በዚ ኣጋጣሚ ክትተሓባበሩና ንደሊ። ክሳብ ንወፅእ ከዓ ከይትወፁ፣ ከምኡ ምውፃእ ዝበሃል የለን፣ ጀሚርካ ምውዳእ ስለ ዝኾነ ኣብዚኣ ምሳና ኣምስዩ ኢኹም፣ ኣብ ኩሉ ከዓ ሸር በልዎ ኢኹም። ምክንያቱ ነዚኦም ኣሕዋትና እዚኦም ኣብ ሕክምና ዘለዉ፣ ተሃሪሞም ዘለዉ፣ ክንደይ ኣሕዋትና ኣለዋ ከዓ ሓራሳት ሓገዝ ንገብረሎም ስለ ዘለና ነዚኦም ኣሕዋትና ንጠበቃ ክንገብረሎም ስለ ዝኾንና ኩላህና ኢደይ ኢድና ንበል። ቁሩብቲ ዓዲ ክብዝ ዝበለት እያ፣ ኣዝያ ከባድ ዓዲ እያ። ብጣዕሚ ከይሰራሕኻስ ከባድ ስለ ዝኾነት ደቂ ኤረይ ኩላህና ኢደይ ኢድና ንበል ክብለኩም ኣነ ደስ ዝብለኒ ደቂ ኤረይ። ምሳና ስለ ተምስዩ ከዓ ብጣዕሚ ነመስግነኩም። ስለ ዘይትሕፍሩና ከዓ ነመስግነኩም ማለት እዩ። ሎማዓንቲ ሕጂ 100,000 ናብፅሓያ፣ ክነብፅሓይና ከዓ ክትከውን እያ ከዓ ደቂ ኤረይ። 100,000 ናብፅሓያ ሎማዓንቲ። ኣብ ኩሉ ከዓ ሸር ሸር ንበሎ። ትገብሩልና ከዓ ቴንክ ዩ። ማሕታ ሓወይ፣ እንድሕር ዳ ክኢልካ ክነግረካ ኣብ ዋትሳፕ እሞ ሃይ በለኒ፣ ሽዑ ክነግረካ ጽቡቅ ገይረ ማለት እዩ። እታ ሊንክ ግን ኣብዚኣ ኮመንት ሰደልኩም ኣለኹ እንዴ፣ ተረዲኤካ ኣለኹ፣ የንብቦ ኣለኹ ማሕታ ነብሲ። እስከ ፕሊስ ኣብዚኣ 3,000 ኣለና። ክሳብ ሕጂ ዶኔት ጌርና ዘለና ግን 300 ኢና። 300 ኢና ዶኔት ጌርና ዘለና እሞ ፕሊስ ይሕዋት ኣለኻ ዶ መትከል? ኦኬ። ኦ ዋው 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 ዋው፣ 28,000፣ 28,000፣ 28,000። ዕድመን ጥዕናን። ሳሕል ፍልፍል ሜድያ ከዓ ፎርሳ ናትካ ድምፂ ከዓ ካናረ ስለ ዝኾነ ንሃለት ከማን ንበዓል ኣድሓነት ከማን ፀዊዕወን፣ ንበዓል ኣድሓነት ከማን ፀዊዕወን። ድምፅኻ ካናሪ እዩ። ንጓል እምባ፣ ጓል እምባ ሕጂ ናትካ ድምፂ ሰምዐት እያ ባቃ መፅያ ከምዛ ኣብዚኣ ካብ ብሽመይ ካ ደቂ ኤረይካ ኣብዚኣ ካብ ብሽመይ እስከ ብሽመይ ከዓ ግበሩ እስከ እዚኣ ከዓ ናይ ጓል እምባ ኢልኩም ብሽመይ። ኣብዚኣ ምስ ናይ ቅሬታ ግበሩልና ማለት ህዝቢ ክደናገር የብሉን። ሓውና ተዓዲሙ እዩ። ኣነ ምስ ናይ ኣቕሬቱ ከምቲ ኮማንደር ሓወይ ክብሎ ዝፀንሐ ንድሕሪት ንጎትመኩም ኣለና። እቲ ንፀልኦ ዘረባ ንዛረብ ንደሊ ኣለና። እቲ ንፀልኦ ሕጂ እውን ምናልባሽ ተተጋጊና ኣብ ቅድሚ ህዝቢ ኣይተሓዘልና ንብሎ እንተ ደኣ ዘይሰዲድናሉ ኣሎ ምሳና እቲ ቴሌፎናት ዘሎ ምስ ድምፅና እዚ ጎርናዕ ድምፅና ኣብኡ ኣሎ እቲ ናቱ ሞባይል። ግን ሕጂ እውን ኣብቲ ናቱ እታ ሊንክ ስደደሉ፣ ወላ ኮማንደር እውን ደገምካ ስደደሉ፣ እቶ ናባና ኢልካ ስደደሉ። ወላ ሓንቲ ናይ ሓደ መዓልቲ ናቱ ፕሮግራም ደው ኢሉ ፀገም የብሉን ማለት እዩ። ልክዕ ከምቲ ንፒካኮ ሓውና ክትዕድሞ ዝፀናሕኻ ንዛ ሓብትና ጓል እምባ እውን ዝዓደምካያ ከምኡ ንዕኡ እውን ሕጂ ዓድሞ ድሕር ዘይፈለጠ ኮይኑ ማለት እዩ። እንተ ደኣ ተጋጊና ወይ ተን ናትና ሞባይላት ስሒተንኦ ብሽም ናቱ ካልእ ሰብ ሰዲድናሉ ምስ ናይ ቅሬታ። ኤማ ሶሎ ኣብዚኣ ቁርብ ኣነ ግደፍዎ እንዶ እንታይ እኹላት እኮ ኣለና ኣብዚ። ምናልባት ድማ ኣይጠዓሞ ንኸውን። ከማን ጋይስ። ኤማ ሓወይ እኹላት ኢና፣ ልዕሊ እኹላት። ናይ እኹላት ኢልና ኣይኮንኩን እሱ ፈጣሪ ሶሎ ተመሲልካ ናይ እኹላት ኣይኮነ፣ ኣይፈለጥኩን ኣይሰማዕኹን እዩ ዝብል ዘሎ። ተረዲኻ ኣለኻ? ኣብቲ ግሩፕ ከዓ ኣለና መስለኒ እቲ ኩሉ ኣብኡ ኣሎ። Let's not make an agenda። ዓቢ ጉዳይ ኣለና ኣብዚ ፕሊስ። ማለት ኩሉ ግዜ ዲስትራክሽንስ ኣይንፍጠር። ማለት ሰባት ነናቶም ህይወት ኣለዎም። ማስ ይሳተፍ። ስለዚ በቃ ንግደፋ ታሪስታ። ኣነ ከም ጆርጆ መናያተወን ገለመለ ገዲፍና እኹላት ሰባት ኣለና ኣብዚ። ንሱ ተረዲኤካ ኣለኹ። ምናልባሽ ነቲ ዝብሎ ዘሎ ሲ ሕጂ እውን ክትሰደሉ ትኽእል ኢኻ ማለት እዩ። ኣይፈለጥኩን ድዩ? ኣይፈለጥኩን ኣሎ። ዝሓበረኒ ሰብ ከ የለን ኣሎ። ዋው ዋው፣ ደይኮን ደሓነይ ደሓነይ ንኸይድ ጥራሕ። ግደፎ። ደሓን ኣጆም ድሌት እዛ ቶፒክ ግደፍዋ፣ ኣብ ካልእ ፎከስ ንግበር ፕሊዝ። ኣብ ካልእ ፎከስ። ሓውና ድራር ዶ ንእሽተይ ክምልእ ኣነ? ኦኬ፣ ሓራይ ሂምቦል። ደሓን ናይ ዲጂታል ኣከፋፍላ ኣብ ክንለምዶ ፅቡቅ እዩ። ከም ህዝቢ ንኣብነት ብመንገዲ ብፍላይ ኣካል ናይ ፔይፓል ተሊካ፣ ክሬዲት ካርድ ተሊካ፣ ብፍላይ ኣብ ምዕቡል ዓለም ተሊካ፣ ብመንገዲ ዙም ዝበሃል ኣሎ፣ ሪያ ዝበሃል ኣሎ፣ ሪሜትሊ ዝበሃል ኣሎ። ሰብ ኣብ ገዝኡ ኣብ ሞባይሉ ኮይኑ ናብ ኤርትራ፣ ዝገርመኩም ናብ ኤርትራ ካብቲ ብፀሊም ትሰዶ ዳይሬክትሊ በዚ በዓል ፔይፓል ብመንገዲ ዙም ጌርካ ትሰዶ ዝያዳ ክስታይ ኣለዎ፣ ክፍሊት ኣለዎ። እዚ ክንለምዶ እዚ ናይ ዲጂታል ኣከፋፍላ እዚ ንእግሪ መገድና ሓደ ግዜ ቪድዮ ሰሪሐ ነይረ ብዛዕባኡ፣ ኣብ ቀፃሊ እውን ክሰርሕ ክእል እየ። እንተ ደኣ እዚ ህዝቢ ብኸመይ ከም ዝስደድ ብዙሕ ሰብ ንኤርትራ ዶ ክስደድ ይኽእል እዩ? ሂምቦል ነብሲ ድምፅኻ ቁሩብተይ ይዕርዮ እሞ ብጣዕሚ ፅቡቕ ኣለኻ። ብጣዕሚ ቴንክ ዩ። ድምፅኻ ኣብታ ናይ ዲጂታል ኣብቲ ናይ ዲጂታል ኣከፋፍላስ ክንለምዶ ፅቡቕ እዩ ከም ህዝቢ ከም ማሕበረሰብ። ናብ ኤርትራ ሲ ብዲጂታል ኣብ ሞባይልካ ኮፍ ኢልካ ብመንገዲ ኣባል ናይ ፔይፓል ተኾንካ ብፍላይ ፔይፓል ተሊካ ብመንገዲ ዙም፣ ሪያ፣ ሬሜትሊ ዝበሃል ኣሎ። ኣብ ገዛኻ ኮንካ ካብ ሞባይልካ ክትከፍል ትኽእል ኢኻ። ናብ ኩላ ዓለም እየ ዝብለኩም ዘለኹ። ሕጂ እዚ ናይ ዲጂታል ኣከፋፍላ ንልመዶ። ደሓር ናበይ ክመፀኩም ስለ ዘለኹ እየ። ኣብዚ ከምዚ ናይ ዶኔሽን ክመፅእ ከሎ ንኩልና ኢዚ ኣክሰስ ክህልወና እዩ። ፔይፓል ተፀኒሕና እዚ ኩሉ ፕሮሰስ ሓውና ድራር ክነግረና ዝፀንሐ ኣብ ከምኡ ዳርጋ ኣይንኣቱን ኢና። ስትሬት ኣወይ ናብቲ ፔይመንት ኢና ትኣቱ። ሕጂ ፔይፓል ተሊካ ፅቡቕ እዩ። ኩልኹም እዚ ብፍላይ ክረዲት ካርድ ተሊኩም ሽዑ ኣይትሽገሩን ኢኹም። እዚ ናብ ኤርትራ ድማ ገንዘብ ትራንስፈር ናይ ምግባር ድማ ብጣዕሚ ስሉጥ ስለ ዝኾነ ዊዝን 15 ሚኒትስ ኣብ ሽዱሽቲኤን ዞባታት ናይ ኤርትራ ንኣብነት ብመንገዲ እዚ ጨንፈር ሂምቦል ዝበሃል ማንም ሰብ ክሰድድ ይኽእል እዩ። ብዙሕ ሰብ ዘይፈልጦ ኣሎ እዚ ከምዚ ዓይነት ናብ ደላላ ይኸይድ 5% ይኸፍል ገለ ንዑ ኣቮይድ ንግበሮ። ስጋብ 1000 ዶላር 3 ፓውንድ ወይ ዶላር፣ ፓውንድ 3 ዶላር ኢኻ እቲ ናይ ትራንዛክሽን ትኸፍል። እዚ ንእግሪ መገድና እንታይ ክጠቕመና እዩ? ናይ ዲጂታል ኣከፋፍላ፣ ዶኔት ናይ ምግባር ባህሊ ኣፀቢቕና እንዳሓዝናዮ ክንከይድ ክሕግዘና እዩ ክብል ኢለ። ታንክ ዩ። ሶሪ ኣብ መንጎ ኣትየኩም፣ ቀፅሉ። ሶሎ ክዛረብ እኽእል? ኦኬ፣ ዌልካም። እወ፣ ምዛ ሂምቦል ድብላ ዘሎ ብጣዕሚ ገዳሲት እያ። ኣብ ተፈላለየ ቀዳማይ ነገር፣ ኣቶም ኣብ ሚድያ ዘለኹም ካብኡ ሓሊፍካ ከዓኒ ብተፈላለየ ብኮሚኒቲታት ተጀሚሩ ስለ ዘሎ፣ ካብ ብሓዋሎ ምኻድ ከማን እቲ ዝሓፀረ ወይ ድማ እቲ ዝሓሰረ፣ ብበዓል፣ ዋላ ካብ ዌስተርን ዩኒየን ይኹን ዋላ ካብ ገለ ይኹን እቲ ንኣብነት እታ ዙም ድብላ ዘሎ XOOM ብኡ እንድሕር ሰዲድካ ሕጂ ናብ ሂምቦል፣ ቀጥታ ናብቲ ባንክ ንኽኣቱ ስኒ ካብ ባንክ ኣካውንት እንድሕር ኮይኑ 4 ቅርሽን 99 እዩ ካብ በዓል ኣሜሪካ። ስለዚ እቲ ድሓሰረ እዩ። ኣብ ገዛኻ ኮንካ ኣብ ድኾነ መዓልትን ለይትን 24 ሰዓት ክትገብሮ ስለ ዝኾነ እዚ፣ ኣብዚኣ ኩልኹም እቶም ሃገራውያን ትበሃሉ ብሓንሳእ ከለኹም ከምኡ ከዓ እቶም ኣብዚ ዘየለዉ ከዓ ሰሚዖም ነቲ ሕብረተሰብ፣ እንታሽምኡ፣ ከምዚ ኣያና ድራር ዝገብሮ ከምኡ እናገበርካ እናተምሃሩ፣ ሞር ኤፊሽንት ሞር ኢፌክቲቭ ንክኾኑ፣ ነታ ናይ ሂምቦል ንክድርበላ ኢለ እየ። ብተወሳኺ ብጣዕሚ ፅቡቅ እዩ ድኸይድ ዘሎ። ህይወት ንክትነብሮ ንቅድሚት ኢኻ ትኸይድ፣ ንክትርድኦ ንድሕሪት ስለ ዝኾነ፣ ኣብዚ ሰዓርን ተሰዓርን የለን፣ ኩሉ ንሓደ ዕላማ ኢና ንሰርሕ ዘለና። ስለዚ፣ እቶም ደይሰምዑ ሎሚ ፅባሕ ክመፁ ክእሉ፣ እቶም ፅባሕ ደይሰምዑ ድሕሪ ፅባሕ ክመፁ ክእሉ ስለ ዝኾኑ፣ እቶም ሕጂ በዚ ትሰምዑና ዘለኹም ከዓኒ፣ ገና ማይ ሓለፎን ሕጂ ክትመፁ ትኽእሉ ኢኹም ኣብዚኣ ዘለናያ እዋን። ስለዚ ንኩልኹም ዌልካም እየ ድብል፣ ሶሎ፣ ነቶም ክመፁ ዝደልዩ። ምክንያቱ እዚ ብዛዕባ ሓደ ኣይኮነ፣ ብዛዕባ ሓደ ኣይኮነ። እቲ ቀንዲ ዕላማ፣ ናይቲ ህዝብና ድሕነት እዩ። ናይቲ ሃገር ህላወንን፣ ናይቲ ሃገር ህላወን፣ ናይቲ ሃገር ቀፃልነትን፣ ናይቲ ህዝብና ድሕነትን፣ ናይቲ ህዝቢ ልዕልነትን እዩ እቲ መቃለሲ ሕመረት ቃልስና። ኣብዚኣ እንድሕር ርዒምና ዋላ ሓንቲ ካሊእ ፀገም ነገር የብልናን፣ ፅንፂ ዓይና ደፍረልና ከዓ ኣይብልናን። ስለዚ ኣብዚኣ ጥራሕ ንርዓም። Thank you። ብጣዕሚ ፅቡቅ። 29,000 በፂሑ ኣሎ። ኣብ ዋትሳፕ ወይ ከዓ ፌስቡክ ዝኾነ ሰብ እንድሕር ደኣ ሃይልኒ ክእትዎ ይኽእል እየ። ፀገም ዝበሃል ነገር የብሉን። ስለዚ ፎርሳ ደቂ ኤረይ ኣተኩረና ከምዚ ክብሎ ዝፀንሐ እዩ። ሎሚ ተዘይመፂኦም ፅባሕ ይገብርዎ፣ ፅባሕ ተዘይመፂኦም ድሕሪ ፅባሕ ይገብርዎ። እዚ ቀፃሊ ስለ ዝኾነ ብዙሕ ደዛርብ ጉዳይ ኣይኮነን። ስለዚ ንኺድ ጥራሕ ደቂ ኤረይ። 29,000 በፂሓ ኣላ። 29,000። ሃገረይ ኣብ ዋትስኣፕ ወይ ከዓ ፌስቡክ ሃይ ይበለኒ ክእትዎ። ሰሌ፣ እስከ ስክሪን ሼር ገይረ ኣለኹ፣ ኣደይ ባባ። Thank you። ኣብዚ እውን ኣሎ። ኣብ ዝሓለፈ በዚ ቅንያት ናይ ኣውደ ዓመት ሓደ ሓውና ሼር ገይረዮ ነይረ። ኣብ ስዊስ ዝቕመጥ እዩ። ህድሞና ምናልባት ናይ ኣወል ስዒድ ቪድዮ ትርእይዎ እንተኮይንኩም ኣብ ህድሞና እዩ ዝወርድ። እቲ ሓውና ኣብኡ ዘሎ ኣብ ስዊስ ዝቕመጥ፣ ኣንተቦ እውን ሰሎሞን ኢልኩም ነይሩ። እቲ ሓወላ ክንዛረብ ከለና ሓደ ሓደ ግዜ ናይ ኣሕዋትና እውን እንተተጠቀምና ዝሓሸ እዩ። ተረዲኹም ኣለኹም? በዓል ራያ ድዮም ገለመለ እውን እኮ ናይ ካልኦት ሃገራት ካምፓኒታት እዮም። እዚ ሓውና ኣፕሊኬሽን ህድሞና ትብል ሰሪሑ ኣሎ። ኣውሮጳ ንዘለኹም ካብ ቴሌፎንኩም ቀጥታ ንኤርትራ ክሰድሉ ትኽእሉ። እቲ ዋጋ ተወዳዳሪ እዩ፣ ጽቡቕ ዝኾነ ዋጋ እዩ ድማ ዘለዎ። ከምቲ ኣብ ዕዳጋ ዘሎ ሸርፊ ካብ ናይ ረያ ኣይሓምቕን እዩ እንተዘይበሊጹ። ስለዚ ነዚ ሓውና ዝጥቀመላ መንገዲ ተኸቲልኩም ኣፕ ኣላቶ ህድሞና ትበሃል። ኬድኩም እዛ ህድሞና ትብል ኣቲኹም ህድሞና ማኒ ትራንስፈር ተልኩም እውን ክትረኽብዋ ትኽእሉ ኢኹም። ብቐሊሉ ካብ ገዛኹም ካብ ቴሌፎንኩም ተደሊኹም ብባንክኹም እታ ዝበለጸት ናይዚኣ ሓውና ዝረኸብኳ ህድሞና ዝበሃል ድኳን ኣብ ዙሪክ ዘለዎ ትፈልጥዎ እንድሕር ኮይንኩም ዌብሳይት ኣማዕቢሉ ኣሎ፣ ኣፕ ኣማዕቢሉ ኣሎ። እታ ዝበለጸት ናታ እታ ዌብሳይት እውን ክሰደልኩም እየ። ፕሊዝ ኬድኩም ረኣይዋ፣ ኣብ ናትኩም ኩነታት እውን ክትጥቀሙላ ትኽእሉ ኢኹም። ናይ ሓውኻ ጸጋታት ምጥቃም ዝሓሸ ኮይኑ ይስምዓኒ። እዛ ጽብቕቲ ናታ ብባንክኻ ክሰድድ ትኽእል ኢኻ። ብባንክኻ ትሰድድ ጥራይ ዘይኮነ ናብ ስድራኻ በዚ መንገዲ እዚ እንድሕር ሰዲድካዮ እንታይ ኣድቫንተጅ ኣሎ መሲልኩም? ኣብ ታክስ ናትካ ዲክሌር ክትገብሮ ትኽእል ኢኻ። ምኽንያቱ ስድራኻ ምሕጋዝ ቻሪቲ ስለ ዝቑጸር ኩለን ተን ገንዘብ ናብ ስድራኹም ዝሰደድኩመን ኣብዚኣ ዘለዋ ቆጺርኩም ነተን ገንዘብ ኣምጺእኹም ኣኪብኩም ታክስ ዲክሌር ክትገብሩ ከለኹም እዚአን ገንዘብ እዚአን ቻሪቲ ንኤርትራ ስድራ ቤታት ሓጊዘ ነይረ ኢልኩም 1000 እንድሕር ሰዲድኩም ኣብታ ዓመት እቲኣ 2000 እንተሰዲድኩም ነተን ገንዘብ ብሓደ መንገዲ ይኸይድ ስለ ዘሎ ብሽምኩም ስለ ዝኾነ እክብ ኣቢልኩም ናብቲ ታክስ ዲክሌር ክትገብሩ ከለኹም እዚ ገንዘብ እዚ ኣነ ንኤርትራ ሓጊዘ ነይረ ትብልዎም። ቻሪቲ ስለ ዝኾነ ዲዳክተብል እዩ ኣብ ታክስስ እዚ ኣብ ሽቶየር ዲዳክተብል እዩ እዚ። ስለዚ 10,000 እንተሰዲድኩም ንሕክምና ነይሩ ወይ ገለ ጸገም ኣጋጢሙ 10,000 በዛ መንገዲ እዚኣ እንተሰዲድኩም ብምሉእ እቲ ወረቐት ኣኪብኩም ኣብ ታክስ ናትኩም ክትጥቀምሉ ትኽእሉ ኢኹም። ስለዚ ኣገይን ሓደ ብሓንቲ እምኒ ዝተፈላለየ ዕላማታት ንሃርም ከም ዘለና ጌርኩም ውሰድዎ። በቲ ስድራ ቤት ንሕግዝ ኣለና፣ ስድራና ንሕግዝ ኣለና። በቲ ካልእ ድማ ኣብ ታክስ ክንገብር ከለና ኬድኩም ብሓወላ እንተሰዲድኩሞ ብሰብ ወይ ብረያ እንተጌርኩሞ ስለ ደይምዝገብ ክትጥቀምሉ ይትኽእሉን ኢኹም። በዚ መንገዲ ዝትጥቀምሉ ግን ብሓደ መንገዲ ይኸይድ ስለ ዘሎ ኣብ ኤርትራ ድማ ኣብ ከረን ድሕሪ ኮይኑ ስድራኻ ንከረን እዩ ዘብፅሕ። ኣብ ካልእ ተኮይኑ ከተማ መንደፈራ ተኮይኑ መንደፈራ፣ ዓዲ ቀይሕ ተኮይኑ ዓዲ ቀይሕ፣ ተሰነይ ተኮይኑ ተሰነይ ኣኣብ ቦትኡ እዩ ዝዝርግሕ። ስለዚ እዚኣ ፕሊዝ ተጠቀሙላ። ልዕሊ ኩሉ ከዓ ሓውና ዴቨሎፕ ዝገበራ ኣፕሊኬሽን እያ፣ ሶፍትዌር እዩ፣ ኣፕ ኣለዎም። ኣብ ጉግል ፕሌይ ኣለኩም፣ ኣብ ፕሌይ ስቶር ኣለኩም፣ ኣብ ኣፕ ስቶር ኣለኩም። ከድኩም ተጠቀሙላ ሓደራኹም። ንግረ መንገደይ ክጠቕሳ ይደሊ ናይ ካልኦት you know there is a reason ምኽንያት ኣለዎም። ቻይና ታውን ዝበሃል ናይ ቻይና ደኳኩን ዘለዎ ወይ እውን ታይላንዳውያን ተኣኪቦም ድኳን ዝገብሩ ንሓድሕዶም ስለ ዝተሓጋገዙ እዩ። ስለዚ ትካል ክህሉ ከላ ኣብዚ ዓዳነ ኣብ ስዊዘርላንድ እየ ዝቕመጥ። እንታይ እንታይ ትርኢ ቱርካውያን ደኳኩን ኣለዉ። እቲ ናይ ኣስቤዛ ናይቲ እንዳ ቱርካውያን ክቡር እዩ። ኣዲኦም ኣለዎም ክቡር እዩ እቲ ዋጋ ናቱ። ግን ካብ ኣብቲ ናይ ጀርመን ዝኸዱ ካብ ናይ ቱርኪ ከይዶም እዮም ዝገዝኡ። እዚ ከዓ እንታይ እዩ? ነቲ ናይ ዓዶም ትካላት ክሕግዙ ስለ ዝደልዩ እዩ። ስለዚ ንሕና ድማ ከምዚ ዓይነት ንእሽተይ ሶፍትዌር ድዩ ገለ ድዩ ክመፅእ ከሎ፣ ባይ ዘ ወይ ኣድቨርታይዝ ክገብረሉ ስለ ዝኸፈለኒ ኣይኮነን፣ ግን ከምዚ ዓይነት ውፅኢታዊ ስራሕ ፀገም ናይ ህዝብና ክፈትሕ ዝኽእል ትካል ክመፅእ ከሎ ወይ ቢዝነስ ክህሉ ከሎ ፕሮሞት ክንገብሮ ክንክእል ኣለና። ሶሎ እውን ኢልኩም ነይሩ። ትካላትኩም ክንዲ ስቕ ኢልኩም ብጥርሑ ጥራይ እያ ሶሎ ሚድያ ክገብረልኩም ትደልዩ፣ 20 ቅርሺ ከፊልኩም ፕሮሞት ግበረልና እንተኢልኩም እንታይ ፀገም ኣለዎ? ኣብ ጉግል ፕሌይ፣ ኣብ ጉግል ከድኩም ኣድቨርታይዝ ክትገብሩ ከለኹም እኳ ኣሽሓት ኢኹም ትኸፍሉ ብደቃይቕ ብሰከንድ። ስለዚ ናይ ጥሩሕ ኣድቨርታይዝመንት ኣለካ። ድኳን እንድሕር ኣለካ ኮይኑ ንሶሎ ሚድያ ክትብሎ ትኽእል፣ ኣለና ዋልታ ሃገር ክትብሎ ትኽእሉ፣ ሂምቦል ሚድያ ክብለኩም ይኽእል። ልክዕ ምስቶም ዓማዊልኩም ዝኸዱ ሰባት እዮም እዚኦም። ብትኽክል ነቲ ንብረትኩም ክጥቀሙ ዝኽእሉ፣ ነቲ ንስኹም ትሸጥዎ ክጥቀሙ ዝኽእሉ ሰባት እዮም። ብመንገዶም ጌርኩም ሓደ ተለሚንኩም ብናፃ ክገብሩልኩም እዮም ብዙሕ ግዜ። እንተዘየለ ድማ ክፈል ተኢሎምኩም ሓጢኣት ኣይኮነን። ስለምንታይ? ንኻልኦት ኣካላት ኣድቨርታይዝ ግበሩልና። ኪዱ ናብ ፌስቡክ ፕላትፎርም ኪዱ፣ ክንደይ ከም ዘኽፍለኩም ክትርእይዎ ኢኹም። ስለዚ ወይ ከዓ ባነር ጌርኩም ኣብ ወረቐት ክትጥቅዕዎ ክንደይ ገንዘብ ኢኻ ትኸፍል? መን ከይርእዮ ነቲ ባነር እቲ? ኖበዲ። እዚ ውፅኢታዊ ቢዝነስ ክትገብሩ ተሓባቢርካ እቶም ሰብ ትካላት ዘለኩም፣ ሆቴላት ዘለኩም ኣብ ኣፍሪካ፣ ህዝብና እንድሕር ቬኬሽን ክኸደልኩም ደሊኹም ናብዚ ሰብ ቻነላት ኬድኩም እዛ ሆቴል እዚኣ ኣብ ከምዘላ ፕሮሞት ግበረለይ ተኢልኩሞ ፕሮሞት ክግበረልኩም እዩ። ብኡ መንገዲ ድማ ሓገዝ ኩሉ ግዜ ሕብረተሰብና ኣብ ከምዚ ተመላሊእካ ምኻድ ቁሩብ ድኽም ዝበልና ኢና። ነዚ ድማ ከነማዕብሎ ክንክእል ኣለና። እዚ ተማዕቢልካዮ ድማ ኩሉ ነገር ፅቡቅ ክኸይድ ይኽእል እዩ ዝብል ርእይቶ ኣለኒ። ነዊሕ ተዛሪበ ኣለኹ። ናይዚኣ ንግረ መንገዲ ጠቐስኩዋ ግን ክትጥቀሙላ እንተኽኢልኩም ፅቡቅ ኮይኑ ይስምዓኒ። ንቀፅሉ ቀፅሉ ካልእ መንገድታት ኣብ ስዊድን ዘሎ ከምኡ ዝሰድድ ትፈልጥዎ ተለኹም ኣብዚ ሸር ግበርዎ ሊንክ ናቱ። ኣብ ኣሜሪካ ዘሎ ትፈልጥዎ ተለኹም ነዚ ሸር ግበሩ። ኣነ ኣብ ስዊስ ጥቃይ ስለ ዝኾነ ናቱ ዌብሳይት ስለ ዝነበረኒ ብኡ ጌርኩም ሓወላ ክትገብሩ ንግረ መንገድና ገንዘብ ክንዛረብ ከለና ነቶም ኣሕዋትና ትካል ዘለዎም ተሓገዝና ካብ ሕማቕ ኣይኮነን ኢለ። ቴንክ ዩ። ጽቡቕ ኣለኻ ጆርጆ ሓውና። ኣነ እውን ንሳ እያ ተተሓሳስበኒ። ሓደ ሓደ ግዜ ክሪኦም ከለኹስ ትካላት ናይ በዓል ኢትዮጵያ፣ በዓል ሱዳን ገለ ማለት ርሑቕ ከይከና ከም ክትብሎ ዝጸናሕኻ ትካላቶም ከላልዩ ከለዉ እቲ ናትና ሕብረተሰብ ግን ኣብ ከምዚኢታት ክነጥፍ ኣይትርእይን እሞ ምውዕዋዕ ተዘየሎ ከዓ ዋላ ኣብ ኣፍ ደገ ገዛኻ ከሎ ይትፈልጦን ኢኻ። ስለዚ ዕድመን ጥዕናን ይሃበካ። ከምዚ ቀጻሊ ኣስተምህሮ እንዳገበርና እውን ነቲ ነገራት ባዕልና መጀመሪ ክንገብር ኢና። ቴንክ ዩ ማዕበል ሓውና ከዓ እንቋዕ ደሓን መጻኻ። የርኢ ኣብዚ ክትጽሕፍ ጸኒሕኻ፣ ጽቡቕ፣ ብጣዕሚ ደስ ዘብል። ይሰደልኩም ኣለኹ። 30ን ክንደይ በጺሓ መሲልካ ጆርጆ ነብሲ? ኣነ ክርእየልካ ክእል ኣብዚኣ ካልኣይቲ ስክሪን ስለ ዘላትኒ ሕጂ ሪፍሬሽ ይገብራ ኣለኹ። 31,395 ኣለና ሕጂ። ወዚ ናትና ብግእዝ እዩ ዝቆጽር፣ እዚ ናትኩም ብፈረንጂ እዩ ዝቆጽር። ንኺድ ጥራሕ፣ ንኺድ ጥራሕ፣ ንቐጽል። ብጣዕሚ ንኺድ ጥራሕ። ጥራሕ። እስከ ፍልፍል ከኣ ያላ ፎርሳ በቲ ካናሪ ገለ ማለት እዩ። በዓል ኣድሒን ከማን መጺና ኣለዋ፣ ትርኢና ኣለኻ። እዚ ናትካ ድምጺ ጽቡቕ እዩ። ናትና ገለ ቁሩብተይ። ብጣዕሚ ጽቡቕ እዩ ዝኸይድ ዘሎ። ሕራይ ብጣዕሚ ጽቡቕ ኣሎ። ብጣዕሚ፣ ምኽንያቱ መመሊሱ ዘኹርዓካን ዘሕብነካን ተግባር ኣሎ። ብጣዕሚ ደስ ዝብለና ኣሎ። ዝያዳ ኸኣ እዚ ኣብ ክቡር ጆርጆ ሓውና ክዛረቦ ዝጸንሐ ብጣዕሚ፣ ንሕና ከም ኤርትራውያን ኣብቲ ናይ ኣድቨርታይዝ ውሕደት ወይ ከኣ እዚ ዘይምግባር ስለ ዘለና፣ በዚ ሕጂ ልዕሊ ሰለስተ ኣርባዕተ መጺን ብሜሴንጀር፣ ናይ ድምጺ ክምልኣልኩም ትደልዩ ክቡራት ሕቡናት ኤርትራውያን ዜጋታት፣ ኣነ ክመልኣልኩም ሽግር ዝበሃል የብሉን። እተን ክምልኣ ትደልይወን ነገራት ትሰደወን። እቲ ኣነ ኸኣ ንሃገራውነትናን ንኤርትራውነትናን ዝኸውን ዝበቀሉ ምኽንያት ስለ ዘይብለይ፣ መሊኤ ድምጺ ክሰደልኩም ጸገም ዝበሃል የብሉን። ኩሉ ርኸቡ ይትስኣኑ ክብለኩም ይፈቱ። ከምኡ እውን ኣብዚ ዝካየድ ዘሎ ብጣዕሚ ጽቡቕ ኣሎ። ብፍላይ ኣብ ቦታ ርእይቶ ከኣ ተደጋጋሚ ብዙሕ ሓበሬታታት ይወጽእ ኣሎ ወይ ከኣ እቲ ዘይምፍላጥ ይወጽእ ኣሎ። ደጋጊምና ነቲ ኣልዒልናዮ ዘለና ሓሳባት ብኸመይ ክኸፍሉ ከም ዘለዎም ወይ ከኣ ኣበየናይ መንገድታት ከይዶም እቲ መንገዲ ክሕበሩ ከም ዘለዎም ነቶም ሓደሽቲ ሓደሽቲ ዝኣትዉ እንዳዘኻኸርናዮምን እንዳደገምናዮን ክንከይድ ደስ ይብል። ጽቡቕ፣ ጽቡቕ። ንኺድ፣ ንኺድ፣ ነዳዲ ንሃባ፣ ነዳዲ ንሃባ፣ ጓል እምባ ኣለኺ ዶ? ኣድሒን ከኣ፣ ኣድሒን ኣንበድብድያ እስከ። ኣድሒን ኣንበድብድያ። ብጣዕሚ ጽቡቕ። ንኺድ ጥራሕ። ኦኬ፣ እስከ ኤማ ወይ ኮላይ፣ ጓል እምባ፣ ጓል እምባ። ኣይ ቲንክ ጓል እምባ ርሕቕ ኢላ ከይትህሉ። ብዝኾነ ጽቡቕ ስለ ዝኸይድ ዘሎ ንወስኸሉ። እቲ ጎል ክንበጽሖ ናብ ኩሉ ሸር እንዳገበርና ንኺድ። ተስፍኡ ትርእይዎ ኣለኹም ኣብ ሓደ መዓልቲ ጥራይ ከምዚ ከይድና ኣለና ንኺድ ክንጉስጉሰሉ ኢና ጌና ድማ ኣጆና። እቶም ትህቡ ዘለኹም ከዓ ቀጽል ዘሎ። ኖ፣ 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 ጽቡቕ ኣለኻ እዩ መዓርኪ። ስታ ገይሩ ጸኒሑ ናተይ። ኪድ። ኦኬ። ነቶም ትህቡ ዘለኹም ከዓኒ እግዚኣብሔር እንዳባረኸ ይባርኽኩም ክብለኩም ፈቱ። ልዕሊ ኩሉ ከዓኒ ሎሚ ብዙሓት ኣሕዋትና ርኢናዮም ዘይንፈልጥ፣ ርኢናዮም ዘይንፈልጥ እውን ይቕልቀሉ ኣለዉ። ብጣዕሚ ደስ ዘብል። ኩሉ ግዜ ኣብቲ ሰናይ ነገር ሰናይ መሊሱ እዩ ዝውሰኽ እሞ እንቋዕ ሓጎሰና ክብሎም ደሊ። ብዝኾነ ኮይኑ ናብ ካልእ ከዓ ክሕልፎ። ኦኬ፣ ሓራይ ጽቡቕ። ማዕበል ሓውና፣ እንድሕር ዳ ዝጥዕመካ እንድሕር ዳ ኮይኑ፣ እቲ ሓሳብካ ጥራሕ እውን ይኣክል እዩ። ኣብዚ ጽሒፍካ ጸኒሕካ፣ ኣብ ዋትሳፕ ወይ ከዓ ፌስቡክ ሃይበለኒ እሞ ክሰደልካ እታ ሊንክ። ጸገም የለን፣ ኣብቲ ናይ ጸገም የለን። ኦኬ፣ ኦ፣ ኸይዳ፣ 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 32,000። ኦኬ። ኣዋ፣ ሰዲደሉ ኣለኹ ብናተይ፣ ብናይ ኣማኑኤል ርእያ እስከ በሎ። ኦኬ፣ ብናይ ኤማ፣ ኦኬ፣ ሓራይ፣ ሓራይ፣ ጸገም የብሉ፣ ጸገም የብሉ። ንኺድ፣ ንኺድ ጥራሕ፣ ፎርሳ። ፎርሳ ደቂ ኤረይ፣ ፎርሳ ደቂ ኤረይ፣ እዚኣ ኣዝያ ወሳኒት እያ። ንዝኾነ ነገር ልዕሊ እቲ ገንዘብ ዓቢ ኣላርም እዩ ዘለዋ፣ ዓቢ ምልክት እዩ ዘለዋ። ኩላትና ከዓ ኢደ ኢድካ ብምባል ብሕልፊ ናይ እስራኤል ከዓ ኣብ ሕሉፍ ነገራት ኣብ ናይ ኤርትራ ነገራት ዘበርከትዎ ቀሊል ኣይኮነን እሞ፣ ያላ ኣብ እስከ ቴሌፎን ክቕበል፣ ይድውሉ ኣለዉ። ሃሎ ሃሎ፣ ትድውልለይ ኣለኺ፣ ጥፍዮ እቲ ዩቲዩብ ድሕሪኡ ዘሎ። ሰላም ሰላም ዝሓፍተይ። ሰላም ሰላም። ኣጥፍዮ ባ እቲ ድሕሪኡ ዘሎ። ኦኬ፣ ኣብ ዓዲ ጥልያን ወኪል፣ ደሓን ክንዘራረብ እሞ እዚኣ ኢና እታ ከፊትናያ ዘለና። ኣብዚ ክልተ መዓልቲ ዝኾነ ነገር ተሎ ምስቶም ብጾትና ተዘራሪብና ሓደ ነገር ክንገብር ኢና። ቴንክ ዩ። ኦኬ፣ ደውሉ ደውሉ ይሕዋት። ሃሎ። ሶሎ። ኣቤት። ኣቤት። ቴሌፎን ኣለካ ድዩ? ስጋብ ቴሌፎን ዝኣትወካ ኣብቲያ ናይ ድራር ዝበላ ዶ ክምልኣሉ? ሓራይ ሓንሳብ እስከ ቴሌፎን። ሃሎ። ኦኬ። ሃሎ ሶሎ፣ እንታይ ሽወደን ኢና? እዚኦም ናይ ሽወደን ሲ ዓቢና ስለ ዘሎ ሲ፣ ሰዎች ተለኩም ባሉ ንገሩና። ደሓን ናይ ሽወደን ከዓ ሰብ ገለ ክንደሊ ኢና እሞ ብኡ ቁሩብተይ ምስቲ ሜድያ፣ እቲ ሜድያ ክምዝዝ ኣይክእልኒ፣ እቲ ሜድያ ክገብር ኣይክእልኒ፣ ግን ሰባት ሓቲትና በዓሉ ደሓን ክንሕብር ኢና ኣብዚ ክልተ መዓልቲ። ኦኬ፣ ታንክ ዩ። ሓራይ ሓራይ። ኦኬ፣ ቻው። ኦኬ፣ ንኺድ በል። ሶሎ፣ ሂምቦል ኪድ። ኦኬ፣ ኣብታ ናይ ኣድቨርታይዝመንት ዝበላ ድራር ናይ ብሓቂ ብሱል ሓሳብ እዩ። ትዝክሮ ትኸውን፣ ቅድሚ ዓመት ኣቢሉ ብዛዕባ እዚ ጉዳይ እዚ ተዛሪብና ነርና ኣነ ንስኻን። ሓደ ዩቲዩበር ሲ ወላ 1 ሚልዮን ፎሎወርስ በፂሑ ስቕ ኢሉ ስለ ዝተኣከበ እቲ ፎሎወርስ ጥራይ እንድሕር ደኣ the end of ናይቲ ጎል ተዘይብሉስ ትርጉም የብሉን። እቲ ሃብቲ ዘለዎ ኤርትራዊ ኣብ ሙሉእ ዓለም ዘሎ ኣብዚ ናይዚ ሃገራውያን ቻነላት ብምምፃእ ኣድቨርታይዝ ክገብር ኣለዎ። ንዩቲዩብ፣ ንፌስቡክ ኣድቨርታይዝ ንክትገብር፣ ታርጌትድ ኣድቨርታይዝ ንክትገብር ክንደይ ኣሽሓት ኢኻ ትኸፍል። ሕጂ እዚ ሰብ ክለምዶ ፅቡቕ እዩ። ንኣብነት እዞም ናብ ኢትዮጵያ ዘለዉ ዩቲዩበራት እንታይ እዮም ዝገብሩ ሕጂ እንድሕር ርኢኻዮም፣ ወላ እዚ በዓል እዚ ሓበሻ ትብሎ ገለ ዝብልዎ፣ እዞም ናይ ስቴት ኤጀንትስ ኣለዉ፣ ናይ ገዛውቲ ናይ ገለን፣ በቃ ኣብ መንጎ የእትውዎ። እዚ ሓደ 250,000 ዘለዎ ከም ናይ ሓውና ድራር፣ ኣትሊስት ኦቨርናይት 100,000 ወላ 50,000 ተራእዩ ተሓዲሩ ቀሊል ኣይኮነን እዚ ቁፅሪ እዚ። ስለዚ እዚ ከምዚ ዓይነት ክልመድ ፅቡቕ እዩ ኣብዚ ማሕበረሰብ ናይ ኤርትራ። ኣጆኹም ኣጆና። ፕላስ ናይዚ ዝኸይድ ዘሎ ጎፋንድሚ ዝግበር ዘሎ ድማ ነዝነትን ከይጠመትና ኩልና ኣጆኹም ኣጆና፣ ኩልና ብሓንሳብ ኣለና። እቲ ፕሮግራማት ነብሲ ወከፍና ከም ትሪእዎ ዘለኹም ክንኣትዎ ዝግባኣና ካብዚ ዝዓቢ የለን ኢልና ኢና ብሓደ ሓቢርና መፂና ዘለና። ካብዚ ካብ ህዝብና ዝዓቢ የለን። ምክንያቱ መምህርና ነይሩ ዝክሮ ንኣሽቱ ከለና ፅባሕ ንግሆ ፅባሕ ንግሆ ሃገር ክትመርሑ ኢኹም እብለና ነይሩ። እታ ፅባሕ ንግሆስ ንፅባሒቱ ትመስለና ነይራ። ለካ እታ ፅባሕ ንግሆ ዝብላ ዝነበሩስ ሎሚ እያ። ኣኺልና ክንዲ ሰብ ኣኺልናስ ንህዝብና ወፅዕኡ ንዛረብ ኣለና። ንኩልና ኢና ንዛረብ ዘለና። እታ ፅባሕ ንግሆ ትበሃል ዝነበረት ወለድና ዝብልዋ ዝነበሩስ ሎሚ ኮይና። ሕጂ እንታይ ክብል ደልየ፣ ኣጆኹም፣ ኣብ ኩልና ብሓንሳብ ስለ ዘለኹም እስኹም ብዘይበኣና ንሕና ድማ ብዘይበኣኹም ስለ ዘይከውን እናተሓባበርና ነዚ ጥራይ ዘይኮነ፣ ነዚ ሎማዓንቲ ጥራይ ዘይኮነ፣ ኣብ ቀፃሊ እውን ከምዚ እንዳገበርና ኩልና ክንከይድ ግቡእ እዩ፣ ግዴታና እዩ። ስለዚ እዚ ድማ ሕብረት ንፀላኢ ዝሰዶ መርዚ መርዘን ስለ ዘሎ ኣጆኹም ኣጆና ክብለኩም ይደሊ። ታንክ ዩ ዕድል ዝሃብካኒ ሶሎ። ኦኬ። ዋትሳፕ ደውሉ፣ ዋትሳፕ፣ ዋትሳፕ ደውሉ፣ ዋትሳፕ። ኦኬ። ሶሎ ንእሽተይ ክውስኸላ። ሓራይ ሓራይ። እወ፣ ምዛ ጆርጆ ሓውና ድበላ ሂምቦል ድደራዓላ ማለት እዩ። እቲ ሓደ ፀገም ናይ ኣድቨርታይዝመንትን ገለመለን፣ ብፍላይ ኣብቲ ኢሮጳ ዋላ ብግሎባል ዘሎ ናይ ኤርትራ ኮሚኒቲ ንምንታይ እዩ ከምኡ ደይፀንሕ እንድሕር ተባሂሉ፣ ገዛ እናተቃፀለ ከሎ፣ ገዛኻ እናተቃፀለ ከሎ ዓራት ኣይተንፅፍን ኢኻ ወይ ድማ ምግቢ ትሰርሕን ኢኻ። መጀመርያ ሓዊ ምጥፋእ እዩ። ሕጂ እቲ ዝፀናሕናዮ መድረክ ከዓነ ናይ ቃልሲ መድረክ ወይ ድማ ናይ ምክልኻል ሃገር ምውሓስ ስለ ዝነበረ ኣብኡ እዩ እምበሪ ከም ኮሚኒቲ ብዙሕ ፕሮግራማት ወፂኡ ኣሎ። ከምቲ ኣቐዲመ ዝበልክዎ ብዙሕ መዳያት ኢና ክንሰርሕ ዘለና፣ ምክንያቱ መዓት ዝስራሕ ነገራት ስለ ዘለና። ግን ከም ስርዓት ኩሉ ነገር ኣውፂና፣ እዚ ናይ ፖለቲካ ነገር የብሉ፣ ናይ ገለ የብሉ። ነቲ ኤርትራዊ ኮሚኒቲ ኣብ ሙሉእ ዓለም ዘሎ ብኸመይ ኣገባብ ክሰርሕ ኣለዎ፣ ድብል ፕሮግራማት ወፅዩ ብኡ ስራሓሉ ስለ ዘሎ ኣብዚ ዝሓፀረ እዋን ከዓ ዳርጋ ናብ ሙሉእ ዓለም ተዘርጊሑ ክስራሓሉ ተስፋ ገብር። ካብኡ ሓደ ሓደ ነገራት እንታይ እዩ ትቐንዲ ብፍላይ ተኣፋፊ ነገር ክስራሓሉ ዘለዎ ሕጂ ናይ ፋሚሊ ካውንስሊንግ ኤንድ ዌልነስ ዝበሃል ኣሎ። እዚ ንሪኦ ዘለና ናይ ነብስኻ ምጥፋእን ገለመለን ዝግበር ዘሎ ንዕኡ ኣድረስ ትገብር ማለት እዩ። ኣብ ኮሚኒቲ ኣውትሪች ኣብቲ ደደለዎ ቦታታት ነቲ ፀጋታት ብኸመይ ክጥቀሙሉ ይኽእሉ። እቲ ዝዓበየ ነገር ከዓነ ንሕና ዘይኮንና ሕጂ ነቶም ድመፁ ወለዶ ውሕስነት ምግዳፍ ስለ ዝኾነ ናይ ዩዝ ዲቨሎፕመንት፣ ኢኮኖሚ ዲቨሎፕመንት ኣብ ደደለናዮ ሃገራት እዚ ብምሉኡ እዚ ኮኔክሽን ኤርትራውያን ምስ ኤርትራውያን ብኸመይ ኣገባብ ክራኸቡ ይኽእሉ እዚ ብምሉኡ እዚ ንሰርሓሉ ስለ ዘለና ናትኩም ናይቶም ሚድያ ከዓኒ ብጣዕሚ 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 ኣገዳሲ ሮል ስለ ዝኾነ ብሓንሳእ ክንሰርሕ ተስፋ ገብር። ነታ ሂምቦል ድበላን ሓውና ድራር ዝበሎን እንታሽሙ ነዚ እዩ ከዓ ድምልስ። ዋላ ሕጂ ከምቲ ዓንተ ወይ ድራር ሓውና ድበሎ ናይ ቻይና ኮሚኒቲ ብጣዕሚ ስትሮንግ እዮም ኣብ ሙሉእ ዓለም ከይድካ። ንምንታይ እንድሕር ኢልካ ኩሉ እቲ ነንሕድሕዶም እዮም ድጠቃቀሙ። ነንሕድሕዶም ስለ ዝጠቃቀሙ ግሮሰሪ ካብኦም እዮም። እቲ ሪል ስቴት ድገብር ኣካሎም እዩ። እቲ ባንክ ድገብር ኣካሎም እዩ። እቲ ገለ ድገብር ኣካሎም እዩ። ሕጂ እቲ ሰልዲ ንኻሊእ ኣይኮኑን ድህብዎ፣ ኣብ ውሽጦም እዩ፣ ዊዝኢን እዩ እንታሽሙ ድኸውን። ስለዚ ከምዚ ዓይነት ስትሮንግ ድኾነ ኮሚኒቲ ኣብ 40ታት ኣብ 50ታት ዝነበረ ከምኡ ሕጂ ሰሪትካ ነቲ ዝነበረ ስኒ ኣደልዲልካ ማለት እዩ እምበር ዘይነበረ ኣይኮነን። ናይ ኤርትራ ኮሚኒቲ ኣብ ሙሉእ ዓለም ብጣዕሚ ስትሮንግ ድኾነ እንታሽሙ ዝነበሮ እዩ። ስለዚ ንዑ ደልዲልካ ሕጂ ዝስራሕ ዘሎ ነገር ስለ ዝኾነ ብሓንሳእ ክንሰርሕ ተስፋ ንገብር። Thank you። እስከ ባሕሪ እዋ ዛሬ ሓሳብ ዛሬ። ሰዲደሉ ኣለኹ እኳ ንዛሬ ስደድለይ ገለ ኢልኒ። ዛሬ መፂ ኣብ ቦሎፎን ኮይኑ ኢሎም መዓን ሰዓት ይመስለኒ። ቦሎፎን ትጥምት ኣላ እታ ኮምፒውተር ሞባይል። ዛሬ ድሓን ድሓን ስጋዕ ዝመፅእ ፕሊስ ትኸይድ ኣላ ደቂ ኤረይ ፎርሳ ነዳዲ ንሃባ፣ ነዳዲ ንሃባ። ዘውፃኹሞ ሚልዮናት ገይሩ ይተካልኩም። ብጣዕሚ ብጣዕሚ ከምዚ ዝበሰልዎ ከማን የለን። እዚኣ ወሳኒት እያ እዚኣ። ኣነ ሰምዓካ ኣለኹ። ኦ ዘርእሰናይ ሓወይ እሞ ፎርሳ በል። ሃሎ ዛሬ። እሱ ሰምዓና ኣሎ። ሰምዕዎ ኣለኹም ዲኹም? ኦኬ ተድሓን ወፂኣ ወፂ ኣሎ። ተመሊሱ ኣትኾኒ እቲ ናይ ኮኔክሽን እዩ። ብጣዕሚ ብጣዕሚ ፅቡቅ ከይዳ ኣሎ። ብጣዕሚ ብጣዕሚ ቴንክ ዩ። እስከ ሶሎ። ኣቤት። ስጋብ ዘሬ ድመፅእ ዶ ሓንቲ ክምላእ ነታ ናይ መትከል? ሓረ ሓረ ፀገም የብሉን፣ ፀገም የብሉን። ኣብዚ ዩቲዩብ ብፍላይ ኣብዚ ዩቲዩብ ዳርጋ ናትካ ሕጂ ንኣብነት ክልተ ሰለስተ ቻነላት ኣለካ፣ ናትና ከምኡ፣ ናይ ካልኦት ከምኡ፣ ናይ በዓል ፍልፍል ከምኡ። እንታይ ክብል ደልየ፣ ጎኒ ጎኒ ናይቲ ተኣኪብና ከለና ሲ ብፍላይ ኣብቲ ናይ ስነ ፅሑፍ ናይ ታሪክ ኤርትራ ኣዝዮም ኣፍልጦ ዘለዎም ወገናትና ኣለዉ። ገሊኦም ክፅሕፉ ዝኽእሉ፣ ገሊኦም ከዓ ክነግሩ ጥራይ ዝኽእሉ ታሪክ ኣለዉ ብዙሓት። ንእግሪ መገድና እቲ ሓደ ቻነል ብፍላይ ስኻት ናትካ ቻነል ኮፍ ካብ ዝብል ከምዚ ዓይነት ነገር ናይ ስነ ፅሑፍን ናይ ገለን ተዝግበረሉ ተዝዳለወሉ። ንፉዓት ኣንበብቲ ኣለዉ፣ ከም በዓል ፍልፍል ኣለዉ፣ ካልኦትን ንፉዓት ኣንበብቲ ኣለዉ። ነዚኣቶም ንኩሉ ዕድል ክኸፍት ስለ ዝኽእል ንእግሪ መገድና ክትሓስብሉ ፅቡቅ እዩ። ኣብዚ ተኣኪብና ከለና እንዳተዋፅኦ ከሎ ከብል ስለ ዝደለኹ እዩ። ልክዕ ምስቲ መትከል ክብሎ ዝፀንሐ ንኣብነት ናይ ኣብ ግዜ ገድሊ ዝነበረ ታሪክ ፈፂሙ ዳርጋ ኣይተበርበረን ክትብሎ ትኽእል። ህዝቢ ኤርትራ ዘሕለፎ መስገደላት፣ ክንደይ ስድራ ቤታት ክንደይ ገይሩ ከም ዝተንከፈን ብዙሕ ሰብ ታሪክ ዘለዎ ኣሎ። ታሪኹ ምእንቲ ክነግር ወላ ብሓደ ፔጅ ይጅምር እሞ ከምዚ ውድድር ይገበር ኣብ ናብ ሰፕሬት ፔጅ ማለት ኣብቲ ካልእ ቻነላት ኣብዚ ናይ 100 ገለን ዘለዎ ዘይኮነ ኣብቲ ሓደ ቻነላት ከምኡ ተዝተባባዕ እቲ ህዝቢ እቲ ባህሉ እንዳረኣየ ብኸመይ ስለምንታይ ህዝቢ ኤርትራ ጽኑዕ ዝኾነ ከም ዘለዎ እውን እቲ መንእሰይ እንዳተማሃረ ክኸይድ ስለ ዝኽእል፣ እቲ ካልእ ቻነላትና ንኣብነት ናትና ኣርባዕተ ኮፍ ኢሉ ኣሎ፣ ወላ ሓንቲ ክንጥቀመሉ ዘይንኽእል። ሓደ ነገር ተንጥቀመሉ ተንሓስበሉ ጽቡቕ ነይሩ። ብፍላይ ናይ ስነ ጽሑፍ ተውህቦ ዘለኩም የሕዋትና ንእግሪ መገድና ንበዓል ሶሎ ርኸብዎም፣ ንበዓል ኣፍዓበት ርኸብዎም። ጽሑፍ እንድሕር ኣለኩም ኮይኑ ነዊሕ ወላ ብቴሌፎን ኬርኩም ንገርዎም፣ ሪከርድ ይገብርዎ፣ ንሳቶም ናብ ጽሑፍ የስግርዎ። ንፉዓት ኣንበብቲ ኣለዉ ከም በዓል ፍልፍልን ካልኦትን፣ ንዓኣቶም እንዳተዋህበ ናብ ሕብረተሰብና እዚ ከምዚ ዓይነት ነገር ክንጥቀመሉ ጽቡቕ እዩ። እዚ ከምዚ ኣብ መንጎ ቢልዲንግ ክትሃንጽ ከለኻ ሓደ ገዛሲ ጆያ ትመልኦ እሞ ልክዕ ከምኡ እዩ ይመልእ። ነቲ ሕብረተሰብ ድማ ኣደልዲሉ ይሕዞ። ካብቲ ኣርእስትና ከይንወፅእ ኢልና ኢና፣ ግን ነዊሕ ከዓ ስለ ዝኸድና ተኣኪብና ከለና ስለ ክንዛረበሉ ዝደለና ናይቲ ካልእ ዝዝረብ ዘሎ። ዝኾነ ተንኪዩ ዕድል ዝሃብኩምኒ። የሕዋት በዚኣ እውን ገለ ዶ ክንብል? እንታይ ይመስለኩም የሕዋት? ኣብዚኣ እውን ሓንቲ ደሴት ሰላም ትብል ኣብዚኣ ደብልዋ ደሎ ኮመንት ሲ ይደጋግማ ኣሎ እሞ ናይ ብሓቂ እታ ፖይንት እውን ኣገዳሲት ነጥቢ እያ። የሕዋት ኣብዚ ናይ ሃገራዊ ሚድያታት ብፍላይ ኣብኡ ንፅቀጥ። ከምዚ እንታይ እዮም ዝብሉ ዘለዉ ናይ ኢትዮጵያውያን በሉ ብሓፈሻ ናይቶም ተጋሩ ክኸውን ይኽእል፣ ናይቲ ካልእ ብሄር ክኸውን ይኽእል፣ ኣብ ናይ ኢትዮጵያ ብናይ ብጣዕሚ ማለት እንድዕ ካብ ምንታይ ምዃኑ ኣይርዳእካን እዩ። ኣብኡ ሳፖርት ገለመለ ዝግበር ነገር ኣሎ። ፅቡቕ እኮ ተኾነ ውፅኢታዊ እኮ ተኾነ ብዙሕ ነገር ቅድሚ ሕጂ እውን ተዘራሪብናሉ ስለ ዝነበርና እሱ ካልእ ኣርእስቲ ኮይኑ፣ ግን ሞር ሳፖርት ክንገብር ዝግባኣና፣ ሞር ሸር ክንገብር ዝግባኣና ናይቶም የሕዋትና ዩቱበራት ብፍላይ እቶም ገና ንኣሹ ዘለዉ፣ ገና ዝጅምሩ ዘለዉ ብፍላይ ንዕኦም ክነዕብዮምን ክንበዝሕን ክንክእል ኣለና። ንሕና በቲ ዓቕምና እንታይ ይበሃል ንገብር ኢና። ኣነ ዋላ እውን ኣብዚ ኮይነ እውን ኦፕን ኮይነ ክነግረኩም ማለት እዩ። ዝኾነ ሰብ ኣነ ዓቕሚ ኣለኒ ስኢልካ ብድፍኢ ዘይኮነሲ ኣነ ዓቕሚ ኣለኒ ብተወፋይነት ኣነ ከምዚ ኢለ ክሰርሕ እኽእል እየ ዝብል እንድሕር ኣሎ ኮይኑ እውን ፀገም የብሉን። ተሓጋጊዝና ክነዕብዮ ዘይንኽእለሉ ምኽንያት የለን። ሃገራዊ ሚድያ ክበዝሕ ኣለዎ። ሃገራዊ ሚድያ እንተተኻኢሉ ከማን እዚ ሚድያ እዚ ዩቱብ ሲ ናይ ሓበሻ ዩቱብ ኣሎ ተተባሂሉስ ናይ ኤርትራዊ ከማን ክኸውን ኣለዎ፣ ዘረባ ዘይብሉ ማለት እዩ። ስለዚ ኣብዚ ብተወፋይነት ነቲ ሃገራዊ ሚድያታት ሞር ሳፖርት ንግበር፣ ኣብኡ ዝያዳ ንፅቀጥ፣ ኣብኡ ኣድህቦና ከዓ እሱ ኢኻ ዘዕውተና። ዘይጠልመና ከዓ እቲ ሃገራዊ ሚድያ እዩ። ንሶም ግምጥል ግምጥል ክብሉ ንሪኦም ኣለና፣ ኣብ ዝተፈላለየ ግዜ ብዙሕ ነገር ተዓዚብና ማለት እዩ። ምስ ኩሉ ክሳራታቱ እኮ ተጠቂምናሎም እኮ ተኾንና ነገሩ ፋይናሊ ግን እንታይ እዩ? ካብቲ መክሰቡ ግን ሓደ ሓደ እዋን ዝስማዓካ ነገር ኣሎ፣ ከምዚ ገይሮም ሕቖኻ ክሰብሩካ እንከለዉ ማለት እዩ። ስለዚ ብዝተኻእለ መጠን ነተን ሃገራውያን ሚድያታት ነቶም ኣሕዋትና ነቶም ብፍላይ ኣብ ንኣሹ ዘለዉ ንዕኦም ሳፖርት ተገበርና ዝያዳ ተመራፂ ይኸውን። ነቶም ሓደ ሓደ ካብ ምናልባት ድሒርኩም ዝኣተኹም እንድሕር ኣለኹም ኮንኩም ሎሚ ብጎፋንድሚና ጀሚርና ዘለና። እቶም ካልኦት ኣብ ገለ ሃገራት ኣብ ገለ ሃገራት ትብሉ ዘለኹም ንሱ እውን ተዘራሪብና ሓደ መፍትሒ ክንገብረሉ ኢና። ኣጆኹም ቅሰኑ፣ ብዙሕ ብዙሕ ኣሎ። ሓድነት ሎሚ ተጀሚሩ እምበር መወዳእታ የብሉን። ብሕጂ ቀጻሊ እዩ። ብዙሕ ብዙሕ ክንሰርሕ ኢና፣ ብዙሕ ብዙሕ ከዓ ክንርኢ ኢና። ናትኩም ደገፍ ከዓ ኣገዳሲ እዩ። ከም ዝበልኩኹም ሕቖና ንስኹም ኢኹም። ንስኹም ሓድነት ተህቡና፣ ንስኹም ኢኹም ኩሉ ነገር ትገብሩ። ሳላስኹም ሓድነት ዝገበርኩም ንሕና ኣብ ሓድነት ኣለና። ሳላስኹም ዝኾንኩም ወለድና፣ ኣሕዋትና፣ ኣሓትና ንስኹም ስለ ዝኾንኩም ንሕና ብሓደ ንቕጽል ኣለና። ሞራልኩም ኣድላዩ እዩ። ኣበየሎ ሓውኻ፣ ኣበየሎ ሓፍትኻ እናተባሃልና ንዓና ከምዚኣ ናብ ጌጋ ክንከይድ እንከለና ንዕመ ናብዚኣ ተመለሱ እናበልኩምና፣ ጽቡቕ እንድሕር ኣለና ከዓ ኣጆኹም እናበልኩም ልክዕ ካብቲ ቀደም ዝነበርናዮ ብዝበለጸ እናተጓዓዝና እናተሓጋገዝና እቲ ንደልዮ ዓወት ክንጭብጦ ኢና። ዓወት ንሓፋሽ። ናብቶም ካልኦት ቀጽሉ ኣሕዋት። ንኸይድ በቃ ኣብዚ ቀንዲ ኣጀንዳና ንእቶ እሞ፣ ሸር እንዳገበርና እቶም መንእሰይ ኣብ ታሕቲ ዘለዉ ከዓ ሸር እንዳገበሩ ይኽዱ። ምክንያቱ እቲ ሸር እንተላይ ጽቡቕ እዩ። ናብቲ ዘለና ትሕዝቶ እንተጸቐጥና ከዓ ተመራጺ እዩ። ምክንያቱ ኣብቲ ኮመንት ዝጽሕፉ ዘለዉ ሰባት ኣብ ኣጀንዳኹም እተው እዮም ዝብሉ ዘለዉ። ስለዚ ኣብኡ እንተጸቐጥና ጽቡቕ፣ ሸር እንዳገበርና ኣብ ታሕቲ ዘለኹም ደቂ ረሃላት። ትኽክል፣ ጽቡቕ ኣለኻ። እንታይ ደኣ ደቂስና ኢና ግዲ ገሊናሲ። ኣለና፣ ኣለና፣ ኣለና። እሚና ዲና፣ እሚና ዲና ይሕዋት። ሶሎ ደቂሱ እታ ሶሎ ደቃሽ መፅኡ ኣሎ መስለኒ። ደቂሱ ከይኸውን። ሓንሳ ሓቢቢ። ማይ እናሰተኹም፣ ማይ እናሰተኹም ይሕዋት፣ ማይ እናሰተኹም። ፎርሳ ይሕዋት፣ ሸር ንግበር፣ ሸር እናገበርና ፎርሳ የሕዋት፣ ሎም መዓልቲ ሓደ ተኣምር ክንሰርሕ ኣለና። ኣብዚ 3500 ጽቡቕ ተንቀሳቒስና፣ ካብቲ 3000 ዝነበርናዮ 3500 በጺሕና ኣለና። ሕጂ እውን ሸር በልዎ፣ ሸር በልዎ፣ ኣብ ኩሉ ሸር ይበሃል። ገና ሎም መዓልቲ ተኣምር ክንሰርሕ ኣለና። ንኺድ የሕዋት። ኦኬ፣ ሶሎሲ እታ ኩባያ ሒዝዋ ዝነበረ ዓንተወይስ ተወዲኣ ከይትኸውን ናብኣ ይኸይዱ ምስለኒ። እታ ኩባያ ሰዓብያ። ክወስኸላ እዩ ዝኸውን። ኣነ ንዓ ማእኸለትን ነይራ ክነብር ኣብኣ ማይን ልችን ኢትዮ ኣብኣ ምነበርኩ። ኣንታ መፂታ እንዳሓመኾ። ዛሬ ኣላኻ ዶ? ዘርሰናይ ባሕሪ ቁበፅዋ። ዘርሰናይ። መርሓባ፣ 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 መርሓባ ኩልኹም። ዘሪት፣ ዘሪት። ስማዕ ኣለኹ ደ? እዋ። መርሓባ ዘርሰናይ። መርሓባ ዘርሰናይ። ኦኬ፣ እዋ፣ ኣብ ሞባይል ኣትየ ዘለኹ። እንደገና ሎሚ ናይ ኣብ ስዊዝ ውዒልና ናይ ናጽነት ቁሩብ ትጎረሮና ኮሪሎ። ሰላም ዲ ኩልኹም? ኩሉ ሰላም እዩ። ኩሉ ሰላም እዩ ዘሪት። ቀጽል እስከ። ገረብ። እወ፣ ድሕር ኢለ ኣትየ ጓል እምባ ነጊራኒ። ኣጋጣሚ እቲ ካብቲ ዋይፋ ወፂና ውዒልና። ስለዚ ጽቡቕ ውዒሉ። እግረ መንገድኹም ናይ ስዊዝ ፌስታ ርኢኹሞ ትኾኑ። ገሊኡ ጽቡቕ ውዒሉ። ሕጂ እንታይ ኢና ክንብል ንደሊ? ኣነ ከም ዝመስለኒ እውን እቲ ንደልዮ ዝነበርና እዩ። ኩላህና ሃገራውያን ዩቱበራት ክንስስን ኣለና። ስለ ዘይሰሰናን ስለ ዘይዓበናን ዝጸናሕና እዞም ንሪኦም ዘለና ሰባት ወይ ጉጅለታት ናይ ረብሕኦም ይገብርዎ ኣለዉ። ንናዕብን ንእምባጋሮን ንዳንኬራን ንቕትለትን ይገብርዎ ኣለዉ። ንሕና ከዓ ንምሕረትን ንሓድነትን ኩሉ ህዝቢ ስነ ሓሳቡ ኣኽቢሩ ተኸባቢሩ ክኸይድ ስነ ሓሳብ ናቱ በብዝጥዕሞ ናይ ስነ ሓሳብ ምክብባር ኣጥርዩ እቲ ሕብረተሰብ ክኸይድ ከም ዘለዎ ክንገብር ኣለና። እዛ ናይ እስራኤል ግን ንማንም ሰብ ድቃስ ዘይትህብ እያ። ልክዕ ኣብ ግንባር ዓዲ ሃኪን ግንባር ገዛ ገርህላሲ ከም ዘለዉ ዋርድያ እንዳወፁ ይሓድሩ ኣለዉ። ስለዚ እዛ ገንዘብ ኩሉ ህዝቢ ኤርትራ ነዚኣ ዘይከውን እንድሕር ኮይኑ ካልእ ስእሊ ከየስምዓልና ከምዚኣ ምግባርኩም ጽብቕቲ። ድሒረ ከዓ ስለ ዝኣተኹ እቲ ርእስቲ ዝሰሓትክዎ ኣለ እንተኮይኑ ከዓ ኣርሙኒ። ስለዚ እዛ ናይ ኣሕዋትና ክስታይ በግበግ ነብላ 3000፣ 4000 ኣብ ሰዓት ዘይኮነ 30,000፣ 40,000 ክበፅሕ ኣለዎ። ስለዚ ኤርትራውያን ንገብር ኢና ክንደይ ሚልዮን ከም ነውፅእ ተፈተና ሕብረተሰብ ስለ ዝኾንና ተፈቲና ንዝሓለፍናዮ መንገዲ ከዓ ክዕንቅፈና ዝኽእል ጎርቦ ከም ዘየሎ ክንፈልጥ ኣለና። ስለዚ እዚ 3000፣ 4000 ገለ ዘይኮነ 30፣ 40,000 ኣብ ሰዓት ክዋፅእ ኣለዎ። ኣሕዋትናን ደቂ እቲ ሕብረተሰብን ኣብ እስራኤል ኣብ ሸኾናቲባ ዝሳቀዩ ኣለዉ። ሃሩር ቀቲልናዮም ዓፂና ክንቀትሎም ኢና። ብሃሩር ክመቱ እዮም። ከም ጥንስቲ ገዛ ተዓፅዮም ኣለዉ እንዳበሉ ዝፍክሩሎም ዘለዉ ንጠበቃ ነቶም ተሃርሙ ንሕክምንኦም ንኻልእ ንኻልእ እዚ ክንገብር ኣለና። ንሶም ካብ ወርሒ 9 ትሒዞም ኣስታት 10፣ ኖ፣ ኖ፣ 350,000፣ 400,000 ኩሉ ምሉ ኣስታት ሚእትን ገለን ሽሕ ተዋፂኡ ኣሎ። ካብ ወርሒ 9 ስጋብ ሕጂ ናቶም ንምህረሚ ሰብን ንገለን ንሕና ከዓ ንድሕነትን ንዝሓመመን ኣብ ጎድኒ እቶም ኣብኡ ዘለዉ ሃገራውያን ኣሕዋትና ካልእ ኣበር ዘይብሎም ብጀካ ኤርትራውነቶም ደው ክንብል ኣለና። ኩሉ ሰብ ዝሰምዕ እንተልዩ ኮይኑ ዘሪት ሓወይ። ስሒተያ እንተልየ ግን ኣርሙኒ፣ ሶሪ። እወ፣ ዘሪት ሓወይ፣ ቃላት ጥንቀቕ እናበልካ ቀጽል። እወ፣ ኖ፣ ኖ፣ ሕጂ ቃላት ኣይኮን ህይወት ሰብ እንዳሓለፈ ዶ ቃላት ክንጥንቀቐሉ ኮይና። ዝኾነ ግን ሕክምናኦም ጠበቃ የድልዮም። ክንደይ ሰብ ካብ ብቆልዑ እንታይ ይበሃል? ብውሽጢ ብለልካ ኣለኹ ዘሪት ሓወይ፣ ሶሪ። ሓንቲ ብዚኣ ግን ኣነ ክብላ ደልየ ዘለኹ ዘሪት፣ ቴንክ ዩ። ክሳብ ሕጂ ሲ ክንደይ ሰባት ይርእዩ ኣለዉ ላይቭ? ሕጂ ክሪኦ ከለኹ ሲ ላይቭ ከባቢ 3500 ሰባት ይርእዩ ኣለዉ። ልዕሊኡ እውን 429 ሰባት እዮም ኣዋፂኦም ዘለዉ። I mean, እዚ ቅቡል ኣይኮነን ንዓይ ክሪኦ ከለኹ። ዋላ 10 ቅርሺ ደይትገብሩ፣ 10 ቅርሺ ሲ ብዙሕቲ ኣይኮነትን፣ ካፕቺኖ ደገ ኮይንካ ትሰትያ እያ። So 10 ዶላር ድዩ ዋላ 5 ዶላር ድዩ እንድሕር ጌርካዮ ካብ 3000 ዋላ 10 ቅርሺ እንደ ዝኸውን ዓቢ ገንዘብ ኢና ንዛረብ ዘለና። ስለዚ I think ቁሩብ ትለይ ንወስኸላ ንእሽተይ ዋላ ዓቢ ነገር ኣይትግበሩ። 50 70 ገለ ሽምኩም ድሓር ከዕለይዎ ስክፍታ ናይ ሕብረተሰብና እውን ስለ ዘሎ እቲ ኦኬ፣ እስከ ሪፍሬሽ ገብራ ንዓይ ኣነ ቁርብትለይ 429 ዝብል ዘለኹ። የስ፣ ብናተይ 429 ኮይና ኣላ። ሕጂ 429 ሰባት ዶኔት ገይሮም ኣለዉ ይብል ኣሎ። ስለዚ ዋላ ውሑድ ይኹን ኩልና ኢጃብና እንተነበርክት፣ ኣይኖ ገሊኹም ኣበይኩም ከም ዘሎ ፈሊጠ ኣለኹ፣ ግን እቶም ንኽእል ዘበልና ቁሩብትለይ ድርቢ ድርቢ እንተነብል፣ ነብስኹም ኣብታ ቦታ ናይቶም ኣሕዋት እንተገደፍኩማ ጽቡቕ እዩ። ምኽንያቱ እቶም ኣብኣ ኣብ ከምኣ ወዲቖም ዘለዉ ስድሮም ክኣልዩ ዘይክእሉ ሰባት ኣለዉ። ድሓር እስራኤል ከምዚ ናትና ዓዲ ኣይኮነን። መርሓባ። ብዙሕ ነገራት ንስኻ ኣይኮንካን ትቕርቦ። ስለዚ እዚኣ ግምት የእቲኹም ቀጽሉ። ሄሎ። ኣለኹም ዶ? እዋ፣ ኣለና ዶ? እንታይ ዳ ድምፂ ስቕ ኢሉ፣ ስቕ ኢሉ ዳ? ኖ፣ ኖ፣ ኣለና። ኣነ ክእትዎ ጸኒሐ ማዕበል ማለት እዩ። ማዕበል፣ ሰላም በሎ ማዕበል። መርሓባ፣ ኦኬ። ሰላም፣ ሰላም፣ ኤሪትሪን። ከመይ ውዒልኩም? ስማዕ ኣለኹ ደ? መርሓባ። ድራር ነብሲ፣ ኬፍኩም፣ ኬፍኩም? ሰላም ማዕበል፣ ከመይ ኣለኻ? ደሓን ዶ? Good to see you guys። ከመይ፣ ከመይ? ማዕዶ ማዕዶ እያ ኮይና ህይወት፣ ኣ? በዚ እንዲዮም ኣትየ ከለኹ ሲ፣ ኣጋጣሚ ብኣና ንግሆ እዩ ረፋድ እዩ ዘሎስ፣ እቲ ህዝቢ ዳውን ዳውን ኢሉ። It's okay, it's okay. ሕጂ፣ anyways, I'm happy to see you guys ንኩልኩም። Happy to see you too. ኩልኩም ካሜራኹም ወልዕዎ፣ እንታይ ክትፈርሑ ደኣ? ኩላኻ ካሜራኹም ወልዕዎ፣ ካሜራኹም ኣይ ገሊኦም እኮ ናይ ኮቦርታ ግዜ እኮ እዩ ሕጂ እዋን። እወ፣ ንጽቡቕ ስለ ዝኾነ ኩላትኩም ካሜራ ድራር እኳ ወሊዕዋ ሎም መዓልቲ። እዋ፣ ኣነ ካሜራ፣ ምስ ካሜራ ይፋቶን እየ ዘለኹ ኣብዚ እዋን እዚ ግን፣ ደሓን፣ ካሜራ፣ ያ፣ ኩላትኩም ፕሊስ። ማዕበል እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ይሓይልካኒ እንዲኻ ነርካ፣ እንኳዕ ደሓን መጻኻ። ኣይፈልጥን ኣይበሃልን፣ ይቕሬታ እዩ ዝበሃል። ነጊረካ እየ ባዕለይ። ሕራይ ዶ ማዕበል ሓወይ? የሕዋት ኢና፣ ብሓደ ክንህሉ ስለ ዝደለኹኻ እየ ኣነ ከምኡ ገይረ። ኖ፣ ኖ፣ ንሎሚ ግን ኣይኮነን። ከምዚ ሓሲብና ኣለና ሲ ብሓባር። እዚኣ ኣርእስቲ ጃምፕ ግበራ ማዕበል፣ ካልእ ተለካ። ደሓን ክንዘራረብ እንዲና ግን፣ ነጊረካ እየ ማዕበል ሓወይ። እታ ዘረባ ጽብቕቲ ኣይኮነትን። ሽግር የብሉን ደሓን። ብቐጻሊ ካብ ብሓደ ኣለና፣ ደሓን ኣይትፈለየና፣ ኣነ እሱ እየ ዝደሊ፣ ምሳና ክትህሉ እየ ዝደልየካ። ዲስካስ እናገበርና ብሓደ እናዓለልና ንኸይድ። የሕዋትካ ኢና፣ ሓውና ኸኣ ሕቶ የብሉን ማለት እዩ። ቀጽል ሕጂ ናትካ ካልእ ሓሳብ። ይቕዳሕ ስለ ዘሎ ጃምፕ ግበርዋ። ችግር የብሉን። ናይ ኣሕዋቱ ዕላል እዩ እኮ እዚ። ክንብድሆ ኢና፣ ጆኹም ጸገም የብሉን። ትማል ደዊለይ ነይሩ፣ ግን ከምዚኣ ፕሮግራም ነዞም ናይ እስራኤል ከም ትገብር ኣይነገርካንን፣ ይቕሬታ። ግን ብሓባር ብሓድነት ነቲ ህዝቢ ብሓባር ንስራሕ ዝብል ግን ጸገም የለን ኢለ እውን ነጊረካ ነይረ። ሎም መዓልቲ ከም ትኸውን ግን ኣይነገርካንን ኣይፈለጥኩን። ሆነስትሊ ኣይማእተኹን ወይ ሓቂ ሓይሽ። ማዕበል ሓወይ ኣብቲ ግሩፕ ኣለኻ ደሓን። ሕጂ እውን እንታይ ይበሃል ኣይንመላለስ እሞኒ ኣብቲ ግሩፕ ኣለኻ፣ ጽሒፈልካ ኸኣ ሰዲደልካ ነይረ። ኣብቲ ግሩፕ ከኣ ምሳና ኣለኻ፣ ኣብቲ ግሩፕ ከኣ ንዘራረብ ኣለና። ካባና ንላዕሊ መልእኽቲ የላን። ኣብቲ ግሩፕ ከኣ ኣለና፣ ናብቲ ግሩፕ ከኣ ጠምት ከኣ ኢለካ ነይረ ሽዑ። ስለዚ ሽግር የብሉን። ደሓን ሕጂ እውን ኣይንካትዓሉ፣ ብዚ ብውሽጢ ግን ክንዘራረብ ኢና። ንቐጻሊ ግን ምሳና ሃሉ። ለበዋ ይጻያ። ሕጂ ምክታዕ ደይኮነ፣ መስ ህዝቢ ዝሰምዓና ዘሎ። Thank you very much. By the way, ሶሎ፣ thank you very much ንኩላትኩም። ንዓኻ እውን thank you። ግን ንሎሚ ከምዚኣ ከም ትገብር ኣነ ኣይፈለጥኩን። ጸገም የለን፣ ኣብ ግሩፕ ግን እታ ቴሌፎን በየን ትሕሸካ፣ በየን ከነእትወካ ኣብ ግሩፕ ግን ኢልካኒ ኢኻ። ነጊርካኒ ኢኻ ሽዑ። ንኺድ ዶ? ንሎሚ ግን እወ፣ በቃ፣ ብኣኻ ኣብዲነካ፣ ማዕበል ሓወይ። ጽቡቅ ኣይኮነን። ስለዚ፣ anyway, thank you very much ንኩላትኩም። ንሎሚ ከም ትግበር ጥራይ ኣነ ዘይፈለጥኩ፣ እቲ ህዝቢ ግን ስለ ዝሓበረኒ እታ ፕሮግራም ኣቋሪፅና መፂና ኣለና ማለት እየ። ስለዚ ንኩላትኩም ኣዝየ የመስግነኩም። And then፣ ጽቡቅ እዩ። እዚኣ ትሰርሕዋ ዘለኹም፣ እዛ ንሰርሓ ዘለና ናይ ባዕሉ መልእኽቲ ኣለዎ፣ ክንየት ገንዘብ ማለት እዩ። ኩለን ኤርትራ ሚድያታት እቶም ሎሚ ደይመፁ እውን ፅባሕ ወይ ኣብ ድሕሪ ፅባሕ ኣብ ዝቕፅል ከምዚ ገይሮም ክሰርሑ ኢና ንላቦ እሞ፣ and thank you very much ኤርትራውያን ኣሕዋተይ፣ ኣዝየ የመስግነኩም። ኩላትና ከዓ ነቶም ተሪፎም ዘለዉ ከዓ ከምኡ ስሒብና ከነምፅኦም ወይ ከዓ ነቶም ብራዲኻ ክትገብር ዋላ ንሕና ዲና ዋላ ካልኦት ኣብዚ ዘለዉ ኤርትራውያን ኣሕዋትና። ጽባሕ ኣባኻ ማዕበል ሓወይ ክንመጽእ ኢና ኣብታ ገዛኻ። ኣዳሊኻ ዲኻ ጸብሒ ገለ ሻሂ ወዲ ገለ ቀጠፍ ኣሎ ድዩ? እንዳ ስኮፕሊ ኣይርከቦን እዩ ደኣ እምበር በቃ ጽባሕ ሓደጋ ክንወድቀካ ኢና። ከምዛ ጓልኩም ሽግር የለን፣ ሽግር የለን። ኤኒወይስ ብጣዕሚ ተሓጒሰ። ዳርጋ መብዛሕትኹም ኣይንፋለጥ። ሓፍተይ ኣላ ኣብዚ፣ ጽብቕቲ ሓፍተይ ኣብ ታሕቲ፣ መታዕቢቲ ርእየካ ኣለኹ። እዚ ድራር ሓወይ፣ ደንደን፣ ንኩላትኩም ብሓፂሩ ብጣዕሚ ከምዘን ሽዱሽተ ሸውዓተ ሚድያታት ኤርትራውያን ኣብዚ ብሓባር ክብላ ፅቡቅ እዩ። ናይ ሓባር ፀላኢ ስለ ዘለና እዩ ካብ ሓባር ዘለና። ዋላ ነንሕደና ንመጀመርያ ንፋለጥ ተሃለና ግን ንፈልጦ ፀላኢ ስለ ዘሎ ንዑ ኢና ነብሎ ዘለና እሞ ኣዝየ ደመስግነኩም። ዝኾነ ነገር ድሕር ኣነ ድብሎ ተሃልዩ ከዓ ክትሓቱኒ ትኽእሉ ኢኹም። And thank you very much። ኣንዴና ኤርትራውያን ኣሕዋተይ። Thank you። ጽባሕ ኣብ ገዛኻ ክንገብሮ ኢና ማዕበል ሰዓት 6 ሰዓት 7 በቲ ንስኻ ትኣትዎ ስደደልና ሊንክ፣ ከምዚ ጌርና ከዓ ክነንበድብዳ ኢና ኣብ ገዛኻ ማለት እዩ። ከምኡ እንዳገበርና ከዓ እቲ ንኣትወሉ ግዜ ከዓ ንሰባት እንዳነገርና። Thank you ማዕበል ሓውና፣ እንኳዕ ደሓን መጻኻ። እንኳዕ ደሓን ጸናኻ ዛርኪ። እወ። በዚኣ ግን ክድውለይ ጸኒሑ ምሰለ ሓወይ። እወ። ኦኬ፣ ደሓን ክድውለልካ ብፕራይቬት እሞ እዚኦም ኣሕዋትና ይቐጽሉ እሞ ፕራይቬት ክድውለልካ እየ ሰሎ ዓርከይ። ኦኬ፣ ኦኬ፣ ኦኬ። ኣልዕላ ኢኻ እሞ በዚ፣ ሓራይ፣ ሓራይ። ሓራይ፣ እሺ። ኦኬ። ቀጽሉ፣ ቀጽሉ ይሕዋት፣ ቀጽሉ። ኣነ ኮላይ ክሰደሎም እቲ ሊንክታት። ከመይ ግን ደቂ ኣንስትዮ ኣብዚ ሚድያ ይውሕዳ ኣለዋ? ኣነ ግርም እዩ ዝብለኒ። ወይ ጠቕላላ ኣብዚ ዩቱብ ሲ ሓበሻ ደቂ ኣንስትዮ ሲ ዘየለዋ። Of course ኣላ፣ ኣብዚኣ ኣዱ ብሊና እውን ንርኢ ጸኒሐ፣ ካልኦት እውን ኣለዋ እንድየን። ግን ምናልባት ንደቂ ኣንስትዮ ሰፖርት ዘይንገብር ዲና ኮይና እቲ ኮሚኒቲ ናትና ዋላ እንታይ እዩ? እዚኣ እውን መጽናዕቲ ዘድልያ ጉዳይ ኣይመስለኒ። ካብ ብዙሓት ደቂ ኣንስትዮ ኣብ ደገ ዘለዋስ ኣብ ዩቱብ ሲ ከምቲ ዘሎ ዋላ ዩቱብ እዩ ዘይምችአን ኮይኑ፣ እዛ እውን ሓንቲ ኣገዳሲት ነጥቢ እያ መስለኒ። ምናልባሽ ይስከፋ ኮና ምስቲ ዝመፀን ፀርፍታት፣ ከምኡ ኮይኑ ይስማዓና። እተን ደቂ ኣንስትዮ ናትና ሲ ምናልባሽ ፀርፍታት ስለ ዝበዝሐን፣ ትሪኦ ኣለኻ፣ ንዓኻ እውን እንታይ ክብሉኻ ውዕሉ፣ እሱታት የስግአን ንኸውን ልዕሊ ኩሉ። ካልኣይ ከዓ ምናልባሽ ኣይለመደኦን ንኾና ብባህሪ ከዓ ምናልባሽ እዚ ክልቲኡ። ዋይ ባዕልኻ ኣብኣ ከለኻ መሊስካ ከማን ግዜ ከይወሰድካ፣ ምክንያቱ ገጅፍ ቆርበት እዩ ዘድልየካ ኣብ ሚድያ። ጽቡቅ ኣለኻ። ረሲዐ ጸኒሐ ኣነ እኮ መዓልታዊ ህይወትና ስለ ዝኾነ። ንሕና ደሓን ኢና፣ ንሕና ደሓን ኢና። ቁሩብ ትለይ ብዙሓት ሪስክ እዩ ዘለዎ፣ እሱ ጽቡቅ ኣለኻ። እቶም ትቕጥቀጡ ሰሎ፣ እስኻ፣ ማዕበል፣ እዚኦም ብዝያዳ እዮም ዝግረፉ ክትሪኦ ከለኻ። ንዓና ሸለል ዝብሉና እዮም ማስለን፣ ንኣሽቱ ኮይና ኢና መስለን፣ እንትን ማስ ሚድያ ሸለል ዝብሉና እዮም ንዓና። ብዝኾነ ደሓን መቸም እንታይ ይበሃል ኮይኑ፣ ኩሉ ግዜኡ መዓልቶም ይጽበይኹም ኣሎ። ደሓን ታሽሙ ተገይሩልኩም ኣሎ። ኣብዚኣ ምስ በጽሑ ክንበጽሖም ኢና ኢሎምኩም ኣሎ ማለት እዩ። ምናልባሽ፣ ምናልባሽ። Anyway፣ ሃየ በሉ ድርቢ ድርቢ ኣብሉ። I think ገለ ገለ ሰብ እውን ግዜ ሒዝናዮ ክንህሉ ስለ ንኽእል፣ ምናልባት እቲ ጉዕዞ ኣብ ካልኦት ቻነላት እውን ኣብ ካልእ ግዜ፣ ምናልባት ናይ ማዕበል ድዩ፣ ናይ ሰብ ንኹን ድዩ፣ ናይ ኣፍዓበት ድዩ፣ ኣነ እኳ ዝያዳ ኣብተን ንኣሽቱ ቻነላት እንተንገብሮ ደስ ምበለኒ ነይሩ። ንእግረ መንገድና እውን ነተን ቻነላት ንምሕጋዝ ኣገዳስነት ዘለዎ ኮይኑ ይስምዓኒ። ንሎሚ ናይ ሶሎ ሚድያ ከምዚ እዋን ስለ ዝኣቱ ትኽክል እዩ ምስኡ ክትገብሮ። ኣብ ካልእ ግን ናይተን ዓበይቲ ሰብስክራይበርስ ዘድልየን ቻነላት ንእግረ መንገድና እውን ብዙሕ ዕላማታት ክንሃርም ስለ ንኽእል ከማ እንተትግበር እውን ኣነ ብናተይ ርእይቶስ ደስ ምበለኒ ነይሩ። ምናልባሽ፣ ሶሪ ከሊፈኩም፣ ሎሚ ንማዕበል ስለ ዝኾለፍናዮ ጽባሕ ናብ ማዕበል ተበልና ይበልጽ፣ ተዘይተጋግየ። ጽቡቕ ሓሳብ፣ ጽቡቕ ሓሳብ እዩ። ደስ እናበለና። መግቢ ዝብላዕ ድስተ ተዳልዩ ኢልና ኣለና፣ ከዳልዩ ጽባሕ እኮ ርዱእ እዩ። ሃሎ፣ ትሰማዓኩም ኣላ። ሃሎ። ሰላም ሰላም ደቂ ኤረይ፣ መርሓባ መርሓባ። ሰላም ሰላም ዚዛ ሓፍተይ። ጽቡቕ ከይድ ኣሎ፣ ጽቡቕ ከይድ ኣሎ። ሶሎ ሓወይ፣ ቴንክ ዩ ኩላትኩም ከይደቀስኩም ከይዕረፍኩም ትገብርዎ ዘለኹም ስራሕ ንብምሉእኹም። ግሬት፣ ሌትስ ጎ፣ ንኺድ ጥራሕ ደቂ ኤረይ። መን ከማና? ኣጆኹም፣ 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 ኣጆና። Thank you. Thank you, thank you. ኣጆኹም፣ ኣጆና፣ ዓወት ንሓፋሽ። የቐንየለይ። Thank you ዝሓፍተይ። ኦኬ፣ 40,000። ኣጆኹም። ንከይድና ከይድና 40,000 ኣቲና ኣለና። 40,000፣ 39,000 በፂሕና ኣለና። ፎርሳ የሕዋት። ፎርሳ፣ ፎርሳ። ፎርሳ ንርገፅ ኣላ ነዳዲ። ሃሎ፣ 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 ሰላም። ከመይ ውዒልካ? ሰላም እዩ፣ ሰላም እዩ። ፎርሳ። ጽቡቕ፣ ኣሰይ፣ ፎርሳ፣ ፎርሳ፣ ኩልኹም፣ ኣማን ወደይ፣ ኮማንዶ ወደይ፣ ማዕበለይ፣ ኩልኹም ድራር፣ ኩልኹም ብምሉእኩም ንማንኩም ክጽውዕ። ኤርትራዊ ክቡር መንነት፣ ኩርዑ ኣጆኹም ኣሕዋተይ። ግን ኣነስ ኣብዚኣ ሓንቲ ርእይቶ ክደሊ ማማ ሄለን እየ ኩልኹም። ማማ ሃና ይፈልጡ እዮም በዓል ኮማንዶ ኩሎም። ማማ ሃና፣ መርሓባ። እወ። ኩልኹም ብምሉእኩም። ሕጂ እንታይ ግበሩ መሲልኩም ሲ፣ ከምታ ናይ ማዕበለይ ሲ፣ ኣብ ኩሉ ዓዲ ሰብ ናይ ዘይፈልጦ ኣሎ፣ ናይ እዚ ክሰብ ይደሊ እዩ፣ ክገብር ይደሊ እዩ። ግን ኣብታ እንድሕር ናብ ማዕበል ኮንኩም ጽባሕ በጃኻትኩም እቲ ኣብ ዘሎ ዓድታት እቶም ወኪላት ብምሉኦም ከማን ተነጊርዎም ይጽናሕ። ኣብ ናይ ማዕበል ወደይ ከዓኒ ጽባሕ እንድሕር ትገብሩ ኮንኩም ብምሉኡ ከምቲ ናይ ቅድሚ ሕጂ ንገብሮ ነበርና ኣብ ኩሉ ዓዲ ወኪላት ዘለኹም በጃኹም ተዘጋጀዉ። እዚኣ እያ ሃገራውነት ማለት። ኩላህና ሓቢርና ኤርትራዊ ኩሉ ሻዕ ክቡር መንነት እዩ። የቐንየለይ፣ ክብሪ ይሃብኩም ብምሉእኹም። ዓወት ንሓፋሽ እዞም ደቀይ ብምሉእኩም። ሃሎ፣ ሶሎ። ዋ፣ ሰማዕኩ ኣሎ። Thank you, thank you, thank you. ሃሎ፣ ፕሊስ፣ ኩላትኩም ሸር በልዎ ናብ ኩሉ ንኽባጻሕ። ሰላም፣ ሰማዕኩ ኣለኹ ዝሓፍተይ። ሶሎ፣ ሪፍሬሽ ባ ግበራ፣ እታ ሊንክ ጌርካ ዘለኻ ሪፍሬሽ ግበራ፣ ወይ ኣነ ሼር ክገብር ስክሪን። ኦኬ፣ ሓራይ። ክንደይ ኣላ መስለኩም? 38,995 ኣላ። ኦልሞስት በቃ 39,000 ማለት እዩ። ፎርሳ የሕዋት። Yes, yes, yes. Thank you. ሓቅኻ። ሃሎ፣ ከመይ ትውዕሊ? ማሻኣላ፣ ማሻኣላ። ኣነ ብጣዕሚ ኢና ተሓጒስና ካብቲ ትገብርዎ ዘለኹም ሲ፣ ብጣዕሚ ተኣኪብኩምዎ ዘለኹም ሲ፣ ኣነስ ከምዚ ማለት ናይ ብልቢ ከም ደቀይ ዝርእየኩም ንኩላትኩም ድማ ብዕድል እያ ነዛ ሰዓት እዚኣ እሞ ናይ ብሓቂ ደስ ዝብል ከምዚ ቀጽልዎ ኣጆኹም። ንሕና እውን ኣባል ዓቕሚ ዘይብልና እዚ ናይ ሜድያ ምፍጣሽም ሲ ብሞራል ብሓቦ ምሳኹም ኣለና እሞ እዞም ደቀይ ዕድመን ጥዕናን ሃብኩም እንሻኣላህ። ኣጆኹም በርትዑ ቀጽሉ ንፉዓት ኣብሕ። ኦኬ፣ በሽር ከኣ ተሓዊስና ኣሎ ማለት እዩ። ኤሪትሪያን ዩናይትድ። በሽር። ስማዕ ኣለኹ ዶ? ዩናይትድ ወርልድ። በሽር ነብሲ ሰላም ዲኻ? ሰላም ሰላም ኣሕዋት፣ ከመይ ውዒልኩም? ከመይ ቀኒኹም? ከመይ ኣለኹም? እንቋዕ ገጽ ንገጽ ኣረኣኣየና። I am sorry፣ ኣብ ስራሕ ስለ ዘለኹ ካሜራ ኣይከፈትኩዋን። ኣብ ዝቕጽል መዓልቲ ግን ተዳልየ ካሜራ ከፊተ ዲስካስ ክገብር እየ ምሳኹም እሞ ቴንክ ዩ። ቀጽል በሽር ሓውና፣ ንስኻ ከኣ ብእስራኤል ስለ ዝሓለፍካ፣ ከመይ ኩሉ እቲ ህዝቢ ከመይ ኣብዚ ሕጂ እዋን ከም ዝትሪኦ ስለ ዘሎ እዚ ጉዳይ እዚ ክድፋኣሉ ኣለዎ ወይ ክገበር ኣለዎ ኢልካ ዶ ትኣምን? እስከ ቁሩብተይ ኣብዚኢታት በለና። ብጣዕሚ በሽር ሓውና እንቋዕ ደሓን መጻኻ። ኦኬ፣ ቴንክ ዩ ሶ ማች ነዚ ዕድል ዝሃብካኒ ኤገን ሶሎ ሓወይ። ኣነ ንልዕሊ 8 ዓመት ኣብ እስራኤል ተቐሚጠ፣ ምስ ጓል እምባ ንፋለጥ ኢና። ነዊሕ እዋን ኣብቲ ኮሚኒቲ ናይ እስራኤል ብሓደ ኔርና ኢና። ሕጂ ገለ ገለ ስእሊ ክህበኩም እየ። ምናልባሽ ነዚ ኣብ እስራኤል ወሪዱ ዘሎ ነዞም ኣብ ምዕራባዊ ዓለም ዘለና ሓድሽ ስእሊ ክኸውን ይኽእል እዩ ማለት እዩ። ዝኾነ ጌጋ እንተ ገይረ ኣቐዲመ ቅሬታ ክሓተሉ እኽእል እየ፣ ወይ ዝኾነ ቃላት እንድሕር ደኣ ንዘየድሊ ተዛሪበ ማለት እዩ። ብምቕጻል ኣነ ኣብ ኣሜሪካ ዋሽንግተን ዲሲ እየ ዝቕመጥ። ሓያሎ ዓመታት ገይረ ኣለኹ፣ ልዕሊ 7 ዓመት ኮይኑ ካብ እስራኤል ካብ ዝወፅእ ማለት እዩ። ክገርመኩም እዚ ኣነ ካብ ደስተውዕለሉ ካብ 2010 እየ ዝጅምር፣ እዚ ከምዚ ዓይነት ዕግርግር፣ ጓል እምባላ ኣብዚ ምሳና ኣብ ብዙሕ ኣጋጣሚታት ኣብ ንገብሮ ሃገራዊ ጽምብላት ንራኸብ ስለ ዝነበርና ማለት እዩ፣ ትፈልጦ እያ። ኣብ 2000 ኣብ ሽላን መፂሉ ዝነበረት መጀመርያ ዓመት ከምኡ ዓይነት ዕግርግር ኣብ መዓልቲ ናጽነት ኣጋጢሙና ነይሩ እዩ። ግን ክሳብ ምትህርራም ኣይነበረን። እቲ ዕግርግር ግን ነይሩ እዩ። እቲ መዓልቲ ናጽነት ኣቲኻ ምዕግርጋር፣ ኣብ መንገዲ ምኽታር ነይሩ እዩ። በዓል ሄለን መለስ መፂኣትሉ ዝነበረት እውን ዘሴም ከምኡ ነይሩ እዩ። ኣብ 2012 እውን ተደጊሙ፣ 11ን 12ን እውን ምዕግርጋር ነይሩ እዩ። እቲ ቀንዲ ምትህርራም ኣብ ሃገራዊ በዓላት ወይ ኣብ ከምዚ ዓይነት እኩብ ኣብ ዕለት 21 ወርሒ 12 2013 ኣብ ከባቢ ባሕሪ ገሊላ ኪቢት ክኖረት ዝበሃል ኣኼባ ጌርልና ነይሩ። ኣብቲ ናይ ሽዑ ግዜ ኣምባሳደር ተስፋማርያም ወዲ ባሻይ፣ ኣብቲ ዝነበርናዮ ኣዝዩ ርሑቕ ካብ ተልኣቢብ ን3 ሰዓት ዝኸውን፣ ብዓበይቲ ኣውቶቡሳት ልዕሊ 20 ዝኾና ልዕሊ 750 ሰባት ተዛዒድና ኸድና። እቲ ዝገርመኩም ነገር፣ ወል ብኸመይ ረኺቦሞ ነቲ ቦታ ካልእ ኣርእስቲ ክኸውን ይኽእል እዩ። ግን ንልዕሊ 3 ሰዓት ተኣኪቦም ደድሕሬና ብኣውቶቡስ ሃንደበት ኣብ ማእከል ኣኼባ ከለና፣ እቶም ናይ ሽዑ ናይ ሶሻል ሜድያ ኣክቲቭ ዝነበርኩም ትፈልጥዎ ትኾኑ ኢኹም። ኣብ ማእከል ኣትዮምና ማለት እዩ። ልዕሊ 60 ዝኾኑ ሰባት ኣብቲ ኣኼባ ምስ ኣተውና፣ መቸም ንእኩብ ሰብ ተሃሚሉ ከሎ ወይ ተዘንጊዑ ከሎ ሓደ ሰብ ጥራሕ ዕግርግር ከእትወሉ ክእሎ እዩ። ኣብ ማእከል ኣኼባ ምስ ኣተው ከዓ ብዙሕ ዕግርግር ኣጋጢሙ። ኣብቲ ሽዑ ግዜ ዝተሃርሙ ሰባት ነይሮምና ንሕና፣ ምኽንያቱ ንሳቶም ብደገ እምንን ገለን ሒዞም ስለ ዝወፁ፣ ከባቢ ገሊላ ኪቡት ክነሮት ማለት ንበዓል ጆርዳን ዝቐረበ ቦታ ኣብቲ ዶብ ናቶም ስለ ዝኾነ ማለት እዩ። ስለዚ ሽዑ ዝተሃርሙ ሰባት ነይሮምና። ኣዝዩ ብዘሕዝን መልክዑ ከዓኒ ንዕኦም ከዓኒ ዝተሃርሙ ሰባት ነይርዎም ኣብቲ ሽዑ ግዜ። ከም ዝሞት ገለ ኣይነበረን፣ ግን ብጣዕሚ ደሕዝነካ ኣብ ሰብ ንመጀመርያ ግዜ ከምኡ ዓይነት ምትህርራማት ኣነ ብዓይነይ ዝረኣኹሉ ግዜ እዩ ነይሩ ማለት እዩ። ብጣዕሚ ከዓ ደሕዝን። እቲ ትገርም ኣብ ልዕሊ 3 ሰዓትን ፈረቓን ብኣውቶቡስ ተጓዒዞም ኣብቲ ዘለናዮ መፂኦም እዮም ከምኡ ገይሮም ማለት እዩ። ወል፣ ናይ ምሸት ከባቢ ሰዓት 5 ገለ ስለ ዝነበረ ኣኼባና ኣብ ንዛዝመሉ ስለ ዝነበረ ግን እቲ ኣኼባ ብከምኡ ተዛዚሙ ማለት እዩ። ብድሕሪኡ ኣብቲ ሽዑኡ ግዜ ነዞም ሰባት እዚኣቶም፣ ሕጂ ሓቂ ኢና ክንዛረብ፣ ነዞም ሰባት እዚኣቶም ስምረት ኣብ እስራኤል ዝነበሩ ናይ ስምረት ኣባላት ነንሓድሕዶም ተባኢሶም ሲ ካብኦም ሙልጌታ ጥዑም ምዝጊ ተፈንጭሉ ሰራዊት ሕድሪ ዝበሃል ሓይልታት ፈጢሩ ናቶም ኣቦ ወንበር ዝነበረ ብናቱ ተልእኾ ዝመፁ ሰባት እዮም ነይሮም ማለት እዩ። እቲ ሓቂ ኣይከሓድን እዩ። ከምኡ ኢሎም ቀፂሉ እቲ ኣፍጋና ዝነበረሉ ኩሉ ሰብ ዝፈልጥ እዩ። ሕጂ ኣብቲ ሽዑ ግዜ ኣፍጋና ማለት ሰላማዊ ሰልፊ እዩ። እስራኤል ኣንጻር ስደተኛታት ትኸይድ ኣላ ተባሂሉ ማእለያ ዘይብሉ ሰብ ሰላማዊ ሰልፊ ወፅእ ነይሩ። እቲ ዝነበረ ሰላማዊ ሰልፊ እቲ ኩሉ ሰብ ኣይፈልጥን እዩ፣ ኣጀንዳ ዝነበሮ እዩ ነይሩ። ካብቲ ነሽዑ ደስተውዕለሉ ዝነበርኩ ዝኾነ ሰብ ስራሕ ክኸይድ የብሉን ተባሂሉ ስራሕ ክትከይድ ከለኻ ኣብ መገዲ ትኽተር ነይሩ። ልክዕ እዛ ሕጂ ኣብ እስራኤል ዘላ ዝኾነ ሰብ ካብ ገዝኡ ወፂኡ ስራሕ ክኸይድ፣ ኣብ ሕክምና ክኸይድ፣ ኣብ ቤተ ክርስቲያን ክኸይድ፣ ስፔዛ ክገዝእ ደጋጥሞ ዘሎ ኣብቲ ሽዑ ግዜ እውን ብተመሳሳሊ፣ ስራሕ እንድሕር ዳ ከይድካ ኣብ ደገ ስራሕካ ኮይኖም ይፀንሑ፣ ይዓግቱኻ ማለት እዩ። እንድሕር ዳ ኣኺቢኻ ከዓኒ ወረቐት ሂቡኻ ነዛ ወረቐት እዚኣ ፈርመላ ኣብሉኻ። ወላ ሓደ ነገር ስለ ዘይትፈልጥ ከይፈተኻ ሰሙን ሙሉእ ክኸውን ኣብኡ ሰብ ተጓሒፋ ትውዕል ነይራ ማለት እዩ ኣብቲ ሰላማዊ ሰልፊ። ሰላማዊ ሰልፊ ሕማቕ ነይሩ ክኸውን ይኽእል፣ ጽቡቕ ነይሩ ክኸውን ይኽእል፣ ካልእ ኣርእስቲ እዩ። ግን እቲ ምኽታር ሽዑ እዩ ዝጅምር። እዚ ሕጂ ዝሃርም ዘሎ ሰብ ኣብቲ ሽዑ ግዜ ሰራዊት ሕድሪ ተባሂሎም ሰባት ዝኸትሩ ዝነበሩ፣ ሰባት ዝሃርሙ ዝነበሩ እዮም። ቀጺሉ ኣብ ኩሉ ግዜ ዓመት ዓመት ንገብሮ ዝነበርና ሃገራዊ በዓላት፣ ኣብቲ ሃገራዊ በዓል ንኽኣትዉ፣ ጽኑዕ ሕጊ ስለ ዝገበርናሎም፣ ናይ ባዕልና እውን እቶም ኣብኡ ዝነበርና ሽማግሌታት ወይ ናይተን ኮሚኒቲታት ኣካየድቲ ዝነበርና፣ ካብ ነፍሲ ወከፍ ኮሚኒቲ ናህና ሰባት ኣውፂእና ኣብ ደገ ሴኪሪቲ ዝሓድሩ፣ መዓልቲ ናጽነት ከይረኣዩ ኣብቲ ደገ ነቲ ሰብ ሴፍ ክገብሩ ማለት እዩ። ካብ ነዊሕ ቦታ ኣትሒዝና ነቲ ቦታ ስለ ዝሓፀርናዮ ዕድል ስለ ዘይነበረሎም እንታይ ይገብሩ ነይሮም? ካብ ገዛ ክትወፅእ ከላ ኣደ ወርቃ ጌራ ገለ ንገሊአን ካብ እዝነን ወርቂ ድመንጠልወን እዝነን ዝተመንዝዓ እዝነን ተመንጠላ ኣዴታት ኣለዋ። ንገሊአን ኣብ መንገዲ ረኺቦም ዝሃረምወን ዝፈግእወን ኣለዉ። ነዊሕ ከይከድና ኣብዚ ቀረባ ግዜ ከማን መን እያ ትበሃል ባይዘወይ ገለ ትብል ዝክሩ እዛ ኮንኩም ሓንሳብ ተቃዋሚት ሓንሳብ ደጋፊት ትኸውን ዝነበረት ካብ ደንበ ተቃውሞ ኣነ ሃገረይን መንግስተይን ምስ በለት ኣብ መንገዲ ረኺቦም ሴሮማ ነይሮም ማለት እዩ። ሕጂ መብዛሕትኡ ግዜ ነተን ደቂ ኣንስትዮ፣ ስፔሻሊ እሳተን ሃገራዊ ክዳን ባንዴራ ዘለዎ ተኸዲነን መጻ ስለ ዝነበራ ብማዕዶ ይልለያ ስለ ዝነበራ ኣብ ልዕሊአን ብዙሕ መጥቃዕቲ ይካየድ ነይሩ። ብዙሓት ደቂ ኣንስትዮ ዓይነን ዝዓወራ ኣነ ዝፈልጠን ዝሰንከላ ደቂ ኣንስትዮ ኣለዋ ማለት እዩ። እቶም ደቂ ተባዕትዮ ግደፍዎ። እዚ ነገር ብከምዚ ዝኸይድ ጸኒሑ ማለት እዩ። ካብኡ ልሒሙ ኣብ ነፍሲ ወከፍ ከተማታት ፖለቲካ ከምዚ ዓይነት ባእሲ ነዊሕ እዋን ከይዱ እዩ። ኣብቲ ነዚ እቕመጠሉ ዝነበርኩ ሰባት መዓናጦም ብኻራ ዝወፁ ሰባት ነይሮም እዮም። ደካ ሓደ ሓቂ ኣሎ። ሮቤል ዝበሃል ሓደ ንገለ ኣባላት ናህና ብኻራ ገይሩ ጠጠው ኢሎም ከለዉ መዓናጦም ምስ ኣውፅኦም ቀጥታ ነቲ ወዲ በዓል ኤልሳ ጭሩም ዘለዎ ዜካ ሓደ ሓቂ እዩ እዚ። ምናልባሽ ሕጂ መርገፂያ ከምዚ ገለ ኢልካ እቲ ሓቂ ንክሕዶን ኢና ምንጥል ኣቢሎም ኣውፂኦሞ ንኤውሮጳ ከይዱ ማለት እዩ። ክሳብ ከምዚ ዓይነት ነገራት ነይሩ እዩ ማለት እዩ። ስለዚ ኩሉ ኣብ እስራኤል ዘሎ ኤርትራዊ ብከምዚ ዓይነት ዝሓለፈ እዩ። ሃገረይ ስለ ዝበለ፣ ሃገራዊ በዓላተይ ስለ ዝበለ፣ መንነተይ ስለ ዝበለ፣ ባህረይ ክብረይ ስለ ዝበለ እዩ እዚ ኩሉ ዘጋጥሞ ዘሎ። ካልእ ወላ ሓንቲ ኣበሳ የብሉ። ከይዱ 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 ከዓ እዚ ንሪኦ ዘለና ማለት እዩ። ሓንቲ ዝረሳዕክዋ ኣብቲ ሽዑ ግዜ 2011፣ 12፣ 13፣ 14 ክሳብ 15 ዝነበረሉ ግዜ፣ ንገለገለ ኣሽማቶም ክገድፎም እየ። ኣብዚ ሕጂ ግዜ ኣብ ፅቡቅ ሲትዌሽን ዘለዉ ሰባት ማለት እዩ። እቲ ኣብ እስራኤል ዝነበረ ናይ ኢትዮጵያ ኤምባሲ ልክዕ ኣብዚ ናይ ቀደም ተኻና መርከዚት ዝነበረ፣ ብዙሓት ሰባት ኣይትፈልጥዎን ኢኹም። በዚ ከባቢ ባር ኣፍሪቃ እዩ። ኣብኡ እቲ ቤት ፅሕፈት ናቱ፣ ንብዙሓት ኤርትራውያን፣ እዞም ሰራዊት ሕድሪ ዝበሃሉ ኣንጻር ኤርትራ ብረት ዓጢቖም ንክቃለሱ፣ ንመንግስቲ ኤርትራ ንክዓልዉ ካብ እስራኤል ማእለያ ዘይብሎም እቶም ሽዑ ዝቕጥቅጡ ዝነበሩ ንኩሎም ንትግራይ ክኸዱ ከም ዘለዎም ብመንገዲ እቶም ኣብኡ ዝነበሩ ሓለፍቲ ናቶም ገይሩ ንብምልኦም ወሲዶሞም። ኣብቲ ሽዑ ግዜ እተን ውድባት ትፈልጥዎ እንተ ደኣ ኮንኩም 180 ዝበሃላሉ ዝነበራ ውድብ ሳሆ፣ ውድብ ገለ፣ ውድብ ገለ ዝበሃል ነበረ። ንደቂ ሳሆ ንበይኖም፣ ንገለ ንበይኖም እንዳገበረ ሰራዊት ሕድሪ፣ ግንባር ሃገራዊ ድሕነት እንዳበሉ እንዳፈላለዩ ብምልኦም ንክስቶ ንትግራይ ሰዲዶሞም። ብፍላይ ሓንቲ ብርጌድ ኢሎም እዮም ዝፅውዕዋ፣ ካብ በዓል ኤላት ብጥርኑፍ ዝኸደት ነይራ ማለት እዩ። ሕጂ እቲ ሓይሊ ዝቕጥቅጡ ዝነበሩ እናደኸሙ ክኸዱ ከለዉ ብድሕሪኦም ዝፈርዩ ኩብኩብታታት ከዓ ነይሮም ማለት እዩ። እቲ ነገር ከምዚ ኢሉ ክመፅእ ፀኒሑ። ኣብ መወዳእታ ከምዚ ሕጂ ንሪኦ ዘለና ከዓ ብዝኸፍአ መልክዑ ትግራይ ትዕወት ዝብል ምስ መፀ ኩሎም ኣብ ገኒ ትግራይ ኮፍ ኢሎም እዞም ሰባት እዚኣቶም ንፈልጦም ኤርትራውያን ዘለዎም ብገዛእ ፍቓዶም ዝወየኑ፣ ብገዛእ ፍቓዶም ዝተጉረሩ፣ ኣንጻር ባህሎምን ክብሮምን ሕብረተሰቦምን ኣሕዋቶምን ተላዒሎም እዚ ሕጂ ዘሎ ኩነታት ኣጋጢሙ ማለት እዩ። ብዛዕባ እዚ ሕጂ ዘሎ ኩነታት ንዝኾነ ሰብ ኣነ ክገልጸሉ ኣይክእልን እየ። ከም ኩሉ ዜጋ ኤርትራዊ ብማዕዶ ዝሪኦ ዘለኹ እዩ። ግን ሓንቲ ነገር ክብለኩም ዝደሊ፣ ኣብዛ ሰዓት እዚኣ ምስቶም ገዲፍናዮም ዝወፃእና ብፆትና፣ ኣሕዋትና፣ ኣዕሩኽትና ኣብ እስራኤል ዘለዉ ቀጻሊ ንራኸብ ኢና። ክልተ ግንባር ተፈልዩ ኣሎ። እዚ ናይ ህግደፍ ከባቢ እዩ፣ እዚ ናይ ገለ ኢሎም እዮም ኣጠሚቖሞ ዘለዉ። ሸኾና ኣክቲባን ከባቢ ሌዋንዳን ዝበሃል። እቲ ተልኣቢብ ዝበሃል ናይ ኩሉ ኤርትራዊ መኣከቢ ዝነበረ፣ ኣርባዕተ ቴሌፎናት ዝበሃል እንዳሰዓረ ዓቢ፣ ኩሉ ኤርትራዊ ኣብኡ መፂኡ ዝራኸበሉ ዝነበረ ሰብ ኣይሰፍሮን እዩ። ሲኦል ተቐይሩ ማለት እዩ። ዝኾነ ሰብ ስራሕ ክኸይድ ኣብ ሰዓት እዚ ዘይክእለሉ ደረጃ እዩ በፂሑ ዘሎ። እቲ ሜድያ ዝዛረብዎ ዘለዉ ልክዕ ከምቲ መን እዩ ዝገልፆ ዝፀንሐ፣ እዞም ሰባት እዚኣቶም፣ ሕጂ ኣብ ገዛ ተዓፅዮም ብሃሩርን ብቁርን ኣብ ክውዕሉ እዮም፣ ብጥሜት ክንቀትሎም ኢና ኢሎም ብዙሕ ፕሮፓጋንዳታት ትንፋሕ ኣሎ ማለት እዩ። እሱ ጥራሕ ዘይኮነ ሕጂ ዘዛርበና ዘሎ፣ እዚ ሕጂ ከፊትኩሞ ዘለኹም ፋንድራይዚንግ በዚ ክገልፆ ዝፀናሕኩ ግዳይ ዝኾኑ ብዙሓት ኤርትራውያን ኣለዉ። ገዛ ክራዮም ክኸፍሉ ዘይክእሉ፣ ናይ ምግቦም ስቤዛ ክገዝኡ ዘይክእሉ፣ እቲ ወልፍታት እሞ ንግደፎ፣ ንነብሶም ክዳኖም መቐየሪ ሳሙና ክገዝኡ ዘይክእሉ፣ ምንጋግኦም ዝተሰብሩ፣ ዓይኖም ዝዓወሩ፣ ኢዶም ዝተሰብሩ፣ ብኻራ ዝተባታተኑ፣ ብሮቕሮቕ ዝበሉ ሰባት፣ መዓናጦኦም ዝወፁ፣ ብዌልቸር ብኾፈ ኮፍ ዝኸዱ ሰባት፣ ክሳብ ካብ ዓራት ዘይትስኡ ሰባት ኣለዉ። እዞም ሰባት እዚኣቶም መን ፈልጠሎም? እዞም ሰባት እዚኣቶም ዜጋታትና እዮም፣ ኣሕዋትና እዮም፣ ኤርትራውያን እዮም። መመክሒ ዓለም ምሉእ ዝርእዮ ዘሎ ማለት እዩ። እዞም ሰባት እዚኣቶም ሲ እቲ ዝተሃርመ መን ኣብታ ቅድሚ ሕጂ ዝነበረት ባእሲ ኣብ ናይ መስከረም ዝነበረሉ ሽዑ ዝተሃርመ ብዙሓት ሰባት ተሃሪሞም እዮም እሞ እቶም ብከቢድ ዝተሃስዩ ሰባት ሲ ኣብዛ ሰዓት እዚኣ መን ሕግዞም? ኣብ ገለገለ ብጥርኑፍ ዝኸዱ ነይሮም እዮም። ንኣብነት ደቂ ሓደ ልቢ ንብሎም ነቶም ዝተሃርሙ ዝፈልጦም ኣባላት ክሕግዝዎም ፀኒሖም እዮም። ንሳቶም ንባዕሎም እቶም እናዋፅኡ ነቶም ዝተሃርሙ ሰባት ክሕግዙ ዝፀንሑ ሕጂ ኣዋፂኦም ሰቦም ክሕግዝሉ ኣብ ዘይክእሉ ደረጃ በፂሖም። እዚ ከዓ ስራሕ ንኸይከዱ፣ ስራሕ እንድሕር ደኣ ከይዶም ግልብጥ ኢሎም ነታ ሽኾና ኣክቲቫ ወሪሮማ ፀንሑ ገዝኦም ክኣትዉ ይክእሉን እዮም። ኮፍ ኢሎም ኣብ ኣፍ ደገ ካብ ንጎ ክሳዕ ምሸት ኣብ ኣፍ ደገ ኮፍ ኢሎም። ሶሪ፣ እስር እናበልካያ፣ ምክንያቱ እቲ ዕላማ ናይታ መሽሙ ከይትንከፍ መታን። ኦኬ፣ በሉ፣ ክጨንቀልኩም እየ፣ ሶሪ። እናተሰከፍና ኢና፣ እቲ ዕላማ ከይስበርና መታን እናተሰከፍና እናተሸቑረርና ኢና እቲ ቃላት ነውፅኦ ዘለና። ስለዚ እሳ ተረዳኣልና። ኦኬ፣ thank you so much, thank you። ክፀምቀልኩም እየ። እንታይ ክብል ደልየ፣ በዚ ግዳይ ዝኾኑ ኤርትራውያን ኣለዉ። እዞም ኤርትራውያን እዚኣቶም ፅባሕ ንጎ መመክሒ ምእንቲ ከይንኸውን፣ ፅባሕ ንጎ ጣዕሳ ከይኮነና፣ እዚ ኣብኦም ወሪዱ ዘሎ እውን ኣብ ኩላህና ክወርድ ይኽእል እዩ። መፂና ከዓ እዩ፣ ዋላ በብግዚኡ እንተጠፍአ። ስለዚ ነዞም ሰባት እዚኣቶም ኩላህና ሙሉእ ዓለም ዘለና ኤርትራውያን ዓዓቕምና ገንዘብን ሓጢኣትን ተዋህላላይ ዝበሃል ምስላ ኣሎ። 5 ቅርሺ እንድሕር ዳ ዶኔት እንድሕር ዳ ጌርካ፣ ናይዞም ኣብዚኣ ዘለና 3000 ነቶም ኣብኣ ዘለዉ ግዳይ ኮይኖም ዘለዉ ሰባት ሰንኪሎም ዘለዉ ንዕኦም ዓባይ ሓገዝ እያ እሞ ኩላትና ኢደይ ኢድካ ንበል ይብል ማለት እዩ። ስለዚ በሽር ዓርከይ ኣብ ከለኻ ፕሊስ፣ ከምኡ እውን ኮማንደር ዓርከይ፣ ከምዚ ንሪኦ ዘለና 4000ን ዳርጋ 5000 ሰባት ኣለና። 500 እዮም ዶኔት ገይሮም ዘለዉ። 500 ሰባት እዮም ካብዞም 5000 ሰብ ዘለና 500 እዮም ገይሮም ዘለዉ። Which means ክንደይ ማለት እዩ ዝኸውን ዘሎ? እንድሕር ዳ ኣቢልካዮ ዜሮ ነጥቢ ገለ ኢና ኣብዚ። ሕጂ በጃኹም ድሒሮም ዝኣትዉ ተወሓደ 70,000 80,000 ክሰምዕዎ እዮም፣ ከስዕቡ እዮም። እንዳቐፀለ ክሓድር እዩ፣ ክኸይድ እዩ። ብዙሕ ከም ድውህለል ፀገም የለን። ግን ክሳብ እዚኣ ሕጂ እዋን 42,000። ፕሊስ ነፍሲ ወከፍ እንድሕር ዳ 10 ዶላር ዋላ እንድሕር ዳ ሂቡስ ቀሊል ነገር ኣይኮነን። ፕሊስ ኩላትኩም ሸር በልዎ ናብ ኩሉ ንኽባፃሕ። በሽር ዓርከይ ከዓ ዕድመን ጥዕናን ይሃበካ። Thank you። ቀፅል። ብጣዕሚ ፅቡቅ። 42,000 ከዓ በፂሕና ኣለና ኣሕዋት። ፎርሳ ፎርሳ፣ ብጣዕሚ ዝሒልና ኣለና ካብ ምዝሓል፣ ግን ኣምላኽ ይመስገን እዚ እውን ናይ መን ኮይኑ። ፎርሳ ኣሕዋት፣ ሓደ ተኣምር ክንሰርሕ ኣለና ሎም መዓልቲ። ንኺድ። እስከ በሽር ንኺድ፣ ሸር እናበልናዮ። በሽረይ። እሞ ከየንዋሓልኩም ምእንቲ፣ ኣነ ብዙሕ ግዜ ዘረባ ስለ ዘንውሕ፣ እንታይ ድበሃል ምስላ ኣሎ፣ ማይ ኣጓዳእ ዘረባ ይውዳእ ድበሃል ምስላ ኣሎ። እሞ ምናልባሽ ናተይ ዘረባ ክነውሓኩም ስለ ዝኽእል፣ እቶም ከም መበገሲ ነዚ መደብ እዚ ዘበገስኩም ሰባት ብጣዕሚ ከመስግን እፈቱ። ነዚ ሓሳብ ተበጊሱ ዘሎ ደጊፍኩም ኣብዚ ንነዊሕ ሰዓታት ግዜኹምን ስራሕኩምን ገዲፍኩም ዘለኹም ኣካየድቲ ናይ ዝተፈላለያ ሃገራውያን ሜድያታት ከዓኒ ኣድናቆተይን ምስጋናይን ከሕልፈልኩም ይደሊ። ዝኾነ ኤርትራዊ እኳ ምስጋና ዘይደሊ እንተኾነ፣ ከም ሰብ ግን እቲ ዝተራእየካ ጽቡቕ ነገር ከተውፅኦ ስለ ዘለካ እዩ ማለት እዩ። ብጣዕሚ ኣነ ምስጋናይ ወሰን የብሉን። እዞም ልዕሊ 400ን ገለን ዶኔት ጌርኩም ዘለኹም ሰባት እውን ኤገን ኣብዚ ተከኣልኩም፣ እቶም ተሪፍና ዘለና ሰባት ከዓኒ በብዓቕምና ኢደይ ኢድካ ንበል፣ ንሰብና ንምሰል ማለት እዩ። ነዞም ሰባት እዚኣቶም እንድሕር ደኣ ኮይንና፣ መጀመርያ ሕልናዊ ዕግበት ስለ ዝስምዓና፣ ሕልና ጎንና ከዓ ስለ ዝቐስን፣ እቲ ዘሎ ሲትዌሽን እውን ተቐያራይ ስለ ዝኾነ፣ መጀመርያ ነዞም ሰባት እዚኣቶም ክንከውን ስለ ዘለና፣ ኩላትና ኢደይ ኢድካ ንበል ይብል እሞ፣ thank you፣ የቐንየለይ ደጊመ ነዚ ዕድል ዝሃብኩምኒ። Thank you, thank you። እስከ ዓወት፣ ዓወት ይፅሕፍ እዩ ዘሎ ዓንተወይ ኣብ ስራሕ ስለ ዝነበረ። ዓወት ሓውና እንድሕር ደኣ ክኢሉ እስከ ንእሸይ፣ ዓወት ኣለኻ ዶ? ኣው፣ ኣታ እዛ ኤርትራና ሓሊፍላ፣ ኣታ ኤርትራና ሓሊፍላ። ክንዲ ዝኾና ሜዳታት እየን ዘለዋ። ገርመካ እዩ ዓወት ዓርከይ። ዋው፣ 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 ገለ ዓይነት፣ ገለ ዓይነት። ሰላም፣ ሰላም ንኩልኹም ደቂ ዓበይቲ። ኣብ መንጎ እቲ ውፅእ፣ እቲ ውፅእ እናበልኩ እኳ ክከታተለኩም ኣምስየ፣ ግን ምስ ናይ ስራሕ ምኽንያት ብዙሕ ምሳኹም ኣይሰዓብኩን። ብጣዕሚ ደስ ደብል እዩ። ኣጆና። እንታይ እዮም ዝብሉ ኣቦታት ክመስሉ ሲ፣ 50 ለሚን ንሓደ ሰብ ሰኽሙ፣ ን50 ሰብ ድማ ንጨኑ እዩ እሞ፣ ዓዓቕምና ኣጆና። ጽቡቕ ኢና ንኸይድ ዘለና። ብጣዕሚ ደሐጉስ ነገር። ከምዚ ኢልና ስምረትን ውህደትን ጌርና ክንከይድ ከለና ብጣዕሚ ደስ ደብል ነገር እዩ። Thank you ዓወት። ኣጆና ኣሕዋት። ሓቅኻ፣ ሓቅኻ። ያ፣ ፕሊስ ኩላትኩም ሸር በልዎ፣ ሸር በልዎ ናብ ኩሉ ንኽባፃሕ። ኣለኻ ዶ ድልየት? ከምኡ ከዓ ፍልፍል። ኣለና፣ ኣለና፣ ኣለና። ሸር እንዳበልና ደቂ ራህላት ናይ ብሓቂ ጽቡቅ እዩ ዝኸይድ ዘሎ። 40 ክንደይ በፂሑ ኣሎ? 42? 42 በፂሕና ኣለና። ፎርሳ። ያ፣ ጽቡቅ፣ ጽቡቅ። 42 ሕጂ 50 እስከ እትውዋ ሸር እንዳበልና። ጽቡቅ እዩ ዝኸይድ ዘሎ። እቶም ዘውፃእኹም ከዓ እግዚኣብሔር ኣምላኽ ተከኣልኩም። ሸር እንዳበልና ንኸይድ። Thank you። ኦኬ፣ ሊንክ፣ ኦኬ፣ ሊንክ ቤላ እንድሕር ዳ ኣብዚ ኣላ ቴሌፎነይ፣ ኣብዛ ዋትሳፕ ብኸምኡ እየ ከማን ደስ ግል ዘለኹ። ብዙሓት ሰደልኩም ኣለኹ። ቴሌፎን ኣብ ታሕቲ ኣላ። ቴሌፎን ኣብ ታሕቲ ኣላ። ኣብ ዋትስኣፕ እንድሕር ዳ ሃይልኩምኒ እታ ጎፋንድሚ ክሰደልኩም እየ። ገሊኹም ኣብ ቲቪ ኮንኩም ስለ ትርእይዎ ኣብ ኮመንት ክትረኽብዎ ትኽእሉ ኢኹም ማለት እዩ። ቴንክ ዩ። ፍልፍል ኣለኻ ዶ? እወ፣ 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 ሶሎ ሓወይ ኣለኹ። ፎርሳ እስከ በቲ ድዑም ድምፅኻ ከዓ ገለ ኣለዋ፣ እተን ይመፃ እየን፣ እቲ ናትካ ድምፂ ማለት እዩ። ቴንክ ዩ፣ ቴንክ ዩ። ብጣዕሚ እዩ ደስ ዝብል ዘሎ። ብጣዕሚ እቲ ተሓሲቡ ዘሎ ክህረም ዘለዎ ሸቶ ንክህረም ኩሉ ኤርትራዊ ኢደ ኢድካ እንዳበለ ክጓዓዝ እንከሎ መመሊስካ ኢኻ ትኾርዕ። ብጣዕሚ ብፍላይ ከዓ ከምዚ ኢልና ዳርጋ እዚ ከምዚ ዓይነት ተርእዮ ንፋልማይ ግዜ እዩ። ካብዚ እውን ብዝበለፀን ብዝተወዳደበን መንገድታት ኩለን እተን ኤርትራውያን ቻነላት ተኣኪበን ብመደብ ኣብ ሓደ ገዛ ብሓደ ገዛ እንዳኸድካ ነቲ ኤርትራውነት ጥራይ ንከምዚ ዓይነት መደባት ዘይኮነ ሓፈሻዊ ዘለና መደባት ክንቀያየርን ክንበሃሃልን እንድሕር ተኽኢልና ዝሓበረ ሓፋሽ ሓጋት የብሉን። ስለዚ ናትና ጥምረትን ናትና ሓድነትን ነቲ ኣንጻር ኤርትራን ኤርትራውነትን ክጓዓዝ ዝኽእል ሓይሊ ይኹን መንፈስ ኩሉ ግዜ ከምዚ መስቀል ዝረኣየ ሰይጣን ከባህርሮ ስለ ዝኽእል ኤርትራውያን ኣብ ማሕበራዊ ሚድያ ንነጥፍ ከምዚ ዓይነት ምትሕብባርን ከምዚ ዓይነት ምትእኽኻብን ጌርና ነቲ ኣብ ራብዓይ ግንባር ዝነብር ኤርትራዊ ዜጋ ብፍላይ ከኣ ነቲ ንኡስ ወለዶ ንዕኡ እዩ እቲ ዝዓበየ መጥቃዕቲ ክግበረሉ ዝሕሰብ። ስለዚ ነቲ ኣጀንዳ ንኸይትግበር እንገብሮ ዘለና ብዝተፈላለየ መደባት ኣዝዩ ብሉጽን ውርጹጽን እኳ እንተኾነ ዝያዳ ግን ተሓባቢርካን ብሓንሳብ ተኣኪብካን ክትገብሮ እንከለኻ ከኣ ብትን ክብሉ እዮም ዓቕሚ ስለ ዘይብሎም። እዚ ናይ ሎሚ ኣዳሊናዮ ዘለና መደብ ከኣ ከምዚ ትርእይዎ ዘለኹም ንፍቕሪ ንሰላም ዝዕድም ንሕና ከም ኤርትራውያን ናብቲ ዝለዓለ ደረጃ ምዕባለታት ክንሓኹረሉ ንኽእል ተማሂርና ነቲ ዝበለጸ ነገራት ክንውንነሉ እንኽእል ከም በዓል ብጻይ ጆርጆ ድራር ክንሪኦ ዝጸናሕና ብዙሕ ናይ ፍልጠትን ተመክሮን ክህበና ጸኒሑ ኣሎ። ስለዚ ንሕና ከም ኤርትራውያን ናብቲ ናይ ደረጃ ምዕባለ ንቕሓትን ክንከይድ ደኣ እምበር ኣብ ዝኾነ ካልእ ነገራት ክንኣቱ ስለ ዘይንደሊ ንሕና ኤርትራውያን እዚ ተበጊስናዮ ዘለና ምብጋስ ሰላም እዩ። ሰላም ከኣ ኣብ ዝኾነ ይኹን ቦታ እቲ ኣገዳሲ ወይ ከኣ እቲ ግድን ክህልዎ ዘለዎ ልክዕ ከም ማይን ኣየርን ክህልወና ኣለዎ ንብሎ እንተኾይንና ክንነብር ሰላም ከኣ መንጽር ናቱ እዩ። ስለዚ ንሕና ንሰላም ኢና ንጉስጉስ። እቶም ነዋጽእ ዘለና ኣምላኽ ባዕሉ ይመልኣልና። ካብ በረኸት ዘለዎ ህዝቢ ዝተወልደ ከኣ እንተወፊርካ የሕፊሩ ይመልሰካን እኳ ደኣ ካብቲ ዝሓሰብካዮ ንላዕሊ ኣዋጺኡን ካብቲ ዝሓሰብካዮ ንላዕሊ ኣስኒቑን ዝመልስ ህዝቢ ክሳብ ዘለና ወትሩ ሕቡናት ኢና። ይበል፣ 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 ይበል። ይበል፣ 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 ይበል። ናትና እኮ ዝተቐደደት ኮቦሮ እዩ ዝጥዕም። ደሓን እዩ፣ ቁሩብተይ ኣብ ኮሚታት። ተጻጊምኩም ስምዑና። ልዕሊ ኩሉ ሶሎ ሓወይ እቲ ዘድሊ ንሕና ኤርትራውያን ኣብ ዘረባ ወይ ከኣ ከም ዞባ ለለ ኣብ ለለ ምባል እንሕልፎ ግዜ የብልናን። እቲ ዝዓበየ ካብ ኣልማዝን ወርቅን ዝምዘን ዓበይቲ ዝኾነ ምኽርታትን ዓበይቲ ዝኾነ ሓሳባትን ክትህቡና እንከለኹም ንሕና ከም ንኣሽቱ ካባኹም ብዙሕ እንዳተማሃርና ኢና ንኸይድ። ስለዚ እቲ ንስኹም ትገብርዎ ዘለኹም ኣስተዋጽኦ፣ እቲ ንስኹም ትገብርዎ ዘለኹም ኩሉ ዓይነት ዓቕምታት ብኩልኹም ሃገራውያን ቻነላት ማለት እዩ ልዑል ኣስተዋጽኦ ኢኹም ትገብሩልና። ምኽንያቱ ንምዕባይካ ዘሎ ሰብ ርኢኻ ክትብገስ እንከለኻ ናቱ ኣሰር ኢኻ ትሕዝ። ንሕና እዞም ሕጂ መጺና ዘለና ኸኣ ናትኩም ኣሰር ሒዝና ንመጽእ ዘለና ክሳብ ዝኾንና ካብቲ እስኹም ተዳልውዎ መደብ ኣዚና ኣዚና ዓበይቲ ትምህርትታት ከም ንቐስም በዚ ኣጋጣሚ ክገልጸልኩም እፈቱ ንኹልኹም ኣሕዋት። ኦኬ፣ በዚ ኣጋጣሚ ኣኪለ ሓውና ዋሾን እታ ናቱ ዩቲዩብ ቻነል ተዓጽያ ኣላ። በዚ ኣጋጣሚ ካልኣይቲ ቻነል ከፊቱ ስለ ዘሎ ደሓር ኣብቲ ናትና ኩላትና ኣብቲ ንገብሮ መደባት ተኣኪብና ከለና ክሰደልኩም እየ እሞ ፕሊስ ናይ ኣኪለ ቻነል ዓጽዮማ ስለ ዘለዉ ኣኪለ እንድሕር ዳ ጥዒምካ እውን ክትኣቱ ትኽእል ኢኻ። ሊንክ ክሰደልካ ይኽእል እየ፣ ክትኣቱ ትኽእል ኢኻ። ኣጋጣሚ ብስራሕ ከይትህሉ ሃይ በለኒ ወይ ከዓ ሄሎ በለኒ። እስከ ጓል እምባ። ከምዚ ናይ ፍልፍል ጌርና ዶ ክንዛረብ? ናትክስ ደሓን ዋላ ኣብያ ነዳዲ። ናትክስ ዋላ መልክዕ ከተርእዮም ጥራሕ ይኣኽሎም እዩ። ሸረረረረረ ክንብል። ገርመኪ፣ ገርመኪ። ሰብ ነናቱ ጸጋ እዩ ዘለዎ። እዎ። እዚ ናትና ከምዚ ዳግዳግ እዩ፣ ያዕኒ ከምዚ ዳግዳግ እዩ ናትና። ናይ ብሓቂ ደቂ ኤረይ ብጣዕሚ ትኸይድ ኣላ። ፎርሳ ኢና ክንብለኩም ከምዚ ክብለኩም ዝጸንሐ ሓውና። ብጣዕሚ ደስ ዘብል እዩ። ኩላኹም ሸር በልዎ። ብጣዕሚ ትኸይድ ኣላ። ሎማዓንቲ እስከ ናብጽሓያ። ምሳና ስለ ተምስዩ ከዓ ብጣዕሚ ነመስግነኩም ደቂ ኤረይ። ኢደይ ኢድካ ንበል ፎርሳ ደቂ ኤረይ። ደስ ዝብለካ ከምዚ ኢልካ ሓቢርካ ክትነብርስ ብጣዕሚ ደስ ዝብለካ። ኣሕዋት ሓቢሮም ክነብሩስ ክንደይ ሰናይን ጥዑምን እብል እሞ ቃል ኣምላኽ ደስ ዝብለና ከምዚ ኤርትራውያን ሓቢርና ክንሰርሕ ሲ እንሻላ ኣብ ዝመፅእ እዋናት ከዓ ብሓንሳእ ከምዚ ኢልና ክንሰርሕ ደስ ዝብለኒ ማለት እዩ። ያ፣ ቴንክ ዩ። ዋው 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 ዋው፣ ብጣዕሚ ፅቡቅ ትኸይድ ኣላ። 45,000፣ 45,000። ሕጂ እንታይ እዩ ዝኾን ዘሎ? ካብ ኣስመራስ ሕልፍ ኢልካ ዓተከሌዛ ናብቲ ቁልቁለት ድዩ ዝኾን ዘሎ? ቁልቁለት ጓስ ኢላ ሕጂ ሸረር እንዳበለት ክትከይድ እያ ማለት እዩ። 91 ድራር ተቐረብ ኢኻ። ከምኡ እንዳበለት ንበሉሽ ገፃ ክትከይድ እያ፣ ትኺላ ሽዑ ክትከይድ እያ። ድራር ኣበይ ክትከይድ? ከይዳ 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 45 ናይ ብሓቂ ገለ ዓይነት። ግራር ተቐርብ ዓተከሌዛን በፂሓ ኣብቲ ድግድግ በፂሓ ኣላ። ኮረር እንዳበለት ክትከይድ እያ ናብ 91፣ 91 ኪሎ ሜተር እንድዩ እንታይ ሞ ዝበሃል? ከረን። 91 ከረን፣ ከረን ኣስመራ። እወ፣ ብድሕሪኡ ከዓ ጓል እምባ ክትቅበለና ኢኺ ተሰነይ። እወ፣ እንተሰነይ ካብኡ ጎልሽ ሒዘኩም ክኸይድ እያ። ካብኡ ጌርና ተበልድያ ገድገፍ እንዳገበርና በቃ ክንሰክር ኢና። ምስጋር ዘይብላ። ምስጋር ዘይብላ። ክሳብ ዶብ ማለት እየ፣ ክሳብ ኦም ሓጀር። ጋማ ሓጀር፣ ጋማ ሓጀር ያ። 92 ኣማን ነብሲ ክሳብ ኣፍ ደገ ገዛኹም ባይ ትቁፀሮ፣ ክሳብ ኣብቲ እንታይ ክሳብ ሓሸላ ኮይና ንኸይድ ዘለና። ቶሎ እቶም ካልኦት ቲክቶከርስ ድዮም ገለ ክኣትዉ ነቲ ንሳቶም ከዓ እንደ ዝርከብዎ ንስኻ እኳ ብጣዕሚ ተቢልካ እንዲኻ ዘለኻ እንደ ዝኣትዉ ኣነ እኳ ክገድፈኩም እየ ሕጂ ደኺመ ኣለኹ ኦልሬዲ። እወ፣ ሕጂ ከምዛ ዝብላ ዘሎ ድራር ሓውና እንታይ እዩ? ደሓን ድራር ሓወይ ኪድ፣ ፀገም ዝበሃል ነገር የብሉን። ቀፃሊ ከዓ ኣብቲ ናትካ መደባት እንዳሓበርካ ከምኡ ናብ ናይ ማዕበል ክንዘራረብ ኢና። ከምኡ እንዳገበርና እስከ ነብሎ ኢና። ኪድ ደሓነይ። ሕጂ 10 ስለ ዝሕዝ እየ እኮ፣ 10 እዩ ዝሕዝ ድራር ሓወይ። ዋይ እንታይ ትብል ኣታ ሰብ ንሕዝና ነና ዳ። Thank you so much እቶም ዝሃብኩም መሪቖምኩም ኣለዉ። ካብኡ ንላዕሊ ክምርቕ ኣይክእልን እየ ኣነ። ግን ከምዚ ኣብ ውድድር ኣይንእቶ፣ 10 ቅርሺ እንተተኣኪባ ካብ ብዙሓት ሰባት ብዙሕ ገንዘብ ስለ ዝኸውን ዋላ ንእሽተይ ዋላ 5 ቅርሺ እታ ሚኒማም ክገብርዋ ዝኽእሉ እውን ክትግበር ትኽእል እውን እንተጌርና ፅቡቕ እዩ። ብዝተረፈ thank you so much እቶም ዝሃብኩም ኣምላኽ ይመልኣልኩም፣ እቶም ዘይሃብኩም ድማ ሃየ ሓቦ በሉ። ሽግር መኣስ ይመፀና ይበሃልን እዩ። እዚ ባህሊ እዚ ከዓ ክልመድ ኣለዎ። I hope ከምታ ዝበልኳ ኣብ ዝቕፅል ፀገማት ኣብ ስደት ንዘሎ ህዝቢ ጥራይ ዘይኮነስ እቲ ቀንዲ ህዝቢ ኣብ ዓዲ ዘሎ ንዕኡ ክንሕግዘሉ ንኽእል ኣጋጣሚታት ንፈጥር። ንሎሚ ግን thank you ሰልየ፣ ካልኦት ኩሎም ኣሕዋት ኣብዚ ዘለኹም ነቲ ሓሳብ ዘበገስኩም በዓል ኮማንዶ ካብ ልቢ ነመስግን። ኣማኑኤል፣ ንኩልኻትኩም ሕጂ በብሓደ ክረቁሕ ግዜ ከይወስድ። ኣብሽር ኣብሽር፣ ናይ ኩላህና እዩ፣ ናይ ኩላህና እዩ። Thank you so much ነዚ ሓሳብ እዚ ኣበጊስኩም ንዓና እውን ኣብቲ ሓሳብኩም ከም ንኣቱ ዝገበርኩምና ካብ ልቢ ኢና ነመስግን። እቶም ተሪፎም ዘለዉ ካልእ ግዜ ክመፁ እዮም። ሓደራ ኣብ ዘየድሊ ንኣሽቱ ንኣሽቱ ምትልላኻት ኣይንእቶ። ሰባት መንገዲ ትጅምሮ ሰብ ከዓ ኣብ ዝጠዓሞ እዩ ዝስዕበካ። ናይ ግድን ኣይኮነን ኩልኻ ኣብ ሓደ ግዜ ምፅእ ኢልካ ክትከዶ። ስለዚ ተጀሚሩ ኣሎ እቲ መንገዲ፣ ኣብቲ ዝቕፅል ድማ ኩሉ ሰብ በብዓቕሙ ይሳተፍ። ደጊመ ናይ መወዳእታ ለበዋ ናተይ ድማ እዚ ንገብሮ ዘለና ንመባኣስን ካልእ ፅልኢ ንመኾስኮስን ኣይኮነን። እንታይ ደኣ ነቲ ብሰንኪ እቲ ዘየድሊ ባእሲ ተበዲሉ ዘሎ ስድራ ቤታት ብፍላይ ድማ ቆልዑ ከምኡ እውን ከምቲ ሕጂ በሺር ክብሎ ዝፀንሐ ብዙሕ ተበዲሎም ዘለዉ ንዓታቶም ብጎፋንድሚ ገንዘብ ኣዋፂኻ ህይወቶም ከተድሕን ኣይትኽእልን ኢኻ። የግዳስ ጭሩባ ዓቕማ ትሕጎም ስለ ዝበሃል እታ ክንገብራ ንኽእል ንገብር ኣለና። ልዕሊ ኩሉ ግን እቲ ባእሲ ጠጠው ክብል ብዝከኣለና እቶም ኣብ ሚድያ ዘለና I think ኣብ ዘለና ለበዎ ዘድለዮ ኣይኮነን። ብኩሉ ወገን ሰላም ንክነግስ እሂን ምሂን ተባሂሎም እቶም መራሕቲ ሃይማኖት ኣብቲ ዓዲ ዘለዉ ነቲ ጉዳይ ክፈትሕዎ። እንተኾነ ድማ ነዞም መራሕቲ ሚድያ ኣብዚ ሚድያ ንዘለና ፅቡቅ ክንዛረብ ከለና ስምዑና፣ ሕማቕ ግን ሸለል ኢልኩም ኺዱ። ምክንያቱ ቅድሚ ሚድያ ምምስራቱ ፅቡቅ ዝነብር ዝነበረ ሕብረተሰብ እዩ ዘለና። ሕጂ ሚድያ መፅዩ ዝጠቅምን ዘይጠቅምን ስለ ዝተዛረበ ንዑ ሰሚዕካ ምስ ጎረቤትካ ትበኣሰሉ ምክንያት ክህሉ የብሉን። ጆርጆ ስለ ዝበለኩም ክንዲ ምንታይ ክእምነኩም ፈቲኑ ምስ ጎረቤትኩም ዘባእሰኩም ድሕሪ ኮይኑ ጆርጆ ኣይትስምዕዎ፣ ካንስል ግበርዎ። ጎረቤትካ እዩ ሓዉ፣ ምስ ጎረቤትካ እዩ ዝሃርመካ። ስለዚ ኣብ እስራኤል ዘለኹም ኣሕዋት ኣብ ኤሮጳ ዘለና ዲና ኣብ ገለ ዘለና ብዝበልናዮ ዘረባ ነቲ ጎረቤትኩምን መሳድድትኹምን ምሳኹም ብሰሃራ ዝመፀን ዘየገድስ ዓይነት ፖለቲካ ኣሎ። ንሓውኹም ኣይትህረሙ፣ ምስ ሓውኹም ፅልኢ ትትከሉ፣ ምስ ሓውኹም ፀገም ኣይትፍጠሩ። ምክንያቱ እንተተሸጊርኩም እቲ ኣብ ጥቃኹም ዘሎ እዩ ክረድኣኩም ዝኽእል። ኣብ ጀርመን ዘሎ ወይ ኣብ ስዊስ ዘሎ ወይ ኣብ ኣሜሪካ ዘሎ ክረዳእኩም ኣይክእልን እዩ። ትርእይዎ ኣለኹም። ደገ ዘሎ ሰብ ምናልባት ንግዚኡ ክደናገፀልካ ይኸውን፣ ነቲ ፀገምካ ግን ክሓልፈልካ ኣይክእልን እዩ። I hope እዚ ፀገም እዚ ኣብቂዑ ኣብ ካልእ መዳይ ንተሓጋገዘሉ መድረክ ክንፈጥር እናበልኩ ናይ ሎሚ ኣብዚ ክውድእ። Thank you so much። ብሩክ ምሸት ይግበረልኩም። ፀፅቡቁ ድማ ነቲ ተሪፉ ዘሎ ድማ ዓወትን ኣሳልጦን ይምነ። ኣብሽር ኣብሽር ጆርጆ። መርሓባ መርሓባ። ኣጆና ንኩላህና። ደሓን ኢኹም ንስኻትኩም እኮ ቆልዓ ገለ ዝስራሕ የብልኩም ኩላትኩም ደሓን ኢኹም። ንኣና ከዓ የኺል እየ። የሕዋት መሽሙ በሽር ረኸበኒ ባ ንዓይ ሶሪ ረኸበኒ ካባ ብውሽጢ እንታይ ከዓ ንበሽር ከዓ ኣብዚ የሕዋት ትፅሕፉ ኣለኹም፣ ንበሽር ኣዛርብዎ ኣዛርብዎ ትብሉ ኣለኹም። ስለቲ ዘረባ ፀሊእናዮ ኣይኮናን። በሽር መምህርና እዩ፣ ደስ ዝብለና። እቲ ፀገም ግን ኣብዛ መዓልቲ ዘላ ቁሩብ ተኣፋፊት እያ እዛ ርእስቲ ሎም መዓልቲ ሒዝናያ ዘለና፣ ፈቲና ኣይኮናን። ብዙሕ ዕቃበታት ንገብር ዘለና፣ ብዙሕ ክንዛረብ ንኽእል ነርና ኢና፣ ብዙሕ ብዙሕ ክንገልፆ ንኽእል ነገራት ነይሩ እዩ። ግን ብዙሕ ዕቃበታት ንገብር ዘለና ፈቲና ኣይኮናን። ኣብኡ ከለኹም ተረድኡና ማለት እዩ። ከይገለፅናዮ ነቲ ኩነታት ተረድኡና ኣብኡ ከለኹም። ብኸምኡ እየ እውን እንታይ ይበሃል ኣብሎ ኢለዮ እምበር እቲ መግለፂ ሲ መምህርና በሽር ደስ እናበለና ክንሰምዖ። እወ ትኽክል ትኽክል። ያላ ፎርሳ ደቂ ኤረይ። መትከል ኣለኻ ዶ? ክንደይ በፂሓ ኣላ? ክንደይ በፂሓ ኣላ? 50 ቀሪባ ዶ? 50 ቀሪባ ዶ? እስከ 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 እወ ፕሊዝ። ትዕንበብ እንድያ ደላ። 500 ገለን ሰባት ኢኹም ካብዞም 5,000 ዘሎ። 45,487፣ 567 ሰባት ከዓ ዶኔት ገይሮም ኣለዉ። ኣጆኹም ንኺድ ንኺድ ጥራሕ። ፎርሳ ንርገፀላ ንርገፀላ ኣሕዋት። 45 ፅቡቅ፣ ኣምላኽ ይመስገን፣ ዝሃበ እዝጊ ሃቦ። ንኺድ፣ ሓላፍነትና እዩ፣ ናይ ኩላህና ሓላፍነት እዩ። እዞም ኤርትራውያን ኣሕዋትና ኣብዚ ዘለዎ ቀሊል ኣይኮነን ዝብድሆ ዘሕልፍዎ ዘለዉ። ኣኪለ ነብሲ ኦኬ ኣትዩ ኣለዉ ከለኻ ሰምዓኒ ኣሎ ስታክ ገይሩ ኣሎ መስለኒ። ኮማንደር። ኮንትሮል ኣይገብረን ኣበይ ኣላ መስለኒ። ኦኬ ኣትዩ ኣሎ ኣኪለ ቀፅል። ኦኬ ኮንቲኒ። ኣኪለ ነብሲ። መርሓባ ሶሎ፣ ስማዕ ኣሎ ዶ? እንኳዕ ደሓን መጻኻ ኣኪለ። እንኳዕ ደሓን ጸናሕኩም። ደሓን ዶ? ቤላ ቤላ ቤላ። ከመይ ኣለኹም? እስከ ኣቕርብ ከነብሎ ከዓ ፕሊስ። ደሓር ኣብታ ላዕሊ ክገድፈልኩም እየ። ሳብስክራይብ ግበሩ። ተዓፅያ ኣላ እታ ዋሾን ትብል። ኢሎ ከተዋ ግደፎም፣ ካልእ ከኸፈት እዞም ሓሳዳት ብሪፖርት ጠዓዋ ዓቢሎም ገና ዓሪፍና። ክንመልሳ ኢና። በዚ ኣጋጣሚ ኩላትና ንኮስኩሰላ። ፎርዛ ስፐሬሞ መልስዋ ይመለስዋን ግን ኢሎ ከተዋ ግደፎም። በዚ ተዕፅኦ በዚ ተኸፍት ፀገም ኣይኮነን። መጀመርያ ንኩላኩም ሰላማት፣ ንኩሎም ኦዲየንስ ኣብዚ ዘለዉ ሰላም፣ ንኩላኩም ሰላም እንዳበልኩ እታ ኣክቲዓ እኳ ተዘይሓዝኩ ኤሞ ሓወይ እታ ትማሊ ዝተዛረብካኒ ዶ? የፕ። ያ ታንክ ዩ። እዚ ሓሳብ እዚ ምምፃእኩም መጀመርያ ነቲ እዚ ቅዱስ ሓሳብ እዚ ዘበገሰ ካብ ልቢ ከመስግኖ ደሊ። ኩላህና ከም ኤርትራውያን ኣብዚ ከምዚ ብፍላይ ብፍላይ እቶም ሃገራውያን ብዙሕ ድሒርና ወይ ሓሚቕና ኢና ፀኒሕና። ታንክ ዩ ኣስቴር ሽኮር፣ ከምኡውን ኩላኩም ኣስመራ 90 ኩላኩም ሰላማት። ብጣዕሚ ሓሚቕና ኢና ፀኒሕና እየ ዝብል። ብብዙሕ ነገር ሓሚቕና ኣለና፣ ብብጣዕሚ ብብዙሕ ነገር። እዛ ሓሳብ እዚኣ ምስ መፀት ቅድሚ ምምፃእሲ ሰሙን ደገብር ናይዚ ናይ ፅምብል ናፅነት ኤርትራ ማልያ ከብፅሕ ኢለ ናብ ሓንቲ ሓፍትና ከይድ ኣጋጣሚስ እዚ ኣብ እስራኤል ዝሞተ ደጀን ዝበሃል መንግስተ ሰማያት ተዋርሶ መንእሰይ ሓውና ቁመና ጓርሓትኑ እያ እታ ሰብ ማለት ቅድሚ እየ ዝፈልጣ ግን ከምዚ ተደዋዊልና ወይ ሓወይ እኳ እዩ ቤተሰበይ እኳ እዩ ከምዚስ ኣይበለትንን። ሕጂ እቲ ከብፅሓላ ምስ ከድኩ ግን ስእሊ ናይ መርዕኡ፣ ስእሊ ናይ ገለ፣ ስእሊ ናይ ገለ፣ ደሓር ከሜላ በዓልቲ ቤቱ ኣርኪባቶ ንሱዳን ገለ ኩሉ መሳዕለለትኒ። ብጣዕሚ ሓዚነ። ስቲል ኣብ ዲሲ እውን ሓንቲ ኣላቶ፣ ኣብ ዲሲ እውን ጓል ሓትኑ ኣላ ምሳይ እኳ ልክዕ ምስ ዓረፈ እየ ሰሚዐ። እቲ ዘገርመኒ ግን ኩነታት ናይ ሰበይቱ፣ ኩነታት ናይ ደቁ። ሕጂ ኣብዚ ሞት ሞት እዩ፣ ዋላ ሓንቲ ዘዛርብ ነገር የብሎም። ሓደ ኤርትራዊ ዜጋ ኣብ ሕማቅ ጉጉይ መገዲ ዘሎ ድዩ፣ ጉጉይ ዕላማ ዘሎ ድዩ፣ ዋላ ኣብ ሃገራውነት ዘሎ ድዩ ዜጋ ክመውት ከሎ ሞት እዩ። ስለዚ ጽቡቕ ነገር ዝኾነ ይኹን ኤርትራዊ ዜጋ፣ ሃገራዊ ዜጋ ንቕትለት ክግስግስ ወይ ክጉስጉስ ዝሰማዕኽዎ የለን። ምናልባት እዚ ስቕ ኢልካ ሓሪቕካ፣ ስቕ ኢልካ ዲኻ ትሪኦም ገለ ገለ ተዘይኮይኑ፣ እዚኣ ኣይትኸውንያ ኬድኩም በትንዎም፣ እዚኣ ኣይትኸውንያ ኬድኩም ክተርዎም፣ እዚኣ ኣይትኸይና ኬድኩም ቅተልዎም ዝበሃል ኣዘራርባ ሰሚዐ ኣይፈልጥን እየ በፍጹም። ኣይንጉስጉሰሉን ከኣ። ኩሉ ሻዕ ዝብላ ንሕና ሽም ንህብ ኣለና። ሽም ንህብና ድማ መንግስቲ ኤርትራ እዩ። ንሕና ቆፎ ኣለና። እቲ ቆፎና ድማ እቲ ኤርትራ እዩ። ንሕና ሽሾ ዝኾነ ሰራዊት ዝኾነ ህዝቢ ዝኾነ ኣለና። ከምቲ ንህቢ እቲ ህዝቢ ኤርትራ ጽባሕ ንግሆ ንኸዶ ኣብ እርጋንካ ክትዘወር ኢልካ ኣብ ኣውደ ኣመታት ስድራኻ ገለ ኢቨንት ኣጋጢሙ ንዓድኻ ትኸደሉ ኩነታት ስለ ዘለና ንሕና ካብቲ ናይቲ ሕብረተሰብቲ ባህሊ፣ ልምዲ፣ እምነት ኣይወፃናን። እቲ ምስቲ በቲ ሓደ ሳይድ ዘሎ እዩ። ካብ ኣቕሽሽቲ ተበልካ ሎሚ ፖስት ዝገበርክዋ ጽሕፍቲ ኣላ፣ ሕብረተሰብ ዝወደቀ እንዳበልካ ንህዝቢ ምዝንጣል፣ ሃገር ዝወደቀት ኢልካ ንህዝቢ ምዝንጣል፣ ነቲ መንግስቲ ምዝንጣል፣ እሞ ካህናት ኢልካ ጥምጣም ኣብ ርእስኻ እንዳገበርካ። ሶ በዚኣ ኩላህና ክንሕበን ኣለና። ዝያዳ ክትሕበኑ እየ ዝደሊ። እታ ብጌጋ ሞሞሊቕካ ኣብ ስምዒት ኣቲኻ ኣብ ሕርቃን ኣቲኻ ትዛረቦ ዘረባታት ናይ ሕርቃን ኢለ እየ ዝወስዶ። ኦን ፐርፐዝ ግን ኤርትራዊ ሃገራዊ ኣብ ሚድያ ዘሎ ሰብ ምስ መንግስቲ ርክብ ሃልዎ ኣይሃልዎ፣ ኣብ ውዳበታት ዝተወደበ ይኹን ዘይተወደበ ይኹን፣ ኣብ ማሕበረሰባት ዝተጠርነፈ ይኹን ዘይተጠርነፈ ይኹን፣ ብዕድመ ዝደፍአ ከምዚ ከማና ምርኩስ ዝሓዘ ድዩ ዋላ ሸባብ ከምዚ ከማካትኩም ጭሕሞም ኣብ መንከሶም ዘሎ ይኹን ዝጉስጉስ ኣይረኣኹን። ብኣኻ ክንቅጽል እየ ዝደሊ። ኣብ ስምዒት ክንኣቱ የብልናን ዋላ ኣብ ነንሕድሕድና። እንዘን እታ ካልኣይቲ ሕማቕ ነገር ዝብላ ከምዚ ዓይነት ሞት ከጋጥም ከሎ ሓሙሽተ ሃገራውያን፣ ሓሙሽተ ኤርትራውያን፣ ሽዱሽተ ኤርትራውያን፣ ሓሙሽተን ኣርባዕተን ህፃውንቲ ገዲፎም ኣብ ትሕቲ ጽላል ባንዴራ ኤርትራ ዝተቐተሉ ኣለዉ። ኣብ ትሕቲ ጽላል ባንዴራ ኤርትራ ዝተቐተለ ሓደ ኤርትራዊ ዜጋ ሕማም ናይቲ ማሕበረሰብ እዩ። ኣብ ነፍሲ ወከፍ ከተማ ዘለዋ ኮሚኒቲታት ነምበር ዋን ህዝበን ኣኪበን ማዕፅኦን ከፊተን ዜጋታተን ኣብዚኣ ሲ ሄልፕ ኤሪትሪያን ኮሚኒቲ ኢልኩም ኢኹም ፅሒፍኩም ዘለኹም። ኣይነይትን ኮሚኒቲ ናይ ምንታይ ኮሚኒቲ እዩ ክብለካ ሓደ ሰብ? ከም ኮሚኒቲ፣ ከም ሕብረተሰብ፣ ከም ሶሳይቲ ኣብቲ ዘለኻ ትፍለጥ ዲኻ? ንፍለጥ ዲና? ጥርናፈ ኣለና ድዩ? ንጥርነፍ ዲና? እቲ ጥርናፈ ኸ ፋንክሽን ኣለዎ ድዩ? ይሰርሕ ድዩ? ዋላስ ከም ዑፍ መስቀል ኣብ ዓመት ሓንሳብ ዝኽፈት እዩ? ነዚ ከምዚኢታት ነገር ብዘይ ስክፍታ፣ ብዘይ ሕብእብእ፣ ብዘይ ፍርሒ ፌስ ቱ ፌስ ክንገጥሞ ዘለና ዓብዪ ሃስያ እየ ዝብሎ። ዓቢ ሃስያ፣ ዋላ ሓንቲ ዘሰክፍ ነገር ዘይብሉ። ገለገለ ሓሓሳብ ግልፂ እየ ክዛረብ ዘለኹ፣ ኩሉ ሻዕ ግልፂ እየ ዝዛረብ። ነዛ ኮሚኒቲ ኣታክ ክትገብሩ ደሊኹም። ከምዚ ዓይነት ዘረባ ጎስጓስ ኣይትግበሩ፣ ነቶም ኮሚኒቲ ከምዘይሰርሑ ከየምስልዎም። ኖ፣ ኣይኮነን። ከምኡ እንድሕር ትብል ኮንካ፣ እታ ነቐፌታ፣ ርእሰ ነቐፌታ ትበሃል ትግርኛ ካብቲ ዲክሽነሪ ናይ ኤርትራዊ ሕብረተሰብ ክትሕካኽ ክትክእል ኣለዋ። ነቐፌታ፣ ርእሰ ነቐፌታ ዘይቅበል ሕብረተሰብን ማሕበረሰብን ኩሉ ሻዕ ነፍሲ ወከፍ ጉዕዝኡ እናወደቐ፣ እንዳተዓንቀፈ፣ እናወደቐ፣ እንዳተዓንቀፈ እዩ ዝኸይድ። ማሕበረሰብካ ጠርናፊ ናይ ህዝቢ እዩ። ማሕበረሰብ ነቲ ህዝቢ እሂን ምሂን መበሃሊ እዩ። ማሕበረሰብ ኣብ ፖለቲካዊ ጉዳያትና ጥራሕ ኣይኮናን ክንጥቀመሉ ዘለና። ኖ። ኣብ ነፍሲ ወከፍ ከተማ፣ እመኑኒ፣ ኣብ ነፍሲ ወከፍ ከተማ ወረቐት ምስኣን፣ በቶም ተቐቢሎም ስፖንሰር ኮይኖም ዘምፅዎም ዜጋታት ዝተፈላለየ እንካን ሃባን ዝተባእሱ እሞ ኣብ ጭንቀት ዝኣተዉ፣ ካብ ሓዳሮም ፋሕፋሕ ኢሎም ኣብ ስትረስ ኣትዮም ኣብ ገዝኦም ተዓፅዮም ሳልስቲ ራብዕቲ ዝሞቱ፣ እዚ ኢልካ ተዛሪብካ ዘይትገልፆ ፀገም ዘለዎም ኤርትራውያን እዩ ዝብል ዘለኹ። ደጋፋይ ኣይበልኩ፣ ተቃዋማይ ኣይበልኩ። ንሕና ከምቲ ዓንተይ ዝበልኩ ሽም ንህብ ኣለና፣ which means ንሕና ደቂ ህዝቢ፣ ደቂ መንግስቲ፣ ደቂ ሃገር፣ ደቂ ባህሊ፣ ደቂ ልምዲ፣ ደቂ እምነት ኢና። ስለዚ እዚ እንታይ ማለት እዩ? ብዝተፈላለዩ መልክዕ ፀገም ዘለዎም ዜጋታትና ኣለኻ ዶ? ኣለኺ ዶ? እንታይ ከ ንሓገዝ? እንታይ ከ ነማኽር? እንታይ ኦሪንቴሽን ትደልዩ? እንታይ ኢንፎርሜሽን ትደልዩ? ብኸመይ ስራሕ ትኸይድ ትረክብ? ስትረስ እቲ ዝኸፍአ ንሕብረተሰብ ሃሲዎ ዘሎ፣ ዋላ ነቲ ፅቡቕ ተኸዲኑ ዘሎ፣ ግን ድማ ብውሽጡ ኳትሮ ኳትሮ ዝወቅዕ ዘሎ፣ ኣዝዩ ኣፀጋሚ ዝኾነ ኣብ ዓዓዱ ንሪኦ ዘለና ሶሻል ሚድያ መፂኻ ነብሰይ ክቐትል እየ፣ ነብሰይ ክሓንቕ እየ፣ ነብሰይ ክጠብሕ እየ፣ ክሓርደክ እየ፣ እዚታት ኩሉ ንሰምዓሉ ዘለና ኩነታት ጥዑይ ሓንጎል፣ ጥዑይ ኣእምሮ ዘለዎ ሰብ ኣብ ምቅዋም ሃሉ ኣብ ምድጋፍ ከምኡ ይገብር እዩ። ወዲ ሰብ ብተፈጥሮኡ በለፀኛ እዩ። ወዲ ሰብ ብተፈጥሮኡ ፅቡቅ እዩ ዝምነ። ወዲ ሰብ ብተፈጥሮኡ ንሎሚ ውዒሉ ንፀባሕ ብተስፋ ዝፅበያ ደኣ እምበረይ ክመውት እየ እንዳበለ ዝፍክር ኣይኮነን። ክመውት እየ ማለት ጃምዕ ከይደ ክሰግድ እየ፣ ቤተክርስትያን ከይደ ክሳለም እየ ማለት ኣይኮነን። ክመውት እየ ማለት ንስድራይ ጓሂ ገዲፈ፣ ንሕብረተሰበይ ሓዘን ገዲፈ፣ ንነብሰይ ድማ ናብታ ዘይትትካእ ዘይትምለስ ጉዕዞ ማለት እያ። ነዞም ኣብ ከምዚታት ዘለዉ ዘለዋ ደቂ ኣንስትዮና ዝስሕብ ዝኣሊ ማሕበረሰብ ክህልወና፣ ከምዚ ዓይነት ፀገም ከምዚ ሕጂ ብፍላይ ኣብ እስራኤል ኣጋጢሙ ዘሎ ፀገም ከጋጥም ከሎ ድማ እንታይ ናህና ግደ? ልክዕ ከምታ ናይ ወዲ ትኹል ደርፊ እንታይ ግዴኻ እንታይ ናህና ግደ? ኣብ ሶሻል ሚድያ፣ ብፍላይ ሶሻል ሚድያ መምስ ሞቱ ይኮናን። እከለ ሞይቱ ታምብኔል ሰሪሕካ ትዛረበሉ፣ እከሊት ሞይታ ታምብኔል ሰሪሕካ ትዛረበላ፣ እከለ ከምዚ ከምዚ ፀገም ኣሎ፣ በዓል እከለ ሃንው ኣለዉ፣ ከምዚ ሙቪ ናይ ህንዲ ወይ ከዓ እዚ ከተማና ዘሎ ንፕረዚደንት ፀፊዐዮ፣ ሱጋል ዓረብ ሎፋ ተገበርኩ፣ ናብ ካርቱም ናብ ማእከል ተኣተኹ፣ ናብታ ሻሂ ጣውላ ዘሊለ ተኣተኹ። ከምኡ ኣብዚ ሶሻል ሚድያ ናይ ብሓቂ ከምኡ ጥራሕ ኮይና ተሪፍና ኣለና። ረኣይዎ እዚኣ ትማሊ ኤማ ምሳኻ ተዛሪብና ኣላ ኢና። 358,000 ዶላር ቅተሉ ኢሉ ወዲ ብጫ ኣኪቡ ኣዋፂኡ ሰልዲ ብፂሕሎም። ቅተሉ ኢሉ ምስ ተቐተሉ 211,000 ድማ ሓገዝ ንስድራ ቤታት ተባሂሉ ተዋፂኡ። ዝሞተ ኤርትራዊ በቲ ተቃዋማይ፣ ዝሞተ ኤርትራዊ በዚ ደጋፋይ። እንታይ ማለት እዩ? ነቲ ብኣሽሓት ዶላር ካብ ሙሉእ ዓለም ኣዋፂኻ ተስንቆን ተዕጥቆን እንታይ ማለት እዩ? ከነዚኦም ክንዝክሮም ዘይንኽእለሉ መገዲ። ኩሉ ሻዕ ኣብቲ ርዳእኒ እዩ ነዞም ኦዲየንስ እቲ ዘሎ ዋዕዋዕ ስቆልካ ግሩፕ ወይ ግሩፕኻ ፀርፊ ወዲ ፀርፊ ሃለውለው ነዚ ሰማይ ተሰቅል ነቲ ፈጠቕ ተብሎ እዚታት ልሙድ ናይዚ ሶሻል ሚድያ ባህርያት እዩ። ካብኡ ውፅእ ኢልኩም ግን እንታይ ተተገበረ ሓይሽ? ከምዚ እዛ ፕሮግራም ኣዳሊኹማ ዘለኹም ብኣመይ ኤማ ምስ ፀሓፍካ ናይ ብሓቂ ተሓጒሰ። ንሕና ዘይንሓስቦ ክንሓስቦ ዝግበኣና፣ ንሕና ዘይንገብሮ ክንገብሮ ዝግበኣና፣ ንሕና ክንጉስጉሰሉ ዝግበኣና ነገር ለካ በቲ ከኣኒ ዝጉስጉሱ ኣሎ። እንኳዕ ኩላህና ሓደ ይኮና፣ እንኳዕ ኩላህና ንዘዝወደቐን ዘዝሞተን ሞይቱ እንዲልካ ሓንሳብ ሰሙን ዋይ ዋይ ኢልካ ኣልቂስካ ሓዚንካ ሬፕ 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 ዝብል ፖስት ተጠቂዕካ ትርስዕ ኣይኮና። ዝዝክሩ ዝኣልዩ ለባማት መስተውዓልቲ ኣለዉ ማለት እዩ ኢለ ናይ ብሓቂ ተሓጒሰ። ሕብረተሰቡ ኣብ ከምኡ ክኣቱ ዘለዎ። ታንኪዩ ሶሎ። ኣብ ቀፃሊ ምናልባት ይተተሎ። ቴንኪዩ ኣኪለ ነብሲ። ኦኬ፣ ኣብዚኣ ኣላትኩም እንታይ ፅሒፍለይ ደ እስከ ኦኬ፣ ሰደልካ ኣለኹ። እስከ ሸር ብለልኩም ኣለኹ፣ ሸር ብለልኩም ኣለኹ። ክንደይ በፂሓ ኣላ? 48 በፂሑ ኣሎ። እቶም ኣብ እስራኤል ዘለዉ ዝተፀገሙ ይሕዋትና ህዝብና እዩ። ኣብ እስራኤል ዘሎ ኮሚኒቲ ኤርትራውያን ካልእ ወላ ሓደ የብሉን። እዚ እቲ ካልእ ንዝተሃስዩ ንዝተፀገሙ ገዛ ክራይ መኽፈሊ ዝሰኣኑ ዝተፀገማ ስድራ ቤታት ኣለዋ። ስለዚ እዚኣ ወላ ሓደ ካልኩሌሽን ተድልያ ነገር ኣይኮነትን። ካልኩሌሽን እዚኣስ ወላ ሓደ ተብሎ ነገራት የለን። ስድራ ቤታት ዝተፀገሙ ኣለዉ፣ ዝተፀገሙ ይሕዋት ኣለዉ፣ ካብ ስራሖም በኺሮም ኮፍ ዝበሉ ኣለዉ። ስለዚ ዋላ ንእሽተይ ትብፅሓዮም ንኩላቶም ተመቃሪሖም ማለት እዩ። ተመቃሪሖም ክነብሩላ ዝኽእሉ ንዛ ግዜያዊት ሽግር መሰጋገሪት ደኣ እምበር እዚ ሱቕ ኢልካ ዝኽየድ ነገራት ኣካይዳ ኣይከይድን እዩ። ብኸምኡ ከዓ ክትከይድ ኣይትኽእልን ኢኻ፣ ክኸውን እውን ኣይክእልን እዩ። ስለዚ ነቲ ኣብ እስራኤል ዘሎ ህዝብና ተፀጊሙ ዘሎ ቆልዓ ሰበይቲ ይኹን ከምኡ እውን መንእሰያት ስድራ ክንደይ ኣለዉ ካብ ስራሕ ዝበኸሩ፣ እዚ ካልእ ወላ ሓደ ዕላማ ዝበሃል ነገር የብሉን። እዚ ከዓ ኩሉ እቲ ኣብ ደገ ዘሎ ኤርትራዊ ነዚ ጉዳይ እዚ ተዓጢቑ ክሰርሓሉ እዩ። እቶም ኣብ እስራኤል ዘለኹም ከዓ ኩላትኩም ኣብ ሓደ ኮይንኩም ነተን ዝመፃ በረኸት ተመቃሪሕኩም ብሰላም ጌርኩም ካብዚ ኣትዩኩም ዘሎ ሽግር እቲ ቀንዲ መፍትሒ ገንዘብ ኣይኮነን፣ ሰላም እዩ። ሰላም እዩ። ካልእ ወላ ሓደ መፍትሒ የለን። ሰላም ተሎ ኢኻ ነቲ ነገራት እቲ ክትከዶ ትኽእል እሞ በዚ ኣጋጣሚ ሰላም ልዕሊ ዝኾነ ነገር ከምኡ ኢና ንፅውዕ። ኩላትኩም ኣሕዋት ኣብ እስራኤል ዘለኹም ከዓ ኣብ ሓደ ኮይንኩም ሽግራትኩም ኮፍ ኢልኩም ኣብ ጣውላ ተራዳዲእኹም ብሰላም ትኸድሉ፣ ስራሕኩም ወፊርኩም ትኣትውሉ፣ ከምታ ናይ ቀደም ብሓንሳብ ሻሂ ትሰትይሉ ደኣ እምበር ከምዚ ንሪኦ ዘለና ማንም ኤርትራዊ ዝደልዮ ተግባራት ኣይኮነን። ብማንም ናይ ዝኾነ ጥፍኣት ወይ ከዓ ዝኾነ ነገራት ሽግራት ክመፅእ ከሎ ዝሕጎስ የለን እሞ ስለዚ ብከምዚኣ ጌርና ንሓዛ። እቲ ህዝቢ ኣብቲ ደገ ዘሎ ተዓጢቑሉ ኣሎ ከም ትሪእዎ ዘለኹም። ንስኻትኩም ከዓ ኩላትኩም ኣብኡ ዘለኹም ኢሂን ሚሂን ብምባል ንዛ ዘላ ሽግር ብክትሰግርዋ በዚ ኣጋጣሚ ንላቦ። ኦኬ፣ እስከ ኣለኹ። ኣለኻ፣ ኣለኻ። ኣለኻ። ሶሎ፣ ክስታይ ንግበር፣ ቻለንጅ ይገበሮም ደልየ። ክንደይ እያ ክትህረም ትደልያ ኣላ ሎም መዓልቲ ሶሎ ሓወይ? ኣለኻ ዲኻ? ኣብዚኣ ከለናስ ክንደይ ኢና ክንህርማ ደሊና? እስከ ማዕበል ከኣ እስከ ቁሩብ ተይካ። ኦኬ፣ ሕጂ ክርእየካ ጸኒሐ። ስታክ ክትገብረኒ ጸኒሓ ማዕበል ሓወይ። ብኸምኡ ከ ምድዋል ኣቢለካ ጸኒሐ ክገርመካ። ጋይስ፣ 48,737 በጺሕና ኣለና። ፎርሳ፣ ፎርሳ የሕዋት። ክንደይ ክንሃርማ እያ እታ መደብ እሞ ቻለንጅ ክንገብሮ ነዚ ህዝቢ። ስለዚ ኩላትኩም ኣብዛ ላይ ዘለኹም እቶም፣ እዚኣ ጽብቕቲ እንድያ ኩሉ ሰብ ይሓተላ እዩ ነይሩ። ሶ ፋር ከዓ 500 ሰብ ይመስለኒ ከምኡ ክብል ጸኒሑ ሶሎ። ኩላትኩም ኣብዚኣ ዘለኹም ሕጂ ብፍላይ እቶም ናይ ኣብዛ ላይን ዘለና ኩላትና ነዘን ቻናላት እዚኣተን ተድንቑ ሰባት ተኾንኩም ሕጂ ፕሩቭ ከምዚ ብግብሪ ኣርእዩና ማለት እዩ። ሕጂ ክንደይ ክትህረም እያ ደሊኹማ ዘለኹም ሶሎ? ታርጌት ናይ ኣብዛ ላይን ከለና። ሎም መዓልቲ ዳ 100,000 ከነብፅሓ እዩ ነይሩ እቲ ሓሳብ እሞ፣ ግን ናብኡ ዝበፅሕ ኣይመስልን እዩ ዘሎ። ብዝቐረበ ደሓን። ሓደ እንታይ ይበሃል ንሃባ? ደሓን ንሃባ እሞ፣ ምክንያቱ ነቲ ሰብ ቻለንጅ ክንገብሮ ማእታን፣ ክንደይ ክትህረም ኣለዋ እሞ ንኩላትኩም ኣብዛ ላይን ዘለኹም ፎርሳ እንድሕር ሳክት ተኮይኑ እሞ ክትርብሽና እውን ኣይነበረኩምን ማለት እየ። ስለዚ ኩላትኩም I challenge you guys። ክንደይ ኣታ ታርጌት ንገረኒ መሰሎ፣ ብፍላይ እቶም ንዓና ትስዕቡና ነዘን ኣብዚኣ 50 እያ ዘላ መስለኒ፣ ተዘይተጋግየ። 50 ዳ? 250 እንዲቲ ታርጌት ወላ 50? ኖ፣ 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 ንሎም መዓልቲ እዩ፣ ንሕጂ እዩ። ንሕጂ እዩ ዝበሃል ዘሎ፣ የማ። ንሎም መዓልቲ፣ I don't know። ኣይወጥን። ሰላም ማዕበል፣ ከምኡ ከዓ ኩልኩም ማለት እዩ። እቲ ቀንዲ ዕላማ ዝነበረ ኣትሊስት ብሎማዓንቲ፣ እዚ ናይ ሎማዓንቲ ጎስጓስ ን100,000 ከነብፅሓ እዩ እቲ ዕላማ ዘሎ። እታ ውድእቲ። እቲ ቀንዲ ጎል ንኩሉ ግን ኣብዚ ክልተ ሰለስተ መዓልቲ ግን ስጋዕ 250 እዩ። ስለዚ ናይ ሎማዓንቲ ጎል እንድሕር ኮንካ ማዕበል ሓወይ ትሓትት ዘለኻ 100,000 ኢና ሎማዓንቲ ከም ጎል ሒዝናዮ ዘለና። ወዲና ኣለና። ስለዚ ኩላትኩም ኣብዛ ላይን ዘለኹም 100,000 እንድሕር ተኮይና ፎርሳ እዚኣ ብግብሪ ንሰርሓላ ተኮይና 100,000 እታ ታርጌት 100,000 ንህረማ። ስለዚ ፅባሕ ካብቲ ዝቕፅል ወሲኹ እውን ስለ ዝሓድር ፎርሳ። ካልእ ንእግሪ መገደይ ንለወባ እዚ ጎፋንድሚ ኤርትራውያን ኣሕዋተይ ትዛረብዎ እቶም ትድውሉ ብፍላይ very sensitive ስለ ዝኾነ ቃላትኩም እድብ ኣብልዎ። ኩላትና ንፈልጦ ንብለሉ ስለ ዝኾነ ቃላት መሪፅኩም እንተተዛረብኩም ፅቡቅ ኮይኑ ይስማዓኒ። ስለዚ ናብዚኣ ከዓ ናብዛ ጎፋንድሚ ፎከስ ተገበርና ዝበለፀት ኮይኑ ይስማዓኒ። እታ ዕላማ ሲ ገንዘብ ንምውፃእ እንድዩ፣ ናብዚኣ ፎከስ ንግበር። እቲ ካልእ we have a time ማለት እየ፣ ኣብቲ ካልእ መዓልቲ ክንዘራረብ ንኽእል ኢና። ዕላማና ኣብዚ እዞም ኣሕዋትና ኣብዚ ኣትዮም ዘለዉ 4-5 ሰዓት ኣነ እኳ ቅድም ኣቢለ ኣትየ ጠጠው ኢሎም ዘለውስ ነዛ ጎፋንድሚ ንምዕባይ እዩ። ስለዚ ዘረባና ክኸውን ዝግባእ ክስቶ ክንድዚ ሂቡ፣ ክስቶ ክንድዚ ሂቡ፣ ክንድዚ በፂሓላ ጥራሕ ተኾነ እምበር ናብ ካልእ ጓል መገዲ ተገደፍናዮ ይሓይሽ። ናይ ኢንተርቪው ግዜ ድሕሪ ዓወት እንተኾነ ይምረፅ በሃላይ እየ። ስለዚ ክንደይ በፂሓላ፣ ክንደይ ኣቢላላ፣ ነብሲ ወከፍ ሰብ ድሃበ ተሃሉ ቻለንጅ ተገባበሩ። ነዘን ኣብዛ ናይ ኤርትራ ሜድያታት ኣብዚኣ ትሪእወን ዘለኹም ነዚአን ኩለን ተድንቑ ሰባት ተኾንኩም፣ ትስዕብወን ተኾንኩም፣ ናይ ብሓቂ ዝገብርኦ ሳፖርት ትገብሮ ተኾንኩም and prove it። ኩለን ብሓደ መፂአን ኣለዋ ኣብዚኣ ሕጂ። ኩላትኩም ከዓ ንስኹም እጃምኩም ግበሩ። ሕጂ እዚኣ ሶሪ ኣብ መንጎ ኣትየኩም። እቲ ካልእ ነዚኣ ኣብዚኣ ቃላት ዝቆርፁ ኣለዉ። ነዚኣ ኣቢሎም ከዓ ናብ ካልእ ነገር ክወስድዋ ደልዩ ሰባት ስለ ዘለዉ ኣብ ተገበርና። Thank you ማዕበል ነብሲ። ናይ ቴሌፎን ናይ ማዕበል በዚ ኣጋጣሚ ትፈልጥዋ ኢኹም፣ ናይ ኣኪሎ እውን ትፈልጥዎ ኢኹም፣ ላይቭ ስለ ዝኣትዉ ናተይ እውን ትፈልጥዋ ኢኹም። ብዙሓት ሰዱለይ ኣለዉ እንዶ፣ ማዕበል ከም ትብሎ ዘለኻ ናብኡ ኣተኪርና ኣነ ቁሩብተይ ዕፅው ኣቢለ ኣብኡ ከለኹ ማለት እዩ ብዙሓት ሰደሎም ኣለኹ። ተዛረቡ ድሓን፣ ተዛረቡ። ናብ ኩሉ ሸር በሎ። እወ፣ ናብ እቲ ዋትስኣፕ ሃይ ኢሎም ሰዱለይ ኣለዉ። ገሊኦም ኣብ ቲቪ መምርዩ መብዛሕትኦም ስደደልና ብሉን ኣለዉ። ሶሎ ክዛረብ ዶ? ተዛረብ፣ ተዛረብ፣ ተዛረብ ኣጆ። ከምታ ናይ ድራር ክትገብሩን ኢኹም። ንዓይ እውን ነዊሕ ፀኒሕና ኢና ቁሩብ ምሳኹም ኣብ ዳርጋ ደኺምና ኢና። ነቶም ሕጂ ዝኣተው ኣኪለ ሰላም ክንብለካ፣ ማዕበል እውን ፅቡቅ ሰላም ክንብለካ ንደሊ። ኩልኹም ኣብዚ ዘለኹም ኣዚና ነመስግነኩም። መፂኹም ነቶም ካልኦት ከዓ ሪጋ ክንህብ፣ ምናልባት እታ ከም ንሪኣ ዘለና 10 ሰብ እያ ክትፅዕን ትኽእል። ካልኦት ዝፅበዩ ከም ዘለዉ ንርኢ ኣለና በቲ ውሽጢ ብዋትሳፕ። ኣብዚ ዝፀናሕኩም ኩልኹም ልዕሊ ከባቢ 5,000 ከም ዝፀናሕኩም ርኢና። ናይ ብሓቂ እቲ ኪኖቲ ገንዘብ ምእካቡ ዘርእዮ እቲ ሓድነት ኤርትራውያን ዝሰዶ መልእኽቲ ስለ ዘሎ እዩ እቲ ኣገዳስነቱ ናይዚ። ነብሲ ወከፍ ኤርትራዊ ነዚ ነቲ ከይጠመተ ካብታ ዝነኣሰት ካብ መርፍእ ክሳብ መድፍዕ እጃሙ ከበርክት ክኽእል ኣለዎ፣ ከምቲ ኣቐዲምና ዝበልና። ስለዚ ድማ ኢና ንብል ዘለና፣ እዚኦም ኣሕዋትና ኣብ እስራኤል ዘለዉ ሎሚ፣ ጽባሕ ንግሆ ድማ ካልኦት ክመጹ ስለ ዝኾኑ፣ ንኹሉ ነዚ እቲ ሜድያታት ክጉስጉሰሉ ግድን እዩ። ኩለን ዘን ሜድያታት ድማ ብዘይ ዝኾነ ይኹን ኣፈላላይ፣ እቲ ናይ ኤርትራውያን ማለት እዩ፣ ሓቢርና ኢና ንኸይድ ዘለና። በዚ ኣብቲ ክስታይ ኮይኑ፣ ክስታይ ኮይኑ ፈጺሙ ከምኡ ዝበሃል የብሉን። ምናልባት ሰብ ስለ ዘይጠዓሞ፣ ብዝተፈላለየ ኣጋጣሚታት ሚስኮሚኒኬሽን ክጸንሕ ስለ ዝኽእል እንተዘይኮይኑ፣ ኩልና ዋላ ሓንቲ ጸገም ከም ዘይብልና ረስት ኣሹርድ ወይ ከነረጋግጸልኩም ንደሊ። ኣጆኹም ደቂ ኤረይ፣ እንታይ ክበሃል፣ ከምዚ ዘውጻእኩሞ ይተክኣልኩም። እቲ ዝሃበ እዩ ኩሉ ግዜ ዝባረኽ እዩ ዝበሃል። ኩሉ ግዜ ኣዚና ነመስግነኩም። ጽባሕ እውን ኣብ ናይ ካልእ ክንዕደም ኢና። ሒዞሞ ዘለዉ ፕሮግራም ክነግሩና እዮም። ሰናይ ምሸት። ታንክ ዩ ምሳይ ዝጸናሕኩም። ታንክ ዩ ንስኹም ኩልኹም። ታንክ ዩ ሶሎ ዝዓደምካና ድማ። ናይ ብሓቂ ኣዝዩ ጽቡቕ ፕሮግራም። ታንክ ዩ። መርሓባ፣ መርሓባ። 50,000 ኣትያ ኣላ ኣሕዋት። ፎርሳ፣ ፎርሳ፣ 50,000 ኣትያ ኣላ። ንርገጸላ። ሶሎ ኣለኻ ዶ? ሸር እናገበርና ኣሕዋት፣ ናብ ኩሉ ሸር እናበልና 50,000 ኣቲና ኣለና። ፎርሳ ኣሕዋት፣ ፎርሳ፣ ፎርሳ፣ ፎርሳ። ሃይ በለኒ፣ ጸገም የለን፣ ሰደድ። ኦኬ። ንኸይድ ኣሕዋት፣ ንኸይድ ፎርሳ። 50,000 ኣቲና ኣለና። የሕዋቶም ኣብቲ መሽሙ እንታይ ይበሃል እናበልኩም ከዓኒ፣ ኣብቲ ጎፋንድሚ ዘበልኩም ከዓ ኣብዚ እናፀሓፍኩምልና። ንኸይድ ነዳዲ ንሃባ ኩላህና። ሸር ከዓ ንበሎ የሕዋት፣ ሸር ንበሎ፣ ሸር ንበሎ። ቀሪብና ኢና፣ ሎም መዓልቲ ተዓዊትና ክንወፅእ ኣለና። ከምዛ ክብልዋ ዝፀንሑ ተዓዊትና ክንወፅእ ኣለና። ያ፣ 100 ክነብፅሕ ኢና። 100 ንመክሓላ እስከ፣ 100 ሲ ንመክሓላ። ኣብዚ ዘሎ ከባቢ ውዒ እንዳሰተኹም ከዓ ቡን እንዳገበረልኩም። ከሽከሽ ኣብል እስከ ወላ ይከሰብ። ከምታ ናይ ጋሽ ሕጊ ትገብርያ። ከምዚኣ ናይ ጋሽ ጅንጅብል ጌርና። ኣይተተሃራርፉ በዓል ሶሎ። ምስ ዕጣና፣ ምስ ዕምባባኣ። በቃ፣ በቃ፣ ከማ ክገብረኩም። ኣበይ ኣንታ እዚኣስ፣ በዚኣ ኣመሓላልፉልና ክንብሎም ኢና። ጽቡቅ ኣለኹም። ኣብዚኣ ኮይኖም ሕጂ፣ እ? ክገብርዎ ነይሩ። ኣብዚኣ በጺሖም ሲ፣ ንእሽተይ እኮ ተሪፋቶም ነይራ። ፎርሳ የሕዋት፣ ፎርሳ፣ ፎርሳ፣ ፎርሳ። ኣብዚ እናጸሓፍና እስከ፣ እናጸሓፍና የሕዋት። ደቂ ኤረይ። ክንደይ ሂብና እናጸሓፍና። ብሽምና ካባ ካብ ኣብዚኣ ክምሻለኩም ጊፍት እንዳገበርኩም ካብ ብሽም ክስቶ ዓንታይ ካብ ብሽም ጓል እምባይ ዶ ሓደ 100 ጽሒፉ ነይሩ እንዲ። ኣብ ዘሎ ኣሕዋትና ከዓ ብሽም ክስቶ፣ ብሽም ክስቶ ጊፍት ከዓ እንዳተባሃልና ከዓ ንኺድ ደቂ ኤረይ ፎርሳ፣ ኦኬ? እባ፣ እታ ንዓይ ከይተስዕሩን ብሽምካ ዝብል የብለይን ኣነ። ኣነ ብሽመይ ዓንታይ ከይደ እያ። ብሽም ጓል እምባይ ዶ 100 ገይሮም ኣለዉ። ሕጂ ከዓ ንዓይ ከይተሕፍሩኒ። ኩላ ሕጂ እንዳጸሓፍኩም ብሽም ክስቶ ከምዚኣ ገይረ ኣለኹ፣ ብሽም ክስቶ ከምዚኣ ገይረ ኣለኹ እንዳበልና ደቂ ኤረይ ፎርሳ፣ ኦኬ? ኣብ ኩሉ ግሩፓት ሸር በልዎ ኢኹም። እዚኣስ ንዓይ ከተረክሱኒ ኢልኩም ኢኹም፣ ግደፉ። እ? እዋ፣ ኣብዚ ኣነ በዚኣ ኮይነ ዘለኹ ኩላና ንርኢ ስለ ዘለና ሲ። ደሽምካ እዩ እቲ ሽማ፣ እቲ ሽማ ከዓ ደሽምካ እዩ፣ እንታይ ፍልልይ ኣለዎ? እዋ፣ እንታይ ደልያ ጋ ካብኣ ትገብራ ደላ? ሶሎ እናበልካዮ ኣለኻ ዶ ሶሎ? ንኸይድ ሸር እንዳገበርና ደቂ ኤረና፣ ንኸይድ፣ የብሉ ኣለዉ፣ የብሉ ኣለዉ ሶሎ፣ 50 ገለ ብሉ ኣለዉ፣ እዚኣ እናሰቐልካዮ፣ ኣብዚ ቅድሜና እናሰቐልካዮ። 50 ኣትያ ዶ? ኣብዚ ላዕሊ እናሰቐልካዮ ሶሎ። ባይና፣ ባይና፣ 50 ባይና፣ ባይና። እዋ፣ ባይና፣ 100 ኦኬ። ከኣ ኣላ፣ እዚኣ ከኣ 100 ከኣ ኣላ እዚኣ። ኦኬ። የላ ክበሪም፣ የላ ክበሪም። ንኸይድ እስከ ብሽም ድሌት ሜድያ እስከ ንኸይድ፣ እስከ ርእዩኒ። ብሽም ድሌት ሜድያ። እስከ ደቂ ኤረ ሓላት። እስከ ንኸይድ። የላ፣ የላ፣ ብሽም ኣኪለ፣ ብሽም ፍልፍል፣ ብሽም ኩሎም። በብሪጋ ክንጽውዕ ኢና። የላ እስከ ንኸይድ። የላ ንኸይድ። 50 50 ከኣ እብል ኣሎ። ሶሎ ኣለኻ ዲኻ? ኣይትዝሓለኒ ግደፍ። ንኸይድ። ብሽም ጆርጆ፣ 50 ከኣ እብል ኣሎ። ኣብቲኣ ከኣ 200 ከኣ ኣላ። ብሽም ጆርጆ ከኣ 200 ገይሩ ኣሎ ሓደ። ቴንክ ዩ ሓቢቢ ዘውጻእካዮ። ገለ ዓይነት፣ ገለ ዓይነት፣ ገለ ዓይነት ንኸይድ። ንቐጽል። ዋ፣ ኣንቱም ብሽም ጓል እምባ በሉ ኸኣ። 125 ፓውንድ ብሽም ሰማእታት። ቴንክ ዩ። ንኸይድ። ዋው፣ ገለ ዓይነት 125 ፓውንድ። ሶሎ፣ ኣታ ሶሎ ግደፍ፣ ሶሎ ግደፍ፣ ሶሎ ግደፍ። ንኸይድ። ኣንታ ሶሎ፣ ሓንሳእ እንደ ግደፎ ንስኻ ንሶሎ። ንኸይድ። ኣንቲ ሕጂ ድዩ ሰበይቱ ናፊቕዋ? እንታይ ኣብዛ ሰዓት እዚኣ ዘይትኸውን? ግደፎ፣ እንታይ ገይርካ? ኣብ ዘይትኸውን ሰዓት። ታቡን ክሳዕ 50 ከኣ ኣላ፣ እዚኣ ከኣ 50 ኣላ። ብሽም መን እያ? 200 ከኣ ኣላ ኣብዚ፣ 50 እውን። ንኸይድ። ንኸይድ። ብሽም ሶሎ 200። ብሽም ኩላኹም 100 ኣሎ ሓደ። ኣታ ዝብሩኽ ኢታ፣ ብሽም ኩላኹም ኢሉ ከኣ። ብሽም ኩላኹም፣ ናይ ብሓቂ። ንኸይድ። ክብረት ሃበልና፣ ክብረት ሃበልና። 100 ከኣ ኣላ እዚኣ ብሽም ኩልኹም። ኣይደለየን እዚ። ንኸይድ። ተለኪመ መቸም፣ ተለኪመ። ብሽም ኩላኹም፣ ብሽም ኩላኹም ከኣ 100 ብለው። ንኸይድ። ኣነ 100 እዩ። ንኸይድ፣ ጽቡቕ። በሬ፣ ብሽም ሶሎ በሬ፣ 50። ቴንክ ዩ በሬ። ኣፍሮ ማማ ከኣ ኣብላ ኣሎ። እዚ ከኣኒ 50። እወ፣ ግን ስማዕ፣ የእትዮም ድዮም ኣየእትዎም ግን ሜክ ሹር፣ ንምንታይስ ብሽሙ ሽማይ ከኣ 200። ንብያን ትኸይድ ኣላ እቲኣ ተባል። ዝሰድዋ ኣለዉ። ትኸይድ ኣላ። ብሽም ማዕበል 200። ኣማኑ ኩናታ። ኣብዚኣ ከኣ 200 ብሽም መን እያ ዘላ? ብሽም እዋ፣ ኣታ ኣይነበሩን ዘለዉ እዚኣሲ። እዋ፣ ንኸይድ። ቁርሳ፣ 100 ብሽም ሶሎ። 300 ብሽም ሶሎ። እዋ፣ ኣንታ ንዕሞ ኣብ ገዛ ሶሎ ተሃለና ግደፉ እባ፣ ሶሎ፣ ሶሎ ጥራይ ትብሉ። ሰላማት፣ ሰላማት፣ እንታይ ዓይነት ግፍዒ እዚ? እዋ። ኣይተዓምፀኒ ትብል ኣላ። እዋ፣ እንታይ ኢላ? ብሽም ኣኪለ። ብሽም ኣኪለ ሰማእታት 100። ከኣ 125። ኣንብቦ፣ ኣንብቦ፣ ብሽም ኣኪለ 100 ዳዊት ትብለካ ኣሎ። እዋ፣ እዋ፣ ብሽም ኣኪለ ትብለካ ኣላ። ብሽም ኣኪለ 100፣ ብስም ዋልታ ሃገር 50። ብሽሙ ሽማይ ነበር ኣኪለ 200 ትብለካ ኣላ ትግራዋይቲ። ብሽም ሰማእታት 125። ያ። ንኸይድ፣ ንኸይድ ጋይስ፣ ፎርሳ ንርገጸላ። ንኸይድ። ብሽም ማዕበል 50። ቤላ። ንኸይድ። ብሽም ንኹን ሰብ ሜድያ 50፣ 100። ፎርሳ፣ ፎርሳ። መድሃኔ የማነ ክብረት ሃበለይ። ሽሙ ጠቒስካ ኢኻ፣ ሽሙ ጠቒስካ፣ ይስኢልካ የለ። ኣዋይ፣ ኣታ ብሽም በሺር ካብ ብሽም ጓል እምባ 200 ኣሎ። ሰሊጣትኪ፣ ሰሊጣትኪ፣ ሰሊጣትኪ። ታንክ ዩ፣ ታንክ ዩ። መሰረት፣ መሰረት ብሽም ሶፊያ 100 ኣላ። ኦኬ። ብሽም ሓደ ልቢ እዚኣ ከዓ 50 ብላ ኣሎ። ብሽም ኣኪለ 100። ብሽም ማዕበል ብሽም ዋልታ ሃገር 50። 100 ከዓ ኣላ፣ እታ መንጎ ከዓኒ። ጌታቸው ኪዳነ ከዓ 100 ብላ ኣሎ። ብሽም ኣኪለ 200 ናቱ ተኽሉ። ግን ዕቑባይ 100 ከዓ ብላ ኣሎ። እዚኣ ከዓ ዕቑባይ ብሽም ኣኪለ። እዋ፣ ኣንታ ኣኪለ ሓንቲ ገደፍካን። ብሽም ባንዴራ ብሽም ኤርትራ ከዓ ትኸውን። ብሽም ኩላኹም ከዓ 100 ይብላ ኣሎ። ቴንክ ዩ፣ ዶሮባ ኢኻ። ኤደን፣ ኤደን መንግስታዊ። ሓደ ጨካን ከዓ ብሽም ኤርትራ ከዓ 1000 ይብል ኣሎ። ሓደ ጨካን ከዓ። ሻሎም፣ ሻሎም፣ ኣጆኹም ደቂ ኤረ። ሻሎም። ብሽም ማዕበል 100፣ ብሽም ኢሳያስ ኣፈወርቂ 100። ብሽም ኣኪለ 100። ኦኬ፣ ኣነ 500 ኢለ ኣለኹ ብለና ኣሎ። ንኺድ። ዋልታ ሃገር 50። ብሽም ማዕበል ብሽም ኩልኹም ከዓ 100። ኣንታ እቲ ቅድሙን ዘለኹም ሓቀይ ንስኹም ኣበይ በፂሕኩም ኣለኹም? ኣብ ክሽም ብሽም ኩልኹም 300 በፂሕና ኣለና ኣብታ ኣንጎላ። ኦኬ፣ ንኸይድ ብሽም ኩልኹም 300። ብሽም ማዕበል 50። እወ፣ ብሽም ማዕበል 50፣ ብሽም ድሌት 100። ቴንክ ዩ። እዚ ኸዳ ብሽም መን ደኣ እዩ እዚ? ታንክ ዩ ኤደን ኣሰፋ፣ ብሽም ኩልኹም። ኦኬ፣ ክብረት ሃበልና ብሽም ኩልኹም ንልከም ኣለና 200። ቴንክ ዩ ሄለን፣ ብሽም ድሌት ቀጽሉ። ንኺድ፣ ብሽም ህዝቢ ኤርትራ 100። ብሽም ማዕበል 50 መወዳእታ። መወዳእታ ብሽም ማዕበል 50። ብሽም ምክልኻል ሓይልታት ኤርትራ ከዓ ኣባበሉ። ብሽም ማዕበል 150። ጥራሕ የእትዉ፣ ጥራሕ ኣነ ከዓ 100። ፎርሳ፣ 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 ፎርሳ። ብሽም ወዲ ኣፎም 100። ንኺድ። ትውስኽ ኣላ ድያ ወላ? ብሽም ቢንያም ግርማይ 100። ኣቤት ብሽም ቢንያም ግርማይ። ብሽም ኣኪለ። 50 ብሽም ኩልኹም፣ ብሽም ኣኪለ 100። ንኺድ። ብሽም ኩልኹም 50፣ ክብረት ሃበልና። ኣብዚ ብሽም ኩልኹም ሃገራውያን 100። ቴንክ ዩ። ብሽም ጓልምባን ሶልየን 100። ኦኬ፣ ኣንቢብኪ ኣለኺ። ብሽም ጓል እምባ 100። ኦ፣ ጓል እምባ ነጊስኪ። የስ፣ 50 ካብ ኣሎ ከዓኒ። ሓንቲ እኮ እያ ዘለኹም መንጎኹም። ብሽም ኩሉ ይግባእኪ፣ ይግባእኪ። እወ፣ ኩልኹም ክትብሉ ነይርኩም። ብሽም ኣለና ማዕበል 50። ብሽም ወዲ ክፍላይ 10። ብሽም ወዲ ማዕበል 200። ብሽም ማዕበል 200። ንኺድ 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 ንኺድ፣ ንሃባ ንዳዲ 400 ብሽም 53 በፂሓ። ኣታ ኣታ ኣታ። ብጣዕሚ ፅቡቅ ኣሎ። ኩላትኩም ሕቡናት ኤርትራውያን። ሶሎ እለዮ፣ እዚ ትግራይ ዲ ገለ ዝብል ዘሎ ኣንፍሮ፣ ዓድኻ ከይድ በሎ። እስኪ ክንደይ? 53። ኣብዚ ሓደ ኣለካ በሎ። ሓደ ሰብ እንታይ ይበሃል ኢሎም ኣብኡ ይዕንድር ኣብኡ ከይድ በሎ። ተጋጊ ኣሎ ገዛ ምናልባሽ። እወ ገዛ ኣብቲ መሽሙ ድኸውን ኤርፒኤም ይመሲልዎ ድኸውን ተደርብሽ። ተናውጭ እኳ ይመፅዩ። እንታይ ዳ ኤርፒኤም ከብል ኣለኹ? ትግራይ ፒኤም እምበር፣ ትግራይ ፒኤም ኣብኡ ይመሲልዎ ድኸውን። ብሽም ማዕበል ንኸይድ 100፣ ብሽም ኣኪለ 100። 100 ያ። ንኸይድ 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 ንኸይድ፣ ፎርሳ ነዳዲ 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 ይነዝሕላ። ኣይነዝሕላ። ሸር ከዓ ንበሎ ይሕዋት። ብሽም ኣኪለ በል እስኻ። ሸር ሸር ንበሎ ከዓ ይሕዋት። ሸር እናበልና እስከ ሕጂ ነዳዲ ንሃባ እስከ። ሸር ንበሎ ይሕዋት፣ ሸር ንበሎ። ስማዕ፣ ብውሽጢ ፕራይቬት ኬርካ ተማቀሎም ብሽመይ ብሽመይ ኢልካ። ያ ጀማዓ ኣፍዓበት ኣይተላዕለን ክሳዕ ሕጂ። ከይዳ 53 በፂሓ ኣላ። ኮንታክት። ኤማ ዓርከይ እንታይ ዳ ብሽም ኤማ እስከ ንኺድ፣ ብሽም ኤማ ዓርከይ ንኺድ እስከ። ማዕበል 50። ንኺድ ብሽም ኣፍዓበት። ኖ ኖ፣ ሓቂ እዚኣስ ኣነን ኣፍዓበት ሚድያ ንህሰ ኣለና። ኦኬ። ንእሽተይ ኣፕዴት ክህብ፣ 53,702፣ 670 ከዓ ዶኔት ዝገበሩ ሰባት። Thank you. ፎርሳ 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 ንሃባ። ብሽም ሶሎ 100። ንኺድ ንኺድ። የላ። ተዝሕልዋ ኣለኹም ሕጂስ። ማዕበሊኖ 100። ንኺድ። ብሽም ፍልፍል ቲቪ 100። ብሽም ፍልፍል 100። ጓል ፈዳይን 100። ብሽም ፍልፍል 200 በሎ። ሕጂ ከዓ ፍልፍል ተማም መፅያ ኣላ። ኣታ ሓደ ተረኺቡ ብስም ኤማ ዝበሃል ኣታ ወዲ። ኣበይ ኣሎ? ኣበይ ኣሎ? ኣይተረኸበን። ግደፍ፣ ኣይተሽክዓና፣ ኣይተረኸበን። ትውደድኒ ኢኻ። ብስም ኩልኹም 100። ኣበይ ኣሎ? ኣበይ ኣሎ? ኣበይ ኢኻ ርኢኻ? ኣበይ ኣሎ? ብሽም ወዲ ክፍላይ 200። ንኸይድ። ክንደይ በፂሓ ዘላ? ብሽም ጓል ፈዳይን 100። ኣራይ። ንኺድ። ኖ ኖ፣ ኣብ ክንደይ፣ ኣብ 2 ደቂቕ ድዩ ኣብ ገለ እንዳ ኣይ ዶንት ኖ፣ ኣብ ገለ ግዜ ኣፕዴት ትገብር ገለ ከው ይብሉ ነይሮም። ብሽም ጓል ፈዳይን፣ ብሽም ኣፍዓበት ሚድያ 100። ኣታ ተረኺብካ ሕጂ፣ ሕጂ ተረኺብካ። ሰጊርኩሞ ኢኹም፣ ኣይረኣኹሞን። ዓይንኹም ኣብይኩም እምበር ኣነ ርእየ። ብሽም ኤማ 50። ነጊስካ ሕጂ። ብሽም ኤማ 200። ሶሎ፣ ከም ብሓድሽ እታ ሊንክ ናይ ጎፈንድሚ ፒን ግበራ እሞኒ ብሽም ኣኪለ 100 ትብል። ብሽም ሶሎ 100። ኣሎ ኣለና ዲና ዋላ? ብሽም ኣፍዓበት። ሰብ ንኹን ኣፍዓበትን። ክብረት ሃበልና፣ ክብረት ሃበልና። ሕጂ ተዘኪረ፣ ሕጂ ተዘኪረ። ብሽም ጎል ልጀይ ከዓ 100 ትብል ኣሎ። ኦ ግርም እምበር ኣበይ ኣሎ? ኦኬ፣ ብስም ጎል ልጀይ። ጎል ልጀይ ማለት እኮ እዩ። እወ እወ፣ ርእያ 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 ርእያ፣ ጓል ጎል ልጅ እወ። ብሽም ማዕበል 100፣ ብስም ሚነሶታ ታንክ ዩ ትብል ኣታ ነዳዲ ህብዎ ኣለዉ። ታንክ ዩ ዑቕባ ጋብር፣ ታንክ ዩ። እዋ ብስም ሰብ ንኹን ሚድያ እባ ገለ በሉ እባ ገለ። እዚኣ ሲ ኣታ ንዓይ ዝሒፍኩምኒ፣ ከምዛ ዝበልኳ ኣሕፊርኩምኒ፣ ንዓይ ኣሕፊርኩምኒ። ተታንካታ ብስመይ ዘውርድዎ ኩሉ ብስምካ እዩ። ብስም ማዕበል ዘውርድዎ ኩሉ ብስምካ እዩ። ኣጆኻ ሰከፍ። ሃቡና እባ፣ ግደፉ ግደፉ፣ ሃቡና እባ። ብሽም ማዕበል 500። ንኺድ። ማሻኣላህ። ይስማዕ ኣለኹ ዋላ? ብሽም ደቂ ኤረይ። ትስማዕ ኣለኻ፣ ትስማዕ ኣለኻ። እወ ትስማዕ ኣለኻ። እንታይ ንግበር? ከምዚ ሓዳሽ ቻለንጅ ክንብል ነዘን ሚድያታት ናይ ክስቶ ን2 ደቂቕ ንሃባ እሞ ናይ ክስቶ ዮርዳን። 2 ደቂቕ ንሃባ። ኣብኣ ክንደይ ተዋፂአን ክንደይ ተደፊኣን ነብላ። ድሕሪ ናይ ኣኪለ፣ ድሕሪ ናይ ሶሎ፣ ድሕሪ ናይ ናይተን ኣብዚኣ ዘሎ ሓደ እሞ ጋይድ ግበራ። ድሕሪ ፎርስ ከ2 ደቂቕ ዕድል ንሃበን። ድሕሪ ተመሊስና ሮቴት ንገብር። ተረዲኻኒ? ተዋይ ተረዲአ። ኦኬ፣ ከ2 ደቂቕ። ከ2 ደቂቕ፣ ኣብዛ 2 ደቂቕ እንታይ ክገብሩ ክእሉ፣ ክንደይ በፂሓ ከም ዘላ ከዓ ክስታይ ይገብርዋ። ድሕሪ ሮቴት ክንገብራ ንኽእል ኢና። ኦኬ ጉድ። እሞ ሓደ ታይም ይርአ እሞ ሓደ ብመሽሙ ንጅምር። ብሶሎ ጀሚርና ተሪልና ንኸይድ። እዞም ትረኣዩኒ ዘለኹም እናጠቐስኩ ክኸይድ። ታይም መን ይሓዝ? ደሓን እቲ ታይም ኣብቲ ስክሪን ስለ ዝረአ ፀገም የብሉን። ኦኬ፣ በቲ ስክሪን ዘሎ ንኸይድ ዶ? እሱ ኦኬ፣ ሓራይ። 10 ደቂቕ ግበሮ ብለካ ኣሎ ሓደ ድማ። 10 ደቂቕ ንሓደ ሰብ። ኦኬ። ኦ፣ 10 ደቂቕ ኣይበዝሕን? 3 ደቂቕ ገለ፣ ምክንያቱ ስጋዕ ዘእትዎ ድማ ቴክስ ታይም ግዜ ክወስድ እዩ። በቃ ደሓን ደሓን 30ን ንቁርፅ ነብላ እሞ 51 ምስ 30 ኣላ። ንኺድ ብናይ ሶሎ እስከ ንጀምር። ንሶሎ 3 ደቂቕ ሂብና ኣለና። የላ ብናይ ሶሎ ጀምር ሕጂ። 53። ጀሚርና ኣለና። ሃብዋ ነዳዲ። ሃየ ብስም ሶሎ ሕጂ። ብሶሎ ጥራይ፣ ብናይ ሶሎ ጥራይ እስከ፣ ብናይ ሶሎ። የላ። ብናይ ሶሎ። ስሬኻ ርኢ ናይ ሶሎ ሕጂ እስከ። የላ። ሽም ሶሎ ቸንቶ ብለካ ኣሎ። ፀሓፋ። ብስም ሶሎ ጥራይ ግበሩ ኢኹም። ብስም ሶሎ ጥራይ። ኣብኣ ወሲኻ ኣብኣ እቶም ናይ ሶሎ ጥራይ፣ እቶም ናይ ሶሎ ጥራይ ግበሩ ሕጂ። እስከ እቶም ናይ ሶሎ እስከ እቶም ብስም ሶሎ ሶሎ ጥራይ ትብሉ ግበሩ። እዋ ብናተይ ስለ ዝገበሩ ሲ ያ። ዝበልዎ ደይኮነሲ ኣብኣ ወሲኻ ክትረአ ኣለዋ ኣብታ ያ ያ ቲለክ ያ ቲለክ ያ። ክብረት ሃበለይ ኤርትራ ላቭ። እታ ሊንክ ድማ ቀፃሊ ተተሰድዋ ፅቡቅ ነይሩ። ሶሎ ንቢልና ደሎ። እስከ ክንደይ በፂሓ ኣላ? ግዜኻ ቅድም ርአ፣ ግዜኻ ርኢኻ ትርኢ። ፅቡቅ ንኸይድ። ክንደይ ኣላ? 53,000። 942። በበይና እያ ዘላ። ነዳዲ ሃብዋ ኣሕዋት። ብሽም ሶሎ ፎርሳ። ኣብቲኣ ከዓ በበይነን እየን ዘለዋ። ሰዓት ከይኣኽለኩም። ሰዓት ከይኣኽለኩም ትሞተኩም ኣላ። ግደፉ። ናይ ሶሎ ፎርሳ። ትኸይድ ኣላ። 54 በፂሓ ኣላ። ኣጆኹም ኣለና ኣለና። ኣብዚ እንታይ ዘይንረዳ ኣብ ክንዲ ሓንሳእ ሓንሳእሲ ዕርፍ ክንብል ንደሊ ገለ በዚ ቁሕም እንዳበልካ ክውል ነብል። ፎርሳ ፎርሳ ናይ ሶሎ ናይ ሶሎ። ከምዛ ናይ ሶሎ ዲኻ ክትገብር ዘለኻ እየ መዓርኪ። እወ ከምቲ እቶም ሰብ ሓዳር ዝገብርዎ ካልእ፣ እቶም ዝከብሉ ከዓ ዝገብርዎ ካልእ። እንታይ? ናይ ሶሎ ናይ ሶሎ ናይ ሶሎ ፎርሳ ናይ ሶሎ። ሞራል ንሃብኩም ካብ ኣባይ ኣሕዋት ተዳ ዝሓሒልኩም ዳኒ ጓል እምባ ኣለኹ ዶ? በይንኻ እንዲኻ ሒዝካ ተተኺልካ ከምዚ ሃገርካ። እሞ ስኹም ኣለኹም ድማ ኣብዚ እንደ ኣሎ። ኣይተሓዝ ኣሎ ኣብ ኣፍሪቃ ከምኡ ኢሎም ይድብቲ ኣዲስ ኣበባ ከምኡ እዩ ዝኸውን። ናይ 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 ኣፍሪቃ ከምኡ ኢና ንገብር። ብስም ሰሎ። ያዕኒ ልሳ እያ ዘላ ኣይኣኸለትን ምሽ? ያ ታይም ኦቨር ኸውን ኣሎ እምበር ሕጂ ደኣኒ ምስ 4 ኮይና ኦቨር ክትከውን እያ። ኣኺላ ኣላ ዛርክ። ያ ታይም ኢዝ ኦቨር። በቃ ናብ ኤማ፣ ብኤማ ሕጂ ብናይ ኤማ ኣፍዓበት ሚድያ። በሉ እስከ ሕኾሩ ናብቲ እምባታት ደይቡ ኣፍዓበት። ብስም ኤማ 50 ትመፅእ ኣላ ትኸይድ ኣላ። ንኺድ ኣፍዓበት ስቕ ኢልካ ኣይኮነን። ደርጊ ዝደምሰሰ እዩ። ብርሃን ናፅነት ዘቐልቀለ እዩ። እንዲያም ሕጂ ናብቲ ኣፍዓበት ገፅኩም ዳይ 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 ኣፍዓበት ሚድያ። ሓሙሽተ። ብስም ኣፍዓበት ሚድያ ሕጂ እንዲያሞ ብስም ሰሎ ብሉና ኣለዉ ሕጂ ምስለኒ ገሊኦም ሕጂ ደንጎም። ናትካ ኣባ ተዛረብ እባ ዋዓያ ኤማ። ሕጂ በራበሩ ብሽም ሰሎ ብሽም ኤማ ዓርኪ የላ ንኸይድ ንኸይድ። ሚድያ ዳይ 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 ነዳዲ። ብሽም ኣፍዓበት ሚድያ። በልዋ እስከ። ንኸይድ ንኸይድ። የላ የላ። ብሽም ኤማ 50 ንኸይድ ቀፅል። ብሽም ፍልፍል። ኣታ ብሽም ፍልፍል ህቡና ኣለዉ ታ ጀማ። የላ ሸባብ ንኸይድ። የሕዋት ኣብታ ጎፋንድም ግን ውሰኽ የለን የሕዋት ተሸኻኻዕ ከይነሉ። እወ እታ ፀወታ ሲ ናይ ጸሓፉ ይኮነን፣ ኣብታ ጎፋንድሚ ኢና ንቆጽር ዘለና። ስለዚ እወ፣ እታ ጎፋንድሚ ንርኣይዋ። እወ። ኣብኣ እያ እታ ጸወታ። ስለዚ 54,000 ኣላ። እታ ሊንክ ስደድዋ ኣብልኹም ኣለዉ። እታ ሊንክ ፒንግ ተገይራ ኣላ። ሶሎ፣ ሶሎ፣ እቲ ሊንክ እባ ሸር እናገበርካዮ ሶሎ። ሶሎ ብድድ በል። ፒን ገይርዋ ኣሎ እቲ ላዕሊ፣ ግን we have to ከምዚ ገሊኦም ንዕደ የቕርብሉ ኣለዉ። የላ፣ ሚድያ። ቅድሚ 7 ደቂቕ 50 ምስ በለት እያ። ኣለኹም ዶ? ዮፕ። ንኺድ ዳይ ፎርሳ ብሽም ኣፍዓበት ሚድያ፣ ሶሎ ሰንዲልና ኣሎ እታ ሊንክ ኣውላትኩም። ዳይ፣ 54,800። ጽቡቕ፣ ንኺድ። ዳይ፣ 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 ዳይ። ንኺድ ናብቲ ጎቦታት። ንኺድ ናብቲ ዘርዕድ ንጸላእቲ ጎቦታት ኣፍዓበት ንኺድ። ብስም ኣፍዓበት ሚድያ ዳይ፣ ዳይ፣ ኣታታይ ደኣ ናብቲ ናተይ ከኣ ዝሒልኩም ንዓይስኹም ከኣ በሉባ። ኣነ እንታይ ርገጸላ እምበር ኣጆኻ። የላ፣ የላ። ንኺድ። ብሽም ኣፍዓበት፣ 55 ግዜኻ ውዳእ ኣሎ። ተረዲእካ፣ ግዜኻ ውዳእ ኣሎ። ኣይትብልን ዲኻ እስኻ ከ ብሽመይ? እንታይ ደኣ ስቕ ትብል? እዋ፣ ኣንታ ግዜ ሕሉ ኣለኹ በዚ። ኣፍዓበት ሚድያ። ናይ ኣፍዓበት ሚድያ እስከ ፎርሳ። ፎርሳ እስከ ሃብዎ። እወ፣ ከፊልና ክብል ጸኒሖም፣ ኣንተ እዩ፣ ዳርጋ ዝበዝሑ ከፊልና ክብል ጸኒሖም እንድዮም። ንኺድ፣ ንኺድ። እወ፣ የላ። የላ፣ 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 የላ። እቶም ዘይከፈልኩም፣ እቶም ቅድሚ 3 ደቂቕ ምስ ተዋሃበት እያ፣ ሓንቲ ቅድሚ 3 ደቂቕ ምስ ኣተወት እያ። Time is over. Time is over። ናይ ኤማ ናብ ጓል እምባ። ጓል እምባ፣ ናባኺ እዩ። ናደው ክትሕርር፣ ደይብ፣ ደይብ። ወዲኻ ኻ፣ ወዲኻ ኻ ኤማ። ጓል እምባ። ትድውል ኣላ። ዋላ በላ ከይተናባ ምስ በጽሐ። ርዱእ ኣላት። ፎርሳ፣ ፎርሳ፣ ፎርሳ። ቴሌፎን ትድውል ኣላ። ናባይ ኢላ ትድውል። ብሽመይ። ፎርሳ፣ ፎርሳ እስከ። ብጓል፣ ናይ ጓል እምባ። ንኺድ እስከ። የላ፣ ጓል እምባ ሕጂ ኸ። ኣንድ ሶሎ ተዝህሉ እሞኒ ነቶም ዶኔት ዝገብሩ ዘለዉ ድማ ናይ ሓንቲ ደቂቕ ዕድል እንዳሃበ ተዘዛርቦም ጽቡቕ ነይሩ። What do you feel? እንታይ ስምዖም ተዘዛርቦም ጽቡቕ እዩ። If you are ሶሎ እንድሕር ኣብዚ ኣለኻ፣ ሰምዓና ኣለኻ። Thank you ኤዱ፣ thank you። ብሽም ህዝባዊ ግንባር 150 ግርም፣ ኩላ ግንባር እያ ኣብዚ ዘላ። ጓል እምባ ግደፊ፣ ይሓልፈኪ ኣሎ ግዜ፣ ካብ ግዜኺ እዩ። ሩዱኒ ትላላ። ኤኒወይ፣ ሸሞንተ ረዳት እያ ትጽዋዕ ከይዳ ኢልኩማ? ሩዱኒ እያ ትብለኒ። ዳይ የላ። ብስም ጓል እምባ ኸዓ ሕጂ። እንዲያሙ፣ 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 እንዲያሙ። ሃየ። ኣሜን፣ ኣሜን፣ ኣሜን። ምረቓ ከምዚ ብጣዕሚ ደስ ዝብል። እንታይ ኣባ እናነገርካና ኣባ እንታይ እያ? እታ ምረቓ ድያ? ሓራይ፣ ዕድመን ጥዕናን ይሃብኩም ፈጣሪ። ኣነስ ተሓቢነ ብኣኻትኩም። ኣሜን፣ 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 ኣሜን። ምረቓ፣ ዘነበሽ። ያ። ኣሜን። ፎርሳ ብናይ ጓል እምባ ወይ ካብ ጊዛ እዩ። እንታይ ድዩ? ካብ ጊዛ እያ። ነብሳ ኣሽኪዓ። እንታይ ደኣ ኣይትጽውዕ እንድያ ባዕላ? ጥራይ ብቴሌፎን ድያ ትጽውዖ ኮይና? ብኔው ፎርሳ ትብሎም ኣላ ትኸውን ብውሽጢ። Thank you ኤረና። እንዲያም እስከ። ሰዓት ከይኣክል ኣሎ ጓል እምባ። This time እስከ ኣሎ፣ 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 ከይንዕምፃ፣ ከይንዕምፃ። ሙት ናተይ ጓል እምባ። ዓምፅካኒ ማለት ድዩ? ከይተረዳእኒ ተወዲኡ እኮ። ኖ፣ ኖ፣ ኣይዓመፅኩኻን። ኤማ ዓርከይ፣ ሰሪቕካ ከማን፣ ክልተ ሰለስተ ደቂቕ ከማን ሰሪቕካ። ሰከንድ በል እያ፣ ታንካ ፎርሳ፣ ፎርሳ፣ የሕዋት፣ ፎርሳ። የላ፣ ፎርሳ። የላ፣ የላ፣ ፎርሳ። እስከ ናይ ጓል እምባ ንኺድ። እንዲያው። ንኺድ፣ ንኺድ። ዋ። ንዕ ግደፍ። ናተይ ድያ ዘላ? እዋይ፣ ናተይ ድያ ዘላ? ተወዲኣስ ናተይ ድያ ዘላ ትብል ኣለኻ። ንሕና ከዓ ትድውል ኣላ ንብል ኣለና ኣብ ውሽጢ። እርዱኒ ትብል ኣላ ንብል ኣለና። ዋ። የላ፣ ውይ፣ ንኺድ። ሕልፍ ደሊ ትብል ዛቱ። ጓል እምባ ዓይነይ ካብ ግዜኺ እዩ። ነይ፣ ነይ፣ ዋ፣ ነይ ማለት time is over፣ time is over። ይመጻ ኣሎ፣ ይመጻ ኣሎ፣ ይመጻ ኣሎ። ሕጂ ናይ ማዕበል እያ፣ ናይ ማዕበል እያ ጓል እምባ። ሕጂ ጽንሒ፣ ካብ ግዜኺ እዩ ነይሩ። ናይ ማዕበል እያ። ወዲያ፣ ወዲያ። እወ፣ ናይ ማዕበል እያ፣ ካብ ግዜ ትብልዒ። ኦኬ፣ ሕዘለይ ሕጂ፣ ሕዘለይ እሞ ኣብዛ ናይ ዘለኹም ብምልእኹም ክንደይ በፂሓ ኣላ እታ ጎፋን ንቕድም። ኣብዚኣ ክሬን ፀኒሕሲ ኣይትፀሓፉ ኣብዚ ኣብታ ጎፋን ንዓይ 54,847 እዩ ዝረኣየኒ ዘሎ። ምስ ግዜ እንታይ ይባል ደብል ተኮይኑ እንድሕር ዝተረኣየ ወስኹምካ። ጽሒፎም ኣለዉ፣ ጽሒፎም ኣለዉ። 54,847። ነዊሕ እንዳ ጸኒሓ እዚኣ ልውጥ እያ፣ ምልዋጥ ኣይተርፋን እዩ። ከይንዕምፃ፣ ምክንያቱ ሲ ኣብቲ ስጋብ ሕጂ ሽሕን ገለን እዩ፣ 1,847 እዩ ተዋፂኡ ዘሎ። ሪፍሬሽ ግበራ እሞ ድሕሪ ተዳለዉ ኢኹም ቶም ኣንታ ኤሪትሪ ተዳለዉ፣ ተዳለዉ። ተኣምር ከተርእየና ካ ግዲ። እወ እወ፣ ክነርእየኩም ኢና ተኣምር። እዞም ናህና ክትርእይዎም እዮም። ኣኪለ ምሳይ ተፀጉዐ ኣኪለ ስጋ። ጥጋዕና ጥጋዕና። 54,847 በፂሓ ኣላ። 54,000። እዚኣ ፀኒሓ እያ፣ ሪፍሬሽ ትኾኑ እሞ። 56 ንብለይ። 56 ገለ ይድንጎ ኸውን ንገሌና። ግዜ ሃበና በቃ። በቃ ሕጂ ፅናዕ። ጀሚርና ኣለና። ጀምር። ንኸይድ። ጀሚርና ኣለና። ስለዚ ተኣምር ስርሑ፣ ፎርሳ ፎርሳ። ሆፕሊ እቶም ናይ ኣለና ዋልታ ሃገር ሰዓብቲ ፎርሳ ኩላትኩም ኣብዚኣ ዋላ ቅርሺ ሓገዝ እዩ ኣብዛ ላይ ንላ ከይተሕፍሩና እታ ፎርሳ ሪኢኻ። ናይ ማዕበል ናይ ኣለና ዋልታ ሃገር ፎርሳ። ናይ ኣለና ዋልታ ሃገር ኣብዚኣ ዘለኹም ብምሉእኹም ፎርሳ፣ ሎሚ ተሕፍሩና እንትኾኑ። ፎርሳ ፎርሳ ፎርሳ። ዕድል ዕድል ሃቦም ንሃና ፍርዝን ፍርዝን ድበሉ እንዲዮም፣ ዕድል ሃቦም ኢኻ እቲ ከይኣብዮም ካ። ዋ ዓመፅ ዝበሃል የለን ኣብዚኣ ግደፍ። ሒዘ ኣለኹ። 30 ሰከንድ ከይዳ ኣለና። ፎርሳ ኤርትራውያን። ማዕበል ንፅባሕ 200 ብለካ ኣለዉ። ኣይ ኖ ኖ፣ ሕጂ ሕጂ ደሓን ፅባሕ ደኣ። ሕጂ ንሕጂ ንሕጂ። ሕጂ 56,000ን ፎርሳ ፎርሳ ፎርሳ። 500 ወሲድኩም ኣለኹም። ሪፍረሽ ሪፍረሽ ግበር። 50፣ 75። ፎርሳ። ፎርሳ ንኸይድ። ኣታ ኤሪትሪን ዋ። የላ የላ ኤሪትሪን የላ ሃየ። ኦኬ ግርም። ኣማን ተኸለ እዚ ርዳእና፣ ኣማን ተኸለ እዚ ሓውኻ ኣብ ቃልዕ ወፂኡ ኣሎ። ኣንታ ናይ ኣለና ነገራቱ ተመልከት ተመልከት። ፎርሳ ፎርሳ ኤሪትሪን ፎርሳ። እዚ ደኣ ጋምብሊን እንዲ ንባዕሉ። የላ። ሰሎ ደቂስካ ዲኻ ብልዎ ኣለዉ። ሰሎ እንዴ ኣሎ። ኣብ ግዜ ኣብ ግዜ ዳሕራይ ነቕንቆ፣ ኣብ ግዜኻ ነቕንቆ። ንኸይድ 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 ናይ ማዕበል ንኸይድ። ኣለና ዋልታ ሃገር። የላ ሸባብ የላ ሸባብ ንትሓረክ የላ ሸባብ። ፎርሳ ፎርሳ። 2 ደቂቕ። 2 ደቂቕ በፂሑ። በፂሑ፣ 1 ደቂቃ ተሪፋትካ። ክንደይ በፂሓ፣ ክንደይ በፂሓ ኣላ? ሕጂ ቀልጢፋ ይትውሰን ይመስለኒ እንተዘይተጋግየ። ቀልጢፋ ኣይትውሰኽን እያ ሕጂ። 2 ደቂቕ በፂሑ። ኣኪል ድንብባ ነይሩ እንድዩ። ፎርሳ ኤርትራውያን ኣትሊስት። የላ። ሊንክ ይብሉ ኣለዉ። እንታ ሊንክ ሊንክ ነጊኹም ዳ እታ ሊንክ ንዕመፅ ኣለና ሊንክ። ሶሎ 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 ንዓባ ግደፍ፣ ሶሎ ሶሎ ግደፍ። ሰዲድዋ ኣሎ ሰዲድዋ ኣሎ ሰዲድዋ ኣሎ። እናሰደድካያ እናሰደድካያ ሶሎ። ኣለኹም ዲኹም? ሰዓት 2 ሰዓት ንእሽተይ ስራሕ ኣላ በፂሐ መፅእ። ኣለኹም ሰዓት ፅሆ። ፎርሳ ፎርሳ። ኣለኹም ብሽ? እዋ ከይትደንጉ ሶሎ። ከይድንገና። ኦኬ ዳጉዮ ክመፅእ። በቃ ሓራ ድሌት ሚድያ። ኣነ የለኹም ሶሎ ነፍሲ፣ ኣነ ቁሩብ ፅንሕ ኢለ። በቃ ታይም ኢዝ ኦቨር ማዕበሊኖ። ቁሩብ ኣብ ኮሚኒቲና ቀልቀል ክብለ፣ ኮሚኒቲ ሓዘን ኣሎ ሶሎ። ኣነ እውን ክወፅእ እየ ቁሩብ። ክንደይ በፂሓ ኣላ? 5 ሰዓት ጌርና ኣለና። ከምኡ ከዓ ጎስጓስ ክንገብረላ ኢና ቀፃሊ ማለት እዩ። ኣጋጣሚ ስራሕ ስለ ዝኸይድ እምበር። እሞ እንታይ? ኣነ እንታይ ብል ላይክ ፍርቂ ሰዓት እሞ ንፀበ፣ ፍርቂ ሰዓት ፀኒሕና እዞም ኩሎም በፂሖም ዘለዉ ብሽም ዋላ ዘየለዉ። በቃ እወ ከምኣ ንግበር። ንወዳ እያ ሽመይ። ንብፅሓየን እሞ ኩለን በቃ ከምኣ ንገብር እያ። ክዳነይ ክቀያየር ፀኒሐ። ይብፃሕና እዘን ናህና ሞ ይብፃሕ እዘን። ንገረና መስኮርና፣ ድሕሪ እዞም ተሪፎም ዘለዉ ከዓ ክንጉስጉሰላ ሞ ድሕሪኡ ደሓን ጸዋ ሽግር የለ። በቃ ገለ ዓይነት። ክንደይ በፂሓ ኣላ? ኣይለወጠትን ዘላ መስለኒ ትብል ኣላ። ኣብኣ እያ ስታክ ገይራ ዘላ መስለኒ። 56 165 እንድያ ፀኒሓ። ደሓን ስጋብ ትቕይር በልና በልካ ፅናሕ፣ ኣይፍለጥን እዩ። ገለ ተወሰኸት። I think ኣብ ሰብ ንኹን ሜዳ እንታይ የዕርፍ ይብሉኻ ኣለዉ። እንታይ 57,667 በፂሓ ኣላ። ክንደይ ክንደይ? 57,667። ኦ፣ ሽሕን ገለን። ተወንጭፋ። እንታይ ገዲፍካ? እንታይ ገዲፍካ? እንታይ ገዲፍካ? እዞም ናህና 57,665 በፂሓ ኣላ። ሓደ ወይ ናብ መገዲ 300 ተፀበይኒ ኣሎ። 57,665 እያ። ስለዚ በቃ 58 ኣትያ በሎ ማለት እዩ። ተመሳ ተፀበይኒ ክንሪኣ ኢና። እሞ ናብ መሽሙ ድሌትካ ሕጂ ናባኻ እዩ ድሌት። ሓራይ ንኸይድ እስከ ድሌት ሜድያ የላ ኣለኹም ዶ? ንኸይድ እስከ እስከ ታታይ እስከ በቃ ኺድ። ሸረር ሸረር ኣቱም ሰብ ሸረር። የላ። ንኸይድ። 57,665 በፂሓ ኣላ፣ ይርእይዋ ኣለዉ ማለት እዩ። ኣለናውያን ደሓን እዮም። ኣኪል ንኸይድ ብሽም ድሌት ሜድያ። ብሽም ድሌት ሜድያ እስከ። ድሌት ሜድያ 50። Thank you። 57,605። ንኸይድ። እንዲያሞ ቀጽሉ። እቶም ፔፓል ትብሉ ዘለኹም I don't think so ፔፓል ዝሰርሓልካ ኣብዛ ጎፈንድሚ ግደፎም። ኣብዚኣ ፎከስ፣ ኣብዚኣ ሕጂ ካልእ ቴሌፎናት እውን ክብሉ እንዲዮም። ኣብዚኣ ፎከስ ንግበር። ካብ ግዜ ናይ ዱሌት ዘኽታም እዩ ዱሌት። ሃየ ሃየ ኣታ ወዲ። 50 50 ጥራሕ ድሌት ሜድያ 50 ጥራሕ ንኸይድ እባ ቀጽሉ። እምቢ ኢሎም ካ ድዮም ኣንታ ከምዚ ናተይ ሓሳብ እምቢ ኢሎም። ድሌት ሜድያ ቀጽሉ። ቀዲሞም እዮም ግን ዓንቲ ወይ ቀዲሞም ሂቦምካ እዮም መስለኒ ብስምካ ዓንቲ ወይ። ድሌት ዓርከይ ከፀናንዓካ ቀዲሞም እንዲዮም እቶም ካልኦት ወሲዶም ጸኒሖም ትናትካ ሕጂ እቲ ሰብ ኣቢል ኣጆኻ። ዕላል ድሌት ይህሰ ኣሎ። So ክንደይ 50 እዩ ስጋብ። ሓሲኹምና ሓሲኹምና 50 ጥራሕ። እሱም ትርኢ። ብሽም ኩልኩም ተባሂላ ዘላ ኣብ ናይ ድሌት ሚድያ። እቲ ሊንክ ስደዶ፣ ሊንክ ስደድዎ። ሊንክ ኤማ። መርሓባ። ሊንክ ብል። ሊንክ ስደዶ። Thank you ድሌት ሚድያ 50። ኣራይ መብራህቱ thank you። ዘለዉ ብሽም ድሌት ሚድያ ተኣቱ ምክንያቱ ኣብ ግዜ ናቱ ስለ ዝኾነ። ንዓይስ ዓሚፅኩምኒ ኢኹም ደሓን ብዝኾነ ማ ምሽክላ ያዕኒ። ዶ ዶ ዓሚፅና። ናይ ድሌት ኣብ መጀመርያ ሂቦም። ምሽክለት ይህላኒ። ብውሽጢ ክድውል ጸኒሕክስ። ድሌት ብሽምካ ሂበ ይብል ሪኻ ናተይ ብሽመይ ሂቦም ኣሎ ሪኻ ዓንትቦ ያ። ሊንክ ስደዳ። ንኸይድ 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 እቲ ሊንክ እናሰደድካ እየማ። ብሽም ድሌት 30 thank you። ኣብያትና ዓንት ወይታ ሊንክ ምእታው። ንኸይድ። ኤሪ ላቭ ትብል ኣለኻ፣ 200 ትብል ኣለኻ። የእትዋ የእትዋ። I pay 200 200 okay። 60 የእትዋ 60። ብሽም ድሌት 100 thank you። No no የእትዋ የእትዋ ኣብታ የእትዋ። ደሓን ክንሪኣ ኢና ትንሓርዎ። ንኺድ ንኺድ ንቕድሚት። ንኺድ ድሌት 100 ቀጽል thank you thank you። ዘይሕተት ሓቶኻ ከ ኣለዉ። ግዜኻ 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 ኦቨር ወዲኻ። ክንደይ በፂሓ ክንደይ በፂሓ? ናብ ፍልፍል ክነብል ኢና። እስከ ፅናሕ ኣፕዴት ኣይገበረን ዘሎ እስከ። ኣታ ቸቾ ኣኪለ ሚድያ ብሽመይ ገና እያ ዘላ። እቶም ናተይ ቲፎዞ ገንዘብኩም ሚድያ 100 ካብ ኣለዉ ሕጂ ናተይ። ኣራይ። ካብዚኣ ካብ ናይ ፍልፍል ቀፂልና ናባኻ ኢና። ኣኪለ። ፅንሑ ኣቅወን። መን ኣሎ ኣብዚ ማእከልና? ኣብ መንጎና መን ኣሎ? ድምፀይ የለን ናተይ ተዓፅዩ ኣሎ። እዚ እምበር መን እዩ መን እዩ ኣብዚ ማእከልና እምበር መን ኣሎ ኣብዚ? ፍልፍል ኣሎ ጥቓኻ ኣብ ጎንኻ። ኖ ኖ፣ ፍልፍል ዳሪዮ ኣለኹ። ኖ፣ እቲ ሓደ እምበር በዚ ሸነኽ ዘሎ። ኣብ ማእኸል ዘለዎ፣ ማእኸል ኣኪለን ኣብ መንጎኻኒ። እዎ፣ መን እዩ? ሄሎ። መን እዩ? ደሓን። ሓቅኻ ኣለኻ እወ። ሓደ ሰባት። ከይኮን፣ ኤዶ ናይ ኣሜሪካ ከይኮን። ዋና፣ ኤኒወይ፣ ክንደይ በፂሓ ኣላ እሞ? ቼንጅ ገበረትን ዘላ። ኣይቀየረትን ዘላ። ኣይቀየረትን። ድሌት ዓርከይ ኣይኣቱን ይፀኒሑ መስለኒ። ኖ ኖ ኖ፣ 58,350 በፂሓ ኣላ። ወሲኻ ምሽ? ወሲኻ ምሽ? 58,350። Yeah, thank you. ናበይ ሽዑ? Thank you, thank you, thank you። ናይ ብሓቂ የቐንየለይ። በቃ እሞ ናባኻ ኣኪል፣ መሽሙ ፍልፍል ቁሩብ እንታይ ይበሃል ኣቢላትኒ ኣላ፣ ከብል ይብል ኣሎ። ኦኬ፣ ግርም። የላ፣ እቶም ናተይ ኣብዚኣ፣ እቶም ናተይ ብሽም ጆርጆ 100 ኢሉ ኣሎ። ኦኬ፣ እቶም ናተይ ቲፎዞ ዝኾንኩም ወይ ድማ እቶም ናተይ እታ ሞይታ ዘላ ቻነልና፣ ዝሞተት ቻነል ኣላ፣ ናይታ ዝሞተት ቻነል ኣባላት ዝኾንኩም ኣብዚኣ ሕጂ ናይ እንታይ በሃል? መስርሒ ዳስ። ጀምር ጀምር ኣኪለ፣ ጀምር ጎስጓስ። መስርሒ ዳስ ናይዛ ሓዳስ ዝኸፍታ ዘለኹ ቻነል ያ፣ ኩላህክን ኣብዚኣ ሕጂ 10 ድዩ 50 ድያ ብዘለኩም ዘየገድስ፣ እቶን ዓንተይ ዘውፃእኩሞ ናይ ኣኪለ ኩሎም ማስቲሽ እዮም። ፍፁም ኣነ ንባዕለይ ማስቲሽ እንደ ግን ከውፅኦም ኣብዚኣ ሰኹሎም ክሰድዮም። ናይ ተስካር ኣሎ። ድምፂ ኣይከፍተና እዩ። ጠፊኤ ስለ ዝቐነኹ እምበር ከዋፅኦም ከዋፅኦም። ዳይ ዳይ ኣርያም ከዓ ብሽም ጎስት ትብል ኣላ። መርሓባ፣ ጥራሕ ኣይትውዮ፣ ብሽም ጎስት ድዩ ዋላ ብሽም ደባስ የትውዮ ጥራሕ ኣብኡ። ክንቅበል ኢና። የላ። ብሽም ደባስ እውን። 58 በፂሓ ኣላ። ብሽም ኣኪለ ትሬንታ። ሊንክ ሊንክ ይብሉ ኣለዉ። ፒፒ። ያ፣ እታ ሊንክ እንታይ ኢና ክንገብራ ወደይ? ተጉድዕዎ ኣለኹ። ነታ ሊንክ ፒን ክትግበር ነይርዋ፣ እዛ 100 ትብል ዘላ ናይ ናጽነት ጎይቶኦም። ኣብ ላዕሊ እኮ ኣላ፣ እቲ ሰብ ዘየብላ ዘሎ ኮይኑ እምበር፣ ኣብታ ላዕሊ እኮ ኣላ። ኣብታ ላዕሊ ኣላ፣ ኣብታ መሽሙላ። ግን ብቐጻሊ እቲ ቅድሚት ክትስደድ ግን ቁሩብ እሳ ኣሸጊራ ኣላ። የላቶም ብሽመይ ተእትዉ፣ 3:50 ኣላ ሞኒ ወንቀሳቐስዋ። ናይ ምንታይ እዩ ኣታ እዛ ናይ ምንታይ እዩ ኣብ ውሽጢ ኣላ ካምቡቦ። ግደፎ እሱ፣ ግደፎ ግደፎ ኣኪለ ሓወይ፣ ካብ ግዜኻ እዩ፣ ግደፍ ኣይትመልሰሉ። ንኣኪለ ሲ ገለ ነዞም ንቱርኩ እኳ ደስርሕሎም ፀጉሮም ኣንታ ስለ ዓይኒ ብርኪ። ብሽም ኤሪ ላቭ 200 ብለካ። ብሽም ኩላኹም 200። እዚኣ ሕጂ ኣብ ናተይ ስለ ዝኾነት ብሽም እያ። ኣብ ናተይ እያ፣ ናይ ኣኪለ። ግዜና። እዚኣ ዓመት እያ። ንኺድ ብስም ኣኪለ፣ የላ ዳይ። የላ ብስም ኣኪለ፣ ፎርሳ ፎርሳ። 50 ፓውንድ ሰዲድ ኣለኹ። ተስፋ ኣለም ሊጃም፣ ታንክ ዩ። ወሰኽ ወሰኽ ወሰኽ። ካልእ ኣበይ ኣለኻ? ኣንብቦም የለኹን። ብሽም ኣኪለ 100፣ የላ ንኺድ። እዚኦም ብቻይና ዝፅሕፉ ድማ ቺንቻው ብሽም ኣኪለ 100 ኢሎም ኣለዉ። ታንክ ዩ። ሹን ሹን ሱን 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 ሱን። 60 ይእትዋ፣ ናይ ኣኪለ 60 ኣብፅሕዋ። ብሽም ኣኪለ 30፣ የላ ፎርሳ። ኣኪለ ትጎይላ ጊዛኻ ኣጉየ። ኣኪለ ናይ መስርሒ ዳስ ኣሎ ናይ ኣኪለ። ብሽም ኣኪለ 50። ዳስ። 60 የትዋ። 60 ታትያ ታትያ። 60 ዳ ስኻ ከዓ ሕጂ። ታቱ። 60 ዳ ጓል እምባ ሕጂ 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 ጓል እምባ እናረኣኽያ። ታንክ ዩ። ብሽም ኣኪለ 100፣ ብሽም ማዕበል ኢና። 50 ናብ ናይ ዝኣቱ ደሓን ኣብ ግዜና እዩ። ዝበዝሕ ካብ ምንታይ እዩ ኣሕዋት? እቲ ሸር ድበልኮስ የብል ኣለዉ። ግዜ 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 ኣኪለ ዓርከይ። መርሓባ። ሎሚ ዝበዝሐ ብመን ኣሎ? ዝበዝሕ ናህና እዩ፣ ናህና እዩ ናይ ኣኪለ ደኣ። ዝበዝሐ ናተይ ትመስል ዘላ። ማዕበል ሪከርድ ሴር ዘሎ መስለኒ። ኣኪለ ግዜኻ ኦቨር ኮይኑ ኣሎ፣ ወዲእና ኣለና። ኦቨር ኮይኑ ኣኪለ፣ ናይ ኣኪለ ሕጂ። ብሽም ኩልኹም 50። ኦኬ። እስከ ክንርኢ ኢና ሕጂ ናይ ኣኪለ እስከ እንታይ ዓይነት ጓል እምባ ከምዛ ናይ ቲክቶክ ኢኺ ጌርክያ መስለኒ፣ ወሊዕኽያ ኣለኺ መሬት። ፍልፍላውያን ኣለኹም ዲኹም? ፍልፍላውያን ኣለኹም ዲኹም? ፍልፍላውያን ጽዋዕ ኣለኹም? ፍልፍላውያን፣ ያላ ያላ ፍልፍላውያን ብሽም ሶሌ 200 ትብላ ኣሎ። ተዳሊኻ ዲኻ ክንበካ ወይ ጽናሕ እሞ ናይ ኣኪለ ክንደይ ወሲኻ ክንርኢ? እዋ፣ ሕጂ ኣብ ናይ ባባ ኣኪለ ኣለና። ተወደስ። 58,350። 50ን ኣላ። ወሲኻ ድያ ወሰኸትን? ኣይወሰኸትን ዘላ ናይ ኣኪደ? እዚኣ እታ ናይ ዓንቶ ኣይቀየረትን። 58,990 በፂሓ ኣላ ኣኪደ። ወሲኾም እዮም። ክንደይ? ወሲኾም። 58,990። ወሲኻ ድያ? ወሲኻ ኣላ እያ። ኦኬ። እንዳ ኮማንደር፣ እዛ ቴሌፎን፣ ኮማንደር፣ እዛ ቴሌፎን ሒዝካያ ኮስ ኢልካ ኣጠዋውቃ ኣይትከታተልን ኣለኻ። 59። ኣብዚ ናይ ኣፍሪቃ ግዲ ኮይኑስ ኣፕዴት ዘይገብር ኣብኡ ኮፍ ኢሉ ጸንሐካ ያቢ። ሪፍሬሽ ግበር፣ ሪፍሬሽ ወላ ሪፍሬሽ ተገበርኮስ ዘይከይድ ይብለካ ኣለኹ ደሪቑ። ካብ ኤሮፓ ስጋብ ናብ ኣፍሪቃ ዝኸይድ ግዜ ወስድ እዩ። ናብ ፍልፍል ንኸይድ፣ ናብ ፍልፍል። ጽናሕ ሕጂ ጽናሕ፣ ምስ 30 ትምላእ እሞ እዛ ካልኢት። ፍልፍል ፎርሳ ናትካ። ሕራይ፣ መጀመርያ ባባ ኣኪለን ማዕበሊኖን ከመይ ትኾኑ? ከምዚ ኢለ ኣብ ጥቓኹም ኮይነ ክዛረብ ምኻለይ ቴንኪው። ብጣዕሚ ዘፈትወኩምን ዘመስግነኩምን እየ። ብዝኾነ ኩልኹም ተኸታተልቲ ኣባላት ፍልፍል ቲቪ፣ ኣብቲ ሓምላይ መሬት ብውሽጣዊ ሓይልታት ምክልኻል ኤርትራ ዝተሃንጸ ኣዝዩ ዘመናዊ ዝኾነ ጽርግያ ልክዕ ኣብኡ ንዛወር ከም ዘለና ሓሲብና እስከ ዓዓቕምና ፈይ ነብል። ከታተለኩም ኣለኹ፣ ዕዘበኩም ኣለኹ፣ ብኣኹም ኣይሓፍርን እየ። ኩሉ ግዜ ሕጉስን ሕቡንን። ንኺድ ደቂ ሪም፣ ንኺድ። ንኺድ። 58,990 በፂሓ ኣላ። ንኺድ። 60 ክትበፅሕ ኣለዋ ፎርሳ። እወ፣ ምክንያቱ ንሕና ዝበዝሐ ክንሃርም ኣለና። ፍልፍላውያን ሳሕል ሜድያ፣ ፍልፍል ቲቪ፣ ንኺድ ንህረም። እዚ ናይ ፍልፍል ድምፂ ሲ ቤተ ክህነት ክንደይ ምጠቐመ ነይሩ? እዋ መራስኪ። በቃ ናብ ክህነት ከይዱ። ከይተሳለመ ዳሕድር ሰብኣይ ምተረኽበ። ካብ ግዜኡ ንብልዓዮ ግደፉ፣ ካብ ግዜኡ ንብልዓዮ ግደፉ፣ ግደፉ። ንኺድ ፍልፍል ቲቪ። ኣብ መላእ ዓለም ትነብር ኤርትራዊ ዜጋ፣ ነዚ ዘሎ ናይ ምትሕግጋዝ መደብ በቲ እስኻ ተዋጽኦ ዘለኻ ዓቕምታት እዩ እቲ ዝበለጸ ዓወት ዝርከብ እሞ፣ ኩሉ ግዜ ውላድካ ምዃነይ ውላድ እዚ ህዝቢ ሕጉስን ኩሩዕን እየ። ስለዚ ነዚ ተዳልዩ ዘሎ መደባት ኣብ ዝሓጸረ ሰዓታት ሃሪምና ነቶም ኣብ ምሕጋዝ ናትና ዝጽበዩ ዘለዉ ኤርትራውያን ኣሕዋት ብሓፈሻ ንሰላም እንዳዘመርና፣ ንሕና ከም ኤርትራውያን መጠን እቲ ክነበርክቶ ዝግብኣና ክነበርክት፣ እቲ ክንገብሮ ዘለና ክንገብር፣ ከምኡ እውን ኣጆኹም ጽባሕ ፈጣሪ ባዕሉ ልዑል ሰላምን ልዑል ፍቕርን ከውርደልና እዩ ብምባል ናብቲ ልዑል ፈጣሪና እውን እንተተማሃሊልና ኩሉ ከምቲ ንደልዮን ንብህጎን ክኸውን እዩ። ብድሕሪኡ ንሕና ከም ኤርትራውያን ናብቲ ዝደለናዮ መደባት ክንከይድ ዘሸግረና የለን። ንኺድ ሰብ ፍልፍል፣ ፍልፍል ቲቪ፣ ብትገብርዎ ምትብባዕ ኩሉ ግዜ ኩሩዕ ብኣኹም። ነዞም ኣብዚ ዘለዉ ዓበይቲ ኣሕዋትና ካብኦም ብዙሕ ጽልዋን ብዙሕ ትምህርትን ንረክብን ልክዕ ኣነ ከም ዝህብ ዘለኹ ገይረ ንዕኡ ክሓስቦ ኣብቲ ናቶም ደረጃ ክበጽሕ ኣይክእልን፣ ግን ዓቕመይ ከበርክት ስለ ዘለኒ ምሳኹም ፍልፍላውያን ኩሉ ግዜ ቅድሚት። ኤርትራዊ ናይ ተግባር እምበር ናይ ዘረባ ኣይኮነን። ስለዚ ብተግባር ኩሉ ግዜ ዕዉታት ኢና። ንኺድ ጥራይ ደቂ ሪም። ከምዚ ናይ ሃለቃ የተኸሽከሾም ብዙሕ ኣብ ምስማዕ ኢዶም ኣምዚኣ ኢሎም ከይሰምዑ። ክንደይ በፂሓ እንዳረኣኻ ኣኪል? እዝንን ኢድን ከም ዝዋሳእ ግበሮ። እወ፣ 59 ኣላ፣ 59 ኣላ። ቀልጥፉ፣ 60። ጽናሕ ጽናሕ፣ ጊዙ ከይወደን ኣሎ። ሕጂ ክውዱ ጊዙ። ገና እወ ብዙ እዩ። 60፣ 60 በፂሑ ኣለኩም ኣሎ። ክትውስኽ እያ፣ ኣብ መንገዲ ስለ ዘሎ እዩ እምበር ክውስኽ እዩ። ኣብ መንገዲ ኣሎ፣ መፅእ ኣሎ። ኩሎም ከምዚ ይኹኑ። ኣንተ ወይ እኮ ክተኽርይዎም ደሊኹም ብፍልፍል እንዳፀሓፉ ስቕ ኢልኩም ሓሊፍኩሞ። Thank you. ሪፍሬሽ ግበራ፣ ናይ ሪፍሬሽ ግበረሉ። ያ 60 በፂሓ ኣላ። እዋ። 60,000 በፂሓ ኣላ ዶላር ያ። 60 ኮ ገና 10 ጥራሕ ወሲኻ፣ 58,990 እዩ ተቐቢልዋ። ገና። ሽሕን ክንደይ ወሲኻ ማለት እዩ? ሽሕን ዓሰርተን? ኖ ኖ ኖ፣ 10። እሷ እንድሕር ወሲኻ 10 ጥራሕ። 10 ጥራሕ እያ ትብል። 10 ቅርሺ። ኖ ኖ፣ ሪፍሬሽ ግበራ። ግን ገና ገና ሪፍሬሽ እዩ። ኖ፣ ክንደይ ድያ ፀኒሓ? 58,990 ድያ ፀኒሓ? ክንደይ ኣትያ ትብሉ ኣለኹም ሕጂ? ሕጂ 60 እንድሕር ኢሎም 10 እያ ወሲኻ፣ ግን ገና እያ ፀኒሓ። ኖ ኖ፣ ኣኪለ ሚእትን ሽሕን ዓሰርተን። ኖ ኖ፣ እዎ፣ ሽሕን ዓሰርተን እያ እኮ። 60 እንተኮይና እኮ 58,990 ኢና ፀኒሕና። ስለዚ ሽሕን ዓሰርተን። 1010 ካልኣይ ይኸውን ኣሎ ማለት ድዩ ፍልፍል? 1010 ወሲኻ ኣላ። ኤኒወይስ ኣብዚኣ ተዓዚብናኩም እንዲና እዞም ይውስኽ ኣሎ። ሕጂ እውን ክንቆፅር ኢና፣ ኣሎ ኣይተወደአን። ምክንያቱ ፍልፍላውያን ኣብ ምስዳድ ስለ ዘለዉ እቲ ዝስደድ ክቕፅል እዩ። ኣይትዓምፀና፣ ኣይትዓምፀና። እዚኣ ዓመፅ እያ። ናይ ኣኪለ ከማሲ ሰኢሎም ክመፅእ ናይ ማዕበል እንተላ፣ ናይ ኣኪለ ናይ ማዕበል ክመፅእ እዮም ከማን እሞ እንተላ። ናይ ፍልፍል ወዲና ዲና ክንሰግር? ናይ መን ተሪፍና ኣለና ሕጂ? ናብ ዓወት፣ ዓወት ኣሎ። ሓደ ጎስት ኣሎ ኣብዛ ማእከል ኣሎ። ዓወት ኣሎ። እዚ ማእከል ዘሎ ይፈለጥናዮ ዘለና። ማእከል ዘሎ መን እዩ? ሽሙ መን ይብል ኣሎ? ሽም ይሓዝናያን እምበር። ኣይርእን እዩ። መን ኢኻ? እቲ ሰፊሑ ስለ ዘሎ፣ ብዙሓት ኣቲና ስለ ዘለና እቲ ሽም ኣየርእን እዩ። ኣብ መንጎ ዓወትን ኣብ መንጎ እወ ፍልፍል ሽሙ ዘላ ፍልፍልን ዘለኻ ሲ። ደሓን ዓወት፣ ዓወት ናባኻ ንዓኻ ክንበካ፣ ደሓን እቲ ግዜ ንጠቐመሉ የሕዋት። ዋ መን እዩ ዓወት። ፈጠባም? ፈሪሁ ብድታ። ዋ ዋ ዋ ዋ ዋ፣ ናዕዳ ኮይነ ክፈርህ። ዋ እሞ ተደባ ኣሬና። ኣጆኻ ኣንዳ ክዛረቡ ስለ ዝፀናሕኹም እኮ ድሓር ከምዚ ክሪኦ ደልየስ መርኣይ ከዓ ኣብኒ ፀኒሑ። ንፀንስከ ንፀንስከ የሐጉሰኒ። በዚ መፅእካ ኣለኹ ወዲ ሓወቦይ፣ ኣጆኻ። መርሓባ መርሓባ መርሓባ። እስከ በል ንኸይድ እስከ ፅናሕ ምስ 30 እስከ ትኹን ነቲ ምቁፃር ክትዕመልና ከዓ እሶም ኮፍ ከይኮነልና። ንሕና ደኣ እሞ ናእሽቱ እንዲና እንታ ዓርኪ፣ እዚኦም ደኣ ትሪኦም ኣለኻ ኣብ መንጎ ሓያላት፣ ኣብ መንጎ ሓያላት ኣፈኛታት ፀሚድካ ደኣ ከተግራዕና። ሓደ ክልተ ሰለስተ ናትካ ግዜ ይኸይድ። ሰላም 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 ደቂ ኤረይ ኩልኹም ተኸታተልቲ LHN ኢንተርቴይንመንት። መቸም ኣብዚ ሎሚ ምሸት ሒዝናያ ዘለና መደብ ብጣዕሚ ሕጉሳት ክትኮኑ ተስፋ ይገብር። እዚ መደብ እዚ ድማ በዚ ጥራይ ዘብቅዕ ኣይኮነን። ኩላትና ኢድ ኢድካ ንበል፣ ከምዚ ቦታት ዝብሎ 50 ለሚን ን50 ሰብ እጨንኦም ንሓደ ሰብ ድማ ሰኽሚ እሞ ኢድ ኢድካ ንበል። ኣጆና ኣጆኹም። ነዞም ኣብ እስራኤል ዘለዉ ኣሕዋትና ብዝተኻለና መጠን ብዝዓቕምና ኩላትና ኢድ ኢድካ ነበርክት። ፎርሳ ፎርሳ፣ ካብ ግዜ ደሓን ንሓግዞ። ንኸይድ ንዓወት ንዓወት ንኸይድ። የላ የላ ደቂ ራህላት ንኸይድ ንኸይድ። የላ። ንዓወት ብሽም ዓወት። ንኺድ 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 ንኺድ። የላ ኑ። ብሽም ዓወት ከዓ ሕጂ LHM። ኖ ኖ፣ ሊንክ ብልኩም ኣለዉ፣ ሊንክ እታ ሊንክ ኣብቲ ላዕሊ፣ ኣብቲ ላዕሊ ኣብ ፒን ገይርዋ ኣሎ። እወ ኣብታ ላዕሊ ናይ ኮመንት ላ፣ ኣብታ ላዕሊ ናይ ኮመንት ላ ኣሕዋት፣ እታ ሶሎ ሚድያ ትብል ዘላ ኣብታ ላዕሊ ናይ ኮመንት ኣባላትኩም። ያ። ሄልፕ ሳፖርት ገለ ትብል ዘላ ክሊክ ግበርዋ። ሌሪክ ሜሎዲ መርሓባ፣ ሰላም በሉና ብላ ኣሎ እሞ ሰላም ሜሎዲ፣ ዌልካም። ብሽም ዓወት። ብስም ዓወት የላ ፎርሳ። እንታይ ንዓወት ዳረ ኪብልና ከይዱ ዳ። እዋ እንተ ናባኻ ናባና ገዲፍካያ ዓወት ዓርከይ። ኣቡን መፅያ ከይትኸውን። ብሽም ዓወት ብሽም ዓወት፣ የላ ሸባብ። የላ የላ። እዞም ሰብ ሓዳር እዚኣ እንዳፀገሞም። የላ ንተሓረክ ያ ሸባብ። ኣጆኹም ኣጆኹም፣ ኣለኹ ምሳኹም። ርእስካ ስራሕ ኮይኑ ሙሉእ መዓልቲ ክከታተል ውዒለ ሪኻ፣ ሕጂ ድማ ገዛ ኣትየ ድማ ኮፍ ኣይበልኩን። ብሽም ዓወት ሚእተይ። ነይ ብሽም ዓኪለ እዩ ዝብል ዘሎ። ነይ ብሽም ኩለኹም። ብሽም ኩለኹም እዩ። ብሽም ኩለኹም ያ። ብሽም ዓወት። የላ። ብሽም ናይ ዓወት እስከ ናይ ዓወት መቕሰን። ዓወት። Thank you, thank you, thank you. ከም ንሪኦ ዘለና ይዛረብ የለን እንዲያሞ ዳይ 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 ብሽም ዓወት። ምሳና ክጨፋጨፍ እዩ ውዒሉ ኣብ ስራሕ ብኣ ገይሩ ከዓ ከምዛ ትሪእዎ ዘለኹም ከዓኒ። ተኺሉ ኣቲና ኣብዚኣ። ክዕርፍ እየ ሃይበለ ድርግም ኢልዋ ዘሎ እዛ ጉዳይ። ፎርሳ ደቂ ኤሪ። ኣበጊስካ ደኣ ናበይ እሞ ድሕርሕር ድባል የለን ዓርኪ። ንኺድ። ፎርሳ። ንኺድ ናይ ዓወት። ኣብታ ላዕሊ ላትኩም ኣብታ ሶል ሜዳ ትብል ዘላ እታ ሄልፕ ሳፖርት ትብል ዘለትኩም ኣባላትኩም ደቂ ኤሪ። ብሽም ዓወት 30። ጓልምበያ እዛ ናይ ጊፍቲ ፅቡቅ ጌራ ትሕክማ ናይ ጓልምበያ እታ ሽም ትገብር። እንታይ ደኣ? ዋ እዚኣ እንድያ ፀኒሓ ብውሽጢ ርዱእኒ ክትብል። ወይለ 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 ግናይ። ርዱእኒ ክትብል ተሓቢኣ ፀኒሓ። ዋ ኣነ ዋ እንታይ ርዱእንታ ሕጂ ክትበል ሕጂ ብሽመይ ከመይ ክትመፅእ ሕጂ ገለ ዓይነት ኣንተ ኣምስኩም ኢኹም ድሓን ግን ማ ምሽክላ ያኒ ጀኖሳይድ ጌርኩም ኢኹም። ናይ ዓወት ወዲያ ድያ ዋላ ኣላ? እወ፣ ገይሮም ጸኒሖም ግን እወ። ናይ ዓወት በቃ፣ time is over ናይ ዓወት። ናይ ዓወት ወላ ሓንቲ ይመጸት። ኦኬ፣ 100 ቅርሺ ባ 100 ድያ መጽያ? ወሲኻ ኣላ፣ ወሲኻ ኣላ። ኖ፣ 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 ከባቢ 200 ግደፉዋ፣ ግደፉ። ከባቢ፣ ወሲኻ፣ ኖ፣ ኖ፣ ወሲኻ ኣላ። 300፣ 400 ገለ፣ 400 ገለ፣ ገለ። ጓል እምባ፣ ንሕና ጀመርቲ ኢና፣ ንሕና ጀመርቲ ኢና ኢለኪ እኮ ቀዲመ ኣነ። ኣብ መንጎ ኣተኛታት መን እሞ ክቕበሎ ሕጂ ናባይ ድዩ? መን እዩ? ሕጂ መን እዩ? ኤማ ድዩ? ኤሜላ ጌርና ኣለና፣ ኤማ። ኣነ ተሪፈ መስለኒ። እዚ ሕቡእ ምስጢራዊ ኮይኑ ዘሎ ኣነ ኢና ተሪፍና። እዋ፣ ብሽም፣ ደሓር ከዓ ብሽም ኣለና መስለኩም። 6315 ኢና ዘለና። ብሽም ፍልፍል 200 ይብሎ። ግርም። 6315 ኣሎ። 60 ሽሕን። እንታይ ክጅምር ድየ? ኣፍቂድኩምለይ ዲኹም ክጅምር? ከመይ እዩ? የላ፣ ጀምር። ሕራይ በሉ፣ እስከ ደኣ ትምላ፣ ትምላ፣ እታ ደቂቕሲ ትምላ። 40ን ገለ መለን እንድያ ደላ? ትምላ። 41 ኣላ። 47 ትኹን እሞኒ ክሳብ ሙሉእ 30 ዝኸውን ማለት እዩ። ዳይ። ኩላ ሓደ ዳይ። በሽር ደኣ ከይከውን እዚ ኣብ መንጎና ኣብ መንጎ ፍልፍል እንበሎ? ፎርሳ፣ ሕጂ ካብ ግዜ ኣይትብልዑለይ። ሓንሳብ፣ ሓንሳብ የሕዋት ብምልእኹም ኣብ ዘለኹም ዝፈትወኩም፣ ካብ ብልቢ ዝፈትወኩም ኣሕዋተይ። ኣነ ካብ ኣፍሪቃ እየ፣ ስለ ማርያም። ኣብ ኣፍሪቃ እየ ኣነ። ገለ ግበሩ። ካብ ኣፍሪቃ ኮይነ እዚ ኩሉ ሰዓታት፣ እዚ ኩሉ ሰዓታት ነዞም ኣሕዋተይ ኣብ ኤውሮፓ ናብ ገለን ኮይኖም ዘሎ ምስኦም ኮይነ ዝጨፋጨፍ ዘለኹ ኣፍሪቃ ኮይነ። ዓርኩ። ዋ፣ ያራ ማርያም ተሃብኩም እንዲ ሃገርካ ዳ ጃግነይ። እዋ፣ ስቕ በል ጥራይ፣ ካብ ሕፍረት ዝኸፍእ የለን፣ ስቕ በል። ካብ ሕፍረት ዝኸፍእ የለን። ወዲ ኣቦይ፣ ጆክ ንሓውስካ ግበራ ጥራይ፣ የላ፣ ኑ። የሕዋት፣ ፎርሳ፣ ፎርሳ፣ የሕዋት፣ ከይተሕፍሩና፣ ከይተሕፍሩና፣ እዚ ኩሉ ነዛ ንሞራለይ ክትብሉ እስከ። ካብ ኣፍሪቃ ኮይና ደዋዕዋዕ እናተባሃልና ሲ፣ ነዛ ንሞራልና ክትብሉ እስከ፣ ኣጆኹም። የሐጉስኒ። 200 ኢልካ ሓደ፣ ብሽም ሰብ 200 ኣቲካ ኣሎ። ኣብሽር፣ ኣብሽር፣ ክብረት ሃበለይ፣ ክብረት ሃበለይ እስከ የሕዋት። እስከ ሐጉስኒ እስከ። ብሽመይ እስከ ናዳ ኣይተሕፍሩኒ እስከ ኣብ ቅድሚ እዞም ኣሕዋተይ። ኣብ ኣፍሪቃ ኮይነ ሲ? እወ፣ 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 እወ። ዳይ፣ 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 ዳይ። እንታይ ኣሐጉስኒ እስከ፣ ኣሐጉስኒ እስከ ኣሕዋት፣ ኣሐጉስኒ እስከ። ብኣኹም ኩሉ ግዜ እንደ ኩሩዕ። ፎርሳ እስከ ደቂ ሓላል መሬት፣ ንሃባ፣ ንሃባ ኣሐጉስኒ እስከ። ንኺድ፣ 100 ከዓ ኣብዚኣ ብል ኣሎ፣ ንኺድ። ሃቡኒ እስከ ኣሐጉስኒ፣ ኣብዚኣ ከዓ 100። ኣብሽር፣ ኣብሽር፣ ኣብሽር። ምኽንያቱ ብኣፍሪቃ ስለ ዘለኻ ብለኒ ኣሎ፣ 50። ንኺድ እስከ፣ ኣታ ኣብ ኣፍሪቃ ኮይነ እስከ ኣሐጉስኒ እቱም። ኣብ ኣፍሪቃ ኮይነ ኣሐጉስኒ እስከ። ንሞራለይ ክኸውን እስከ። ኣፍሪካ ተበልካ ግን ሓውሉለይ ትብል ዘለኻ ከይመስሎም፣ ከይስንብዱ። ኖ፣ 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 ንዓይ ኣይኮነን፣ ኣብታ ጎፋንድሚ፣ ንኣብታ ጎፋንድሚ። ነዞም ኣብ እስራኤል ዘለዉ ኣሕዋተይ ጥራይ ሓግዙለይ። ፈሪሐ ጸኒሐ ኣኪለ። ቴሌፎንካ ሃበና ከይብሉኻ። ኖ፣ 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 ሃቡለይ እስከ፣ ሃቡለይ ኣሕዋት እስከ፣ ሓጉስኒ። የሐጉስኒ እስከ ኣሕዋት፣ ኣይተሕፍሩና እስከ ኣሕዋት፣ ሃቡና። ንስም ኩላትኩም፣ thank you። ኩልኩም ሸር በልዎ፣ ደቂ ኤረይ፣ ሸር፣ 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 ቀልጥፉ፣ ሸር በልዎ። ሃብዋ እስከ፣ ሃብዋ እስከ፣ ሃብዋ እስከ። ማይ ድጋም ይደግም ኣላ፣ ኣኪለ። ሃብዋ እስከ ኣሕዋት፣ ሃብዋ እስከ፣ ሃብዋ እስከ ኣሕዋት። 70፣ 70፣ 70 ይብለካ ኣሎ። የሐጉስኒ፣ የሐጉስኒ ኣሕዋት፣ የሐጉስኒ፣ የሐጉስኒ። ኣብ ኣፍሪቃ ኮይና ኢና። እኽእል ኣለኹ ድየ ኣሕዋት? ኣሜን፣ ኣሜን። እኽእል ኣለኹ ድየ? ኣብ ኣፍሪቃ ኮይነ። ከም ናይ ኣፍሪካ እኮ እዮም ሕጂ ሃፋትም። ኣሁን ባይቶ ኣንጎላ፣ ኣንጎላ የለውም። ስማዕ እስኪ፣ ኣብዚ ንዓና ኣታ ኖ፣ ኖ፣ ኣታ እቲ ብድሆ እዩ፣ እቲ ብድሆ እዩ፣ እቲ ብድሆ፣ እቲ ብድሆ እኮ እዩ። እቲ ብድሆ ኣብ ኣፍሪቃ ኮንካ እቲ ምቾት ናይ ቀዳማይ ዓለምን ኮንካ ሓደ ኮይኑ፣ እቶም ኣሕዋት ግደፉ እንዶ። ናትኩም ግደፉ እንዶ፣ ኣይትተሃላለኹም፣ ኣይትሓስዱና ከዓኒ፣ እናሓገዙና ሲ። ግደፉ እንዶ። ፎርሳ የሕዋት፣ ፎርሳ፣ ፎርሳ፣ ፎርሳ የሕዋት። ኣይተሕፍሩና እስኪ የሕዋት፣ ሃብዋ። ኣብሽር፣ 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 ኣብሽር። ኣብሽር። ወዲ ኤ እቲ ግዜ ዋላ ኣለኹ እየ። ኣላ፣ ኣላ፣ ገና ወሰኽ ኣላ። ያላ፣ ኑ። ኣለኹ ዶ? ናብዚ ናይ ኣፍሪካ ጃንግል እየ ዘለኹ፣ ገለ ወስኽ ኣሎ። ወስኹሉ ጥራይ። ኣብቲ ሃቡና እስኪ፣ ስማዕ፣ እንዶ ቁሩብ ውርድ በል እሞ፣ ኣይተሕፍሩና እስኪ፣ ቅድሚ እዞም ኣሕዋትና እስኪ ኣይተሕፍሩና። ዓርኩ፣ ውርድ በል እምበር፣ እታ ሞባይል ካብ መቐምጥ ኣብላ እምበር ክኽበል ኣብኡ ከለኻ። እዋ፣ ኣድላይ እዩ፣ ኣድላይ እዩ። እዋ፣ ግደፍና። ሞባይልካ ሓባይ፣ ሞባይልካ ናይ 2000 ግን ኣፍሪካ ዳና ኣይትበሎ። ሞባይል ስሕባ እያ። ግደፍ እንዳ ኣኪል፣ ግደፍ እንዳ ግደፍ፣ ኣይትጠማመተኒ። ዳይ የላ። እዚ ዋርሳይ ተስፋልደት ትብል ዘለኻ ደጋጊምካ ትጽሕፍ ኣለኻ። ማለት ዩቱብ የብለይን፣ ቲክቶክ እዩ ዘለኒ፣ ሳብስክራይብ ክንገብረላ ይብል ኣሎ እሞ የብለይን እዩ ሓቢቢ። ቴንክ ዩ ግን። ኣብሽር ኣብሽር ኣሕዋት፣ እስኪ ሃቡና እስኪ፣ ሃቡና እስኪ። ሳብስክራይብ ግበረሎም። ጓል እምባ ክትከፍት ኣለካ ሕጂ። እስከ በሉ ይኣኽለና፣ እስከ በሉ ኣፕዴት ክንደይ ኣሎ እስከ ንረአ በሉ። ለውጢ ጌርና ዲና ኣታ? እዚ ኩሉ ኣብ ቲክቶክ ኣኪብክዮ ትሓድር ዘለኺ መንእሰይ ጓል እምባ ርኢኺ ኣለኺ። ነቲ ተንቅሕዮ ትሰርሕዮ ድማ ኩሉ ግዜ ኣብ ዩቱብ ክፀዓን ክኽእል ኣለዎ። እዋ እንድዒ ወደይ። ናይ ስምረትን ሓድነትን፣ ናይ ስምረትን ሓድነትን ስለ ዝኾነ ተገዛኺ። ሪፍሬሽ ክንገብራ። እንሻላ ኣላ ከሪም። ያ። ገና ሪፍሬሽ ኣይኮነትን ዘላ። 60,315 ተርእየና ኣላ ንዓይ። ኣይ ናይ ዓንተ ወይ ኣሳሲ። ናይ ዓንተ ናይ ከምኡ ኣሎ ኣብዚ ከማን 60,310። ኣይቀየረትን ዘላ። ናይ 810 ኣለዉ ኣብዚ። 60,810። ጽቡቅ። በሽር ተዛሪቡ ድዩ? ዘርእሰናይ ከይከውን፣ ድግርማይ ዝኸውን? በሽር ክፍሊ ስለያ እዩ ዘሎ። በሽር ይመስለኒ ኣብ መንጎይን ኣብ መንጎ ፍልፍልን ዘሎ። በሽር ኣይኮነን። ደሓን ብሽም ኣነ መትከል እየ፣ በሽር ኣይኮነን። ኦኬ። ኦኬ ያ። ያ እታ ፅሕፍቲ ስለዘየላ እታ ሰብ ረሲዕዋ። ኦኬ፣ 60,810 ተርእየና ኣላ። ያ ታንክ ዩ። 60,810። 60,000 810። ኖ፣ 960 ኣባይ ኣላ፣ 774 ዶኔሽን ካ። የላ ብስም መትከል። ሽም መትከል። ንዓይ ደኣ እሞ ገጽ የለ ድምፂ የለ፣ ከመይ ገይሮም ንዓይ እንታይ ይገብሩኒ? ገጾም እውን መትከል ባዕላ እታ መትከል እኮ ጥዕምቲ እያ። ስማዕ እስከ መትከል፣ ንሕና ከማነይ ነዚ ገጽ እዚ ክንዛረብ ጸኒሕናሲ ንዓባ። የላ። ንዓባ። እዛ ዝበልካያ ሕጂ ኣቦ ደለዎ በክን ኣቦ ደይብሉ ከብኪ እያ። እስኻ ደኣ ብርኽ ድበለ ቦታ ተትረክብ እኮ ደብሪ ምኾንካ ነርካ ኢኻ። ካብ በዓል ሚካኤል ኣብርሃም ዘይሓይሽ ገጽ ዘለዎ ፍጡር የለን ኣብዚ ዓለም። ትንክፍ ከነብሎ ኣተገደሱልና ብለካ ኣለዉ። ንዓድ ኣጆኻ። የላ ብስም መትከል ሕጂ። ብሽም መትከል ቀጽልዋ። ሓዛ ክንደይ በፂሓ ኣላ? ሰዓት ከዓ ሓዘሉ። ኮማንደር። ናይ ጁባ ኣላ። ኦኬ፣ ብናይ መትከል ሕራይ ሕራይ ትምላእ 34 ትምላእ። 61 በፂሓ ኣላ ግርም ደቂቕ። 34 ትምላእ እሞ። 61 ንብል ኣለዉ። 61 ዶ? በቃ 61 ኣላ። ናይ መትከል ተዛረበላ። መትከል ዓርከይ ናባኻ እያ ነዳዲ ክትባኻ ዘረባ ዘይብሉ። ሓደ ክልተ ሰለስተ፣ go ahead my friend፣ ንኸይድ። የላ። ጓል እምባ ክትዛረበላ እያ ክንዳይ። በዓል ኣርሰናል እየን ሰብ ዝገዝኣ እምበር ተዛረባይ ሰብ ኣይግዛእን። ንሕና በዚኣ ሓንቲ ስራሕ ሒዘ ስለ ዘለኹ እየ ምዛ ንገብራ ዘለና ምትሕሓዝ ዘለዋ። ሶሪ። የላ ደቂ ኤረይ ብሽም መትከል፣ ብሽም መትከል ቁሩብ ስራሕ ስለ ዝሓዘሲ። ኣንታ ገሊኦም ሲ ኣኪለስ ርየኩም ኣለኹ ኣብዚ ናይ ኣምሓሩ ገይሩ ኣለዉ። ከመይ ዳ እዛ ጉዳይ መብርሂ? ብሽም መትከል፣ ብሽም መትከል፣ ብሽም መትከል። እዚ ሳባ ናጽነት ማለት ብሽም መትከል ደቂ ደሓን ብዝኾነ ኣብዚ ከዓ ይፅሕፉልና ኣለዉ። ጓል ምንኪኤለ ሓፍትና እውን 61 61 ኣኺሉ ይብሉና ኣለዉ። ገለ ዓይነት ንኸይድ። እወ ብሽም መትከል ደቂ ኤረይ፣ ብሽም መትከል ስራሕ ስለ ዘሎ ሲ ብሽም መትከል። ፅዒቕዎ ኣሎ በቲ ታሕቲ። ንሕና ከዓ ኣብዚኣ ኣብ ክንድኡ ንዛረብ ኣለና። ሃየ ብስም መትከል። ብስም መትከል ደቂ ኤረይ ኑ የላ። ብስም መትከል ኣብ መትከልካ ደው በል። እንዲያሞ ንኺድ። ብሽም መትከል ንኺድ። ያ እንዲያሞ። ብሽም መትከል። ንኺድ። 62 ኣብፅሕዋ። ሃየ። ፍልፍል እባ በልካ ንስኻ እባ ጀምር ኢኻ። ፍልፍል ከዓ ኣባይ ተዝሕለና ማዕበል እውን ካብቲ ዋዛታትካ ገለፈይ እናበልካ ተዓዘብቲ ጠለብ ጠለብ ዝፍንው ኣለዉ። ካብቲ ኮሜዲ ቃላቱ ይዘርብየልና ዝብሉካ ኣለዉ። ማዕበል ከይተረድእካ ኮሜዲ ኮይንካ እንዲኻ። I am busy እንታይ ኢልካያ? በጃኹም ኣፍሪቃ እዩ ሱስ በጃኹም። ራስ ብራስ እንዲ ኣብዚኣ እዋ ነዚኦም ናህና ደገፍቲ ባቁሩብ መሽሙ እኳ እዩ ፈሎ ሮታ ሒዙ እንደሎ ከይርክበኒ ባ ከይድ ክደፍእ ፍልፍል ሒዙ እንደሎ ካልኣይ ደሎ። ሕቶታት ተንብቡ ኣለኹም ዲኹም? ይቐርብ ኣሎ። ኣማራፂ ኣሎ ድዩ? እቶም ጎፈንድሚ ደይብልና ወይ ከዓ እቲ ጎፈንድሚ ክነእቱ ዘይንኽእል ካብ ኣለዎ። እወ ንሱ ዓንተወይ እውን ኣቢልና ነርና እንዲና፣ ፀገም የብሉን። ሕጂ እውን ኣፕዴት ክንገብሮ እንታይ ኣሎ መስለኩም? እቲ ናይ ብሕጂ ብናይ ጎፋንድሚ ጥራይ እንታይ ይበሃል ኣቢልናያ ዘለና ክንጓየ ስለ ዝነበረና፣ እቲ ቀዳማይ ኣማራፂ ክንዝሕልን ክንድንጉን ስለ ዘይብልና ብውዕዩ እንከሎ ክንጓየ ስለ ዘለና ብጎፋንድሚ ጥራይ ኢና ጀሚርናያ ዘለና። እቲ ካልእ ከዓ ክነብሎ ኢና፣ ክንዘራረብ ኢና። እቲ ካልእ እውን መፍትሕታት ከነናድየሉ ኢና። በብዘለኹሞ ከምቲ ጥዕም ክንገብረልኩም ኢና። ፀገም ዘለዎ ኣይኮነን፣ ንሓስቦ ኣለና፣ ንዘራረብ ኣለና። ኣጆኹም። የላ ብሽም መትከል 50 ብሎ። ብሽም መትከል፣ ብሽም መትከል ዋ ከይዳ እምበር ፅቡቅ ከዱ ኣለዉ ካብ ዝገርመካ። እዋ ብሽም መትከል። ኣብዚኣ ንዑ ነዚ ወዲ ትሓስብ እዚ ንመትከል ሲ ሊንክ ስደድሉ። እቶም ሊንክ ትብሉ ኣለኹም ካብታ ላዕሊ ላትኩም እንድያ። ወፃኢ። ኣይትሰይዎ ኢኹም። ዘኽታሚ። ዋይ ጉድያ፣ ዋይ ወዲ ክፍላይ ግደፍ፣ ወዲ ክፍላይ ግደፍ። 61,000 በፂሓ ኣላ። ንኩላትኩም። 61,455 ያ። እታ ሊንክ ከዓ ኣብታ ናይ ሶል ሜዳ ትብል ዘላ፣ እታ ሄልፕ ሳፖርት ትብል ዘላ ኣብኣላትኩም፣ እታ ኣብ ላዕላትኩም። ሓንቲ እንድያ ኮይና ቆልዓ ኣትያ ዘላ፣ ሓንቲ እያ ኤሪትሪ፣ ሓንቲ ጓል እያ። እዋ እንታይ ናይ ኡጋንዳ ፕሊስ ዝብለና ዘሎ ዳቲ ኡጋንዳ ከ እንታይ እዩ? እንታይ እዩ ኡጋንዳ? ብኸመይ ከነእቱ ብለካ ኣሎ እሱ ድማ። ኣሃ ካብ ኡጋንዳ፣ ኦኬ፣ ካብ ኡጋንዳ ከመይ ጌርካ ድዩ ሓሳብ? እወ እንታይ ደኣ እሞ ንብላ ኢና ኡጋንዳ ፕሊስ እንታይ ደኣ ኮይና ብኸመይ ኢና? ነዳዲ ይብለካ ኣሎ ኣብኡ ኮንካ ሲ ዳይ ይብለካ ኣሎ ነቶም ኣብኡ ዘለዉ እዩ። ኦኬ በቃ ባና ክንደይ ኮይና ትብል ኣላ? 61,455 ኮይና ትብል ኣላ። ቦርሳ ኣሕዋት ናይ መትከል ግዜ ወዲኡ ኣሎ። መትከል 30 ኢሎም ከለዉ። ካልኣ ግዜ ሮቴሽን ንግበረላ ዋላ ከመይ? ኣነ እኳ ከይደ ገድፈኩም እየ። ንኩላኩም እንዳመስገንኩ ክገድፈኩም እየ። ኣብቲ ናይ ፅባሕ ፕሮግራም፣ ኣብቲ ድሕሪ ፅባሕ ንገብሮ ቀፃሊ ከምዚ እንዳገበርና ኣብ ቲክቶክ ኣብ ኩለን ሚድያታት ሸር እንድሕር ገይሩ for sure እርግጠኛ። ቅድሚ ምውፃእኩም ግን ናይ መደብ ተትገብሩ ናይ ፅባሕ ከመይ ክኸውን ዘለዎ ሓበሬታ ተትሕብሩ ፅቡቅ ነይሩ። ንፅባሕ ዳ ኣብ ናይ ማዕበል እዩ፣ ኣብ ናይ ማዕበል እዩ ፅባሕ። እዎ ናይ ማዕበል እንዲ ግን ሰዓት ክንደይ ጥዕሞ ኩለንተን ሚድያታት ድማ ክዳለዋ ኣለወን ማለት እዩ። ክንፀሓፍ ኢና ድሓን ኣብ ክስታይ። ፀገም የለን፣ ፋዱስ ኢና ንሕና። ኣብ ክንደይ ባኹም? ፋዱስ ማለት? ሰዓት ክንደይ ማለት እዩ? ሰዓት 6 ከባቢ ማለት እዩ በዚ ናይ ኤውሮጳ። ኖ፣ ብበርሊን ታይም እምበር ኣዮ ማዕበል፣ ናይ በርሊን ታይም ክንደይ? ሕጂ 3 ሰዓት፣ ሰዓት 3:14 እንዲ ዘሎ ናይ ምሸት ኣባና። So ቅድሚ 3 ሰዓት ድሕሪት ተመሊስካ ኣብዚ ዘለኹም ዓዲ ማለት እዩ። 3 ሰዓት ድሕሪት። ብናይ ኣውሮፓስ almost 7፣ ሰዓት 7 ወይ 8ን ብናይ ጀርመን። ፅንሓ ናይ ጀርመን ክነግረኩም እሞ። እዎ ብናይ በርሊን ታይም ራእዮ እሞኒ። ሕጂ ፋዱስን ርብዕን ኣሎ። ሕጂ ፋዱስን ርብዕን ኣሎ ብናይ ጀርመን በርሊን ታይም። በርሊን ታይም። ናይ ጀርመን ፋዱስ እንዲ ዘሎ ብናይ ጀርመን 7ን ልክዕ ሰዓት 7። 7 PM ያ። 7። ኤሮጳ ኩላ ሓደ። ከምኡ ንግበር እሞ ንእግሪ መገደይ ከይወፃና ከለና ኩላትኩም ኤርትራውያን ኣሕዋተይ እታ ኣብዚ ደይመፁ ወረዲ ቆሪፆመን ኩልና ፀኒሖም ኣለውና ኣሃዱ ኣብዚ ክዝረብ ፀኒሐ ገለገለ ሲ ቆሪፆም ኮት ዝገበርዎ ኣለዉ፣ ተረዲኦኹምኒ? ስለዚ ኣብዚ ዘለናዮ ብዙሓት ሚድያታት ስለ ዘለና ኣብዚ ንዕኡ ፋየር ባክ ክንገብሮ ኣለና። ነቲ ንእሽተይ ቆሪፆም ሜና ተዛረብኩሞ ዲኹም ዋላ ኣብዚ ኣቲና ከለና ኣዘ ጆክሪ ዋላ ገለመለ ነተን ሜይን ሜይን ወሲዶም ደብልወን ኣለዉ እሞ ንጎስጉሰሉ። ኣብዚ ደይመፁ ኤርትራውያን ኣሕዋትና ሚድያ ዘለዎም ኣለዎም። እሶም ክመፁ ፅባሕ ድዩ ድሕሪ ፅባሕ ድዩ ዋላ ኣብቲ ናታቶም ተደይ መፅኦም ግን ኣብቲ ሰዓታት ነንበይኑ ስለ ዝኾነ ኣብቲ ናታቶም ክጉስጉስሉ ንላቦ። እዚ ክቕፅል ኣለዎ ኤርትራውያን ኣሕዋተይ። ኣብዚኣ ኣራኺባትና ዳሎ ምሸት ኩላትና ዳርጋ መብዛሕትና ብገፅ ሕጂ ተራኢና ክንኮን ንኽእል ኢና፣ ግን ንፈልጦ ፀላኢ ስለ ዘሎ እዩ። ረዲኦኹም ንፈልጦ ፀላኢ ናይ ሓባር ፀላኢ ኣለና፣ ናይ ኤርትራዊ ከጥቅዕ ዝፍትን ፀላኢ ኣለና እሞ ናብኡ ሞር ነድህብ። ሎም መዓልቲ ናይ ብሓቂ ታሪክ ኢኹም ሰሪሕኩም and thank you very much ዝሓበርኩምኒ ኣብዚኣ ብምስታፈይ ብጣዕሚ እየ ነመስግነኩም። ንኩላትኩም ኣብዚኣ ዘለኹም ካባይ ንላዕሊ ዝሰራሕኹም ልዕለይኹም የኽብረኩም እየ። ስለዚ ብኸም መንፅር እንተረኣናዮ ይሓይሽ። ንህዝቢ ከዓ ኣብዚ ኣጋጣሚ ዝኾነ ኤርትራዊ ሚድያ ክስቶ ምስ ክስቶ ከምዚ ኮይኖም ገዲፍና ኣብዚኣ ዝኾነ ኤርትራዊ ባእሲ ዘለዎ የለን። ሕጂ ከይትድገም ንድሕሪ ሕጂ እውን ንፀላእቲ ዕድል ንምሃብ ከይፍጠር ዝኾነ ኤርትራዊ ሚድያ ዝተባእሰ የለን as far as I know ማለት እዩ። ስለዚ ኩለን ኤርትራዊ ሚድያታት ኣነ ደስ ብለና ሓቂ ሓይሽ ኣንቶይ ድራር ፅቡቅ ተዛረባ ነይሩ። ኣብተን ጀመርቲ ኣሕዋትና ኣብቶም ክዓብዩ ንደልዮም ንኣብነት ናይ ኣኪለ ምሻላ ተዓፅያቶላ hopefully ፅባሕ ተትኽፈት ነይራ ኣብ ናይ ኣኪል ዓዲምናዮ ኣለና ኣብዚ ናህና I wish ኣብታ ናይ ኣኪለ እውን ተንገብራ ፅባሕ ተደይ ኮይና ኣብታ ድሕሪኣ እውን እታ ሊንክ ተኸፊታ ኣላ ማዕበል እታ ቻነል ኣውፅኤ ኣለኹ ቅድሚ ትማሊ ገና ጀመርኩላን እስፋይን ቀስ ኢላ ክጅምረላ እየ ድሓር ሸር ክንገብራ ኢና ፀገም የለን። ፅባሕ እሞ ሸር ክመፅእ እንዲ ኣኪለ ባና ኩላትኩም ካብዚ ፅባሕ ክትመፁ እንዲኹም ነታ ሊንክ ናይ ኣኪለ ክንሕብረኩም ኢና። ድሕሪኡ ሳልሳይ መዓልቲ እቲ ናይ ኣኪለ ምክንያቱ ስታ ዕላማ 200 ገለን ሽሕ ስለ ዝኾነት ኣብዚ 10 እንድሕር ትሕዝ ተኮይና እታ ፕላትፎርም እዞም ኣብዚ ዘለና ደይኮና እቶም ዘይመፁ ከዓ ነዚ ጆይን ክትገብርዎ ይላቦ። ኣብ ቲክቶክ ዘለኹም ከዓ ጓል እምባ ከዓ ኣብ ቲክቶክ ወሲድኩም ከዓ ምስቶም ኦርጋናይዝ ዝገበሩ ነዚ እንዳተሓባበርኩም ክትሰርሑ ክንጉስጉሰሉ ይላቦ። This is it because ሓቢርና እንተሰሪሕና እንታይ ዓይነት ታሪክ ከም ዝስራሕ 60 ገለን ሽሕ ቀሊል ነገር ኣይኮነን። እንታይ ከም ዝስራሕ ገና እሞ ስለዚ ፅቡቅ ስራሕ እዩ። ሓደራ ሓደራ ክብለኩም ደሊ ግን ንእሽተይ ቃል ነቲ ፅቡቅ ከተፍርሶ ስለትኽእል ኣብዚ ናይ ከምዚ ዓይነት ናይ ገንዘብ ምውፃእ ድዩ ናይ ካልእ ድዩ ክንብል ከለና ዝኾነ ደው ኢልኩም ትዛረቡ እቲ ንዛረቦ ንእሽተይ ከዕኑ ስለ ዝኽእል ኦረዲ እቲ ሓሳብ እንድሕር ተሒዝኩሞ ናብቲ ሓሳብ ፎከስ ጌርና ናብ እታ ተደልያ ጥራሕ ፎከስ ተገበርና ይሓይሽ። እቲ ካልእ መዓልቲ እቲ ካልእ ንካልእ መዓልቲ ንግደፎ እሞ ሶሪ ኤርትራውያን ኣሕዋተይ I'm very happy ናይ ብሓቂ እየ ተሓጒሰ። የቐንየልና። እንድሕር ኣብዚ ዘይተሳተፍኩም እንተሃለኹም ከዓ ተሳተፎ ይላቦ። ንኩሎም ኣብዚ ደምሰዩ ብጣዕሚ እየ ደመስግነኩም። ኣብ መንጎኹም ብምርካበይ ብጣዕሚ እየ ደመስግነኩም። ኤነን መጀመርያ ድረኣኹም ከዓ nice to see you guys። በቃ የቐንየለይ። ብሩክ ለይቲ ግበረልና። ወሲ ፅባሕ ንሶሎ ወይ ከዓ ኣማን ወይ ፀሓፉለይ እሞ እታ ቴሌፎን እዛ ናይ ፕራይቬት ቴሌፎን ናተይ ክህበኩም እየ። እታ ናይ ሚድያ ገዲፈ እታ መን ይደውለይ ነይሩ ብቐዳይ ካብ ኡጋንዳ ኮማንደር ደንደን ኢኻ ደዊልካለይ። ባዕለይ ባዕለይ ማለት እወ ሓቂ ሓሽ ሕጂ ድምፅኻ እዩ እምበር ሕጂ ዝብለካ ዘለኹ። ስለዚ እታ ፕራይቬት ናተይ ንዓ የእትዋ እሞ ንስኻ ፅባሕ ትመርሖ ፅባሕ ንደፎ ሞር ንደፎ ድሕሪ ፅባሕ ግን ደስ ዝብለኒ እታ ናይ ኣኪል እተን ንገብራ ደስ ምበለኒ። ተማም። ምክንያቱ ነታ ቻናል ዘለና ኣብታ ናይ ኣኪል እተን ንገብራ ደስ ምበለኒ ፍቃድኩም እንተኮይኑ ማለት እዩ። ኖ ኖ ወላ ኧረ ፍቃድ ዘሎ ይኮነ ግቡእ እዩ። ወላ ሓንቲ ፀገም የብሉን። ፅቡቅ። መምህር ኣብዚኣ ኣብታ ናተይ ፀገም የለን። ኣብተን ካልኦት እንዳ ኤማ ፍዓበት ድዩ ወላ ናይ ካልኦት ድዩ ኬድና ክንገብሮ ንኽእል ኢና። ኣብቲ ናተይ ብዙሕ ፀገም የለን። በብቑ ቀስ ኢልና ካልእ መዓልቲ ሰጠ ምስ ገበርክዎ ክንገብሮ ንኽእል ኢና። ፀገም የለን። ችግር የለን። ድሓር ሮቴት ንገብራ ናብ ፍዓበት ድያ ናብ ኤማ ድያ ናብ ካልእ ሮቴት ንገብራ እሞ and then እዚኣ ጥራሕ ደስምረላ ዘለኹ ንርዱእ ምኽንያት እየ። ኣብዚ ዘይመፁ 10 ትሕዝቶ ኮይና ንዓና ክቕይሩና ክእሉ እዮም። ኣብቲ ሳልሳይ ክፋል ቀንሕና ክንኣትዎ ንኽእል ኢና። ሽግር የለን። ስለዚ ኣዋሃድዎ እሞ እቶም ዘይመፁ ኣሕዋትና ሰሓብዎም። ደቂ ኣንስትዮ እውን ኣለዋ። ጓል እምባ በይና እያ ነይራ። ኣነ ሰሰሪቀ ይሪኣ ነይረ ግን በይና ኮይና ከዓ ተቕንኣና ኣላ ንኽእል። ትሪኣ እንዲኻ ኣላ ብርሃን እንድያ ወሊዓትሉ ነዚ ገዛ። እዎ እሞ ወስኹልና፣ ሓራሙሲ ወስኹልና፣ ፅቡቅ እዩ። ኣለዋ ደይ ምናልባት ደይፈለጣ ክኾና ክእላ እየን። በዓል ዳህላ ገለመለ ኣለዋ ብዙሓት ዝነጥፋ። እወ ንዳህላ ኮይና ሓብርዋ፣ ካልኦት እውን ኣለዋ። ሓንቲ ኣብ ካምፓላ ኣላትኩም ሽኮሪና ቆልዓ ጓል ከረና ዓው ሰሓብዋ። ሕጂ ፅቡቅ እዩ ተረዲኦም። እቲ ዕላማ ሲ ክህረም ተደልዩ እንተኮይኑ ጣዕጣዕ ነብላ እሞ የቐንየለይ። Thank you very much። ፅባሕ የራኽበና። Thank you። ኣነ እውን ዶክተር ሽም ኩልኹም እዩ ትብለኩም ኣሎ። Thank you። ሰሰናዩ ብሩክ ለይቲ፣ ኣብ ዓወት ኣራኽበና። ነቶም ጉበጥ ዝበሉ ንጎኒ ግደፍ እንዳበልካ ንቅድሚት እታ ጎል ከም ትውቃዕ ድማ 100 ካብ 100 ርግፀኛ። ዘለኣለማዊ ክብርን ዝኽርን ንሰማእታትና፣ ወትሩን ዓወት ንሓፋሽ። Thank you guys፣ ብሩክ ለይቲ። ኣብሽር ኣብሽር፣ ዓወት ንሓፋሽ ኣኪለ። ዓወት ንሓፋሽ። በቃ። ኣነ እንተላይ ክወፅእ ኣለ ድዩ ዘሎ ወላ? ኣሎ። ባዕሉ ብገዛእ ቅልጽሙ እዩ ዘውዲ ደፊኡ ዝርከብ ዘሎ። እግዚኣብሔር ከኣ ባሪኹሉ እዩ እሞ ነዛ ዘውዲ እዚኣ ዝትንክያ ወይሉ።